ሰላም ሰላም፣ ገዛና ካብ ላዕሊ ክሳብ ታሕቲ ከመይ ውዒልኩም፣ ከመይ ሓዲርኩም፣ ከመይ ኣምሲኹም? ሰላም ንዓኻትኩም ይኹን። ናይ ሎሚ ፕሮግራምና ከምዚ ትርእይዎ ሪምና ጽሒፍዎ ዘሎ ስፔሻል ፕሮግራም ኢልዎ ኣሎ። ብመጀመርያ ግን ወዲ ጣባ ሓውና ካብ ብዙሕ ሰንበታት ሚስ ጌርናዮ ኢና። ብደሓን ስለ ዝመጸ፣ If you write anything on your computer, you need to get Grammarly. እዩ ማለት እዩ። ናይ ሎም መዓልቲ ያው ከምቲ ተባሃለ ስፔሻል ክኸውን እዩ። ስፔሻል ዝገብሮ ከዓ እንታይ እዩ? ኣብዚ ክልተ ሰሙን ዝሓለፈ ግዜ ኣብ ጎረቤት ዓዲ ዘሎ ኩነታት ንመጀመርያ ሓደ ሰዓት ዝኣክል ብሰፊሑ ገለጻ ክገብረልና እዩ። ኣብ ዙሩምናን ኣብ ፌስቡክን ተዳምፁና ዘለኹም ኩልኻትኩም ከዓኒ እንኳዕ ደሓን መጻኹም እንዳበልኩ ንወዲ ጣባ ከሕልፈኩም እየ። ድሕሪኡ ሕቶ ክንገብር ኢና። ሕቶ ኣነ መጀመርያ ወይ ከዓ ንስኻትኩም መጀመርያ ከፍልጠኩም እየ። ከምኡ ጌርና በቃ እቲ ፕሮግራም ከም ልማዱ ጽቡቕን ጥርንፍን ዝበለ ሓሳባት ከነተሓላልፍ ኢና ማለት እዩ። ቴንክ ዩ ወዲ ጣባ ሓወይ፣ ማይክ ንዓኻ። የቐንየለይ ሰላም። ሕጂ በታ ኦሪጂናል ስም ክመጽእ ኣይተደናገርኩን። ዕላል ኣንተወይ እትው ኢለ ሰምዕ ነይረ፣ እትው ውፅእ እንዳበልኩ፣ እዚኣ ናይ እስራኤል በጦሎኒ እያ ብሒታቶ ውዒላ ዝሩም። ብዝኾነ ግን ጽቡቕ ዕላል እዩ ነይሩ። ድሕሪ ነዊሕ ግዜ ኢና ከዓ ተራኺብና። ቁሩብ ኣብ መንጎ ገለ ገለ ፕራይቬት ተኣሽሙ ነይሩ፣ ንዕኡ ተኣሽሙ ክንገብር ኢልናስ፣ ኤንወይ፣ ምስ ሰናይ ናፍቖት እዩ ናይ ነዊሕ ግዜ ምፍልላይ ነይሩ። ሶ፣ ከመይ ኣለኹም ኩልኹም ናይ ፌስቡክ ተኸታተልቲ፣ ከምኡ ብፍላይ ናይ ፓልቶክ ናይ ሩምና፣ ካብ ሕጂ ንኔው ጀሚርና ማለት እዩ። በቲ ዝተተሓዘልና ፕሮግራም ብቐጻሊ ሰሙናዊ ፕሮግራም ክህልወና እዩ። እንታይ ንብሉ ናይ ጽባሕ ሰብ ይበለና። ብቐጻሊ ክንከይድ ኢና። ኣብዚ እዋን እዚ ማለት ሲ ብዙሕ እኳ ካብ ናተይ፣ ካባኻትኩም ዝተፈለየ ተኣሽሙ የብለይን፣ ግን ልዕሊ ኩሉ ሕጂ ኩነታት ናይ ኣብ ሃገርና ዘሎ ኩነታት ኩሉ ጎስየ ክሓልፍ እየ። ምክንያቱ ብዙሕ ትንተና ዘድሊ ኣይኮነን። ስለምንታይ ኣብ ዝሓሸ ኩነታት ስለ ዘለና፣ ንዝሓሸ ኩነታት ከዓኒ ብዙሕ መግለጺ ዘድሊ ኣይኮነን። ሰብ ባዕሉ ዝከታተሎን ዝሪኦን ዘሎ ሓቅታት ስለ ዝኾነ ማለት እዩ። ብፍላይ እዞም ብዙሕ ግዜ ከሰክፉና ዝጸንሑ፣ ኣብ ልዕሌና ክካየዱ ዝጸንሑ ብምሉኡ ሎሚ ብዝያዳ ከምቲ ንከታተሎ ዘለና እቲ ሓቂ በሪሁ፣ እቲ ጌጋ ኣበይ ከም ዘሎን ወይ እቲ በደል ኣብ ልዕሊ መን፣ ብመን ይፍጸም ከም ዝነበረን ብጋህዲ ዝተጋለጸሉ ግዜ እዩ። ዳርጋ ብምሉኡ እቲ ብደገን ኣብ ውሽጥን ዘሎ ህዝቢ ኤርትራ ድማ ጸላእቱ ብግቡእ ኣለልዩ ጥራይ ዘይኮነስ፣ ካብቲ ክከላኸለሉ ዝጸንሐ ናይ ምክልኻል መስርሕ ወጺኡ ናብ ናይ ምጥቃዕ ኩነታት ስለ ዝተሰጋገረ፣ ነዚ ኣብ ከምኡ ዘሎ ህዝቢ ድማ ዮሃና ጥራይ ኢልካ ኢኻ ትሓልፍ። ምክንያቱ ሳላ ከምኡ ዝገበረ፣ ሳላ ስኒ ነኺሱ ዝተቓለሰን ዝመከተን ሎሚ ህዝቢ ኤርትራ ጸላእቱ መእተውን መውጽእን ስኢኖም ኣብ ራዕዲ ይርከቡ ኣለዉ ማለት እዩ። ስለዚ ንከምዚ ዓይነት ህዝቢ ብጀካ ዮሃና ካልእ ክትብሎ ትኽእል ነገር የለን። ኣብታ ቀዳመይቲ እዋናዊ ኩነታት ግን፣ ካብ ኣብ ቀረባ እዋን ማለት ኣብዘን ሓፀርቲ ናይ 24 ሰዓታት ዝረኸብክዎ ሓበሬታ ኣሎ ካብ ውሽጢ ኢትዮጵያ። ስርዓት ወያነ እቲ ንብሎ ዝነበርና ዋላ ብኩሉ ምሁራት ናይ ኢትዮጵያ ይኹኑ ኣብቲ ከባቢ ዘለዉ ናይ ፖለቲካ ተንተንቲ ከምዚ ዓይነት ስርዓት ኣብ ዝተናውሐ ግዜ ነንሕድሕዱ እንዳተባልዐ ክጠፍእ ምዃኑ ርኡይ እዩ። እዚ ከዓ ካብ ታሪኽ እንመሃሮን እንሪኦን ነገር እዩ። ከም ኩሎም እቶም ኣብ ናይ ስልጣን ምብዕላግን ኣብ ኮራፕሽንን ኣብ ዝተፈላለየ ናይ ስርቂ ተግባራት ተዋፊሩ ዝፀንሐ መንግስቲ ኣብ መጨረሻ ንባዕሉ ክበላላዕ ናይ ግድን እዩ። እቲ ዓቢ ዓሳ ነቲ ንእሽተይ፣ እቲ ንእሽተይ ከዓ ካብቲ ዓቢ ዓሳ ክሃድም፣ ተሪኦታት ስለ ዝኾነ እቲ ታሪክ እውን ይድገም ስለ ዘሎ፣ ናብ ትማሊ ዘውግሕ፣ ናብ ሎሚ ዘውግሕ ማለት እየ። በዓልቲ ቤቱ ንኣባይ ፀሃየን፣ ካልኦት ላዕለዎት ዓበይቲ ሓለፍቲ ሰበ ስልጣን ናይ ወያነን ኣብ ትሕቲ ማእሰርቲ ወይ ኣብ ቀይዲ ኣትዮም ኣለዉ። እዛ ሳሌም ከበደ ትበሃል በዓልቲ ቤቱ፣ ካልአይቲ በዓልቲ ቤቱ እያ ንኣባይ ፀሃየ በቲ ቅድሚ ሕጂ ተኸሲስዎ ዝነበረ ወይ ዝሕመየሉ ናይ 70 ሚልዮን ዝግመት ናይ ሽኮር ምጥፍፋእ ብኸምኡ ተኸሲሱ ነይሩ ወይ ይሕመ ነይሩ። እዚ ምስኡ ተተሓሓዘ እዩ። ኣብ ናቱ ቤተሰብን ወዱን ዝርከብዎም ካልኦት ዓበይቲ ሰበ ስልጣን ናይ ወያነ ኣብ ትሕቲ ቀይዶም ኣትዮም ኣለዉ። ከምቲ ኩሉ ግዜ እንብሎስ፣ ኣብቲ ውሽጢ እቲ ስርዓት፣ ኣብ ክልተ ሰለስተ ጉሩብ እዮም ተፈልዮም ፀኒሖም። እቲ ሓደ ናይ ትግራይ መንግስቲ ዝበሃል ሓይሊ ኣሎ፣ በቲ ሓደ ወገን እቲ ኣብ ኣዲስ ኣበባ ዘሎ ሓይሊ ኣሎ። እዚኣቶም ነንሕድሕዶም ስልጣን ብላዕለዋይ መንጨበጠ ኣብ ምክርኻር እዮም ፀኒሖም ኣብ ምጉትታት። ሶ እንታይ እዩ ኩሉ ግዜ ነቲ ጋጢምዎም ዘሎ ወጥሪ፣ ቁሩብ መተንፈሲ ክረኽብሉ ድዮም ካልእ፣ ዋላ እውን ሕጂ እቲ ምብልላዕ ይጀመር እምበር እቲ ምብልላዕ ብከምዚ ክውዳእ ዘይኮነስ ኣብ መጨረሻ እቶም ላዕለዎት ናይ ሰበ ስልጣን ነንሕድሕዶም ናይ ምጥፍፋእ ኩነታት ክረአ ምዃኑ ኣብ ቀረባ ክንዕዘቦ ንኽእል ነገር እዩ። ስለዚ እዚኣ ሓዳሽ ሓበሬታ እያ። ስርዓት ወያነ ናበይ ይኸይድ ኣሎ ከዓ ኣፀቢቑ ዘርኢ ስእሊ ኮይኑ እዩ ዝስምዓና። ኣብ ቀረባ እዋን፣ ኣብዘን ቀረባ ሰለስተ ኣርባዕተ መዓልትታት መነመን እዮም እቶም ላዕለዎት ሰበ ስልጣን ናይ መንግስቲ ተኣሲሮም፣ ብምንታይ ምዃኑ ተኣሲሮም፣ ከቶም ኣሰርቲ ስለምንታይ ከተኣሲሮም ኣብዘን ኣርባዕተ ሓሙሽተ መዓልትታት ክንሰምዖን ክንሪኦን ስለ ዝኾንና ብግቡእ ኩልኹም፣ ደቂ ኤረይ ኣብዘ ዘለኹም ቦታ ኮንኩም ከባቢና ኣብ ምንታይ ኩነታት ይኸይድ ኣሎ፣ ብፍላይ ስርዓት ወያነ ኣጋጢምዎ ዘሎ ናይ ስልጣን ቅልውላው፣ በቲ ሓደ ወገን ህዝባዊ ዓመፅ፣ በቲ ሓደ ወገን መዕለቢ ዘይብሉ ምጥፍፋእን ገበናትን ናይ ስርዓት ወያነ ኣብ ምንታይ እዩ ክወድቕ እቲ ስርዓት ብቐረባ ክትከታተልዎን ኣፕ ቱ ዴት ክትኮኑ ይላበወኩም። እዚ ከዓ ካብ ዝተፈላለየ ተኣማኒ ዝኾነ ናይ ዜና ማዕከናት፣ ብዝተፈላለየ መልክዕ ክትከታተልዎ ስለ እትኽእሉ እዚኣ ክብለኩም እደሊ። ካልእ ኣነ ብዙሕ ግዜ ኣብዚ ናይ ኣብ ናትና እየ ክዛረብ ዝደሊ፣ ማለት ሲ ንነዊሕ ግዜ ክንሰምዖ ዝፀናሕና፣ ንኩልና ዘገረመ ጥራይ ዘይኮነ ባዕልና እውን ብኣካል ተሳተፍና። እዚ ናይ ተቃውሞ ደንበ ዝበሃል ኣብ ኤርትራ ንመደናገሪ ክስርሓሉ ዝፀንሐ ኩነታት ኣሎ። እዚ ብኸመይ ኣብ ምንታይ ኩነታት ኣለዉ? በቲ ሓደ መንፅር ህዝቢ ኤርትራ እቲ ናይ መኸተ ወይ ናይ ምክልኻል ናብ ናይ ምጥቃዕ መደብ ተሰጋጊሩ ኢልና ኣለና በቲ ፖለቲካዊ ቋንቋ። እሞ እዞም ሕጂ ትማሊ ከጥቅዑና ዝፀንሑ እሞ ክንከላኸሎም ዝፀናሕና ሓይልታት ከዓ ወይ ሓይልታት ንበሎም ብዘየገድስ ኣብ ምንታይ ኩነታት ኣለዉ? ናበይ ኩነታት ከይኸዱ ኣለዉ? እንታይ እዩ ኣጋጢምዎም ዘሎ ሽግር? እንታይ ከ እዮም ክብሉና ፀኒሖም? እንታይ እዩ ኮይኑ እቲ ሓቂ ክንሪኦ ናይ ግድን ስለ ዝኾነ፣ ኣይ ቲንክ እቲ ወቕቲ ከዓ እቲ ግዜ ዝኣኸለ ይመስለኒ ማለት እዩ። ኣብ ዝሓለፈ እዋናት ብተደጋጋሚ ክንገልፆ ከም ዝፀናሕና ወይ ክንዘራረበሉ ከም ዝፀናሕና፣ እዚ ተቃውሞ ደንበ ዝበሃል ብሽም ኤርትራዊ ሕሱር ኣጀንዳ ተጎልቢቡ ክሽቅጥ ዝፀንሐ ሓይሊ፣ ኣነ ካብ ሎሚ ጀሚረ ኣብ ተኸታታሊ መደባት፣ በቃ ይኣክል ዝብል ፕሮግራም ክገብር ደልየ ኣለኹ። እቲ ይኣክል ዝብል ፕሮግራም ድማ ብዝተፈላለየ መልክዕ ብደረጃ ፕሮግራም ማለት እዩ እንዳተንተና ከነቕርቦ ኢና። እንታይ ማለት እዩ? ኩሉ ግዜ ሓሶት ሲ መለክዕ ኣለዎ፣ ማለት ሓሶት መጠን ኣለዎ። ኣብ ሓደ እዋን ክትገብሮ ትደሊ ነገር ወይ ከዕውተካ ኢልካ ትሓስቦ ነገር፣ ብፍላይ ኣብዚ ናይ ፖለቲካዊ መስርሕ ብተቕርቦም ናይ መታለሊ ዝተመላኽዑ ቃላት እንዳተጠቐምካ ኣብ ውሽጢ ሃገረ ኤርትራ ከምዚ ዓይነት ገበን ይግበር እዩ እንዳበልካ ንማሕበረሰብ ዓለምን ነቲ ብደገ ዝነብር ኤርትራውን ከምኡ እውን ኣብ ውሽጢ ዝነብር መንእሰይ ኤርትራውን እንዳታለልካ ነቲ እስኻ ክትወቕዖ ትደሊ ሕሱር ናይ ፖለቲካ ፕሮፓጋንዳ መሳርሒ ክኾኑኻ ዝኽእሉ መንእሰያትን ካልኦት ዜጋታትን ንምትላል ክትጥቀም ትኽእል ኢኻ ኣብ ተወሰነ ግዜ ማለት እዩ። እዚ ከምቲ ኩሉ ግዜ ዝረኣኹሞ ተቃውሞ ናይ ኤርትራ ከምዚ ሓደ ዝተደረዐ ወይ ኦርጋናይዝድ ዝኾነ ሓይሊ እሞ እዚ ኦርጋናይዝድ ዝኾነ ሓይሊ ድማ ናይ ባዕሉ ፖለቲካዊ ፕሮግራም ዘለዎ፣ ካብቲ ሕጂ ኣብ ኤርትራ ዝመርሕ ዘሎ መንግስቲ ወይ ውድብ ንላዕሊ ዝሓሸ ፖለቲካዊ ዕላማ ሒዙ ወይ ፕሮግራም ሒዙ ነቲ ሃገር ናብ ዝሓሸ ፖለቲካዊ ወይ ቁጠባዊ ናብ ዝኾነ ይኹን ካልእ ሃገራዊ ምዕባለ ግስጋሰ ከብፅሓ ዝኽእል ዓይነት ኣቀራርባ ገይሮም ክቐርቡ ፀኒሖም። ብፍላይ ኩልና ከም ንፈልጦ ኣብተን ብተደጋጋሚ ግዜ ዝሰምዐን ኣዝየን ደሰልቸዋና ክልተ ቃላት ዲሞክራስን ቅዋምን ኣብ ዝብል ሕቶ ተንጠልጢሎም ንመንእሰይን ንዝተፈላለየ ኣካል ሕብረተሰብ ብምድንጋር ነዚ ሕብረተሰብ እዚ ድማ ብዝተፈላለየ መልክዑ ብምውዳብ ብቋንቋ፣ ብሃይማኖት፣ ብዓሌት፣ ብኣውራጃ እንዳወደብካ ነንሕድሕዱ ከም ዝተፋነንን ንናይ ካልኦት ሓይልታት ፖለቲካዊ መዓላ ዝውዕል ስራሕ እዮም ክሰርሑ ፀኒሖም። ብዘይ ቀልዓለም፣ ዋላ ኣብቲ ዝነበርናሉ እዋን ኩሉ ግዜ ከምቲ ኣነ ንድሕሪት ተመሊሰ ክዝክሮ ከለኹ ደጋጊመ ዝዛረቦ ካብዞም ሕጂ ተቃወምቲ ኢና ዝብሉ ሓይልታት ናይ ኤርትራ፣ ሓደ ካብኣቶም፣ ዋላ እውን ብግድምና እንፈልጦም ኣካላት ድሒሮም ዝሰዓቡ ኣካላት ብምልኦም ኣብቲ ንኤርትራ ይሓይሽ ዝብልዎ ፖለቲካ መስርሕ ዘይኮነስ ኣብቲ ንሳልሳይ ኣካል ዘገልግል ወይ ከዓ ብክድምና ተቆፂሮም ወይ ተመዊሎም ነቲ ስርዓት ወያነ ኣብ ልዕሊ ኤርትራ ክገብሮ ዝደሊ ሸፈጥ ንዕኡ ድጋፍ ኮይኖም ክሰርሑ ፀኒሖም እዮም። ብዘይ ቀልዓለም እዚ ጠፊእዎም ማለት ኣይኮነን። ብግልፂ እውን ኣሚኖም ክሰርሕሉ ፀኒሖም። ምክንያቱ ከምዚ ኣቦታትና ዝብልዎ ብድሕረይ ሳዕሪ ትብቆላ በለት ኣድጊ ዝብልዎ ብኸምኡ ዓይነት መልክዕ ፖለቲካዊ ቋንቋ ሒዞም ወይ ንሕና ወይ ሻዕብያ ዝብል ዓይነት ጉጉይ ዝኾነ መገዲ ሒዞም ነዚ መንእሰይ እዝን ነቲ ህዝብን ከታልልዎ ፀኒሖም እዮም። ክሳብ ሕጂ ግን እቲ ናይ ምትላል ፕሮግራም መጠኑ ሓሊፉ ጥራይ ዘይኮነስ፣ መልክዑ ቀይሩ ኣብ ናይ ሕነ ምፍዳይን ካልኦት ናይ ፀርፍን ናይ ተስፋ ምቑራፅን ናይ ቆይቁን ዓይነት ወዲቖም ከዓ ንሪኦም ኣለና። ስለዚ ኣብ ምንታይ እዩ እዚ ናይ መጨረሻ ናይዞም ሰባት እዚኣቶም መዕለቢኦም እዚ ስለ ዝኾነስ ከምኡ ኢልካ ዲኻ ዘለኣለም እንዳሓስኻ ትነብር ማለት ከምኡ እንዳበልካ ዲኻ ነቲ ህዝቢ እንዳዳናገርካ ትነብር? ኣብ ሓደ እዋን፣ መዕለቢ ክህልዎ ኣለዎ፣ ልክዕ ክህልዎ ኣለዎ። እቲ ልክዕ እንድሕር ዘይብሉ ኮይኑ ድማ ንዓኣቶም እውን ኣብ ሓደጋ ከውድቖም ስለ ዝኽእል ነዞም መሲልዎም ተደናጊሮም ኣብ ጎኖም ከሽካዕልሉ ወይ ክዕንድሩ ዝፀንሑ ኣብ ልዕሊ ህዝቢ ኤርትራ መደናገሪ ፕሮፓጋንዳን ካልእ ስራሕትን ክሰርሑ ዝፀንሑ ባእታታት ዓገም ንብለሉ እዋን ወይ እውን፣ ኣብ ማይክ የለኹ እንዴ? ኣብ ማይክ የለኹ እንዴ? ሓደ ኣብ ማይክ ኣለኻ ዲኻ ብደንዲ ኣሎ እሞ? ኣብ ማይክ እንተደይ ኣለኹ ንገሩኒ ወይ ወፅአ እንተኮይነ ማለት እዩ። ሶ ናቱ እዩ እቲ ፕሮግራም ማለት፣ ናቱ እዩ እቲ ፕሮብለም ማለት እዩ። ስለዚ እዚ ሕጂ ኸ ናበይ ዝብል ፕሮግራም ናተይሲ እንታይ እዩ ድገርመኒ ኣነ ኩሉ ግዜ፣ ትኸይድ ትኸይድ እሞ ነቲ ክትከዶ ዝፀናሕካ ጉዕዞስ ክትግምግሞ ናይ ግድን እዩ ማለት፣ ዝኾነ ይኹን ሰብ ከም ሰብ ሰብ ኮንካ ፍጡር ኮንካ ክትሰርሕ ከለኻ ኣብ ሓደ ቦታ፣ ዋላ እውን ኮነ ኢልካ ትገብሮ ጌጋታት ተደኣ ኣሎ ኮይኑስ ከይድካ ከይድካ እንታይ ኣፍሪኻ እንታይ ሰሪሕካ እቶም ዝሓለፉ ዓመታት ግዜያት ክትሰርሖም ዝፀናሕካ፣ ጌጋ ኩኑ ቁንዓት ብዘየገድስ በቲ ናትካ እምነት ክትገብሮም ዝፀናሕካ መገድታት ብምልኦም ክትግምግሞም ናይ ግድን እዩ ማለት ደው ኢልካ ንድሕሪት ክትጥምትን ክትዝክርን ናይ ግድን እዩ። ንሶም ምስ ትዝክርካ ኢኻ መጻኢ ዕላማኻ ወይ ፕሮግራምካ እንደገና ኣጻፊፍካ ናብ ሓድሽ መድረኽ ትመጽእ። ሕጂ ናብ ሓድሽ መድረኽ ኢና ንኣቱ ዘለና። ሕጂ ገለገለ ሰባት ሓድሽ መድረኽ ንኣቱ ኣለና ክንብል ከለናስ እንታይ እዩ እቲ ሓድሽ መድረኽ? እታ ኤርትራ ብኡ ኣላ፣ እቲ ህዝቢ ብኡ ኣሎ፣ እቲ መንግስቲ ብኡ ኣሎ፣ እንታይ እተለወጠ ነገር ኣሎ ኢሎም ብጸቢብ ክርእይዎ ዝደልዩ ሰባት ኣለዉ። ብዝተፈላለየ ሸነኻት፣ ዋላ እውን ካልኦት መማህራን ኣብዚ ገዛ በዓል ሮምለን ካልኦትን፣ ኣብ ዝተፈላለየ ግዜ ክገልጽዎ ዝጸንሑ፣ ከምኡ እውን ብደረጃ መንግስቲ፣ ብመሪሕነት መንግስቲ ኤርትራ ክዝረብን ክግለጽን ዝጸንሐ፣ ኣብ ዝተፈላለየ መንግስቲ ኤርትራ ዘውጾም ሓተታታት ኣለዉ። ነዚኣቶም እንተ ደኣ ምርኩስ ጌርና፣ ሎሚ ሃገርና ካብቲ ምክልኻል ናብ ምጥቃዕ ደረጃ ተሰጋጊራ። እዚ ሓደ ዓይነት ዓብዪ መልእኽቲ ኣለዎ። ካብ ሓደ ንሓደ ህዝቢ ወይ ንሓደ ሃገር ካብዚ ዝነበሮ ኩነታት ወፂኡ ናብ ዝሓሸ መገዲ ወፂኡ ኣሎ ክንብል ከለና፣ ሎሚ ኣብ ዝሓሸ መገዲ ኣለና ማለት እዩ። ኣብ ዝሓሸ መገዲ ኣለና ክንብል ከለና ከዓ ናይ ምግባር ዓቕምና ዓብዪ ኣሎ ማለት እዩ። ናይ ምግባር ዓቕምና እንድሕር ዓብዪ ድማ ብክልተ እግርና ደው ኢልና ቀጻልነትና ኣረጋጊጽና ኣለና ማለት እዩ። ስለዚ ነዚ ትማሊ ክኹለፍ ተሓሲቡ ዝጸንሐ ወይ ዝተደልየ ህዝቢ ነዚ ትማሊ ብዝተፈላለየ መገዲ ኣውዲቕካ ኣምሳይኡ ካልእ ዓይነት ስርዓት ተኺልካ እሞ ነቲ ኣብ ኢትዮጵያ ኣጋጢሙ ዘሎ ፖለቲካዊ ቅልውላው ንዕኡ ከም መሳጎምን መድሓንን ክትወስዶ ኢልካ ክትገብሮ ዝጸናሕካ ፖለቲካዊ ሸርሕታት ብምሉኡ ተሳዒሩስ ሎሚ ህዝቢ ኤርትራ ካብቲ ዓለምን ከባቢኡን ኣብ ርእሲኡ ኣዋጣዊጥዎ ዝነበረ ጸገም ፈንጢሱ ወፂኡ ናብ ዝሓሸ መድረኽ መፂኡ ኣሎ። እዚ ማለት ድማ ዋላ እታ ኢትዮጵያ ትበሃል ሃገር ዋላ እውን እቲ ከባቢና ዘሎ ፖለቲካዊ ቅልውላው ኤርትራ ብትሳተፎ ናይ ፖለቲካ መስርሕ መዕለብታት ንክረክብ ከባቢና ኣብ ዝኣምነሉ ዘሎ እዋን ኣብ ከምዚ ዓይነት ኩነታት ዝበፅሐት ሃገር እንተ ደኣ ትጥምት ኣለኻ ኮንካ ኣብ ከምዚ ዓይነት ኩነታት ዝበፅሐ መንግስቲ ከዓ እንተ ደኣ ኣብ ቅድሜኻ ብክልተ እግሩ ደው ኢሉ መጻኢኡ ኣማዕድዩ እንደገዛ ናብ ካልኣይ መድረኽ ዝስጉም መንግስቲ እንተ ደኣ ርኢኻ ትስኻ ክትገብሮ ዝጸናሕካ ጌጋታት ትስኻ ክትገብሮ ዝጸናሕካ ኣሉታዊ ተግባራት ኣብ ልዕሊ ህዝብን መንግስትን ከዓ ደው ኢልካ ንድሕሪት ተመሊስካ ክትዝክሮን ክትጽብጽቦን ቅኑዕ ደ ክኸይድ ጸኒሐ እንታይ እዩ ጌጋ ኢልካ ክትምርምር ናይ ግድን እዩ። እቶም ውሕዳት በጻብዕቲ ዝቁጸሩ ጥቕመኛታት ገዲፍና ብሓፈሻ እቶም ካልኦት ኣጫፈርትን ኣገልገልትን ንብሎም ብፍላይ ተደናጊሮም ይኹኑ ብኻልእ ብዘመደይ ዘመደይ ብወዲ ዓደይ ብውራጃን ብሃይማኖትን ተጠላቒም ነንሕድሕዶም ከም መርፍእን ፈትልን ተኣሳሲሮም በደል ክፍጽሙ ዝጸንሑ ዜጋታት ብምልኦም ሎሚ ደው ኢሎም ዝሓለፈ ህይወቶም ዝዝክሩሉን ዝገበርዎ ጌጋታት ንባዕሎም ነፍሶም ገብጊቦም ኣብቲ ቅኑዕ ዝኾነ መድረኽ ወይ መስመር ክመጽሉ ዝኽእሉ እዋን ሕጂ። ስለዚ ዝኾነ ይኹን ዜጋ ብዝኾነ ይኹን መለክዒ ኣብ ዝገብሮ ዝጸንሐ ጌጋታት ጌጋ ምዃኑ እንድሕር ኣሚኑ ናብቲ ቅኑዕ ዝኾነ መስመር መጺኡ ኣብ ጎኒ ህዝቡን መንግስቱን ሃገሩን ኮይኑ ነቲ ኣብቲ ሃገር ክግበር ዝግብኦ ፖለቲካዊ መስርሕ ይኹን ቁጠባዊ መስርሕ እጃሙ እንዳበርከተ ካብኡ እታ ሃገር ትጽበዮ ኣበርክቶ እንዳገበረ ንኤርትራውያን እተኾነሉ መንገዲ ከናዲ ናይ ግድን እዩ። ስለዚ እዚ መደብ እዚ ካብ ሎሚ ተናኺፍና ንመጻኢ ግን ኣብ ቀጻሊ ሰንበታት ብዘለና ፕሮግራም ካብ ዝሩም ማለት እዩ እዞም ሰባት እዚኣቶም ክገብርዎ ዝጸንሑ ጉጉይ መደብ ኣብዚ እዋን እዚ መዕለቢ ገይሩ ናብ ዝሓሸ ናይ ንሕናን ኤርትራውያን ምስ ኤርትራውያን ክንላዘበሉ ንኽእል ባዕልና ጸገም ተለና ባዕልና ጸገምና ክንፈትሕ ጸገም ተደይብልና እውን ብሓባር ኮይንና ሃገርና እንዳሃነጽና ብዙሕነትና ሓሊና ነንሕድሕድና ተኸባቢርና መጻኢት ኤርትራ ንኹልና እትኸውን ኤርትራ ክንፈጥር እዩ እቲ ዝለዓለ ካባና ካብ ዝኾነ ይኹን ዜጋ ኤርትራዊ ትጽቢት ዝግበረሉ ማለት እዩ። ስለዚ እቲ መድረኽ ተወዲኡ እዩ። ኣይ ቲንክ ልቢ ተለዎም ዋላ ካብቶም ላዕለዎት ሓለፍቶም ጀሚሮም እቶም ለኣኽቶም እቶም ነዚ ነገራት እዚ ከሳውሩ ዝጸንሑን ክገብሩ ዝጸንሑን ኣካላት ደው ኢሎም ጥምትሉ ግዜ ዝኣኸለ ይመስለኒ። ምኽንያቱ ድሕሪ ሕጂ ተቃውሞ ዝበሃል ኣብ ኤርትራ የለን። የለን ጥራይ ዘይኮነ እቲ ክግበር ዝጸንሐ ተቃውሞ እውን ንዕኡ ሰበብን ሽፋንን ጌርካ ነቲ ሃገር ካብ ክውንነት ናብ ዘይክውንነት ደረጃ ንምውዳቕን ንኻልኦት ኣገልግሎት ወይ ረብሓ ንዝውዕል ዓይነት ፖለቲካዊ መስርሕ ክኽየድ ጸኒሑ። እዚ ኩሉ ብግቡእ ነቒሕሉ እቲ መንእሰይ፣ ብፍላይ እቲ መንእሰይ ብግቡእ ነቒሕሉ ናብ ትኽክለኛ ሃገራዊ መስመሩ ክመጽእ ከም ዘለዎ እየ ክላቦ ዝደሊ። ስለዚ ድሕሪ ሕጂ እቲ ንባዕሉ እዚ ከም ስርዓት ቆይሙ ብኢትዮጵያ ን27 ዓመታት ክገዝእ ዝጸንሐ ስርዓተ ወያነ እውን ንባዕሉ ኣብ ብክልተ እግሩ ብዘይቆመሉ ደረጃ ስለ ዝበጽሐ፣ እዚ ጥራይ ዘይኮነ ናይ ባዕሉ ፖለቲካዊ ሽግር ፈቲሑ ኣብ ኢትዮጵያ ዘሎ ፖለቲካዊ ቁልላል ኣረጋጊኡ ኣብ ኤርትራ ሰላምን ዲሞክራስን ንኸምጽእ ኢልካ ዝሕሰብ ስርዓት እውን ስለ ዘይኮነ፣ ብሙሉእና እዞም ኤርትራውያን ንበሃል ኣብ ጉጉይ ኣተሓሳስባን ኣብ ኣሉታዊ መገድን ዝጸናሕና ካባይ ጀሚርና ብቕኑዕ መገዲ ኣብ ጎኒ ህዝቢ ኤርትራ ደው ኢልና ነቲ ዝገብሮ ነበርና ጌጋታት ከዓ ብቓል ዓሚልና ይቕሬታ ሓቲትና ህዝብናን ሓድነትናን ሉዓላዊነትናን እንሕልወሉ መገዲ ክንገብር እቲ መድረኽ ዝጠልበልና ዘሎ ግዜ እዩ። ስለዚ ኣብ ዝተፈላለየ መድረኻት ኣብ ዝተፈላለየ ቦታታት ብዙሓት ኣዝዮም ንኣሽቱ ገለን ገለ እውን ፍሩያት ኣብቲ ብዙሕነት ኤርትራ ሓደጋ ከምፁ ዝኽእሉ ወይ እውን ኣብ ሓድነት ህዝቢ ኤርትራ ጸገም ክፈጥሩ ዝኽእሉ ኣባህላታት፣ ኣቀራርባታት ወይ መደባት ኩሉ ክንከታተል ጸኒሕና ኢና በብወገንና። ኣብ ዝተፈላለየ መልክዑ እንዳቀያየረ ብናይ ደገ ሓይልታት ዝምወልን ዝድገፍን ዝተፈላለየ ኣንጻር ሃገር ኤርትራን ህዝባን ዝቐንዐ ዓይነት መስርሓት ክንሰምዕ ጸኒሕና ኢና። እዚኣቶም ብምልኦም ንመን እዮም ከገልግሉ እንተኢልና፣ ብዝኾነ ይኹን መለክዒ ክንዲ ፍረ ጣፍ ተኣክል ንህዝብን ሃገረ ኤርትራን ዝጠቅምን ዘገልግልን ዘይኮነስ፣ ብምፍራስ ወይ ብምውዳቕ ሃገረ ኤርትራ፣ ብምብትታን ህዝቢ ኤርትራ ናይ ባዕሎም ፖለቲካዊ መኽሰብ ክኸስቡ ንዝደልዩ ሓይልታት ዘገልግል ስለ ዝኾነ፣ እዚ ብግቡእ ተረዲእና ክንገብሮ ዝግባኣና ነገር ሕጂ ክንገብር ኣለና ማለት እዩ። ስለዚ እቲ ኩነታት ኣብ ከምዚ እዩ ዘሎ። ብዙሕ ግዜ ኣነ ብዙሕ ሰባት ይረክብ እየ። ኣብ ገለገለ እዋናት እውን እዚ ኣዝዮም ንኣሽቱ ዝመስሉ ግን ሃሰይቲ ዝኾኑ፣ ቅድም ቅድም ንዝኾነ ይኹን ሰብ ብደረጃ ብዲስፕሊን ክትሓስቦም እንከለኻ ኣዝዮም ዘሰንብዱኻ፣ ኣዝዮም ዘሰንብዱኻ። ንሓደ ሰብ ወይ ወዲ ሰብ ከም ሰብ ተፈጢሩ ብዛ ዓለም ክነብር ከሎ ንዓቕሚ ኣዳም በፂሑስ ክብሎም ዝግብኦ ወይ ዘይግብኦ ነገራት ፈላልዩ ዝፈልጥ ሰብ ክገብርዎ ዘይግብኦም ሰባት ክንሰምዕ ጸኒሕና ኢና። እዚ ግን ንዝኾነ ይኹን ዝጠቅም ነገር ኣይኮነን። ሓድነት ህዝቢ ምፍትታን ማለት፣ ክብርታት ህዝቢ ምፍትታን ማለት፣ ባህልን ክብርን እምነትን ትውፊትን ናይ ህዝብታት ምፍትታን ማለት ብዝኾነ ይኹን መለክዒ ብዲሞክራሲያዊ ኣገባብ ዝትንተን ኣይኮነን። ቅዋም፣ ፍትሒ፣ ዲሞክራሲ ትደሊ እንተ ደኣ ኮንካ፣ ሓድነትን ሉዓላዊነትን ክብርታትን ናይ ሓንቲ ሃገር እንዳተንከፍካ፣ ኣብታ ሃገር ዝተገብረን ዝተጻሕፈ ታሪኽን እንዳደምሰስካ፣ ምእንቲ እታ ሃገር እተተኸፍለ፣ እተደኽመ፣ እተጻዕረ፣ ብምሉኡ እተኸፍለ መስዋእትነት፣ ዝፈሰሰ ደምን ዝወደቐ ኣዕጽምትን ነዚ ጎሲኻ፣ ዲሞክራስን ፍትሕን ከተምጽእ ማለት ኣብታ ሃገር ብዝኾነ ይኹን መለክዒ ንሰምዓ እውን ዝኹርኩሕ ስለ ዝኾነ፣ እዞም ኣብ ከምዚ ዓይነት ኣሉታዊ ተግባራት ተሳቲፍና ዝጸናሕና ኤርትራውያን እንተኾይንና፣ ዘይኤርትራዊ ስነ ምግባር ስለ ዝኾነ፣ እዚ ዘይኤርትራዊ ስነ ምግባር እዚ ኣሊና፣ ብዲስፕሊን ተሃኒጽና፣ እቲ ክንገብሮ እንደልዮ ወይ እውን እቲ ጎዲልና እንብሎ ብግቡእ ኤርትራዊ ዲስፕሊን ተሃኒጽና ሕቶና ከነቕርብ፣ ግን ልዕሊ ኩሉ እታ ሃገር ትጠልቦ ሓድነት፣ ክብርታት፣ ሉዓላዊነት፣ እዚኦም ብምልኦም ሓሊናን ዓቂብናን ንመጻኢ ትኸውን ኤርትራ፣ ዋላ እውን ከም ሰብ ክትሓስብ ከለኻ፣ ሓደ ዲሞክራስን ፍትሕን እየ ዝደሊ፣ ቅዋም ክገብር እየ፣ ካብዚ መንግስቲ እዚ ዝሓሸ መንግስቲ ክኸውን እየ። ሕጂ ዝሓሸ መንግስቲ ንክትከውን ኢኻ ትቃወም እምበር፣ ካብቲ ዘሎ ዝኸፍአ ኮይንካ ኣብ ልዕሊ ሃገርን ህዝብን እንተ ደኣ ናይ ምብትታን ሓደጋ ተምጽእ ኮይንካ፣ ናትካ ናይ ዲሞክራሲ ሕቶ ኣበይ ኣሎ? ናትካ ናይ ፍትሒ ሕቶስ ኣበይ እዩ መለክዒኡ? ናትካ ቅዋም ጌርካ ኣይጌርካ ከተምጽኦ ትኽእል ለውጥስ መለክዒኡ እንታይ እዩ? እንታይ እዩ እቲ መግለጺ? ስለዚ ኣነ እቲ ዝገርመኒ ነገር፣ ሓድነቱ ዘይዕቅብ ህዝቢ ክነብር ኣይክእልን እዩ ኣብ ዓለም። ኣሽንኳይ ብዝተፈላለየ ኣተሓሳስባ ወይ ኣቃውማ ሕብረተሰብ ዝቖመ ሃገርሲ፣ ብሓደ ቋንቋ፣ ብሓደ ዘርኢ፣ ብሓደ ዓሌት ዝፍለጥ ህዝብታት ከም በዓል ሶማልያ እኳ ኣብ ሓደጋ ወዲቑ ኣሎ። ስለዚ ከምኡ ዓይነት ኣቀራርባ፣ ከምዚ ዓይነት ኣዝዩ ኤርትራዊ ዲስፕሊን ዘይተላበሰ፣ ክብርታት ህዝብን ዝተኸፍለ መስዋእትነትን ጅግንነትን ታሪኽን ናይቲ ህዝቢ ጎሲኻ፣ ንዝኾነ ይኹን ንጸላኢኻ ብዘገልግል መልክዕ ከተቕርቦ ምድላይ እቲ ፖለቲካዊ መስርሕ ንባዕሉ እዚ ኣሉታዊ ባህርያት ከምጽእ ስለ ዝኽእል፣ ኣሉታዊ ባህርያት ጥራይ ዘይኮኑን ካብቲ መድረኽ እውን ከግልለካ ስለ ዝኽእል፣ ከምኡ ኢና ከዓ ክንርኢ ጸኒሕና ብተፈላለየ፣ ብፍላይ ብዝሓለፈ 10 ዓመታት። እዚ ተቃውሞ ዝበሃል ደንበ ባዕሉ ንነብሱ ዝሃርም ተቃውሞ እዩ። ባዕሉ ንነብሱ ዝጭርግፍ ተቃውሞ እዩ። ባዕሉ ንነብሱ ካብቲ ናይ ተቃውሞ ደንበ ኣውፂኡ ኣብ ናይ ኣዝዩ ኣዝዩ ብጣዕሚ ኤክስትሪም ዝኾነ ናይ ጸላኢ ደንበ ዘእተወ ዓቕሚ እዩ እቲ ከካይዶ ዝጸንሐ ፕሮፓጋንዳን መስርሕን ማለት እዩ። ስለዚ ካብ ከምዚ ዓይነት ዘይ ስነ ስርዓታዊ ተግባራት፣ ዘይ ኤርትራዊ ባህልን ስነ ምግባርን ወፂና፣ ንሕና ከም ኤርትራውያን ሎሚ ሃገርና ትጠልቦ ዘላ ብውሕዱ ንሃገርና እንታይ እያ ትጠልብ? ሓድነትና ምዕቃብ፣ ታሪኽና ምዝካር፣ ግደ ጀጋኑናን ግደ ስዋኣትናን ከዓ ብተግባር ምፍጻም እዩ። ካልእ ወላ ሓንቲ ኣይኮነን። ስለዚ እዚ ትጠልብ ሃገር እንድሕር ኮይና፣ ከም ኤርትራ ኤርትራውያን ኮይና ከዓ ክንቅጽል እንድሕር ኮይና፣ ካብዞም ክንገብሮም ዝጸናሕና ኣሉታዊ ተግባራትን ባህርያትን ብድሕረይ ሰዓሪ ኣይትብቆላ ዝዓይነቱ ፖለቲካዊ መስርሕ ወፂና ናብ ሓደ ቁኑዕ ፖለቲካዊ መስመር ክንኣቱ እንኽእለሉ መድረኽ ሕጂ ስለ ዝኾነ፣ እቶም ተጋጊኹም ናይዚ ጉዳይ እዚ ደገፍትን ኣጫፈርትን ኮይንኩም ክትጋገዩ ዝጸናሕኩም መንእሰያት ትኹኑ፣ ማእከላይ ዕድመ ዘለኹም ወይ እውን ኣብ ክሊ ናይ ብሱላት ዕድመ ዘለኹም ዜጋታት ብምሉእኹም ናብቲ ቁኑዕ ዝኾነ መድረኽ ተመሊስኩም ምስቲ ሃገራዊ መድረኽ ተሳቲፍኩም ብግቡእ ኤርትራ ትበሃል ሃገር ብቐጻሊ እትኸደሉ እጃምኩም ከተበርክቱ ኣለኹም። እዚ ክንብል ከለና ሕጂ እታ ሃገር ኣብ ምንታይ ኩነታት ስለ ዘላ ስለ ንፈልጥ ኢና። ተፈቲኑ እዩ፣ ዘይተፋሕረ የለን፣ ዘይተኳዕተ የለን፣ ዘይተገብረ የለን። ከምቲ ኩሉ ግዜ እንገልጸሉ ኣብ ልዕሊ መንግስቲ ኤርትራን ህዝቢ ኤርትራን ዘይተፈተነ ነገር የለን። ስለዚ ዘይተፈተነ ነገር የለን ኢልና ክንሓልፎ እምበር፣ እቲ ዝተፈተነ እንተ ደኣ ዘርዚርናዮ፣ ኣብዚ ዓለም እዚ ካብዘን ሕጂ ፈሪሰን ንብለን ዘለና ሃገራት ንላዕሊ ኣብ ልዕሊ ህዝቢ ኤርትራ በደል ተፈጺሙ እዩ። ኣብ ልዕሊ እዚ መንግስቲ እዚ በደል ተገይሩ እዩ። ግን እዚ መንግስትን እዚ ህዝቢ እዝን ሓድነቱ ዓቂቡ ንጸላእቱ እንዳመከተ ካብ ናይ ምክልኻል መድረኽ ወፂኡ ኣብ ናይ ምጥቃዕ መድረኽ ተሰጋጊሩ እንተ ደኣ ኢልና ኮይና፣ ብድሕር ሕጂ እዚ ትማሊ ነዚ መንግስቲ እዚ ምውዳቕ እንተ ደኣ ዘይከኣል ነይሩ፣ ጽባሕ ነዚ መንግስቲ ምውዳቕ ከዓ ዘይሕሰብ ስለ ዝኾነ፣ ነዘን ክልተ ቃላት እዚኣ ኣገናዚብና ናብቲ ቁኑዕ ፖለቲካዊ ኣተሓሳስባ ክንምለስ እየ ዝላቦ ማለት እዩ። ምክንያቱ ትማሊ ነዚ መንግስቲ እዚ ከነውድቖ እንተ ደኣ ዘይክኢልና፣ ጽባሕ ነዚ መንግስቲ እዚ ከነውድቖ ኢልና ምሕሳብ ከዓ ዘይከኣል እዩ ማለት እዩ። ስለዚ ኣብ መንጎ ብተግባር ኣብ ባይታ ወሪድና ክንገብሮ ዘይከኣልና ነገር ጽባሕ ክንገብሮ ኢና ኢልካ ምሕላም ግን ክልቲኦም ዝተፈላለዩ ነገራት ስለ ዝኾኑ፣ ትማሊ ዘይተኸኣለ እንተ ደኣ ኮይኑ፣ ጽባሕ ከዓ ክሕሰብ ስለ ዘይክእል፣ ነዚአን ክልተ ዓበይቲ ቃላት ተጠቒምና ኣብ ክውንነት ክንመጽእ ከም ዘለና እዩ ሓበሬታይ። ብሓፈሻ እቲ ዓንተወይ ዝነገርኩኹም ኣብ ከባቢና ናይ ኢትዮጵያ ዘሎ ቅልውላው ርኡይ እዩ። ምክንያቱ ኣነ ብሓደ እዋን መፈጸምታ ናይ ስርዓት ወያነ፣ ኣነ ኩሉ ግዜ እቲ በሪሁ ዝረኣየኒ ወያነ ናብ ኤርትራ እዩ ዝሃድም እየ ድብለኩም። ሕጂ እውን እቲ ቃል ደጋጊመ እየ ዝዛረቦ። ከምኡ እዩ ከዓ እቲ ሓቂ። ምክንያቱ ብኩሉ መለክዒ እንተ ደኣ ርኢናዮ ማለት እዩ። ቅድሚ ዝኣገረ ግን እቲ ስርዓት ነንሕድሕዱ እዩ ክባላዕ። እዚ ከም ኩሉ ባህርያት ብፍላይ ኣብ ታሪክ ናይ ኣፍሪቃ ሃገራት ዝረኣናዮ ኣብ ከምዚ ዓይነት ልቁምፅናን ስርቅን ዝተዋፈረ ስርዓት፣ ኣብ ከምዚ ዓይነት ናይ ኮራፕሽን ገበናት ተጠላቀየ ስርዓት ኣብ መጨረሻ ነንሕድሕዱ ከም ዓሳ ክባላዕ ምርኣይ ታሪክ ምድግጋም እንተዘይኮይኑ ዝተረኣየ ስለ ዝኾነ ስርዓት ወያነ እውን እዚ ጀሚርዎ ኣሎ። ስለዚ ጽባሕ ንግሆ ጀነራላት ናይ ወያነ፣ ኮሎኔላት ናይ ወያነ፣ ሚኒስትራት ናይ ወያነ ነንሕድሕዶም በቲ ዝሰረቕዎ ገንዘብን ሃብትን ነንሕድሕዶም ክባልዑ ምዃኖም ርዱእ እዩ። ምክንያቱ መጨረሽትኡ ናይ ሓደ ኮራፕትድ ዝኾነ ብብልሽውና ዝተጨማለቐ ብስርቅን ብፍግርን ዝፍለጥ ስርዓት ኣብ መጨረሻ መዕለቢኡ ንሱ ስለ ዝኾነ እቲ ናይ መጨረሻ መጀመርያ ንሪኦ ኣለና ማለት እዩ። ስለዚ እዛ ናይ ትማሊ ኣብ ውሽጢ 24 ሰዓት ኣብ ኢትዮጵያ ዘሎ ፖለቲካዊ ምዕባለ፣ ሜይቢ በዓልቲ ቤቱ ንኣባይ ፀሃየ ጀሚሩ ኣሎ። ስለምንታይ እዮም ናይ ኣባይ ፀሃየ ዘይኣሰርዎ ግን፣ እቲ መልሲ ኣብ ሰለስተ ኣርባዕተ መዓልቲ ክንረኽቦ ንኸውን። ኣይ ሆፕ ኣባይ ፀሃየ እውን ኣብ ትሕቲ ቀይዲ ክውዕል ወይ ንሱ ብዝኣምኖም ናይ ባዕሉ ሓይሊ ከዓ ኣብ ልዕሊኦም እንታይ ስጉምቲ ክወስድ ከዓ ክንርኢ ኢና። ስለዚ እንታይ እዩ ዘሎ ማለት እዩ? ከምዚ ኣቦታት ዝብልዎ መቐመጫኻ ሓሉ መዓኮርካ ምትሕልላው እዩ። ስለዚ መን ቀደመ፣ እቲ ዝቐደመ ሓይሊ ድማ ኣብቲ ሃገር ናይ ለውጢ ሃዋርያ ኮይኑ ክረአ ይሓስብ ይኸውን። ምናልባት እቲ እሱ ስልጣን ጨቢጡ ወይ ብወታደራዊ ኣስተዳደር ደርግ ዝዓይነቱ ዓይነት ሚሊተሪ ምምሕዳር ኣተኣታትዩ፣ ንተወሰነ ዓመታት ኣብ ኢትዮጵያ ንክመርሕ ከምኡ ተስፋ ዝገብር ሓይሊ ኣሎ። ግን ካብ ዝገርመኩም እቲ ኣብ ኢትዮጵያ ሓደ ብገበን ዘይሕተት መሪሕነት ስርዓት ወያነ የለን። ብገበን ክንብል ከለና ብኮራፕሽን፣ እዚ ቅትለት ንብሎ ፖለቲካዊ ወንጀል ካልእ ኮይኑ፣ ኣብቲ ቁጠባ ሃገር ግን ነፍሲ ወከፍ ኣብ ስልጣን ዘሎ ካብ ናይ ቀበሌ ኣመሓዳሪ ጀሚሩ ክሳብቲ ዝለዓለ ናይ ፖለቲካ ስልጣን ጨቢጡ ኢትዮጵያ ዝንቀሳቐስ መሪሕነት ናይ ወያነ ብገንዘብ ህዝብን ብገንዘብ ድኻታትን ዘይተጨማለቐ ስለ ዘየለ፣ እዚኦም በዚ ከምዚ ተጨማሊቖም ዘለዉ መሪሕነት ናይ ወያነ ከዓ ነንሕድሕዶም ክባልዑ ምርኣይ ምናልባት ኣብ ኢትዮጵያ ልሙድ እዩ። እቲ ስርዓት ናይ ፊውዳላዊ ስርዓት ኣብ ዝነበረሉ እዋን ተራእዩ እዩ፣ ኣብ ስርዓት ደርጊ እውን ተራእዩ እዩ። ሕጂ እውን ታሪክ ይደግም ኣሎ ማለት እዩ። ኣብ ኣፍሪቃ እሞ ከዓ ልሙድ እዩ። ስለዚ ኢትዮጵያ ናብኡ ገጻ ትኸይድ ኣላ። ኣብ መጨረሻ እንታይ ከም ትኸውን ክንርኢ ኢና ብሓባር ማለት እዩ። ስለዚ ንናይ ሎሚ መደብና፣ እቲ ብሓፈሻ መደበይ ንሰንበት እዩ ነይሩ፣ ግን ሰላም ንግሆ ካልእ መደብ ስለ ዘሎ ምስቶም ኢትዮጵያውያን ኣሕዋትና ነዚ ንምሽግሻግ ኢልና ኢና ሎም መዓልቲ ኣብ እዛ ናይ ዓርቢ ጌርና። ግን ብዝኾነ እስኺ ድሓዝኪ ኣጀንዳ እውን እንተሎ ኣብቲ ሕቶን መልስን ኣዚና ከነስፍሖ ስለ ንኽእል ካብ ሕጂ ጀሚርና ናይ 1፣ 2፣ 3 ሰዓታት ዕድል ስለ ዘለና ብሰፊሑ ክንቅጽል ንኽእል ኢና ማለት እየ። ማይክ ንዓኺ ሰላም። ሕራይ ወዲ ጣባ፣ የቐንየልና። ኣነ መጀመርያ፣ ያው ትማሊ ንግሆ ማለት ሲ ሎሚ ንግሆ ስለ እንተኣሽሙ ስለ ተበልና ናይ ብሓቂ ከምቲ ቀደም ዝዘጋጀው ኣይተዘጋጀኹን፣ ግን it's okay። እቲ ሓደ ሓደ ግዜ፣ ሓደ ሓደ ብኣምሓርኛ ክነግረካ ክእል እየ፣ because፣ ካብ ንኣምሓርኛ ጽሒፈስ ናብ ትግርኛ እየ ዝትርጉም ነይረ ቅድም። ሕጂ ግን ከምኡ ዝገብረሉ ሰዓት ኣይነበረንን። እትው ኢለ እየ ነጂ ኣትየ ናይ ኦፊስ ስራሕ ስለ ዝነበረኒ ዶክተር ገለመለ። Anyway፣ ኣነ ብምንታይ ክጅምር ይፈቱ፣ ወዲ ጣባ ሓወይ፣ እዚኣ ዓባይ ዓዲ፣ ጎረቤት ዓዲ ማለት እዩ። እቲ ናይ ህዝባ ቁፅሪ ከዓኒ ካብ 90 ክሳብ 1 ሚልዮን ዝበፅሕ ከሎሲ፣ ሕጂ ሲ፣ እቲ ፕራይም ሚኒስተር፣ እንታይ ኢሉ? ኣነሲ እቲ ድውስኖ ውሳኔስ ኢሉ፣ እቲ ድውስኖ ውሳኔስ ብማስረጃ ከይኮነሲ ብስምዒት ስምዒት እዩ። ከምቲ ሕጂ እቶም ህዝቢ ኣቐዲሞም እሱ በጊዕ እዩ፣ እሱ ሲምቦል እዩ፣ እሱ ድገብሮ ነገር የለን፣ ወሰንቲ ካሊእ እዮም ይብሉ ነይሮም። ሕጂስ ነዚ ሲ ብደንብ ገይሩ ኣርባዕተ ነጥቢ ገይሩ ኣረጋጊጾምሉ። ሕጂ እቲ ናቱ ፖዚሽን እና እቲ ህዝቢ ከዓ ኣቐዲሙ ምፍላጡ ሲ ከመይ ትሪኦ ወዲ ጣባ ሓወይ? ማይክ ንዓኻ። እዋ፣ እዚ ደኣ እሞ እንታይ ድዩ ሰላም መሲሉ ኤኮ ኣሎ። ኦ፣ ክለቀልካ፣ ሶሪ፣ ሶሪ። እዋ። ክስታይ እዩ። እዚ ስርዓት ወያነ ሲ ፍልይ ዝበለ መንግስቲ እዩ። ምናልባት ከምዚ ንሕና ከም ሰብ ኣብዛ ዓለም ንሪኦ መንግስታዊ መሓውራት ናይዛ ዓለምና ማለት እዩ፣ ብዝተፈላለየ ሃገራት ብኸምኡ እንተ ደኣ ንሪኦ ኮይንና ንስርዓት ወያነ ንጋገ ኣለና ማለት እዩ። ፎርማሊ ስርዓት ወያነ ዘመናዊ መንግስቲ እውን ኣይኮነን። ዋላ እውን ነቲ ሃገር ዝግበኣ ስርዓተ መሓውር የብሉን። ከም ኢትዮጵያስ፣ ከምዚ ዓንተወይ ክትጠቕስዮ ዝጸናሕኪ፣ ኢትዮጵያ ትበሃል ዓባይ ሃገር እያ። ክንድዚ ብዝሒ ህዝቢ ኣለዋ፣ ክንድዚ ክልላት ኣለዋ፣ ክንድዚ ክፍለ ሃገር ኣለዋ። ከምዚ ዓይነት እውን ዋላ ብደረጃ ብቕዓት ክትርእዮ ከለኺ ማለት እዩ፣ ከምቲ ኩሉ ግዜ ንዛረቦ። እዚ ስርዓት እዚ ኖርማሊ፣ ብኖርማል ኣገላልጻ፣ ከምዞም ካልኦት ሃገራት ንሪኦም ስርዓታት፣ ዋላ ዲክታቶር ንበሎም፣ እዞም ኣብ ኣፍሪቃ ዘለዉ ከም በዓል ናይ ኮንጎን ካልኦትን ካልኦትን እንተ ደኣ ጠቒስናዮም፣ ከምኣቶም ሲ ሲምፕሊ ከምኦም ንገልጾ ስርዓት ኣይኮነን። እዚ ስርዓት እዚ መልክዕ ዘለዎ ስርዓት እውን ኣይኮነን። ሕብሪ ማለት እየ። እዚ ዓይነት ስርዓት ኢልካ ትገልጾ ስርዓት ኣይኮነን። ቅድም ቅድም ፕሪንስፕል የብሉን። እንታይ ማለት እዩ ፕሪንስፕል? መትከል፣ መትከል ዝበሃል የብሉን ስርዓት እዚ። ዋላ ሽሙ ደይቀየረ ስርዓት እዩ። እዚ ስርዓት ወያነ ንብሎ ዘለና፣ ተቓለስቲ ኣብ ትግራይ ከለዉ ካብ ደደቢት ጀሚሮም ክጅምሩ ከለዉ፣ they are communist እኮ። ህልም ዝበሉ ኮሚኒስት እዮም። እሞ ኸዓ ናይ ኣልባንያ ኮሚኒስት ተኸተልቲ። ብምሉኡ ኣብቲ ናቶም ማኒፌስቶ እንተሪኢኽዮ፣ ብምሉኡ ኣብቲ ናታቶም መግለጺታት እንተሪኢኽዮ፣ ኮሚኒስት እዮም። ካብ ደርጊ ንላዕሊ፣ ደርጊስ እኮ ዓቕሉ ምስ ኣጽበበ፣ ባጀት ምስ ሰኣነ፣ ኣብቲ እዋንቲ ናይ ሶማልያ ወራር ኣጋጢሙ ኢትዮጵያ መዋጥር ምስ ወደቐት፣ ሃይለ ስላሴ ዝኸፈሎ 3.6 ሚልዮን ዶላር ስለ ዝነበረ ነጽዋር፣ እዚ ክኽፈሎም ስለ ዝሓተቱ፣ ኣብቲ ግዜ ናይ ኣሜሪካ መራሒ ካርተር ዝነበረ ክወሃቦም ስለ ዝሓተቱ፣ ካርተር ከኣ ኣብቲ ግዜ እቲ እዚ ስልጣን ጨቢጡ ዘሎ ናይ ወታደራዊ መኮንናት ኮሚቴ ናበይ ከም ዝኸይድ እንታይ ዓይነት ፕሪንስፕል ከም ዘለዎም እውን ስለ ዘይፈልጡ፣ ንግዜኡ ኢትዮጵያ፣ ኣሚን ኣሜሪካ ኢዳ ስሒባ፣ ምኽንያቱ ናበይ ክኸዱ ከም ዘለዉ ስለ ዘይትፈልጥ፣ በዓል መንግስቱ ሃይለማርያም ብዝነበረቶም ዓቕሚ ኮርዮም ናብ ሶቪየት ሕብረት እዮም ኣትዮም። በር ኮሚኒስት ይነበሩን። መንግስቱ ሃይለማርያም ብደረጃ ሻለቃ ኮይኑ ዋላ ሻምበል ኮይኑ መቶ ኣለቃ ኮይኑ ኣብቲ ናይ ኢትዮጵያ ሚሊተሪ ከገልግል ከሎ ንስርዓት ሃይለ ስላሴ ነቲ መስፍናዊ ስርዓት ዕድሚኡ ሙሉእ ዘገልገለ ወታደር እዩ። ኣብ ናይ ሶስተኛ፣ I mean፣ ሶስተኛ ኣንበሳው ክፍለ ጦር ዝበሃል ኣብ በዓል ሃረር ጦር ኣካዳሚ ዝነበረ ናይ ጦር ሰፈር ኣብዚ ናይ ምብራቕ ኢትዮጵያ ዝነበረ ዕድሚኡ ሙሉእ ንሃይለ ስላሴ ዘገልገለ ነቲ ዝውዳዊ ስርዓት ከገልግል ዝጸንሐ እዩ። ብምሉኦም እቶም ብደረጃ ሚሊተሪ ካብ ጀነራል ኣማን ዓንዶም ጀሚርኪ ብምሉኦም እቶም ኣብ ኢትዮጵያ እቲ ሃይ ራንክ ዝነበሩ ሚሊተሪ ጀነራላት ምልኣቶም ናይ ሃይለ ስላሴ ኣገልገልቲ ዝነበሩ እዮም። ኮሚኒዝም እንታይ ምዃኑ ዝፈልጡ ሰባት እውን ኣይኮኑን። እዚኦም እቲ ብሕቡእ ኢሃፓ፣ መኢሶን ገለ ዝበሃል ዝንቀሳቐስ ዝነበረ ማሕበር ተምሃሮ ገለ መለ ገዲፍና እቲ ኣብ ሚሊታሪ ዝነበረ ሓይሊ ግን ናይቲ ስርዓትን ናይቲ ንጉስን ኣገልጋሊ ዝነበረ እዩ። ዓቕሉ ምስ ጸበቦ እዩ I mean፣ ናብ ሶቪየት ሕብረት ከይዱ ማለት እዩ። ሕጂ እንታይ እየ ክብል ደልየ፣ ወያነ ግን ብግቡእ እቲ ኮሚኒስታዊ ጥራዝ ናይ ማርክስ፣ ሌኒን፣ ኤንግልስ ንብሎ ናይቶም ሰለስተ ሰይጣናውያን ተጠሚቖም ንሜዳ ትግራይ ዝኣተዉ እዮም መሪሕነት በዓል መለስ ዜናዊ ዋላ በዓል ኣባይ ፀሃየ ብምልኦም እዞም ሕጂ ኣብ ስልጣን ብደረጃ ሚኒስትር ብሃገር ዝመርሑ ዘለዉ ማለት እዩ። እዚኦም ዕሉላት ኮሚኒስት እዮም። ዕሉላት ኮሚኒስት እዮም። ኣብ ማኒፌስቶኦም ተሪእና፣ ኣብ ጽሑፋቶም ተሪእና ብምልኡ፣ ዋላ እውን ኣብቲ እሶም ዝሰድዎ ዝነበሩ ጽሑፋት ብምልኡ እንተሪእናዮም ናይ ማርክስ ናይ ሌኒን ስእሊ ዘይብሉ መግለጽታት ርኢናሎም ኣይንፈልጥን ኢና። በየናይ መለኪዖም እዚኣቶም ድሕሪ ምውዳቕ ደርጊ ናብዚ ሕጂ ሃፀያዊ ስርዓት ንብሎ ኣብዚ ናይ ኣሜሪካ ማዓስከር በየናይ መለኪዖም ክኣትዉ? ምስ ኣሜሪካውያን ብኣይዲዮሎጂ ስለ ዝራኸቡ ወይ ምስ ኣሜሪካውያን ብኸመይ ክኣትዉ ክኢሎም? ሕጂ እቲ ፖሊሲ እንብሎ፣ I mean፣ መትከል ዕላማ እንብሎ መትከል ዘይብሉ ስርዓት እዩ። ስርዓት እዚ ምዙ ተኸበሉ ይድ ኣብዚኣ ዕጣን እንድሕር ተዓጢና ናብኣ እዩ ዝኸይድ። ምክንያቱ ወላ ሓንቲ ፕሪንስፕል ዝበሃል ነገር የብሉን። ንሱ እኮ እዩ ሕጂ ቅልውላው ኣእትይዎ ነቲ ስርዓት እዚ። ምክንያቱ መበገሲ እዚ ኮይኑ እቲ ታርጌት ናቱ፣ እቲ ናይ መጨረሻ ታርጌቱ ግን እዚ እዩ ዝብል ብግቡእ ሓንፂፁን ክስርሓሉ ናይ ፀንሐን። እዚ እዩ ከዓ ደራፅሞ ዘሎ ሕጂ ምስ ህዝቢ ኢትዮጵያ ይኹን ምስ ህዝቢ ትግራይ ይኹን ምስ ዝተፈላለየ ኣብ ከባቢና ዋላ ምሳና ዘራፀሞ ምክንያት ንሱ እዩ። ካልእ ወላ ሓንቲ እኮ ይብሉን። ንኽኽድም ፈቃደኛ ስለ ዝኾነ እዩ። ንኽኽድም ፈቃደኛ ዝኾነ ሓይሊ ከዓኒ ዘኸድም እንድሕር ኣለካ ጎረቤት ከይድካ ንኸስ ትብሎ፣ ንዝመፀካ ሓዞ ትብሎ፣ ቾብላ ንብሎ ንሕና። ከምኡ ማለት እዩ ስርዓት ወያነ። ሕጂ ስርዓት ወያነ መልክዕ ዘለዎ መንግስቲ ይኮነን። ከምዚ ዓይነት እዩ ናብዚ ዝኸይድ ኢልካ ክትፈልጦ እውን ትኽእል መንግስቲ ይኮነን። ብድጥዕሞ ዝኸይድ መንግስቲ እዩ። ብደረጃ ብቕዓት ተሪኢናዮም እውን ዋላ እውን እቶም ኣብ መሪሕነት ዘለዉ ስርዓት መሪሕነት እዩ ብደረጃ ሰብ ሓደ ክልተ ሰለስተ ኢልና እንተሪኢናዮም ካብኣቶም ሲ ብጀካ መለስ ዜናዊ መን እዩ ነቲ ፖለቲካዊ ብቕዓት መለስ እውን በቲ ዝነበረ ተዓፃፃፊ ኣተሓሳስባ ናቱ ምናልባት ካልኦት ግን ብደረጃ መሪሕነት መለስ ሒዝዎም ክጓዓዝ ዝፀንሑ ሚኒስትራት ይኹኑ ምክትል ሚኒስትራት ይኹኑ ጀነራላት ይኹኑ ናይ ወያነ ነቲ ኢትዮጵያዊ ስልጣን ዝበቅዕ ዓቕሚ እውን የብሎም። ሕጂ እንታይ እዮም ክገብርዋ ንኢትዮጵያ? በቲ ንሶም ዝሓስብዎ ዓቕሚ ናይ ትምህርትን በቲ ንሶም ክገብርዎ ደልዩ ጥራይ እዮም ንኢትዮጵያ ዝመርሕዋ። ብኸምኡ ደረጃ ኢኻ ክትከይድ ክትምዳሕ ፀኒሓ እታ ሃገር። እዝጌር ሃቦም እቶም ኣሜሪካውያን ኣብ ሽሮ ሜዳ ኮይኖም ኣብቲ ኤምባሲ ንኢትዮጵያ ብሪሞት ኮንትሮል ተደይዝውርዋ ወያነ ኣብ ውሽጢ 6 ዓመት እውን ንኢትዮጵያ ከሰጋግራ ይምኽኣለን ነይሩ። ናይ ሎሚ 20 ዓመት እዛ ሃገር እዚኣ ፈሪሳ ምሃለወት ነይራ። ግን ኣብ ኢትዮጵያ ዝግበር መዓልታዊ ፖለቲካዊ ምንቅስቃስ፣ ኣብ ኢትዮጵያ ዝግበር መዓልታዊ ተቃውሞን ድጋፍን እቲ ኣብ ሽሮ ሜዳ ዘሎ ናይ ኣሜሪካ ኤምባሲ ብሪሞት ኮንትሮል ስለ ዝቆፃፀሮም ክገብርዎ ዝግብኦም ነገር ካብኡ መምርሒ ስለ ዝወፅእ እታ ሃገር ትንፋስ ሰኺዓ ትኸይድ ኣላ ክሳብ ሕጂ። ክሳብ መዓስ እያ ብኸምኡ ትኸይድ ግን ኣብ መጨረሻ ክንሪኦ ኢና ማለት እዩ። ስለዚ ሓድሽ ነገር ኣይኮነን። ሃይለ ማርያም ደሳለኝ ከ እንተሓሰብክዮ ኣብቲ ናይ ወያነ ወንበር ኮይንኩ ኮፍ እሞብሊ ወያነ ናይ ሃይለ ማርያም ደሳለኝ ሙሉእ ናይ ክውስን መለስ ዜናዊ ኣምፂእዎልካ ምሕሳብ ዕሽነት እዩ። እዚ ዕሽነት እዩ ማለት እዩ። ስለምንታይ መለስ ዜናዊ ኣምፂእዎ ናይ ሃይለ ማርያም ደሳለኝ? ተሓፃሪ እያ እታ መልሲ። ምክንያቱ እቶም ናይ ኣምሓራ ቋንቋ ተዛረብቲ ወይ እቶም ኣምሓራ ዝበሃሉ ናይ ብኣዴን ሰበ ስልጣን ነቲ ቋንቋ፣ ነቲ ስልጣን ንኸይጨራመትዎም እዩ። ንዑ እንተ ደኣ መንጢሎሞ ጽባሕ ንግሆ ኢትዮጵያ ዳግማይ ኣብ ናይ ኣምሓራ ምምሕዳር ንኸይትኣቱ ነቶም ናይ ብኣዴን ዝበሃሉ ምሁራትን ካድራትን ላዕለዎት ሓለፍቲ ናይ ብኣዴን ንዕኦም ካብቲ ቶፕ ዝኾነ ናይ ፖለቲካ ስልጣን ንምእላይ ዝተጠቕመሉ ሜላ እዩ መለስ ዜናዊ እምበር ኣዲሱ ለገሰ ድዩ ሓይሽን ምክትል ጠቅላይ ሚኒስትር ጌርካ ከተቐጽሎ? ብብቕዓት ደረጃ ተርኢና። ተፈራ ዋልዋ ድዩ ሓይሽን ብደረጃ ብቕዓት ምክትል ጠቅላይ ሚኒስተር ጌርካ ኣብቲ ቤተ መንግስቲ ከተምጾ? ኣለዉ ብዙሓት፣ ከም በዓል ህላዌ ዮሴፍ ዝበሃሉ ኣብ ኢሃፓ ዓቢ ተራ ተጻወቱ። እዞም ሰባት እዚኣቶም ኣዝዮም ምሁራት ሰባት እዮም። ስለምንታይ መለስ ዜናዊ ነዞም ሰባት እዚኣቶም ብደረጃ መሪሕነት ኣብቲ ቤተ መንግስቲ ዘየምጸን ጉድ ንመልሱ እዚ ሕጂ ክብሎ ዝጸናሕኪ እዩ። ስለዚ እንታይ ሓድሽ ነገር ኮይኑ? ድገበሮ ግበሩ ኢሉ ብጩቕ ኣቢልዋ እታ ዘረባ። ምኽንያቱ እሱ ሶል ባምቡላ እዩ። ወላ ሓንቲ እዚ ግበር ዝበልዎ ድገብር ተዘይኮይኑ፣ እቲ ኣዋጃት ድወፅእ፣ መምርሕታት ድወፅእ፣ መግለፅታት ድወፅእ ከማይን ከማኻትኩምን እዩ ዝሰምዖ። ምስኪናይ ብሬድዮ ናይ ኢትዮጵያ ወይ ብሬድዮ፣ I mean፣ ብቴሌቪዥን ኢትዮጵያ ሰምዕ ይኸውን ከም ዜና። መንግስቲ ኢትዮጵያ እዚ ገይሩ ክብል ከሎ ሲ ከማይን ከማኽን እዩ ብቴሌቪዥን ዝሰምዖ እምበር ንሱ ድፍርሞ ነገር ከም ዘየለ ከማን ኣነ የረጋግጸልኪ እየ። ምኽንያቱ ጠቅላይ ሚኒስተር ሃይለማርያም ደሳለኝ ምስኪናይ ኣብ ደይ ምሽኪልኡ ዲና ንብል ንሕና ኣብ ዘይ መንቀራቕሩ እዩ ኣትዩ። ንሱ ዝፈልጦ ፖለቲካዊ መሪሕነት ወላ ሓንቲ ነገር የብሉን። ንሱ ዝውስኖ ወላ ሓንቲ ነገር የብሉን። ሓደ ሓደ ግዜ እዞም ዓበይቲ ናይ ፖለቲካ ፊገርስ ኣብ ኢትዮጵያ ካድራት ገለ ነዚ ሰብኣይ እዚ ክጸርፍዎ ከለዉ ኣነ ብጣዕሚ እየ ድንግጽ። ምኽንያቱ ሪስፔክት ከማን ድግብኦ ሰብ እዩ። ሪስፔክት ድግብኦ ሰብ እዩ። ድፈልጦ ነገር ወላ ሓንቲ የብሉን። ክውስኖ ዝኽእል ወላ ሓንቲ ነገር የብሉን። ድውሰን ኣብ መቐለ ጥራይ እዩ። ኣብ መቐለ ተወሲኑ ብመቐለ እዩ እቲ መግለጺ ድወጽእ። ካልእ ኣብ ኢትዮጵያ ንካልኦት ሓይልታት ዝውክል ፖለቲካዊ ስልጣን ኣሎ ኢልና እንድሕር ተዛሪብና እሞ ኣብ ኢትዮጵያ ዲሞክራሲ ኣሎ ማለት እዩ። እዚ ትማሊ ግን ድወለደት ትውለድ እያ። ምኽንያቱ ጽባሕ ንግሆ ሰብኣይ እዚ ካብ ሓላፍነት ክሃድም እውን እዛ ነገር እዚኣ ብጩቕ ከብላ ክኽእል ኣለዎ። ምኽንያቱ እቲ ሃገር ናበይ ትኸይድ ኣላ ይርኢ ኣሎ። እቲ ሃገር ናበይ ትወድቕ ኣላ ይርኢ ኣሎ። ወያነ ኣብ መጨረሻ ፍታሕ ከም ደየምጽእ ይርኢ ኣሎ። ምኽንያቱ ወያነ ፍታሕ ከምጽእ ድኽእል ዓቕሚ እውን የብሉን። ዋላ እውን ከምጽእ እንተደለየ እቲ ክገብሮ ዝጸንሐ ጌጋታት ንወያነ ናብ ፍታሕ ከምጾ ዝኽእል፣ ብይቕሬታ ክትሓልፎም ትኽእል ጌጋታት ኣይኮኑን ኣብ ኢትዮጵያ ዘለዉ። ብይቕረ ዝሕለፉ ጌጋታት ኣለዉ። ማዕለሽ ምእንቲ እቲ ህዝቢ፣ ምእንቲ እቲ ሃገር፣ ምእንቲ መጎጎ ትሕለፍ ኣንጭዋ፣ ምኽንያቱ እዛ ሃገር እዚኣ ከይትበታተን እምበር፣ ንስኹም ዝገበርኩሞስ ከምዚ እዩ ነይሩ ግቡእኹም ኢልካ እትሓልፎ ነገራት ኣሎ። ግን ድሕለፍ ኣይኮነን ናይ ወያነ። 25 ዓመት ሙሉእ እቲ ሃገር ድሂኾማ ጥራይ ደይኮነ፣ ነቲ ህዝቢ እቲ በዲሎም እዮም፣ ቀቲሎም እዮም፣ ጨፍጪፎም እዮም። ኣብ በዓል በደኖን ካልእን ሰባት ተተሓኒቖም ኣብ ገደል ዝተደርበዩ እኮ ናይ ትማሊ ታሪኽ እዩ። ኢትዮጵያውያን ኣይርስዕዎን እዮም። ብተመልከተለይ ኣብ ሓደ ዲሞክራሲያዊት ሃገር ናይ ምጽሓፍ፣ ናይ ምንባብ፣ ናይ ምንቅስቃስ፣ ናይ ምዝዋር፣ ድሌትካ ናይ ምግባር መሰል ተሓሊላ ትበሃል ኢትዮጵያ ብተመልከተለይ እኮ እዩ ብጠያይት ገይሮም ሰባት ደርግፉ ዘለዉ። ኣበይ ኣሎ እቲ ዲሞክራሲ? ኣበይ ኣሎ እቲ ፍትሒ? መን እዩ ከኸፍሎ እቲ ዕዳ? መን ይኸፍሎ እቲ ዕዳ ማለት እየ። ስለዚ ወያነ መፍትሒ ደምጽእ መንግስቲ ኣይኮነን። ከምጽእ እውን ኣይክእልን እዩ። ከምጽእ እንተደለየ እውን ኣይመጸሉን እዩ እቲ መፍትሒ። ምኽንያቱ ካብቲ ንሱ ከምጾ ዝደሊ መፍትሒ ዝገበሮም ገበናት ስለ ዝዓብዩ፣ ወያነ ኣብ መጨረሻ ንኢትዮጵያ ሒዙ ለኻኺሙ ክጠፍእ ዝኽእል ስርዓት ተደይኮይኑ ናብ ፍታሕ ኣብ ጠረጴዛ ኮፍ ኣይብልን እዩ። በቲ ናይ ፍታሕ ግዜ፣ ናይ ሶሉሽን ግዜ እንብሎ፣ ናይ ምርድዳእ እንብሎ፣ ናይ ዘተ እንብሎ፣ ንኹሎም ኢትዮጵያውያን ዘማእከለ ፖለቲካዊ ናይ ስግግር ግዜ፣ እቲ ግዜ እውን ክጥቀምሉ ምኽኣሉ ነይሮም። ግን ዋላ እውን ንሱ ገይሮም ካብ ሕቶ ስለ ዘየምልጡ ስርዓት ወያነ ኣብ መጨረሻ ድወለደ ትውለድ ዝዓይነት ፖለቲካዊ መደብ እዮም ሒዞም፣ ዕላማ ሒዞም እዮም ድኸዱ ዘለዉ። ናብኡ ኸኣ እዩ፣ ምኽንያቱ ኣንፈት ዘይብሉ ስርዓት ስለ ዝኾነ ማለት እዩ። ስለዚ እቲ ናይ ግዜ ጉዳይ እንተደይኮይኑ ሰላም፣ እዚ ሎጂክ እዩ። ምኽንያቱስ እንታይ ኢኺ ንሃይለማርያም ደሳለኝ ብዛዕባ ናይ ኢትዮጵያ ኩነታት ትሓቶ? ሓቁ እኮ እዩ። ኣነ ዝፈልጦ የብለይን፣ ክውስን ዝወሰንክዎ ነገር ብዘይፈልጦ እየ ዝዛረብ ኢሉ፣ ብዘይፈልጦ እየ ዝውስን ኢሉ። ብቓሉ ዝሰማዕና ኢና፣ ብዜና ኣይኮነን። ሓቁ፣ ሓቅኻ ኢኻ ኢና እንብሎ። ምኽንያቱ በዓል ሃለቃ በርሀ፣ በዓል ኣባይ ፀሃየ፣ ካልኦት በዓል ስብሓት ነጋ ከለዉ፣ ሃይለማርያም ደሳለኝ ትማሊ ኣብ ናይ ኣዋሳ ዩኒቨርሲቲ ሌክቸረር ዝነበረ ሰብኣይ፣ ቀይሕን ጸምን ዝበልዕ፣ በዓል ስብሓት ነጋ ኣብቲ ናይ ፕራይም ሚኒስተር ስልጣን ኣምፂኦሞ ነቲ ሃገር ገባርን ሓዳግን ክኸውን ኢሎም ክገድፍዎ እዮም ኢልካ ምሕሳብ ግን ዕሽነት እዩ። ብኸምኡ ትሪኦም ሰባት ኣይኮኑን። ስለዚ እዞም ሰባት እዚኣቶም ሓደገኛ ኣካይዳ ሒዞም እዮም መፂኦም፣ ኣብቲ ሓደገኛ መስመር ከ ኣለዉ። 50 60 ሚልዮን ዝሰረቐ መንግስቲ፣ 50 60 ሚልዮን በማእት ሚልዮናት ዶላራትን ብርን ሰሪቑ ብሚኒስተር ደረጃ ዝተቐመጠ መሪሕነት እንታይ ክገብር ኢኻ ትጽበ ሰላም? ሕጂ እተን ሃብቱ ድዩ ክሕሉ? ኣብቲ ኮራፕሽን ተጨማለቐ ቤተሰቡን ዓሌቱን ድዩ ክሕሉ? ወይስ ንኢትዮጵያ እዩ ድሕሉ? ንትግራይ እዩ ድሕሉ? ኣብ መዋጥር ዝኣተወ ስርዓት እዩ። ገሌና ምናልባት እዚ ናይ ወያነ ፕሮፓጋንዳ እንዳሰማዕና፣ ናይ ገለ ገለ ወያነ ካድራት ብዝተፈላለየ ኣብዚ ማስ ሚድያ ቀሪቦም ዝዛረብዎ ወይ ኣብዚ ናይ ሶሻል ሚድያ ቀሪቦም ዝዛረብዎ ንደናገር ንኸውን። ግን እቲ መልክዑ ንሱ ይኮነን ኣሕዋት። እሱ ይኮነን እቲ መልክዑ። እቲ ስርዓትቲ ኣብ ጠልጠል ዝኣተወ ስርዓት እዩ። ሶሉሽን ክረኽበሉ ኣብ ዘይክእል ፖለቲካዊ ወጥሪ ዝወደቐ ስርዓት። ንዘተ ከማን ዝጥዕም ኣይኮነን እቲ ጸገም ኣብ ኢትዮጵያ ዘሎ ማለት እዩ። ስለዚ ናይ ኢትዮጵያ ናይ ፖለቲካ መስርሕ ብኻልእ ክሳብ ዘይተለወጠ ግዜ ኣብ ኢትዮጵያ ሶሉሽን ክመጽእ ኢልካ ዘይሕሰብ ነገር እዩ። ንግዚኡ ብበትሪ ብኣዋጅ ገለ ዝኸይድ ነገር ኣሎ። ብበትርን ብኣዋጅን ግን ክሳዕ መዓስ እዩ ክኸይድ ስርዓት እዚ? ስቴት ኦፍ ኤመርጀንሲ ኣዊጁ፣ ኮብሪፎ ኣዊጁ፣ ሰዓት ሕላፈ ኣዊጁ፣ ሰላማዊ ሰልፊ ከልኪሉ ገለ፣ ክሳዕ መዓስ? ንኣዋርሕ ከኪደካ ክእል፣ ንክልተ ሰለስተ ዓመት ከኪደካ ክእል ኸውን፣ ግን ክሳዕ መዓስ እዩ ከኪደካ? እሱን ግዜኡ ኣለዎ፣ ናይ ባዕሉ ናይ ግዜ መቓን መወዳእታ ስለ ዘለዎ ነዚ ምጽባይ ይሓይሽ፣ ነዚ ምርኣይ እምበር። እሱ ሓቂ ተዛሪቡ ምስኪናይ። ኣነ ናይ ብሓቂ ጅግና እንተኾይኑ ኣብ ዘይበልዖ ጽባሕ ኣብ ሕቶ ካብ ዝወድቕ ሪዛይን እንተዝሓትት ከማን ከምቲ ግቡእ ብዕሊ ሪዛይን እንተዝሓትት፣ ናይ ደገ ጋዜጠኛታት ዓዲሙ እንተፍቂዶምሉ ወያነ፣ ዋላ እውን እቶም ጋዜጠኛ ኣብቲ መንግስቲ ኣብ ቤተ መንግስቲ ኣትዮም ክሓትዎ ተኾይኖም ብመንገዲ ወያነ በቲ ናይ መለሊት ቤት ጽሕፈት ስለ ዝሓልፉ እንተፍቂዶምሉ ንናይ ዓለም ጋዜጠኛታት ዓዲሙ ሪዛይን ሓትት ኣለኹ ኢሉ ኣራት ኪሎ ቤተ መንግስቲ ገዲፉ ዝወለደ ውለድ ክገብር እንተዝኣኽኢሉ ኣነ ከምኡ እየ ዝሓስብ። ምክንያቱ ጽባሕ ንጎሆ ናብታ መጉድኡ ቡን ተኣትዩ ንሱ እውን ክጭፍለቕ ስለ ዝኾነ ማለት እዩ። እዚ እሱ እዩ ሓቂ እዩ። እንታይ ክትጽበይ ትኽእል እዩ እሞ ሰላም? እሱ እዩ ሓቂ እዩ። ሓቂ እዩ። እቲ ዝተዛረቦ ሓቂ እዩ። ድውስኖ ዋላ ሓንቲ ነገር የብሉን ንሱ። እሞ ኣብኣ ከለኻ ወዲ ጣባ ሓወይ፣ ክሳብ ሕጂ ብናቱ ፊርማ ንተወሰነ ምንም ዓይነት ኩነታት ካብ ተጠያቂነት ዶ ይድሕን ትብል ሓደ። ካልኣይ ከኣነ ብሙሳ ተኣሲሮም ስለ ደለዉ በዓል ስልጣናት ሎሚ ንግሆ ኣነ ኣብ ሓደ ሓደ ሩም ይኸይድ ነይረ። ሕጂ ናይ ብሓቂ እዮም ተናዲዶም እቲኦም ሓደ ሓደ ሰባት ማለት እዩ። እንታይ ይብሉ ነይሮም? ኔቨር ኤቨር፣ ፈርስት ኦፍ ኦል ኣይንኣምኖም ኢና ኢሎም። ካልኣይ ከኣ እኳ ተተኣሰሩ ምሸት ምሸት ኣብ ገዝኦም ክሓድሩ እዮም። ንዓኣቶም ከኣ ኣብቲ እስር ቤት ሲ እንታይ እሞ ድንከባኸብዎም ሰባት ክገብሩሎም እዮም ኢሎም ሲ ክሳብ ክንድዚ እቲ ህዝብስ ነዞም ሰባት እዚኣቶም ሲ ብፍጹም ብፍጹም ዋላ ተኣሲሮም ተተባሃሉስ እምነት የብሎምን። እዚስ ከመይ ጌርካ ትርድኦ? እቲ ህዝቢ ክሳብ ኣየና እዩ ኣብዚ መንግስቲ እዚ ደሎ እቲ ደለዎም ኣመላኻኽታ? ማይክ ንዓኻ ወዲ ጣባ ሓወይ ሰብ። ኣረኣእያ። ኣይ ቲንክ እንታይ ይመስለኪ፣ ዝተበደለ ህዝቢ ኩሉ ግዜ ትሩር እዮም ህዝቢ። ሕጂ እቲ እምነት ምጉዳል እዩ እኮ ኣብ መንጎ እቲ ህዝብን መንግስትን ዘሎ ምንባብ እዩ ዘርእየኪ። ማለት እቲ ህዝብስ ዋላ ሕጂ ካብቶም ሚኒስትራት ተኣሲሩ ቃሊቲ እንተኣተወስ ኣይኣስርዎን እዮም። ምሸት ምሸት ገዝኡ ቀትሪ ቀትሪ ብቤት ማእሰርቲ ክውዕል ይኽእል ገለ። እዚ ሕጂ እዞም ምጥርጣራት እዚኦም ናይ ሓሳብ ምጥርጣር እዮም። ካብቲ ባህርያት ናይቲ መንግስቲ ስለ ዝነቅል እዩ ማለት እዩ። ዝእመን መንግስቲ ስለ ዘይኮነ። ብጃ ብኣዋጅ ብገለ መንግስቲ እዚ እዞም ሕግታት ኣዋጃት ብሶት እዩ። 27 ዓመት ሙሉእ እኮ ህዝቢ ኢትዮጵያ እዚ ንስርዓት ወያነ ብደረጃ ሓቂ ከይመሓለ ህዝቢ እዩ። ማለት እዚ መንግስቲ እዚ ሓቂ ይፈልጥን ኢሉ ሕጂ ይኮነን፣ ናይ ሎሚ 20 ዓመት እዩ። ምክንያቱ ሓሶት እንዳተደጋገመ እቲ ህዝቢ ባዲሉ እዩ። ዋላ ኣብ ኢትዮጵያ ሕጂ ዝረአ ነገር እንተተገብረ እቲ ህዝቢ ኣይኣምንን እዩ። ስለምንታይ እዩ ዘይኣምን እንተኢልና ሲ ካብ ባህርያት ናይቲ መንግስቲ እዩ ዝብገስ ሰላም። እቲ ባህርያት መንግስቲ ከምኡ ስለ ዝኾነ እዩ። ግን ሕጂ እቲ ፖለቲካዊ ኢትዮጵያ ግን ኣብ ምርጻ በጣም ኣብ ምቅልውላው ኣብ ምብልላዕ እያ ኣትዩ። ንኣብነት ክነግረኪ፣ ተኣሰረ ግዜ ምናልባት ገለገለ ሰባት ታምራት ላይነ ኮራፕሽን ብገ ተኣሲሩ ይብሉ ኾኑ። ኣብቲ እዋን እቲ ነፍሲ ወከፍ ሰበስልጣን ናይ ብኣዴን ይኹኑ፣ ናይ ህወሓት ይኹኑ፣ ናይ OPDO ይኹኑ፣ ብምሉኦም ብኮራፕሽን ተጨማለቑ እዮም። ካብ ሰይቲ መለስ ዜናዊ ጀሚርካ ማለት እዩ። ብሚልዮን ደረጃ ገንዘብ እቲ እዋን እቲ ይውንኑ እዮም ኩሎም። ግደፍ እዩ ሕጂ እቲ ዝኣተውሉ ግዜ ማለት እዩ። ወሪሮም እዮም እቲ ዓዲ። እዚ ከዓ ብግቡእ እቲ ፕራይም ሚኒስተር ይፈልጥ እዩ። ግቡእ ይፈልጥ ጥራይ ዘይኮነ፣ መነመን ክንደይ ገንዘብ ኣለዎ፣ ኣበይ ኣቐሚጥዎ ኣሎ፣ እንታይ ንብረት ይውንን፣ ሓዉ፣ ሰበይቱ፣ ጓሉ፣ ወዱ፣ እንታይ ሃብቲ ጥሬም ኣለዎ ብግቡእ እዩ ዝፈልጥ። ብምሉኦም ድማ እቶም ኣብ መሪሕነት ዝነበሩ ሚኒስትራት ይኹኑ ላዕለዎት ጀነራላት ናይቲ ሃገር፣ ብምሉኡ እቲ እሶም ዘካይድዎ ኮራፕሽን ድማ ብኤቪደንስ እዩ እቲ ቤተ መንግስቲ ዝተሓዝ። ስለምንታይ እዩ ከምኡ ዝገብር እንድሕር ኢልክ፣ እቲ ስርዓት ጽባሕ ንግሆ ኣብቲ ፖለቲካዊ ኩነታት ሽግር ከምጽሉ ከለዉ መህረሚ ይጥቀመሉ፣ መውቅዒ ይጥቀመሉ። ተደኣ ታሪኽ ንድሕሪት ተመሊስና ንዝክር ኮይንና፣ ስየ ኣብርሃ ዝተሃረመሉ ታሪኽ ምዝካር ከድሊ እዩ። ስየ ኣብርሃ ሌባ ድዩ? እወ ሌባ። መለስ ሌባ እንድዩ። ሰይቲ መለስ ሌባ እንድያ። የሕዋት ስየ ሓሙሽቲኦም ሚልዮነራት ኮይኖም። ብሓንቲ ኣረጊት ኤነትረ 90,000 ብር ደይተውፅእ 6 ሚልዮን ብር ካብ ናሽናል ባንክ ወሲዶም፣ ካብ ናይ ልምዓት ባንክ ካብ ኢትዮጵያ። 90,000 ብተውፅእ ኤነትረ ናይ ቀደም ኣረጊት መኪና ኣትሒዞም ከም ትሕጃ 6 ሚልዮን ካብ ኢትዮጵያ ብሄራዊ ባንክ ገንዘብ ኣውፂኦም። እዚ ከዓ ብትእዛዝ ናይ ስየ ኣብርሃ እዩ ገንዘብ ወፂ ኢሉ መንግስቲ ንስየ ኣብርሃ ከሲስዎ። ስየ ኣብርሃ ግን ብሽሙ ተመዝገበ ዋላ ሓንቲ ነገር የለን። ብወይኒ፣ ብሓፍቱ፣ ብገለ እዩ ብምሉእ እቲ ንብረት ተመዝጊቡ። ስለምንታይ እሞ እዚ መንግስቲ ደኣ ዝፅበ ፀኒሑ እንተኢልና፣ ስየ ኣብርሃ ፅባሕ ንግሆ ንመለስ ዜናዊ ክቃወሞ እንድሕር መፅዩ፣ መለስ ዜናዊ ነዛ ክሲ እዚኣ መዚዙ ንስየ ክወቅዕ ስለ ዝደለየ እዩ። ካልኦት ብምሉኦም በዓል ተወልደ ሓደ ዓይኑ፣ ካልኦት ኣብቲ እዋን እቲ ዝነበሩ ሰበ ስልጣን ናይ ወያነ ክፍንጨሉ ከለዉ መውቅዒቶም ኮራፕሽን እያ ነይራ። ስለምንታይ? ሰሪቖም ስለ ዝኾኑ እዮም። ሰሪቖም እዮም ተባሂሎም በዓል ታምራት ኢኹም ኣብ ቤት ማእሰርቲ በልዮም መጨረሻ ተፈቲሖም። ግን ታምራት ሰሪቑ ድዩ? ኣይሰረቐን። ዋላ እውን ተረቐ በይኑ ይሰረቐ፣ ዋላ እንተወሰደ ስለምንታይ እዩ ታምራት በይኑ ድኽስ? ካልኦት እዮም ደይክሰሱ? እዚ ልሙድ ባህርያት ናይ ወያነ። እታ ፖለቲካዊ ስልጣኖም ወንበሮም ክሳብ ዘይተንከፍካዮም ከም ድላይካ ስረቆ እቲ ዓዲ ዝትንክፈካ የለን። ብጻይ መለስ ከም ዝበልዎ እንዳበልካ እንተ ደኣ ትኸይድ ኮንካ፣ ዋላ 60 መራኽብ ከተጥሪ ትኽእል፣ 60 መራኽብ ዝጽዕንኦ ዶላራት እውን ክትውንን ትኽእል ኢኻ። ማንም ትንክፈካ የለን። ክሳድካ ምስ ረጎደ፣ ልብኻ ምስ ሓበጠ፣ ቁሩብ መጻሕፍቲ ከተንብብ ምስ ጀመርካ፣ ኣብ መንጎ መለስ ዜናውን ንስኻን ዘሎ ጋጋት እንዳጽበብካ እንዳግፋሕካዮ እንድሕር መጺኻ ግን፣ ኣብ መጨረሻ መለስ ዜናዊ በተን ክእክበን ዝጸንሐ ዶኩሜንትስ ገይሩ እዩ ዝወቕዓካ። ከም ሓደ ፈገር፣ ከም ሓደ ድርባይ ሰራቒ ገይሩ ከኣኒ ኣብ ቤት ማእሰርቲ ቃሊቲ ይድርቤካ። ኣብ ቤት ፍርዲ ቅሪቡ ከኣኒ ኣመስኪሩ በተን ሕግታት ይፈርደካ። 20 ዓመት ገለመለ ትፍረድ። ግን ነፍሲ ወከፎም ከምኡ እዮም። ኩሎም እዞም ጀነራላት ነንሕድሕዶም እዮም ዝተሓላለዉ ዘለዉ። ክንደይ ገንዘብ ኣለዎ እቲ ሓደ ኣነ ውሒደ ኣለኹ እንተዘይኮይኑ፣ እንታይ ይገብር ኣሎ? ገንዘብ ህዝቢ ሰርቕ ኣሎ። ስለምንታይ ኢሉ መሪሕነት ናይ ወያነ የለን። ኣብ ከምዚ ዓይነት ተጫማቒ ስርዓት እንድሕር ኮይኑ ከኣኒ ኣብ መጨረሻ እዩ ነንሕድሕዱ ድባላላዕ እምበር ክሳዕ ኣብ መጨረሻ ግን ነንሕድሕዱ እንዳሓላለዉ እዩ ዝነብር። ምኽንያቱ መዓኮርካ ክህሉ ኣለካ፣ ከምቲ ቦታ ሓሊ። ትዝክሩ እንድሕር ኮይኑ ናይ ቴሌ ቅሌት ዝበሃል ኣብ ኣዲስ ኣበባ፣ እዚ ደራፋይ ዝነበረ በርሀ ዝብልዎ መን እዩ ዝብልዎ፣ ብኮሎኔል ደንጎላ ማራኺ ገለመለ ኢሉ ክሳብ ቢራ ፋብሪካ ዝወነነ፣ ኣዲስ ኣበባ ኢምፖርት ኤክስፖርት ከፊቱ ሚልዮነር ዝኾነ ደራፋይ ነይርዎም ሓደ ዝብልዎ። ኣብዚ እዋን እዚ ብህይወት የለን። በዚ ናይ ቴሌኮሙኒኬሽን እያሱ በርሀ፣ በዚ ናይ ቴሌኮሙኒኬሽን ቅሌት ተኸሲሱ ኣዲስ ኣበባ፣ ኣነ ኣዲስ ኣበባ ኣለኹ ምስ ኣሰርዎ ሲ እንታይ ኢሉ ተዛሪቡ? ዋይ ዋይ፣ እሞ ቅድሚ ንዓይ ምእሳርኩም ሲ ለኣዜብ ኣምፅዋ እምበይ፣ ደይሳ እያ ልኢኻትኒ ኢልዎም። እዛ ቃል እዚኣ ምስ ተዛረበ በታ ዝኣሰርዎ ናይ ፖሊስ መኪና ገይሮም መንበሪ ገዝኡ ንቦሌ መሊሶሞ። ምኽንያቱ ኣዜብ እያ ብቴሌፎን ትውድኦ። ኣብቲ እዋንቲ ቀረፅ ዘይተኸፈሎ ብመራኽብ ንመከላከያ ተባሂሉ ናይ ቴሌኮሙኒኬሽን ን6 ዓመታት ዝኣክል ቴሌኮሙኒኬሽን ዘይፈልጦ ናይ ቴሌፎን ኣገልግሎት ይህቡ ነይሮም። ባዕሎም ንእሽተይ ቴሌኮሙኒኬሽን ድርጅት ከፊቶም ኣብ ውሽጢ ኣዲስ ኣበባ። ከምዚ ዓይነት ገበና ዝፍፀመሉ ሃገር ነንሕድሕዱ ብሰበ ስልጣንን ብሚኒስትራትን ተሓላለኸ ናይ ኮራፕሽን ተግባራት ዝግበረሉ ሃገር ብኸመይ ኣገባብ እዩ ክስኺ እዚ ስርዓት መልክዕ ዘለዎ? ኦፍኮርስ ክሰርቕ ይኽእል እዩ። ሓደ ሚኒስተር ክሰርቕ፣ እቲ ሓደ ክቃወሞ ይኽእል፣ እቲ ሓደ ክሰርቕ፣ እቲ ሓደ ብሕጊ ከቕርቦ እኮ ዘሎ ነገር እዩ። ናይዚኣቶም ግን ዘይተፈተነ ነገር እዩ ኢትዮጵያ። ኣንታ እንታይ ገይርካ እኮ እዮም ዝበሃሉ። ሓንቲ ገዛ ሰሪሐ፣ ዋይ ዋይ ውሒዳ፣ ኣንታ ፅባሕ እኮ ክንኸይድ ኢና፣ ገለባ ግበር ተባሂሉ እዩ። ውርውራ ኢሎሞ እቲ ዓዲ። ውርውራ ትፈልጢ ዲኺ? ከምዚ ጥምቢ ዝረኣየ ኣሞራ ከምኡ እዮም ኮይኖም ኣብ ኢትዮጵያ ምስ ኣተዉ ክዳኖም ቀይሮም ኢሚድየትሊ ባንክታት ናይ ኢትዮጵያ እዮም ጓሕጒሖሞም። ባንክታት ናይ ኢትዮጵያ እዮም ጓሕጒሖሞም ብምሉእ። ንሱ ኣይከኣልን ተባሂሉ ከማን ንልዕሊ ሚእትን ገለን ዓመታት ዘጥረይዎ ኤርትራውያን ንብረቶም ዘሚቶም እዮም። ኣብ ነፍሲ ወከፍ ኤርትራዊት ኣደ ክዳን ሓፂባ ትኣቱ ከይተረፈ፣ ናይ ዝሞተ ሰብኣያ ክዳውንቲ ከይተረፈ እዮም ሰሪቖሞ። እዚኦም ኣብ ስርቂ ዝተዋፈረ ስርዓት እዩ፣ ኣብ ምጥፍፋእ ዝተዋፈረ ስርዓት እዩ። ኣነ በቲ ሓደ ወገን ወያነሲ ንኢትዮጵያ መርሕዋ ኣለዉ ኢሎም ክዛረቡ ከለዉ ተጋሩስ ግርም እዩ ድብለኒ። ኢትዮጵያ ዝመርሕዋ ዘለዉ ሲኣይኤ እዮም። ኣብ ኣራት ኪሎ፣ ኣይ ሚን፣ ኣብ ሽሮ ሜዳ ዘሎ ናይ ኢትዮጵያ ኤምባሲ እዩ፣ ኣይ ሚን፣ ናይ ኣሜሪካ ኤምባሲ እዩ ኢትዮጵያ ዝመርሓ። ወያነ ወይ ተጋሩ ዓቕሚ ሃሊኩም ንኢትዮጵያ ክትገዝኡ ዝኽእል ዓቕምስ የብልኩምን። እዚ መነየት እዩ እምበር ወላ ሓንቲ ኣይመርሑን እዮም። ዓቕሚ የለን። እዚ ኣብ ምጥፍፋእ ዝኣተወ ስርዓት ስለ ዝኾነ፣ እቲ ህዝቢ ክደናገር ናይ ግድን እዩ። ኣዜብ መስፍን ተኣሲራ እንተኢሎምኽሲ ህዝቢ ኢትዮጵያ ኣይኣምኖምን እዩ። ካብ ምንታይ እዩ ዘይኣምኖም? ካብ ተግባራቶም እዩ ዘይኣምኖም። ኣዜብ መስፍን ክትእሰር እንድሕር ኮይና ምስ ታምራት ክትእሰር ነይርዋ። ነንሕድሕዶም ተጨማለቐ ዓይነት ኣካይዳ እዮም ዘካይዱ። ክሳዕ እዚ ናይ መውስቦ ጸገም ኣለዎም። ኣብ ነንሕድሕዶም ናይ ሴክስ ስርቂ ገይሮም ኣዜብ ዘላቶ እዚ ወልደ ስላሴ ተኣሲሩ ዘሎ ሕጂ ብናይ ሙስና ሰበብ ከሲሶም ኣሲሮሞ ዘለዉ ምስ ኣዜብ ዝነበሮ ፕራይቨት ብዕልግና እዩ። እዚ ኩሉ ዓለም ትፈልጦ ነገር እዩ። ሰሪቑ ድዩ ሰብኣይ? ይወ ሰርቕ ነይሩ፣ ግን ምስ ኣዜብ ከምዚ ዓይነት ጸገም ምስ ኣምጽኣ ኣዜብ ኢንዳይረክትሊ ከዓ የእትያቶ ብኡ ገይራ። ሰሪቑ ዶ ናይ ሃገር ውስጢ ዶ ገለመለ ኢሎም ከዓ ከሲሶም ኣእትዮሞ። ምስኪን ቃል ክሃብ ተባሂሉ ቃለይ ኣይህብን፣ ቃለይ ክህብ ተኾይነ መለስ ባዕሉ፣ ኣዜብ ባዕላ፣ ኩሎም ባዕሎም ምሳይ መጺኦም ቃል ክህቡ ኣለዎም ኢሉ። ግን ኣብኡ ሰባቢሮም በታቲኾም ከዓ ኮፍ ኣቢሎም ኣለዉ እቶም ማለት እዩ። እዚ እንታይ ክብል ደልየ? እዚ ስርዓት እዚ ነንሕድሕዱ ተሓላለኸ ስርዓት ስለ ዝኾነ መፈጸምትኡ ከምታ ተሓላሊኽዋ ዘሎ ዋድቑ ከኽፍእ እንተዘይኮይኑ ካልእ ወላ ሓንቲ እዞም ትብልዮም ዘለኺ ኣብ ሓደ ጥዕና ዘለዎ ስርዓት፣ ኣካውንታብሊቲ ዘለዎ ስርዓት፣ እቲ ፕራይም ሚኒስተር ይሓይሽ እቶም ካልኦት ሰረቕቲ እዮም እሞ ጠሪዕኻ ኣቤት ትብለሉ ዓይነት ከምዚ እቲ ሓደ በዲሉካ ንሓለቑ ከይድካ ትጠርዓሉ ሃገር እንተዝኸውን ነይሩ ከምኡ ኣብ ኢትዮጵያ ከምኡ ነገር የለን። ሎሚ ካብ ነፍሲ ወከፍ ዘብዐኛ ኣብ ሕክምና በሊ ኣብ ሚኒስትራት ቤት ጽሕፈታት በሊ ካብቲ ዘብዐኛ እዩ ዝጅምር እቲ ሌብነት። ብግልጺ እዩ። ግደፍ እዚ ትራፊክ ንብሎ፣ ፖሊስ ንብሎ፣ ምምሕዳር ቀበሌ፣ ወረዳ፣ እዚኦም ግደፍ እዮም፣ ዕሉላት እዮም። ካብቲ ዘብዐኛ ጀሚርካ ናቱ ከይሃብካዮ ጉዳይካ ከተሳልጥ ኣይትኽእልን ኢኻ። ኣብ ከምዚ ዓይነት ቅልውላው ዝወደቐት ሃገር እያ ኢትዮጵያ። ሶ ኣዋድቖም ጥራይ የጸብቐሎም ማለት ኣዋድቓኻ ዓይነት ኣብ ጻሕ ኢልካ ትወድቕን ቀስ እንዳበልካ ትወድቆን እውን ስለ ዘሎ ኣብኡ ጥራይ የጸብቐሎም ኢና ንብል። ማይክ ፍሪ። ኦኬ፣ ጣባ ሓወይ የቐኔልና። ገዛና ክትሓቱ ትደልዩ ሰባት ኤኒ ማለት ሲ ዋላ ኣብ ዓድና ድምልከት ድዩ ጎረቤት ዓዲ ድምልከት ድዩ ደሎ ሕቶ ደለኩም ኢድኩም ኣውፅኡ። ፅቡቕ ሓላል ወዲ ሓላል መሬት። ኦኬ፣ ሻነት ከዓ ለካ ኣድሚን ኢኻ። ኦኬ፣ ትሕግዘኒ ኣለኻ ማለት እዩ። ቴንክ ዩ። ወዲ ጣባ ሓወይ፣ ሓንቲ ሕቶ ክሓትት እየ እሞ ሽዑ ነዚ ገዛና ክህቦም እየ። ማለት ሲ ንኽእ ስለ ደበልካያ። እስኪ ንድሕሪት ንመለስ እሞ ህዝባዊ ግንባር ክኣቱ ከሎ እንታይ ሒዙ ኣትዩ፣ እንታይ ጸኒሕዎ? እዚኦም ከ እንታይ ሒዞም ኣትዮም፣ እንታይ ከ ጸኒሕዎም? ሕጂ ኸ ኤርትራ ኣበይ ኣላ? እዚኣቶም ብኸመይ ኣይቶም፣ ወዲ ጣባ ሓወይ ኣብዚኣ ሓግዘኒ ኢኻ፣ ሕራይ ዶ? ብዙሕ በቲ ኣምሓርኛ ስለ ዝኾነ ዘዘጋጀኽዎ ማለት እዩ። ሕጂ እዚኦም ሲ ክልቲኦም ሲ ኣወዳዲርካ ሲ ነዚ ተመልካች ብደንቢ ጌርካ ክትገልጾ ይደሊ እየ ኣነ። ህዝባዊ ግንባር እታ ድወረሳ መሳርያን እቲኦም ብህይወት ዘለዉ ናይ ህዝቢ እስትንፋስ እዮም ሒዞም መፂኦም ማለት እዩ። እዚኦም ከዓ ክኣትዉ ከለዉ እቲ ዓዲ ብኸመይ ከም ተረከብዋ ሲ እስኻ ሲ ብደንቢ ትፈልጥ ኢኻ ኖ። ሕጅስ እቲ ዓዲ እቲኣ ኣበይ ኣላ? ኤርትራ ኣበይ ኣላ? ኢትዮጵያ ኸ ኣበይ ኣላ? ዋላ እኳ እቲ ሓደ ሓደ ነገር ተፈለጥናዮስ እስኪ ዲፕ ከይድካ ኣስፋሕ ኣቢልካ ግለፀልና እሞ ድሕሪኡ ናብ ሩምና ሕቶ ክንከይድ ኢና። ታንክ ዩ። ታንክ ዩ ወዲ ጣባ ሓወይ። እስከ ድገምያ። ህዝባዊ ግንባር፣ ኣነ ብዙሕ ተዛሪበ እንታይ ሽም ኢለ ይመስለኒ፣ በቲነ ይመስለኒ ትሕተይ። ህዝባዊ ግንባር ክኣቱ ከሎ ንዓዲ ማለት እዩ። ማለት ሲ ድል መጥቶ ማለት እዩ ነው። የነፃነት ባንዲራውን እያውለበለበ ክኣቱ ከሎ እንታይ ሒዙ ኣትዩ? እንታይ ከፀኒሕዎ ሒዙ ኣትዩ እንድሕር ኢልና፣ እቲ ድወረስ እንታይ እሞ ድበሃል? ድማረኾ መሳርያ እዩ ሒዙ ኣትዩ ማለት እዩ። ኣይኮነን? ደሓር ከ እቲ ዓዲ ከ ኣብ ምንታይ ፀኒሓቶ? ካብ ዜሮ ተላዒሉ እዩ ሕጂ ኣብዚ ሕጂ ዘሎ ደረጃ በፂሑ ማለት እዩ። ሕጂ እቲ ናታቶም ኣተኣታትዋን እቲ ዓዲ ነበረቶ ኩነታትን እቲኦም ወያኔ ስርዓት ድማ ክኣትዉ ከለዉ እታ ዓዲ ነበረቶ ኩነታት፣ እቲ ነበረቶ ኩነታታን እንታይ ፀኒሕዎም፣ ኣብ ምንታይ ኣትዮም፣ ሕጂ ኸ ኣበይ ኣብፂሖም ማለት ዓዲ? ተረዲእኻኒ ዶ ሕጂ ኸ ወዲ ጣባ ሓወይ? እዋ፣ ሕጂ መስለኪ ክልተ ነገር ኣሎ። ፖለቲካዊ፣ ኣብ ገለ ሲ ማለት ኢትዮጵያ ንዘይፈልጣ ሰብ ወይ ንዝፈልጣ ሰብ ብኸመይ ኢኻ ትልክዖ ማለት እየ። ክኣትዉ ከለዉ፣ ደርጊ ከሎን ሃይለ ስላሴ ከሎን ሕጂ ዘላቶ ኩነታት፣ ሕጂ ፎርማሊ መልክዕ እንተ ደኣ ንርኢ ኮይንና ማለት እየ። መልክዕ እንተ ደኣ ንርኢ ኮይንና ሲ ሕጂ ትፅብቕ ኣዲስ ኣበባ። ትረድእኒ ኣለኺ? ኣዲስ ኣበባ ሕጂ ትፅብቕ ብመልክዕ እንተ ደኣ ድውሰን ኮይኑ። ንሓደ ሰብ ሲምፕሊ ንሓደ ሰብ ሲ ትማሊ ዕባራ ነይሩ፣ ሎሚ ሃጢሩ፣ ፀቢቑ፣ መልኪዑ ትብሎ፣ ምናልባት ትማሊ ይነበሮ ሎሚ ስለ ዝረኸበ ክኸውን ይኽእል። ትማሊ ጣዕሚ ስለ ዝጠዓሞ ክኽእል። እዚ ኣብቲ ቁጠባዊ ዓቕሚ ናይቲ ሰብ፣ ኣብቲ ወዲ ጣባ ሓወይ፣ ወዲ ጣባ ሓወይ፣ ክቆርፀካ ኣይደለኹን። ኣነሲ እቲ ዓዲ ሲ ከመይ ገይሮም ረኺቦማ? ሕጂ ከዓሲ እቲ ህንፃ ኣይኮነን ንርኢ፣ እቲ ህዝቢ ኣበይ ኣሎ? ካብ ቆሻሻ እንዲ ዝበልዕ እቲ ህዝቢ። ኣነ ኣብቲ ደሎ ሓቂ፣ እቲ ብልጭልጭ ገዲፍካ ሲ፣ እሱም እኮ ብብድር ተሰርሐ እዩ። ኤኒወይ፣ ግን እቲ ህዝቢ ሲ ኣበይ ኣሎ? ሕጂ ኸ ኣበይ ኣሎ? እቲ ቅድም ከመይ ኣብኡ ኢኻ ኣነ ብደንቢ ከተብርሃልና ደልየ ደለኹ። ቴንክ ዩ ወዲ ጣባ ሓወይ፣ ክቆርፀካ ኣይደለኹን። ሶሪ። እወ፣ ተረዲእኒ እንዲ ኣብኡ እየ ክምልስ ደልየ ኣነ እውን። እንታይ እየ ክብል ደልየ ሲ፣ ብውልቂ ትዛረቦ ነገር ኣሎ። ንኣብነት ወጢ ነይሩ፣ ሎሚ ዒምዎ፣ መልኪዑ፣ ፀቢቑ ትብል ኢኻ። ሕጂ ምናልባት ወዲ ጣባ ዓሚ ሕሙም ነይሩ ክኸውን ይኽእል፣ ወይ ናይ ከስዐ ፀገም ክነብሮ፣ ወይ ጥዕና ኣይነበሮን። ግን ባይዘወይ ሎሚ ጥዕና ረኺቡ ወዲ ጣባስ ፀቢቑ፣ መልኪዑ ገለ ክትብሊ ትኽእል ትኸውን። ሕጂ ወዲ ጣባ ኣብ ዝሓሸ ኩነታት ኣሎ። ሕጂ ብሃገር ደረጃ ክንዛረብ ከለና ግን እንታይ ኢና፣ ብኸመይ ኢና ነወዳድሮ እቲ መለክዒ ማለት እየ? መለክዒ ኣለዎ እኮ። ንዓይ ሲ ኣነ ኣዲስ ኣበባ ክፈልጣ ከለኹ ከም ሰብ ትማሊ ኣዲስ ኣበባ ክፈልጣ ከለኹ እዛ ሕጂ ኣብ ቪድዮ ዝሪኣ ዘለኹ ኣዲስ ኣበባ ኣይኮነትን ነይራ። ብጣዕሚ ፀቢቓ ኣላ ኣዲስ ኣበባ። ኦ፣ ፅቡቕ ኣሎ። ፅቡቕ ኣሎ። ፓላሱታት ዊጥዊጥ ኢለን ወፅኤን መዓት ቬትሮታት ብልጭልጭ ትርኢ፣ ዘምፅዎን ባቡራት ትርኢ፣ መገዲ ባቡር ሰሪሖም ሰንጢቖም ገለቢሎም ገለቢሎም ፅርግያታት ሰሪሖም ብዙሕ ኢኻ ትርኢ። ግን እዚ እቲ ምርግጋእ እንብሎ ማለት እየ። እቲ ምርግጋእ እንብሎ ዋላ ኣዲስ ኣበባ ኣይኮነን፣ ኣብ ካልእ እውን ክህሉ ይኽእል እዩ፣ ብዘየገድስ። ግን እዚ እቲ ዕቤት፣ መለክዒ ዕቤት ወይ ፅባቐ፣ መለክዒ ዕቤት ናይቲ ሃገር ልዕሊ ኩሉ ፖለቲካዊ ምስሊ ናይቲ ሃገር እንታይ ይመስል ክንርኢ ክንክእል ኣለና። ናይ ሓደ ህዝቢ መለክዒኡ ፖለቲካዊ ምርግጋእ እዩ። ኣብ መንጎ እቲ ህዝቢ ዘሎ ምክብባር እዩ። ኣብ መንጎ እቲ ህዝቢ ዘሎ ቅሳነት እዩ። እቲ ህዝቢ እንታይ ይሓስብ፣ እንታይ ረኺቡ፣ እንታይ ስኢኑ ንዑ ምርኣይ ዘገድስ እምበር፣ እንተ ደኣ ጸቢቕና ንፈልጦ ኮይንና ኢትዮጵያ ኣብዚ ጽብቕቲ ግራውንድ ፕላስ 20 ፓላሶ ትሰርሕ፣ ብድሕሪኣ ግን ኣብ ሰሙን ከማን ሓንሳእ በሊዖም ዝሓድሩ ዘይመስሉ ዜጋታት ኢትዮጵያ ካብ ጓሓፍ ዝበልዑ ሰባት እውን ትርኢ። ግን እንታይ እዩ ይመስለኪ ሰላም? ናይ ኣረዳድኣ ጉዳይ ናይ መለክዒ ስሕተት እዩ። ብብልጭልጭ እንተ ደኣ ምዕባለ ንርኢ ኮይና ጉድለት ኣለና ማለት እዩ። ኣብቲ ኣለኻኽዓ ናትና ክንልክዖ ከለና ማለት እዩ። ኣነ ኤርትራዊ ስለ ዝኾንኩ ይኮንኩን ሕጂ ኤርትራን ኢትዮጵያን ደወዳድረን፣ ግን ብደረጃ ፖሊሲ እንታይ ይግበር ኣሎ? ብደረጃ መንግስቲ ማለት እዩ። ኣብቲ ፖለቲካዊ መስርሕ እንብሎ፣ ኣብቲ ሃገራዊ መስርሕ ሲ ብደረጃ ሃገር፣ ብደረጃ ፖሊሲስ እንታይ ይግበር ኣሎ? እሱ ምርኣይ ዘገድስ ማለት እዩ። መንግስቲ ኤርትራ ነዛ ኣስመራ እንብላ ከተማ ኣመላኺዑ ዘይንፈልጠን ፓላሶታት ተሰሪሐን፣ ብለቓሕ ድዩ ተዓድዩ ድዩ ካብ ቻይና ድዩ ካብ ጀርመን ድዩ ካብ ገለ ድዩ ባቡራት ኣምፅዩ ኣብ ኣስመራ ወጃሕጃሕ ክብላ ገይሩ፣ ኣብ ኣስመራ ፍቖዶ ኣንጎሎ ናይት ክለብን ፍቖዶ ኣንጎሎ ፋይቭ ስታር ሆቴል ሰሪሑ፣ መንግስቲ ኤርትራ መሸርሞጥን መዕበድን ገይሩ፣ ንጋዜጠኛታት ናይ ዓለም ማዕቢልና ኣለና ኢልካ መሐሰውን መለመንን እንተ ደኣ ዝገብር ኮይኑ፣ እቲ ኣብ ርሑቕ ገጠር ዝነብር ኤርትራዊ ዜጋ እንታይ ረኺቡ እሱ ክርኢ ክኽእል ኣለኒ። እቲ ትማሊ ንነጻነት፣ ንመሰሉ፣ ንኽብርታቱ ዋጋ ዝኸፈለ ህዝቢ ኣብ ርሑቕ ገጠር ኤርትራ ዝርከብ ጽሩይ ማይ ዝስተ ዘይብሉ፣ ሕክምና ዘይብሉ፣ መምሃሪ ዘይብሉ፣ ደቁ ደንቂሮም ደድሕሪ ጭራ ከብቲ ዕድሚኦም ሙሉእ ደንቂሮም ዝነብሩ ዜጋታት ኤርትራውያን ከ እንታይ ረኺቦም ኢለ ክሓትት ክኽእል ኣለኒ ማለት እዩ። መለክዕየይ ንሱ ክኸውን ክኽእል ኣለዎ እምበር እተን ኣብ ኣስመራ ዘለዋ ፓላስታት ኣይኮናን መለክዒ ንዓይ ክኾና ዝግባኣኒ። እዚ በቲ ሓደ ወገን እንተ ደኣ ርኢናዮ ኣብ ኢትዮጵያ ወያነ እንተ ካብ ቻይና፣ እንተ ካብ ህንዲ፣ እንተ ካብ ኣሜሪካ፣ እንተ ካብ ዓዲ እንግሊዝ ደምጾ ዘይተኣደነ ገንዘብ ኣሎ። ንሰን እተን ኣብ ውሽጢ ኢትዮጵያ ፖለቲካዊ መልክዑ ንምጽባቕ፣ እዚ መንግስቲ ምስ መጸ እዩ እዚ ህንጻታት ተሰሪሑ፣ እዚ መንግስቲ እዚ ምስ መጸ እዩ ጸርግያ ተሰሪሑ፣ እዚ መንግስቲ ምስ መጸ እዩ ባቡራት ኣትየን ተባሂሉ ንኻልእ ፖለቲካዊ ሃልኪ ተባሂሉ ዝስራሕ ነገር ርኢና ኢና። 99.9 ካብ ሚእቲ ህዝቢ ኢትዮጵያ ኸ ኣብ ምንታይ ኩነታት ይነብር ኣሎ? እሞ ብኸምኡ ዓይነት መለክዒ ምዕባለ ዘምፀ ስርዓት እንተ ደኣ ኮይኑ፣ ብኸምኡ ዓይነት መለክዒ ከዓኒ ህዝቢ ኢትዮጵያ ኣብ መዓልቲ ከምቲ መለስ ዜናዊ ዝበሎ ድሕሪ 10 ዓመት ክልተ ግዜ ክበልዕ፣ ድሕሪ 20 ዓመት ሰለስተ ግዜ ክበልዕ፣ ኣብዚ ሕጂ ዘለናዮ ዕድመ ከዓ ህዝቢ ኢትዮጵያ ኣማሪፁ ክበልዕ ክገብር እየ ኢሉ ቃል ዝኣተወ ስርዓት ከምኡ እንተ ደኣ ኮይኑ እዚ ስርዓት እዚ እንታይ ኣምፅኦ? 90 ሚልዮን ህዝቢ ኣብ ልዕሊ ሓደ መንግስቲ ዓሚፁ። እምቢ ኣይንግዛእን፣ ስልጣንኩም ኣረክቡ በቃ ዝበለሉ ምኽንያት እቲ ህዝቢ ደኣ እንታይ እዩ? ስለ ዝማዕበለ፣ ስለ ዝጸበቐ፣ ህንጻታት ህንጻ ብህንጻ ስለ ዝተሰርሐ፣ ባቡራት ፈቐዶ መንገዲ ስለ ዝኣተዋሉ፣ ጽሩይ ማይ ዝስተ ስለ ዝረኸበ፣ ሕክምና ፈቐዶ ቀበሌታትን መንበሪ ገዛውትን ዓድታትን ስለ ዝኣተወ፣ ኣዴታት ኢትዮጵያውያን ሕማም ሕርሲ ተታሒዘን ኣብ መንገዲ ኣይሞታን፣ ኢትዮጵያውያን ብቋንቋ ኣዲኦም ክመሃሩ ፈቐዶ ምምሕዳርን ዓድታትን ቤት ትምህርቲ ስለ ዘእተወሎም እቲ መንግስቲ፣ እዚ ኩሉ ነገር ስለ ዝረኸቡ ንምንታይ ይዕምፁ እዞም ህዝቢ እዚኦም? እዚ ዓቢ ሕቶ ክለዓል ዝግብኦ ነገር እዩ። እዚ መለክዒና፣ ናይ ምዕባለ መለክዒናስ እንታይ እዩ? ደቂ ሰባት ገሌና ብዙሕ ግዜ ንሓምም ኢና። ኣነ ንኣብነት ወዲ ኣስመራ ስለ ዝኾንኩ፣ ሕምብር እዚኣ መድሓንተይ እውን ኣብታ ኣስመራ ስለ እተቐበረት፣ ኣስመራ ከይደ ርእይ ተበልኳ፣ ሓደ ወዲ ኣስመራ ኣብዚ ጥቓይ ዘሎስ በጺሑ መጺኡ፣ "ዋ፣ ኣይትረኣያ ኣስመራ ተደዊና" ኢሉኒ። "ሓንቲ ገበረን እዚ መንግስቲ" ኢሉኒ። "ቁሩብ ከወጺኻ ዶ?" እንታይ ክወጸሉ? ምኽንያቱ ሰለስተ ቅነ ገይሩ እታ ኣስመራ ተመሊሱ መጺኡ። ሕጂ ምስዚ ሰብ እዚ ክንረዳድኣሉ ንኽእል ፖለቲካዊ ክህልወና ይኽእል ዶ? ኦፍ ኮርስ ኣለና። ከም ኤርትራውያን ኮፍ ኢልና እንድሕር ተዘራሪብና፣ ክቕበሎ ዝኽእል ነገር እንድሕር ኮይኑ፣ መለክዒ ናይ ሓደ ሃገር ምዕባለ እንታይ እዩ? ናይቲ መንግስቲ ፖሊሲ ማሕበራዊ ፍትሒ ናይ ዜጋታት ብግቡእ ብማዕረ ንኽዝርጋሕ እንተ ደኣ ዝሰርሕ ኣሎ ኮይኑ፣ እዚ መንግስቲ እዚ እቲ ምዕባለ ንሱ እዩ። ምናልባት እቲ ፓላሶ፣ እቲ ባቡር ቀልጢፉ ዝመፅእ ምዕባለ ከይከውን ይኽእል። At the end of time ግን ዋናታቱ ዝኾኑ ዜጋ ምዕባለ እዩ ዝመፅእ። እዚ እቲ ናይ ኤርትራ ኮይኑ ማለት እዩ። ከምዚ ዝበልክኒ ግን ናይ ኣዲስ ኣበባ ጉዳይ እንተ ደኣ መለክዒ ኮይኑ፣ ኣነ ኢትዮጵያ ኣዲስ ኣበባ ኣይኮነትን ንዓይ። ንዓይ ኢትዮጵያ ድብላ እቲ ገጠራት ዝነብር ኢትዮጵያዊ ኣሎ፣ ኣብቲ ወረዳ ኣብ ጸልማት ዝነብር ኢትዮጵያዊ ኣሎ። እዚ ኢትዮጵያዊ ኣብ ኣዲስ ኣበባ ማዕቢሉ ዝበሃል ዘሎ ንዕኡ ጓና እዩ። ምክንያቱ ኣዲስ ኣበባ ንዕኦም ኣሜሪካ እያ፣ ኣዲስ ኣበባ ንዕኦም ዋሽንግተን ዲሲ እያ፣ ኣዲስ ኣበባ ንዕኦም ኒውዮርክ እያ። ኢትዮጵያ ኣዲስ ኣበባ ናቶም ኣይኮነትን። ምክንያቱ ንዖም እተገብረሎም ነገር የለን። ሓረስታይ ጎጃም እንድሕር ርኢናዮ፣ ጥላም ትበሃል ዝሃራምበ መደበር ትስራሕ ጫማ ከማን የብሉን። ጥራይ እግሩ ዝኸይድ፣ እጋሩ ተኸፋፊቱ ዝኸይድ፣ ካብ ቁምጣ ደይወፀ ሓረስታይ ኢኻ ትርኢ ስቲል ክሳብ ሕጂ ኢትዮጵያ መነባብሮ። ኣብ ውሽጢ ኣዲስ ኣበባ ዋናታት ደይብሎም ኣህዛብ መዓት እዮም። ትሕቲ ዕድመ ህፃውንቲ ኣማኢት ኣሽሓት እዮም። ብኦም እውን ቢዝነስ ይስራሕ። ንገባር ሰናይ ትካላት ናይ ዓለም ኣቤት እንዳበሉ ፍቆዶ ጽርግያ ዝወደቁ፣ ብኤድስ ዝተጠቕዑ፣ ኣቦኦም ኣዲኦም ዝመትዎም ህፃናት ኣለውና ተባሂሉ ሓለፍቲ ናይ ወያነ ሳምሶናይት እንዳሓዙ ፍቆጳን ኣሜሪካን ገንዘብ ለሚኖም ናብ ካልእ ዕላማ እዮም ደውዕልዎም። ነዞም ቆልዑ እዚኦም፣ ነዞም ብኤድስ ስድራ ቤቶም ዝተመንጠልዎም፣ ኣቦን ኣደን ዝሰኣኑ ዘኽታማት ቆልዑ ግን ዝዕንግሎም ትካል የለን ኣብ ኢትዮጵያ። ከም ትካል፣ ትካል የለን። ኣንተ ወይ ንግሆ ዛረብ ነይረ። ሰብ ከም እንስሳ ሞይቱ ድሕሪ 7 መዓልቲ ሬስኡ ተነፊሑ ብማዘጋጃ ቤት ኣልዕሉልና ተባሂሉ ዘልዕሎ ተሳኢኑ ኣብቲ ከባቢ ዝርከቡ ነጋዶ ገንዘብ ኣወፂኦም ንዓዋሉ ኣዲስ ኣበባ ከፊሎም ሬሳ ዜጋ ድጓሓፈላ ሃገር ኣዲስ ኣበባ እያ። ዜጋ ኢትዮጵያዊ ዜጋ ብተንኮበት ተጠቕሊሉ ብመገዲ ደብረ ዘይትን ብበዓል እንጦጦን ጎቦታት ኣብኡ ፍሒሮም ዝድርቢሉ ሃገር እንተሎ ኣዲስ ኣበባ እያ። ኣነ ኣብ ዓለምና ኣይረኣኹን፣ ኣብ ሃገረይ ከምኡ ይረኣኹን። ኣበይ ኣሎ እቲ ማሕበራዊ ውሕስነት? ኣበይ ኣሎ እቲ ዲሞክራሲያዊ መሰል ናይቲ ህዝቢ? ኣበይ ኣሎ እቲ ሃብቲ ናይቲ ሃገር ብማዕረ ዝማቃራሕ ህዝቢ? ዶስ ንስልጣን መናውሒ ኢልካ ፓላስታት ሰሪሕካ፣ መገዲ ባቡር ሰሪሕካ፣ ዊጥዊጥ ኣቢልካ ንናይ ዓለም ቴሌቪዥን ሬድዮታትን ኣምፂኻ ማዕቢልና ኢና 11 ነጥቢ ከይድና ኢና ተተኩስና። ስለምንታይ 15 ሚልዮን ህዝቢ ይጠምን እንድሕር 11 ካብ ሚእቲ ምዕባለ ሪኣ እዛ ሃገር እዚኣ? ነፍሲ ወከፍ መሪሕነት ናይ ወያነ ጅቡኡ 11% ሃጢሩ እንተኢሎምና ሓቆም እዮም። ጅቡኦም ብ11% ሃጢሩ ኣሎ። ምናልባት ጽባሕ ናብ 20%፣ ናብ 30%፣ ናብ 50%፣ ኣብ መጨረሻ 100 ካብ ሚእቲ ናይቲ ሃገር ሃብቲ መዝሚዞም ናብ ትግራይ ክሃድምሉ ዝኽእሉ እዮም ናይ ምዕባለ ኣሃዝ ዘርእዩና ዘለዉ እምበር ኣብ ኢትዮጵያ 11% ይኮነን ትሕቲ ዜሮ ዝነብር ህዝቢ እዩ። ስለዚ ንሕና ከም ኤርትራውያን ትማሊ ኢትዮጵያን ስለ ዝገዝኡና ብህልኽ እንገልጾ ናይ ፖለቲካ ኣገላልጻ ኣይኮነን ወይ ምስቲ ጽልእና መጠን እንዳገበርና ንገልጾ ኣይኮነን። ኢትዮጵያ ክትምዕብል ዘለዋ ንዓይ ባቡር ኣብ ኣዲስ ኣበባ ኣትዩ ተኢሎምኒ ባቡር ብሃይለ ስላሴ ግዜ ክኣቱ እዩ ነይርዎ። ዋላ እቲ ማስተር ፕላን እውን ሽዑ እዩ ወፂኡ። እዚ ሕጂ ወያነ ዝማጻደቐሉ ዘሎ ቀለበት መንገዲ ተሰሪሑ ዶ ገለ ዝበሃል ኣብ ኣዲስ ኣበባ ብዓይንና ዝረኣናዮ ነገር ኢና። ብ1964 ዓመተ ምህረት ኣቆፃፅራ ኢትዮጵያ ሽዑ እቲ ማስተር ፕላን ናይ ኣዲስ ኣበባ ቀለበት መንገድን ናይ ባቡር ሃዲድን ገለ ተባሂሉ ሃይለ ስላሴ ካብ ኣሜሪካ ብሓገዝ ካብ ዓዲ እንግሊዝን ኣሜሪካን ክሰርሕዎ መደብ ኣውፂኦም ነይሮም። እቲ ግዜ ረኪብዎም ግን ስርዓት ደርጊ መፂኡ፣ እቲ ግምጥልጥል መፂኡ። ሽዑ እዩ እዚ ክትውንኖ ዝግባኣ ነይሩ ኢትዮጵያ። ስለምንታይ እያ ዘይወነነቶ ግን? ኣብ ውሽጣ ዘሎ ፖለቲካዊ ቅልውላው ክትፈትሖ ስለ ዘይከኣለት እዩ። ኣብ ውሽጣ ዘሎ ህዝባዊ ሕቶ ክፍታሕ ስለ ዘይከኣለ እዩ። ኣብ ውሽጢ ኢትዮጵያውያን ዘሎ ናይ ነፃነት ናይ መንነት ሕቶ ክፍታሕ ስለ ዘይከኣለ እዩ። እዚ ክሳብ ዘይተፈትሐ ምዕባለ ከም ምዕባለ ኣይትቆፅሮን ኢኻ። መን እዩ ክሰፍሮ እቲ ህንፃ? መን እዩ ክረግፆ እቲ ፅርግያታት? መን እዩ ክስቀሎ እቲ ባቡራት? ሎሚ ፓላሶን ፅርግያ ባቡር ሰሪሐ ኢልካ ፅባሕ መርገም ይኾነካ። ምክንያቱ ቀንዲ ፖለቲካዊ ሽግር ናይቲ ሃገር ኣይፈታሕካዮን። ብዘብለጭልጩ ፓላሶታትን ብዘጋየፁ ፅርግያታትን ጌርካ ግን ናይቲ ሃገር ፖለቲካዊ ሽግር ክትቀብር ኣይከኣልን። መሰረታዊ ሕቶ ናይ ህዝቢ ኢትዮጵያ ፓላሶ ዘይኮነ ኣብ ህዝብታት ኢትዮጵያ ዘሎ ምትፍናን ክፍታሕ ክኽእል ኣለዎ። ህዝብታት ኢትዮጵያ ብፈቓዶም ዜጋታት ክኾኑ ክኽእሉ ኣለዎም። እቶም ትማሊ ብምኒልክ ብበትሪ ብሓይሊ ኢትዮጵያዊ ኢኹም ተባሂሎም ካብ ደቡብ ኢትዮጵያ፣ ካብ ኦሮሞን ካብ ምብራቕን ምዕራብን ደቡብን ንማእከላይ መንግስቲ ኢትዮጵያ ንክግብሩ ብበትሪ ዝተገደዱ ኢትዮጵያውያን፣ እወ ንሕና ኢትዮጵያውያን ኢና ኢሎም ኣድሚፆም ንሓንቲ ኢትዮጵያ ደው ክብሉ ክኽእሉ ኣለዎም። ንኩሎም ኢትዮጵያውያን ዘሳትፍ ፖለቲካዊ ስርዓት ክፍጠር ክኽእል ኣለዎ። ትማሊ ብቕትማልን ቅድሚኡን ኣብ ኢትዮጵያ ክግበር ዝጸንሐ ገበናት መን እዩ ዝሕተተሉ? እቲ ዝሕተት ንፍርዲ ቀሪቡ ይቕረ ዝበሃለሉ ይቕረ ተባሂሉሉ ሃገራዊ ዕርቂ ክፍጸም ክኽእል ኣለዎ። እዚ እንተደይ ገይራ እታ ሃገር ናብ ድቕድቕ ዝበለ ጸልማት እያ ትኸይድ። ፓላሶ ትስራሕ፣ መንደቕ ትስራሕ፣ ንበዓል ሊብያ ንበዓል ሶርያ ኣይጠቐመን፣ ንበዓል ዒራቕ ኣይጠቐመን፣ ንኻልኦት ሃገራት ኣይጠቐመን። መንግስቲ ኤርትራ ኣብ መንጎ ብሄራት ኤርትራን ህዝብታት ኤርትራን ሓላፍ ዘላፍ ቁጠባዊ ምሕደራ እንተ ደኣ ገይሩ፣ ንሓደ ብሄር ኣንጊሱ ነቲ ካልእ ብሄር ዝረግጽ ስርዓት እንተ ደኣ ኮይኑ፣ ንናቱ ዜጋ ወይ ንናቱ ዓሌት ቤት ትምህርቲ፣ ሕክምና፣ ጽሩይ ማይ ዝስተ፣ ካልኦት ዘመናዊ ትካላት ገይሩ ንኻልኦት ዜጋታት ኤርትራውያን ዝረግጽ መንግስቲ እንድሕር ኮይኑ፣ ኣብ ኤርትራ ምዕባለ ኣሎ ኢልካ ክትዛረብ ጥራይ ዘይኮነስ፣ ኤርትራ ብሩህ ተስፋ ንመጻኢ ኣለዋ ኢልካ እውን ክትሓስብ ኣይግባእን። ናይ ሓደ ቅኑዕ መንግስቲ መለክዒኡ ማሕበራዊ ፍትሒ ከረጋግጽ ዝጽዕር መንግስቲ እንተ ደኣ ኮይኑ፣ መዓስ እዩ ዝረጋገጽ? ናይ ዓቕሚ ጉዳይ እዩ። ግን ብፖሊሲ ደረጃ ዝሰርሓሉ እንተ ደኣ ኮይኑ፣ ነዚ ዘየፍቅድ ኣካይዳ እንተ ደኣ ኣሎ ኮይኑ፣ እቲ ስርዓት ንሱ እዩ ዝድለ፣ ካልእ ወላ ሓንቲ ኣይኮነን። ኣብ ኤርትራ 100 ናቕፋ እንተላ፣ እዛ 100 ናቕፋ ንትሽዓተ፣ ኣይ፣ ንሽዱሽተ ክልላት ድየን፣ ንሽዱሽተ ዞባዊ ምምሕዳራት ድየን፣ ብኣገባብ መሓውር ናይቲ ምሕደራ ናይቲ መንግስቲ ኣበየናይ እዩ ፕራዮሪቲ ናይ ልምዓት ዝግብኦ፣ ኣበየናይ ትምህርቲ ይግብኦ፣ ኣበየናይ ጽሩይ ማይ ዝስተ ይግብኦ ኢሉ ብግቡእ እቲ ህዝቢ ኤርትራ ናይ ሃገር ሃብቲ ብግቡእ ዝሳተፈሉን ዝመቓርሓሉን እንተኾይኑ፣ ካብዚ ንላዕሊ መለክዒ የለን ናይ ምዕባለ ኣሕዋት። ምናልባት ኣብ መንጎ ፓላሶን ብዚንጎ እተሰርሐ መረባዕ ገዛን ፍልልይ ክትሪኦ ትኽእል ኢኻ ብዓይንኻ። ግን ኣብ መንጎ ኣህዛብ ዘሎ ናይ ልቢ ትርግታ ግን ክትልክዖ ክትክእል ኣለካ። ሎሚ ህዝቢ ኩናማ ተበዲለ ኢሉ ይዕምጽ ድዩ? ሃብቲ ኤርትራ ብግቡእ ኣነ ኣይምቀልን ኣለኹ። ኣነ ብኻልኦት ብሄራት ይርገጽ ኣለኹ። ኣነ ብነጻ ብናይ ቋንቋ ኣደይ ክመሃር ተኸልኪለ። ኣነ ካብ ናብ ኤርትራ ክንቀሳቐስ መንግስቲ ኤርትራ እገዳ ኣንቢሩለይ ይብል ድዩ? ብዓንደ ርእሱ እቲ መንግስቲ ከም መንግስቲ ናይ ቁጠባ መሓውራቱ ካብ ገጠር ጀሚሩ ናብ ከተማ እዩ ዘእትዎ ዘሎ። እዚ ኸኣ እቲ ጽፉፍ ጥዕና ዘለዎ፣ ነቲ ሃገር ውሕስነት ዝህብ፣ ንመጻኢ ዝጠመተ ፖሊሲ እዩ ኣሕዋት። ስለዚ ንዓይ ክልክዖ እንከለኹ ኣብ ኢትዮጵያ ዘሎ ኣካይዳ ናይ ረኣዩለይ እዩ፣ ናይ ጃህራ እዩ፣ ካልእ ወላ ሓንቲ መለክዒ የብሉን። ልዕሊ 70 ዓመት ዕድመ ዘለዎ ናይ ኣዲስ ኣበባ ዩኒቨርሲቲ ኣብዚ ናይ ኢትዮጵያ ፖለቲካ ተራ እንታይ ተጻዊቱ? ብመን ከ እዩ ድውነን ነይሩ? ሓንሳእ ናይ 3500 ታሪኽ ዘለዋ ሃገር ይብሉና፣ እንተደለዩ እውን 130 ንገብርዎ፣ ተደለዩ እውን ናይ 2000 ገብርዎ፣ ግን ከም ድላዮም ይግበርዎ። ክንድቲ ዝገበርዎ ነዊሕ ዓመታት ዝኸድዎ ኢትዮጵያ ከምኡ ኮይና ድያ? ፖለቲካዊ ምርግጋእ ኣሎ ድዩ? እቲ ህዝቢ ነንሕድሕዱ ይናበብ ኣሎ ድዩ? ኣብ መንጎ ኣምሓራን ኦሮሞን ዘሎ ፍልልይ ጸቢቡ ድዩ? ስለምንታይ ኢትዮጵያዊ ኣብ ክንዲ ባኒ ዝገዝእ ጎዞሞ ገዚኡ ኣብ መተርኣሶ ኣቐሚጡ ዝድቅስ? ስለምንታይ እቲ ድኻ ኢትዮጵያዊ ገንዘብ ተለቂሑ ካብ መርካቶ ከይዱ ጎዞሞ ገዚኡ ኣብ ትርኣሱ ዘቐምጥ? ስለምንታይ? እዚ ሕቶ እዚ ክምለስ ክኽእል ኣለዎ። ንመዓስ ክኸውን ከ እዩ እቲ ጎዞሞ ዝቕመጥ? ኤርትራዊ ከምኡ ይገብር ድዩ? ኤርትራዊ ገንዘብ ተለቂሑ ኣፍራዛ ገዝእ ኸውን፣ ኩዒቱ ማይ ፍሒሩ ጀርዲን ክገብእ። ጎዞሞ ገዚኡ ግን ኣብ ትርኣሱ ኣየቐምጥን እዩ። ስለምንታይ? ነቲ ካልእ ቋንቋ ዝዛረብ ዓሌት፣ ካልእ ሃይማኖት ዘለዎ ኤርትራዊ ሓዉ ጠርጢርዎ ስለ ዘይፈልጥ፣ ጠሊምዎ ከኣ ስለ ዘይፈልጥ፣ እቲ እውን ጠሊምዎ ስለ ዘይፈልጥ፣ ብምትእምማን ኣፍ ደገ ገዝኦም ከፊቶም እዮም ዝሓድሩ። እሱ እዩ እቲ ዓቢ ሕቶ ትግስቲ። ብመሰረቱ ኢትዮጵያ ትበሃል ሃገር ኔራ ድያ ኣላ ድያ እኮ እዩ እቲ ሕቶ። ኣብ ሎጂክ መጺና እንድሕር ተኸራኺርና። ጽቡቕ ነጥቢ። ኢትዮጵያ ትበሃል ሃገር ምኒልክ እዩ ፈጢርዋ፣ ህዝቢ ኢትዮጵያ ኣይፈጠርዋን። ንሕና ግን ኤርትራ ትበሃል ሃገር ኤርትራውያን ኢና ፈጢርና ኣይኮናን ዲና? ኤርትራውያን ኢና ፈጢርናያ። ኤርትራውያን ኢና ተሳቲፍናላ። ብሉጻት ዜጋታት ከፊልናላ። ዋናታታ ንክንከውን ከኣ ጽዒርናላ። ዋናታታ ከኣ ኮይንና። ስለዚ ኤርትራ ናይ ኤርትራውያን እያ። ኢትዮጵያ ግን ናይ ምኒልክ እያ። ፈቲኹም ጸሊእኹም ኢትዮጵያ ናይ ምኒልክ እያ። ናይ ኦሮሞ ኣይኮነት፣ ናይ ደቡብ ኣይኮነት፣ ናይ ጋምቤላ ኣይኮነትን። ኢትዮጵያ ናይ ምኒልክ እያ። ኢትዮጵያ ናይ ኢትዮጵያውያን ክትከውን ኩሎም ኢትዮጵያውያን ኣብ መኣዲ ዘተ ኮፍ ኢሎም ክዛረቡ ክኽእሉ ኣለዎም። ሽግሮም ብሓባር ክፈትሑ ክኽእሉ ኣለዎም። ኣዘርዋይስ ፓላሶ ይሰራሕ፣ መገዲ ባቡር ይሰራሕ፣ ጽርግያ ይሰራሕ፣ ጽባሕ ንግሆ መርገም እዩ ዝኸውን። ክብርታት ናይቲ ሃገር ጠፊኡ እዩ ኣሕዋት። ባህሊ ዝበሃል የለን። ሃይማኖት ላሕሊሑ እዩ። እቶም ኢትዮጵያ ትማሊ ትንየተሎም ዝነበረት ኦርቶዶክስን ናይ እስልምናን እምነት ብግቡእ ኣብ ኢትዮጵያ ይሕለዉ ድዮም ኣይሕለውን ንሪኦም ኣለና። ባህሊ ኢትዮጵያውያን ኣበይ ወዲቑ ኣሎ? መሬት ዘቢጡ ብታሕቲ ወዲቑ ኣሎ። ሽርሙጥና ኣብ ኢትዮጵያ ቢዝነስ ኮይኑ ኣሎ። ደቂ 12 ዓመት ኣዋልድ ሙታንቲ የብለን፣ ክዳን የብለን፣ ሰዓት 2 ናይ ለይቲ ኣብ መስመር ቦሌ ጥራሕ ኣቓልሕ ትርእየን፣ ማንም ክጻወተለን ትርእየን። ነዘን ዜጋታት እዚአን ክሕሉ ዝኽእል ክብርታት፣ ክብርታቱን ባህሉን ክዕቅብ ዝኽእል መንግስቲ ስለ ዘየለ ጥራይ። ትሕቲ ዕድመ መውስቦ ምግባር፣ ምስ ትሕቲ ዕድመ ሴክስ ምግባር ብሕጊ ክልኩል እዩ። ዋላ ኣብቲ መጽሓፎም ኣሎ፣ ኣብ መጽሓፍና ኣሎ። መንግስቲ ስለ ዘየለ ጥራይ እዩ ሎሚ ራቆት ቤት፣ ናይ ሽርሙጥና፣ ናይ መስተ፣ ናይ ሓሽሽ፣ ናይ ጫት፣ ህዝብን መንእስያትን ተበኪሉ ዋና ዘይብሉ ህዝቢ ኮይኑ መፈጸምትኡ ጥራይ ከጸብቐሉ ዝጸሊ ህዝቢ ጥራይ ኢኻ ትርኢ ኣብ ኢትዮጵያ። እሞ ኣነ እቲ ብልጭልጭ ምናልባት ንወያነ ንሚድያ ተጠቒሞምሉ እዮም፣ ሕራይ ገይሮም፣ መለቅሒ ከኣ ተጠቒሞምሉ እዮም። ንኣብነት ኮንዶሚንየም ዝበሃል ፕሮጀክት ምፅኦም ሓደ ግዜ ነዘን ኮንዶሚንየም ገዛውቲ ምስ ጀመርወን ኣብ ፍርቂ ገይሮም ደው ኣቢሎመን። ከምቲ ኣመሎም ሻንጣ ሒዞም በዓል መለስ ዜናዊ ከዓ ንዓዲ እንግሊዝን ንጣልያንን ከይዶም። ክንድዚ ካብ ሚእቲ ህዝብና ኣብ ፅርግያ እዩ ዝነብር። ገዛ ሰሪሕና ከነስፍሮ ደሊና ብትሑት ዋጋ ኣለቂሕና ግን ኣይከኣልናን፣ ባጀት የብልናን፣ ንዑ ራእዩልና ኢሎሞም መፂኦም ሪኦሞም ኣማኢት ሚልዮናት ዶላራት ሂቦሞም። ምናልባት ካብቲ ዝሃብዎም ሚልዮናት ዶላራት ብገምጋም ከምቲ ምሁራት ናይ ኢትዮጵያ ዝገልፅዎ 30 ካብ ሚእቲ እዩ ካብቲ ፕሮጀክት ብለቓሕ ዝመፀ ገንዘብ ናብቲ ልምዓት ውዒሉ፣ እቲ 70 ካብ ሚእቲ ግን ኣብ ጁባ ሰበ ስልጣን መንግስቲ ይኣትዩ። መን እዩ ዝኸፍሎ እዚ ዕዳ እዚ? መለስ ዜናዊ፣ ሰበይቱ፣ እዞም ናይ ሽረን ናይ ዓድዋን ሰበ ስልጣን ኣይኮኑን ዝኸፍልዎ። ዕዳ ህዝቢ ኢትዮጵያ እዩ፣ ዕዳ ኢትዮጵያውያን እዩ። ኣብ ዓለም ብታሪኽ ተራእዩ ዘይፈልጥ፣ ኣብ ታሪኽ ሪኣቶ ዘይትፈልጥ ዕዳ ኢትዮጵያ ተሸኪማ ኣላ፣ ብትሪልዮናት ማለት እዩ። እዚ ዕዳ እዚ መን እዩ ዝኸፍሎ? ህዝቢ ኢትዮጵያ እዩ። ኢትዮጵያ እያ ትኸፍሎ። ብውልቂ እዞም ሰባት እዚኣቶም ክኸፍሉ መን እዩ ክሓቶም? ዋላ እውን እንተተኸሰሱ እንተተኣሰሩ ካርቸለ እንተኣተዉ፣ ናይ ደርጊ ዝነበረ ዕዳ ዕዳ ኢትዮጵያ እዩ። ናይ ሃይለ ስላሴ ዝነበረ ዕዳ ዕዳ ኢትዮጵያ እዩ። ስለዚ እዛ ሃገር እዚኣ ኣብ ዘይወፅእ መዓሙቕ ጭቃ ሸሚሞማ ንሰለስተ ግዜ ተኸታታሊ ነታ ሃገር ዘመሓደርዋ ዘመናዊ ኣመሓደርቲ ዝበሃሉ ኣብ ችግር ደርብዮም ኣለዉ። ኩሉ እቲ ናይ ልምዓት ፕሮግራም ከዓ ብዓቕሚ ህዝቢ ኢትዮጵያ፣ ብዓቕሚ ዜጋታት ኢትዮጵያ ዝተሰርሐ ናይ ልምዓት ፕሮግራም የለን። 90 ሚልዮን ዘለዋ ህዝቢ ሰራሕተኛታት ካብ ቻይና እያ ተምፅእ። 90 ሚልዮን፣ ካብ 90 ሚልዮን እዚ 50 ሚልዮን፣ 60 ሚልዮን ስራሕ ዘይብሉ ቆንፈዘው ዝብል መንእሰይ ቻይናውያን ብኣሽሓት ደረጃ ብመርከብ መፂኦም ዛባን ባዴላን ፅርግያን ክሰርሑ ተገቲሮም ክርእይዎም ዝውዕሉ ኢትዮጵያውያን እዮም። ትማሊ እንተ ደኣ ርኢኹም ኮይኑ ካብ ዓለም ዝሰነፉ ዜጋታት ኢትዮጵያውያን ተባሂሎም ተሰይሞም ኣለዉ። ኣብ ፌስቡክ ረኣይዎም፣ ኣብ ዝተፈላለዩ። ስለምንታይ እዩ ከምኡ ኮይኑ? ምትብባዕ ስለ ዘየሎ እዩ። ብደቂ ሃገር ንክስራሕ እቲ መንግስቲ ፃዕሪ ስለ ዘይገብር እዩ እምበር ኢትዮጵያውያን ስለ ዝወሓዱ፣ ማንፓወር ኣብ ኢትዮጵያ ስለ ዝወሓደስ ኢትዮጵያ ካብ ፓኪስታንን ካብ ህንድን ካብ ቻይናን ክኢላታት ኢምፖርት ጌራ ክብልኹም ከለዉ ደሕዝን። ካልእ እቲ ወያነ ዝገብሮ ገበናት መሬቶም ን99 ዓመት ብሊዝ ሸይጥዎ እቲ ልሙዕ መሬት፣ እዚ ኩሉ ከይተናኸፍና ማለት እዩ። ናይ ምስራሕ ድሌት ናይ መንእስያት ኣማህሚንዎ እዩ። ፈቆዶ ኣንጎሎ፣ ፈቆዶ ሽቓታት ኮሌጅን ዩኒቨርሲቲታን ከፊቱ እዩ። እዚኦም ፅሬቶምን ናይ ኣመሃህራ ብቕዓቶምን ዘይፍለጡ ኮሌጃትን ኣብያተ ዩኒቨርሲቲን ፈቖዶ ኣንጎሎ ከፊቱ ሎሚ ኢትዮጵያ ክሳብ 650,000 መንእሰያት ኣብ ዓመት BBA ዲግሪን ብዲፕሎማን ብገለን ይምረቑ። ኣበይ እዮም ክኣትዉ እዚኣቶም? እንታይ እዮም ክሰርሑ እዚኣቶም? ብብዙሕ መለክዒ ከምቲ መንግስቲ ኤርትራ ዝገብሮ፣ እዚ ሓይሊ መንእሰይ እዚ ብኢትዮጵያ ዘሎ ኣብ ልምዓት ንኽውዕል መንግስቲ ፕሮጀክት እንተዘውፅእ፣ ነዚ ከዓኒ ክምውል ዝኽእል ናይ ደገ ሓገዝ ደልዩ እዚ መንእሰይ እዚ ኣብ ልምዓት ንሃገር እንተዘዋፍሮ ነይሩ፣ ኣብ 2 ዓመት ዝጎቦታት ናይ ኢትዮጵያ ሜዳ ገይሮም መድሚዶም ኣብ ኢትዮጵያ ጥሜት ዝበሃል ነገር ኣይምክሃለዎን ነይሩ። ግን ከምኡ ይኮነን እቲ ስርዓት፣ ንኸምኡ እውን ኣይተፈጥረን እቲ ስርዓት ማለት እዩ። ስለዚ ዝብልጭልጭ ርኢና ማዕቢሎም ኢልና ምዝራብ ምናልባት ገለገለ ወይ እቶም ተጋሩ ቀኒኦም ይብሉና ኾኑ፣ ንዓና ግን ካበይ እቲ ምዕባለ ከም ዝጅምር ስለ ዝርዳእና፣ ፖለቲካዊ ሃዋሁ ክረጋጋእ እንድሕር ኮይኑ፣ ህዝብታት ከዓ ናህና ዝብልዋ ሃገር፣ እዛ ሃገር እዚኣስ ንዓያ ተፈጢራ ንዓያ ተገልግለን ደላ ዝብልዋ ሃገር ክትፍጠር እንድሕር ኮይና፣ እቲ ልምዓት ካብኦም ክጅምር ኣለዎ። ንዓይ ዘገድሰኒ እቲ ሰበኽ ሳግም እንብሎ ትማሊ ኣብ ኣግነት ኮይኑ ኣብ ገመል ገዝኡ ሰፊሩ ኣድራሻ ዘይነበሮ ኤርትራዊ ሎሚ ዓዲ መስሪቱ፣ ቤት ትምህርቲ ከፊቱ፣ ጽሩይ ማይ ዝስተ ተተኺሉሉ ቡምባ፣ ደቁ ዋላ ኣብ ዓጌፋ ይኹን ኣብ ኣጉዶ ይኹን ኣብ ጽላል ይኹን ብናይ ኣዲኦም ቋንቋ ክመሃሩ ጀሚሮም። ድሮ እኳ ካብቲ ከባቢ ናይ ሰበኽ ሳግም ንናይ ዶክትሬት ማዕርግ ዝበጽሑ ሓካይም ደቂ እቲ ከባቢ ክርኢ ከለኹ ንዓይ ካብዚ ንላዕሊ ማሕበራዊ ፍትሒ የለን እየ ዝብል ኣሕዋት። ምናልባት ደቂ እቲ ከባቢ ቀደም ካይሮ ከይዶም ተማሂሮም ክኾኑ ይኽእሉ፣ ሓደ ክልተ ደቂ ሃብታማት ወይ ሱዳን ከይዶም ተማሂሮም ክኾኑ ይኽእሉ። ግን ብደረጃ ደቂ ባርካን ደቂ ሳሕልን እዞም ሰበኽ ሳግም ንብሎ ኣብቲ ከባቢ ዝነበሩ ዜጋታት ኣብ ኮሌጃትን ዩኒቨርሲቲን ኣስመራን ኣትዩ ተመሪቑ ብዶክትሬት ማዕርግ ወይ ብኢንጂነሪንግ ተመሪቑ እሞ ኣብቲ ናይ ልምዓት ፕሮግራም ድማ ኣብ ባርካን ኣብ ሳሕልን ይሰርሕ ኣሎ ትብሉኒ እከለ ሰብ የለን፣ ኣይፈልጥን እየ፣ ምናልባት ዘይፈልጦ ከይህሉ ማለት እዩ። ሎሚ ግን ብዓይንና ርኢና ካብ ከባቢ ባርካን ካብ ከባቢ ሳሕልን ካልእን ካብኡ ተፈጠሩ ኣብ ግዜ ሰውራ ተፈጠሩ ድሕሪ ነፃነት ተፈጠሩ መንእስያት ኣብ ኮሌጃት ዩኒቨርሲታት ኤርትራ ተማሂሮም ሎሚ ነቲ ከይተምሃረ ዘምሃሮም ወለዶምን ከባቢኦምን ክሕክሙ ኣብቲ ከባቢ ተመዲቦም ክሰርሑ ምርኣይና ካብዚ ንላዕሊ ማሕበራዊ ውሕስነት እንታይ ንደሊ? ትማሊ ኣዴታት ኤርትራ ብሰንኪ ሕማም ሕርሲ ኣብ መንገዲ ቃሬዛ ድሞታ ነበራ መርዑት ኣሕዋትና ሎሚ ናይ ጥዕና ኣማኸርቲ ክሊኒካት ኣብ ከባቢኦም ብውሑድ ካብ 5 6 ኪሎ ሜትር ደይርሕቕ ናይ ሕክምና ኣገልግሎት ረኺበን ክንሰምዕ ከለና፣ ትማሊ ተን ጽሩይ ማይ ዝስተ ስኢነን ጥራይ ደይኮነ፣ ንነብሰን መሕጸቢ ደይኮነ፣ ክዳነን መሕጸቢ ደይኮነ፣ ንጎረረአን ጽሩይ ማይ ዝስተ ስኢነን ኣዴታትና ኣርዒነን ዝነበራ ሎሚ ጸርየን ብሳሙና ጻዕዳ ሻሽን ክዳውንትን ነጸላን ጥልፍን ተኸዲነን ወርቀን ተሸሊመን ኣብ ሽሻያትን ኣብ መዓልታት ነጻነትን ኣብ በዓላት ናይ ሃገርን ክርከባ ክንርኢ እንከለና ካብዚ ንዓይሊ ዘዕግብ ማሕበራዊ ፍትሒ የለን ኣሕዋት። ሎሚ ካብ ናብ ኤርትራ መንእሰያት ኣብ ኣፍ ደገ ገዝኦም ቤት ትምህርቲ ተኸፊትሎም ተማሂሮም እንተ ደኣ ዝኣትዉ ኮይኖም ካብዚ ንላዕሊ ማሕበራዊ ፍትሕነት እንታይ ኣሎ? እቲ ምዕባለ ካብኡ እዩ ዝብገስ፣ ስልጣነ ካብኡ እዩ ዝመጽእ። ብውሕዱ እቲ ኣብ ገጠር ኤርትራ ዝነብር ድኻ ዜጋ ምስቲ ኣብ ከተማ ኣስመራን ንከተማ ኣስመራ ዝመስላ ከተማታት ዝነብር ኤርትራውን ዝረኽቦም መነባብሮ ክመጣጠን ክኽእል ኣለዎ። ሽዑ እዩ ኤርትራዊ ዝኸውን። ሽዑ እዩ እቲ ሃገር ናተይ ድብላ። ሽዑ እዩ ከም ዓይኒ ብሌኑ ዝሕልዋ። ከምዛ ዓይንና መንገፍ ከይኣትዋ ንሕልዋ፣ ሽዑ እዩ እዛ ዓይኒ እዚኣ፣ እዛ ዓዲ እዚኣ ዓይነያ፣ ዓይነይ ኢሉ ከም ዓይኒ ብሌኑ ክሕልዋ ዝጅምር። ሓላፍ ዘላፍ ናይ ቁጠባ ዝርግሖ ተሎ ግን ንመን ኢለ ሕልዋ ኣነ? ንመን ኢለ ከላኸለላ? ነቶም ድምዝምዝዋን ድሰርቅዋን ድበልዕዋን ደለው ኢለ ኣይክሕሉን እዩ። ስለዚ እቲ ቀንዲ ምዕባለ ዝበሃል ፖለቲካዊ ምርግጋእ እዩ። ቀንዲ ምዕባለ ዝበሃል እቲ ህዝቢ ከመይ ይነብር ኣሎ፣ ከመይ ይመሓደር ኣሎ። ምዕባለ ተለቂሕካ ትሰርሖ ገዛን ጽዒርካ ትሰርሖ ገዛን ነንበይኑ እዩ ኣሕዋት። ሓመድ ድፋጫኻ ሰቲኻ ጽዒርካ ብጽፍርኻ ኣዋህሊልካ ዓመታት ቆጺርካ ትሰርሖ ገዛን በቋራጭ ካብ ሓደ ሃብታም ገንዘብ ተለቂሕካ ሎም መዓልቲ ኮፍ ተብላ ቪላን ነንበይኑ እዩ። ይከኣል እኮ እዩ። ተሓሪፅካ ወርቅኻ ትሒዝካ ትሕጃ ትሒዝካ ካብ ሓደ ቪላ ክትገዝእ ኖርማል። ን20 ዓመት ፅዒርካ ከርቲትካ ሰሪሕካ ደጥረኻዮ ዋና ዘይብሉ እስኻ ዝዋንኡ ዝውጥጠካ ዘይብሉ እስኻ ዝዋንኡ ኣፍ ልብኻ ነፊሕኻ ትድሎ ገዛ ምስራሕ ግን ክልተ ዝተፈላለየ ነገር እዩ። ግን ክልቲኡ ገዛ እዩ። እቲ ሓደ ዋንኡ ካሊእ ክትከፍል ተደይከኣልካ ብክሳድካ እንጠልጢሉ ቤት ፍርዲ ብሓራሽ እቲ ገዛ ክወስደልካ እዩ። ፅዒርካ ኣጥሪኻ ኣዋህሊልካ ደጥረኻዮ ገዛ ግን ሓላልካ እዩ። ብዝኾነ ይኹን ሓይሊ ኣብቲ ገዛ መፂኡ ናተይ ክብለካ ዝኽእል ሰብ የለን፣ ሕጊ እውን ኣየፍቅደሉን። እምበር ክልቲኡ ገዛ እዩ። ስለዚ ኣብ ከምዚ ዓይነት ኩነታት ኢና ዘለና። እቲ ተለቂሑ ዝሰርሕ ገዛን እቲ ፅዒሩ ኣዋህሊሉ ዝሰርሕ ገዛን መኖም ሓይሽ ኣብ መጻኢ ክንሪኦ ኢና። ስለዚ ዕድመን ጥዕናን ሃበና ጥራይ ኣብ መጻኢ ኢና ክንሪኦ ማለት እዩ። ንዓኺ እያ እታ ማይክ። የቐኒለይ ወዲ ጣባ ሓወይ። ያ ናብቲ ኣነ ዝደለኽዎ መፂኻ መጨረሻ ላይ። ምክንያቱ ሲ ኣነ እቲ ናይ እቲ መንግስቲ ሓይልን እቲ ናይ ህዝብን ምስቲ ህዝቢ ደሎ ከም ማይን ከም ፀባያን ተሓዋዊሶም ኢድን ጓንትን ኮይኖም ካበይ ተላዒሎም ኣበይ ከም ዝበፅሑ እቲ ህዝቢ ደለዎ እቲ ናይ ነፃነት ኣየር ደተንፍሶ እቲኦም ከዓኒ እንደገና ናብ ባርነት ምምላሶም ካብ ጋርቤጅ ክበልዑ እዚ ኩሉ ናብኡ ክትመፅእ ኢለ። ፅቡቅ መግለፂ ሂብካና ወዲ ጣባ ሓወይ። Thank you, thank you። ምዚኣ ሕጂ ሓንቲ ነገር ስለ ዝጠቐሳ ወዲ ይከኣሎ ሓወይ እንድሕር ፈቒድካለይ ዳሕራይ ካብ ደስታውሶ እቲ ደሎ ስርዓት ነቲ ህዝቢ ወይ ከዓ ነቲ ሓድሽ ትውልድ ናብ ዝሙት እንተኣሽሙ ደብሎ ስለ ደሎ ምስኣ ተተሓዘት ሕቶ ስለ ደላትኒ ክሓቶ ወዲ ይከኣሎ ሓወይ ምስቂ ይቅርታ። ወዲ ጣባ ሓወይ፣ ድሓለፈ ቅኒ ኢሉ እዩ ሓደ እንተኣሽሙ ወፂኡ ነይሩ ኣብቲ ዋልድባ ዝበሃል ገዳም። እቲኦም ናይ ሃይማኖት ሞኖክስያትና ሞኖክስያታት እንታይ እዮም ዝበሃሉ ሞቶም ኣንስትን ቶም ኣወዳትን ክልቲኦም ሲኒ እቲ ኣብኣቶም ድበፅሐ ኣስነዋሪ ኣድራጎት፣ ነዚ ተጠያቂ ሲ መን እዩ? ምክንያቱ ሲ ብደንቢ ወፂኡ ነይሩ። እንታይ ከመይ ገይሮም ነቲ ማዕፆ ሴሮም ድዮም ኣገዲዶም ድዮም ብዙሕ ነገር ይገብሩ ነይሮም ኣብቶም እንተኣሽሙ ማለት እዩ ኣብቶም ሞኖክስያታት ከምዚ ዓይነት ኣስነዋሪ ነገር። ሕጂ ሲ ነዚ ሲ ግለሰባት ድዮም ወይስ መንግስቲ ድዩ መን እዩ ተሓታቲ ነዚ ትብል ወዲ ጣባ ሓወይ? ድሕሪኡ ወዲ ካሎ ሓወይ ኣነ መፅአ ኣይነግረካን እየ፣ ንስኻ ትቕፅል። Thank you። ወዲ ጣባ ዕረፍቲ ደሊና ዲና? ዋላ ወሪደ ተኽኢለ ጸኒሐ። እታ ሊንክ፣ ኦኬ። ዋላ እታ ሊንክ ክልእኸልካ ወዲ ከኣሎ እንድሕር ረኺበያ። ሴቭ ገይረያ ኣለኹ ግን I don't know እንድሕር ኣላ። ሰሚዕካ? እንታይ መስለኪ ሰላም? I think እዚ ብዙሕ ትንተና ዘድሊ ኣይኮነ፣ ርዱእ ነገር እዩ። ምክንያቱ ኣብ መንጎ ሓራይ ኣምሓራን በቃ። ጽቡቅ እዩ። ትግራይን ተፈጢሩ ዘሎ ጸገም ርዱእ እዩ። እቶም መነኮሳት እዚኣቶም ኣብ ገዳም ዝሰፈሩ ነዊሕ ዓመታት ኣብ ፖለቲካዊ ምንቅስቃስ የለውን። ዓለም ዝመነኑ ሰባት እዮም። ጻድቃናት እዮም እኮ ብኻልእ ቋንቋ ጻድቃናት እዮም። ኣብ ልዕሊ እዞም ሰባት እዚኣቶም ከምኡ ዓይነት ስጉምቲ ምውሳድ ስለምንታይ እዩ? እንታይ እዩ ተደልዩ? እንጂ ብቐሊሉ እታ ቦታ እቲኣ፣ ናይ ኣምሓራ መንነት መግለጺ ቦታ ስለ ዝኾነት ኮምፕሊትሊ ክድምስስ እዩ ተበጊሱ ወያነ። እዚ ኣብ መንጎ እዚ ከባቢ ናይ ኣምሓራ ተፈጢሩ ዘሎ ተጋሩ ኢኹም ኣምሓሩ ኢና ኣይኮናን ገለ፣ እዚ ዕላማ ኣለዎ ወያነ። ነታ ገዳም እቲ ኣፍሪሱ ኣብኡ ዘሎ ቅርስታት ኣጥፊኡ እቲ ከባቢ ናይ ትግራይ መሬት እዩ ንምባል ዝገበሮ እዩ። እዚ ርዱእ ነገር እዩ። ግን ብኸምኡ ሲ መንነት ናይ ሓደ ተኣሽሙስ ከተጥፍእ ኣይትኽእልን ኢኻ። ኣሽንኳይ ኣብዚ እቲ ዘጸግም ነገር እኮ ንሱ እዩ። እቲ ናይ ምርዳእ ክእለቶም ሲ፣ ኣነ እኳ ብዓቕመይ ከምዚ እንዳሓሰብኩ ትብል ነው። ከም መንግስቲ ነቲ ሃገር እንዳመርሕዋ ሲ ኣብዚ 21 ክፍለ ዘመን ሎሚ ኣብ ዓለም ሰነዳት ተሰኒዱ ካብ ኢትዮጵያ ንላዕሉ ሲ ኣብ ዓለም ዘለዉ ናይ ታሪክ ተመራመርቲ ብዛዕባ እቲ ገዳም፣ ዋንነት ናይቲ ገዳም፣ ግዝኣተ ክልል ናይቲ ገዳም፣ ካበይን ካበይን ናበይን ከም ዝመፀ ዝፍለጥ ኣብዚ ዓለም ተመዝጊቡ እንዳሃለወስ ስርዓት ወያነ ነዚ ገዳም እዚ ደምሲሱ ነቶም ኣብኡ ዝነበሩ መነኮሳት ኣባሪሱ፣ ኣባሳቢሱ፣ ኣማራሽሒ እውን ካብቲ እሶም ዝኽተልዎ ምእምንና ፖለቲካዊ መልክዕ ሒዙ ንሓደ 20 ዓመት 30 ዓመት ባሕታዊ ኮይኑ ዝቕመጥ ውልቀ ሰብ ኣምፂኻ ቤት ፍርዲ ከሲስካ ብካቴና ከተምፆ፣ ወላ እውን እቶም ሰባት ገበን ኣይገበሩን። ኣብ ፖለቲካዊ መስርሕ እውን የለውን። ኣብቲ ሃገር ዝግበር ፖለቲካዊ ምንቅስቃስ ንዖም ኣይንታዮምን እዩ። ኣብኡ ሬድዮ ዝበሃል፣ ቴሌቪዥን ዝበሃል ናይ ፖለቲካ ምንቅስቃሳት የለን። ሶ ስለምንታይ ከምኡ ዝገብር ወያነ? መንነት ናይቲ ከባቢ ንምጥፋእ ርዱእ ነገር እዩ። ግን ብኸምኡ ዝጠፍእ ነገር ዘሎ ይመስለንን። እዚ ሓደ ካብቲ ዓቕሚ ናይቶም መሪሕነት ናይ ወያነ እዩ ዘርእየካ። ምክንያቱ ዓቕሚ ናይዚ መሪሕነት እዚ ናበይ ክመልሰኪ? ንህዝቢ ኤርትራ ደምሲስና ሲ እንታይ ኢና ክንገብር ንኽእል? ኣዚ ወያነ ኮንኩም መሕሰብዮ ንሓደ ህዝቢ ከም ህዝቢ ክድምስሶ ወይ ከም ድረገጽ ከተጥፍኦ ይከኣል ድዩ? ሕጂ ተመሊስካ ኣብ ካልኣይ ውግእ ዓለም ተመሊስካ ሂትለር ኣብ ልዕሊ ይሁዳውያን ዝፈጸሞ ገበን ከምዚ ዓይነት ፕሪንስፕል ዝነበሮ ስርዓት እዩ። ወይ እቲ ሂትለር ንብሎ ናይ ሂትለር ፕሪንስፕል እሱ እዩ ነይሩ። እዚ ቡድሂዝም፣ ኣይ ሚን፣ እዚ ናይ ይሁዳ ዓይነት እምነት ዝነበሮም ዜጋታት ኣብ ዓለም ብምልኦም ብኸምኡ ኣገባብ ኣጥፊኡ፣ ዓለም ካብ ይሁዳ ኣተሓሳስባ ነፃ ንምገብ፣ ናይ ይሁዳ እምነት ነፃ ንምግባር እዩ ዝዓለመ እዩ ነይሩ ኣካይዱ። ይከኣል ድዩ እዚ? ሕጂ ካብኡ ሳይትመሃር እንዲኻ ማለት እየ። ኣብቲ እዋንቲ ምናልባት ኣብ 1940 ከምኡ ዓይነት ክትሓስብ ትኽእል ትኸውን፣ ግን ይከኣል ድዩ እውን ሽዑ ይገርመካ እዩ። ግን ደሓን ተሓሲቡ ከም ታሪኹ ተሰኒዱ ኣሎ። ኣብዚ ሎሚ መበል 21 ክፍለ ዘመን ንሓደ ዘርኢ ጥፊእኻ ኣብቲ ከባቢ ክትውንኖ ይከኣል ዶ? እሲኦም ዝገብሩ ዘለዉ ስርዓት ወያነ እዚ ኣብ መንጎ ትግራይን ኣምሓራን ዘሎ እዚ ወልቃይት ጸገደ ገለ ዝብልዎ ቦታ ንዑ ኣጥፊእኻ፣ መንነት ኣጥፊእኻ ናይ ትግራይ መሬት ንምግባር እዩ። ግን ብኸምኡስ ኣነ እንታይ እዮም ዝሓስቡ ገርመኒ እዩ። እገርመኒ፣ ምክንያቱ ሕጂ ናይ ዓቕሊ ጽበት ስጉምቲ ገይረ ጥራይ እየ ዝወስዶ። ምክንያቱ ብኸምኡ ዝቕየር ነገር የለን። ናይ ብሓቂ ናይ ፖለቲካ ሰባትን ብሱላትን እንተ ደኣ ኮይኖም እዞም መሪሕነት እዚኣቶም ብኸምዚ ኣገባብ ሓደ ዘርኢ ኣጥፊእኻ እዚ ቦታ እዚ ናይ ትግራይ እዩ ክትብል ኣይትኽእልን ኢኻ። ስለዚ እንታይ እዩ ዘርእየካ ግን? ሕምቀት ናይዞም፣ ስንፍና ናይዞም ሰባት እዚ እዩ ዘርእየካ መጨረሻ ማለት እየ። ስለዚ እዚ ሓደ ኣካል ናቱ እዩ እሶም ዝገብርዎ ምስቲ ናይ ወልቃይትን ናይ ካልኦትን እዚ ኣብ ከባቢ ናይ ኣምሓራ ዝግበር ዘርኢ ናይ ምጥፋእ ገበናት ምስኡ ጌርኪ ክትርእዮ ማለት እዩ። እዚ ሕጂ ሓደ ኣካል እቲ ወያነ ኣብ ዘርኢ ምጥፋእ ዝገበሮ ገበን እዩ። እዚ ሕጂ እዚ ናይ ኣሜሪካ ኮንግረስማን ገለ ድቀላቐል ዘረባታት ሰሚዕና ኣለና ኣብዘን ክልተ ሰለስተ መዓልቲ። ገለ እንዳማዕበለ ድመጽእ ኣሎ። ወያነ እውን ኣብታ ናህና ናይ ማዕቀብ ወይ እዛ ናይ ሳንክሽን ኩነታት ከይወደቀ ኣይተርፍን እዩ። At the end of time፣ ኣነ ከም ድመስለኒ ኣብዚ እዋን እዚ ምዕራባውያን ዝተሰላሸው ወይ ዝተዳኸሙ መስሉ። ካልእ ኣማራጺ ዝደልዩ ዘለዉ ይመስሉ። ምክንያቱ እዚ ጸገም ናይ ኢትዮጵያ ናን ስቶፕ እዩ። መዕለቢ ዘለዎ ኣይኮነን። ኣብ ሓደ እዋን ተመሊሱስ ዝፍታሕ ነገር ኣይኮነን። ብዙሕ ኣጀንዳ፣ ብዙሕ ጸገም ዘለዎ ፖለቲካዊ ሕቶ እዩ። ስለዚ እዚ ፖለቲካዊ እዚ ብእዋን ኣሪምናዮ፣ ኣንፈቱ ተስሒቱ፣ እታ ኣሜሪካ ትበሃል ሃገር እውን ካብ ቀርኒ ኣፍሪቃ ክትረኽቦ ትኽእል ረብሓታት ንኸስረሉ ደረጃ በጺሕና ኣለና ኣብ ዝብል እምነት ዝወደቑ ይመስለኒ። እሞ ገለ ዓይነት ከምዚ ሞዲፋይ ክገብርዎ ደለዩ ነገር ዘሎ ኮይኑ ይስማዓኒ። ሓደ ንሱ ኣሎ። ካልእ ግን እዚ ስርዓት እዚ ፈቲና ከይጸላእና ብማሕበረሰብ ዓለም ዝውገዘሉ፣ ዝንቀፈሉ፣ ዝኽሰሰሉ ግዜ ርሑቕ ኣይኮነን። እዚ ሓደ ኣካል ናቱ እዩ እቲ ኢትዮጵያ ዝግበር ዘሎ ግፍዕታት ማለት እዩ። ጎን ሰላም። ኦኬ፣ ወዲ ጣባ ሓወይ፣ ይቐኒየለይ። ይከኣሎ ሓወይ፣ እስኻ ሕተት እሞ ድሕሪኡ ወዲ ጣባ ሓወይ ዕረፍ፣ ሓንቲ ሙዚቃ ክንገብረልካ ኢና። ሻነት ሓወይ ከዓ ሙዚቃ ኣዘጋጅለልና። ቴንክ ዩ። ኢዶም ደውፅኡ ሰባት ነይሮም፣ ግን እንደገና ወሪዶም መስለኒ። ኦኬ፣ ወዲ ይከኣሎ ሓወይ፣ እስኻ ሕተት። ደሓር ነቲ ሕቶ መሊስካ ወዲ ጣባ ማይክ ለቒቕካ ንእሽትለይ ዕረፍ፣ ሓደ ሙዚቃ ክንገብር ኢና። ቴንክ ዩ። ማይክ ንወዲ ጣባ፣ ኦኬ፣ ንወዲ ይከኣሎ። ኦኬ፣ ሰላም ገዛ። ከም ንስኹም መጀመርቶ ስማ ኣለኹም ኩልኹም። ስማዕ፣ ኦኬ። እወ፣ ሕጂ እንታይ ክብል ደልየ፣ ኣብዚ ህልው ኩነታት ብፍላይ ኣብዚ ዝቐነየ ሲ፣ ኢትዮጵያ ዓመታ ገይራ ቅድም 6 ወርሒ ኢላ ናይዚ ህፁፅ ኣዋጅ ናይ ካብ ክልተ ሰብ ከይትንቀሳቐስ፣ ካብ ክልተ ሰብ ንላዕሊ ከይትንቀሳቐስ ዝብል 6 ወርሒ ሓሊፉ፣ 4 ወርሒ ተደጊሙ፣ እሱ እውን ተወዲኡ። እሱ ከይተለዓለ ከሎ ግን ኣብታ ሃገር ዝረአ ዝቐነየ ዕግርግር ብውሽጢ ብዙሕ ቀኒ። እዚ ከምዚ ኢሉ ከሎ እዞም ብሬን ዋች ዝኾኑ ንሃና ዘለዉ ከማና ሰባት ማለት እዩ ከዓ መመሊሾም ምስዚ ዝቐነየ ኣብ መንጎ ኤርትራን ኢትዮጵያን ተኹሲ ተኸፊቱ እቲ ከምዚ ኮይኑ፣ ሕጂ ኢትዮጵያ ተተበጊሳ ዝኽእላ የብላን ይብሉ ኣለዉ። እሞ እቲ ሰብ ሓደ ሰብ ሲ ኣብ ሕክምና እንፈጅ እንተተኺልዎ ደቂሱ ሲ ካብኡ ወፂኡ ሰብ ክቐትል ይኽእል ድዩ? ወይ ድማ ቁም ነገር ክገብር ይኽእል ዶ? ካብ ሕክምና ወፂኡ እዚ ዓይነቱ ሕቶ እያ ዝገብር ዘለኹ እሞ፣ ከመይ ትሪኦ እዚ ኸ እቲ ዝዝረብ ዘሎ? ማይክ ንዓኻ ጣባ ተረዲእካ ኸውን ኣብኡ ከለኹ ማይክ ፍሪ። እንታይ ድገም ማለት? ኦኬ። ምስ ኤርትራ ማለት ድዩ? እወ፣ ምስዚ ዝቐነየ ሕጂ እቲ ናቶም ከምዚ ዘለዎ ከለዉ ንሶም መመሊሶም እውን ምስ ኤርትራ ከምዚ ክትገብራ እያ፣ ንኤርትራ ከምዚ ክትብል እያ፣ ከምዚ ክትሕዛ እያ፣ ከምዚ ጀሚራ ኣላ፣ ኣዕገርጊራ እንድያ ክብሉ ቀንዮም እዞም ከማና ሰባት ዘለዉ ማለት እዩ። በቲ ኣንጻር ናይ ተቃወምቲ ኢልና ንገልጾም። ሓደ ሰብ እሞ ካብቲ ዘለዎ ዓራት ተሲኡ ከምኡ ክገብር ተኽእሎ ኣሎ ድዩ? ተራእዩ ድዩ ቅድሚ ሕጂ? ዝሓመመ ሰብሲ ሰብ ክቐትል ወይ ድማ ቁም ነገር ክገብር ተራእዩ ድዩ ንምባል እዩ። ማይክ ፍሪ። ኣይ ቲንክ 32 ስኑ ዝሰኣነ ወይ ጓህማም ንብሎ ሰብ ሓቀይ፣ 32 ስኒ ዘይብሉ ግርፃኑ ጥራይ ተረፈ ዕፉን ክግህፅ ክትሪኦ ከለኻ እንታይ ኮይኑ ይስምዓካ? ዕፉን ክግህፅ እንድሕር ፈቲኑ ሲ፣ ኣነ ከምኡ እየ ዝሪኦ ንወያነ ማለት ሲ፣ በየን ገይሩ እዩ እቲ ዕፉን ክግህፆ እዚ ጓህማም ንብሎ ሰብ? ጨጪፍካ ክትቦ ትኽእል ትኸውን ወይ ጎዲእኻ ክትቦ ትኽእል ትኸውን። ግን ኣለኹ ድየ ማይክ? እቲ ምፍታኑ ንባዕሉ እዩ እቲ ድፍረት ማለት ሲ፣ እቲ ሓሳቡ ማለት እየ። ወያነ እንተኽኢሉ ንኤርትራ፣ ንመንግስቲ ኤርትራ ከውድቕ እንተ ብሕልሚ እንተ ብጋህዲ፣ እዚ ካብ ኣእምሩ ዘይወፅእ እዩ። ቀጻሊ፣ እዚ ቀጻሊ ዘሎ እዩ። እቲ ጃህራ እውን ኣብ ቦትኡ ኣሎ፣ እቲ ክንገብር ኢና ገለስ ኣብ ቦትኡ ኣሎ። ግን ኣሎ ድዩ እቲ ናይ ምግባር ዓቕሚ? ነፍሲ ወከፍና ንነፍስና ዘይንሓታ እንታይ ማለት እየ? ናይ ምግባር ዓቕሚ፣ ዓቕሚ ወሎ ብዝሒ ሰራዊት ኢትዮጵያ 350,000 ሰራዊት ኣለዋ። ኤርትራ ከባቢ 500,000 ሰራዊት ኣለዋ። ዋላ ኤርትራ 50,000 ሰራዊት ክህልዋ ክእል ካልእ ኣርእስቲ። ግን እንታይ እዩ ክገብር ዓቕሚ ኣለዎ ድዩ እቲ መንግስቲ? ኣብ ኢትዮጵያ ዘሎ ፖለቲካዊ ኩነታትን እቲ መንግስቲ ኣትይዎ ዘሎ ወጥርን እዚኦም ብግቡእ እንተ ደኣ ኣንቢብካዮም ወያነ ክገብር ኣብ ዝኽእለሉ ዓቕሚ የለን። ኣርባዕተ ነጥቢ ዕፁው ነገር እዩ። ካልእ እቶም መዓት እቶም ኢንስትሩሜንትስ ንብሎም ንሓደ ኲናት ክትገብር ከለኻ ዘለካ ሓይሊ፣ ኣወዳድባ፣ ህዝባዊ ድጋፍ ኮታ ብምሉእ ብዓቕሚ ኢትዮጵያ እውን ትማሊ፣ እዚ ትማሊ ምስ ኤርትራ ዝገበረቶ ኲናት ኢትዮጵያ ብልቓሕ እያ ገይራቶ። እቲ ዓቕሚ እውን ንባዕሉ ባጀት ንብሎ፣ እቲ ገንዘብ ንብሎ እውን ኣሎ። እሱ ጥራይ ኣይኮነን። ህዝባዊ ድጋፍ ኣሎ ድዩ? ሎሚ ኢትዮጵያውያን ንኤርትራ ብኸመይ የንብብዋ? እቲ ትማሊ ባድመ እተገበረ ኲናት ናይ መን ጌጋ ምዃኑ ይኣምን እቲ ህዝቢ? ብኸመይ ደረጃ ነቒሑሉ ህዝቢ ኢትዮጵያ? እዚ ክንሪኦ ክንክእል ኣለና። ካልእ ህዝቢ ኢትዮጵያ ኣብ ልዕሊ ወያነ ዝኽተሎ ዘሎ ኣካይዳ እንታይ ይመስል? እዚኦም ኩሎም እንተ ደኣ ብግቡእ ርኢኻዮም ወዲ ይከኣሎ ወያነ ኲናት ክገብር ኣይኮነን፣ ክጽሕትር እውን ኣይክእልን እዩ ኣብዚ እዋን እዚ። ግን መናወራታት ክትገብር ገዚፍ ምምሳል ወይ እቲ ከባቢ ብኲናት ክትርብሾ ስለ ዝኾንካ ሳልሳይ ኣካል ንክትዕድም ትገብሮም ምውጥዋጣት ግን ኣለዉ። እዚኦም ልሙዳት ናይ ዲፕሎማሲ ወይ ናይ ፖለቲካ መስርሕ እዮም። ትገብር ኢኻ ከምኡ ኲናት ንእሽተይ ትውላዕ ኣብ ገለ ቦታ፣ ደርቆስቆስ ትብል፣ ድሕሪኡ ንዓለም ረእይዎም ትብል። እዛ ናይ ትማሊ ናይ ጅቡቲ ኩነታት እውን ርኢኹማ። ጅቡቲ ድምፂ ኣይሰማዕናያን፣ ግን ወያነ ዓብዪ መሽረፈት ገዚኡ ከም በድብዳ ርኢናያ እዛ ናይ ጅቡቲ ጉዳይ። ቀጠር ከምዚ ከይዶም፣ ኤርትራ ዱሜራ ሒዛቶ፣ ንሕና ከምዚ ኢሎ ንፀጥታና ከስግእ ኢሎም፣ እታ ንእሽተይ መሽረፈት ደይኮነ ዝበዓለ ደይ ካብ መጎጎ እንጀራ ደውፃሉ ሰተታ ድዩ ዝበሃል ገጂፍ ገዚኦም ወያነ ከም በድብድዋ ፀኒሖም። እንታይ ማለት እዩ? እቲ ማሕበረሰብ ዓለም ኣብዚ ከባቢ እዚ ኣድህቦ ክህበሉ እሞ ኢንተርፈር ንክገብር እዩ። ኣብኡ ፓርቲሲፔት ንክገብር ጉዳይ ብማሕበረሰብ ዓለም ኣህጉራዊ መልክዕ ክህዝ ወይ ዓለማዊ መልክዕ ሒዙ እቲ ጉዳይ ብከምኡ ንክረአ ኢሎም ወያነ ዝገበርዎ ፈተነ ኣብዚ ውሽጢ 15 መዓልቲ ክፈሽል ርኢና ኢና። ሕጂ እውን ብተደጋጋሚ ግዜ መጥቃዕትታት ወያነ ፍትኑ እንዲዮም። ሓሶት ድዩ? መንግስቲ ኤርትራ ዋላ ኣይንገረና፣ እሶም ኣይንገሩና። እዚ ጠርባሽ ዝኾነ እኮ፣ ሰራዊት ኣስሉኽ ኣቢልካ ኣብ ገለ ቦታት ተደግዲካ ትወፅእ ገለ፣ እዚ ቀጻሊ ን20 ዓመት ክኸይድ ዝጸንሐ መስሊ። ንምንታይ እንተኢልና ንመንግስቲ ኤርትራ ናብ ሓደ ሰፊሕ ዝመልኩ ዓይነት ኩናት ንምእታው እዩ። ድሕሪኡ እቲ ናይ ኣልጀርስ ውዕል ኣፍሪስካ ብመንጎኝነት ሳልሳይ ኣካል ናይ ዓለም ኣብኡ ንምእታው ዝግበር ብዙሕ ነገር ኣሎ። እዚ እቲ ናይ ዲፕሎማስያዊ ኣሻጥር ንብሎ እዩ። ግን ጎራሕ መንግስቲ ስለ ዘለና ኣብኡ ክዕደም ኣይረኣናዮን። ብዘይቀል ዓለም ከዓኒ ጸባ ሰቲና ኢና ማለት እየ። ንወያነ በቲ ዝርድኦም ቋንቋ ከረብርቦም እዩ ጸኒሑ እቲ ስርዓት፣ እቲ መንግስቲ ኣረብሪብዎም ጥራይ ዘይኮነ ሎሚ መፍሕት ዝብሉ ቀዳድ ከኣ ስኢኖም ወያነ ዓቕሎም ጸይብዎም ኣሎ። ስለዚ እዛ ምግባር ትብላ ነገር ኣነ ደጋጊምኩም ኤርትራውያን ክትዛረቡ ሰሚዐ፣ ካብ ፍቕሪ፣ ካብ ስግኣት፣ ካብ ሃገራዊ ፍቕሪ ዝነቐለ ምዃኑ ርድኣኒ እዩ። ግን ኣነ ከም ሰብ ብተመክሮይ ክሪኦ ከለኹ ኣይትሰከፉ እየ ድብል። ምኽንያቱ ወያነ ናይ ምግባር ዓቕሚ የብሉን። ወያነ ኣብ ደብረ ዘይት ነበራ ነፈርቲ ንመቐለ ወሲድዎን እዩ፣ ግን ፓይሎት የብለንን። ኣነ ብርግጽ እየ ዝዛረበኩም ዘለኹ፣ ፓይሎት የብለንን። ስርዓት ወያነ ንኢትዮጵያውያን ፓይሎት ኣሚኑ ንኤርትራ ክድብድቡ ቦምብ ዝዓጠቐት ኣይሮፕላን ንኢትዮጵያውያን ይህብ ኢልና እንተ ደኣ ንኣምን ኮይንና፣ እዚ ስርዓት እዚ ኣብ ዝተረጋግአ ቤተ መንግስቲ፣ ኣብ ዝተረጋግአ ዙፋን ኣሎ፣ ኣብ ሰውሒ በጥ ኢሉ ደቂሱ ኣሎ እቲ ስርዓት እዚ ማለት እዩ። ግን ከምኡ ኣይኮነን። ካሊእ ይትረፍ ሳሙኤል ግዳይ ዝበሃል ኮሎኔል ናይ፣ I mean ካፕቴን ናይ ወያነ ብገለገለ ምሂሮም ዘብረርዎ ፓይለት ትግራዋይ ከይተረፈ ኣይሮፕላን ሒዙ ንኤርትርኡ ከይዱ እዩ። መን እዩ ድእመን ኣብ ኢትዮጵያ ኣብ ሕቶ ምልክት ኣትዩ። ሓይሊ ኣየር ኢትዮጵያ ዝበሃል ፈሪሱ እዩ። እቲ እንኮ ኢትዮጵያ ትምክሓሉ ኣስመራ ኣቲና ክንድረዓኩም ኢና ገለ ክንገብር ኢና ኢሎም ዝምክሕሉ ወያነ፣ ሓይሊ ኣየር ኢትዮጵያ መን እየን ዘን ነፈርቲ እዚአን የብርረን? ኣይከኣልን ኮይንዎም እምበር ሕጂ ሓንቲ ነፋሪት ቦምብ ትድርብን ብክልተ ድዕጀባን ገይሮም ክኸዱ ምፈተኑ ነይሮም። ወያነ ግን ነዚ ዝኸውን እውን ዓቕሚ ሰብ የብሎምን። ኣብ ታሪኾም ኢትዮጵያ ተራእዩ ዘይፈልጥ እዚ ግዕዘይ ስርዓት እዚ 37 ሚግ 21ን 23ን ዝዓይነተን ነፈርቲ ኣብ ጎላጉል ግራውቲ ናይ ደብረ ዘይት የሕሪርዎን እዩ ብተጋሩ። 12፣ 11 ዝወድኡ ኣብ መቐለ፣ ኣብ ሽረ ብኦም ገይሩ ከብርረን ፈትዩ። ተጋሩ ከሰልጥን ብብዝሒ ኣይተኻእለን፣ ኣይተዓወተሉን እውን እዚ ማለት እዩ። እሱ ጥራይ ኣይኮነን። ሕጂ ኣብቲ ሰራዊት ኢትዮጵያ ዘሎ ኣብ መንጎ መሪሕነት ወያነ ዘሎ ምንባብ ነዚ ከዓ ምግምጋም ከድልየና እዩ። መን እዩ እቲ ኢትዮጵያ ብረት ዓጢቑ ዘሎ? እቲ ኣምሓራ ኦሮሞ እንብሎ እዩ፣ በብዝሓ ማለት እዩ። ህዝቢ ኦሮሞ ኣብዚ እዋን እዚ ናብ 52 ሚልዮን ከባቢ ኣትዩ ኣሎ። ህዝቢ ኣምሓራ ናብ 31፣ 33 ሚልዮን ከባቢ ኣትዩ ኣሎ። እቲ ዝዓበየ ክፋል ናይ ህዝቢ ኢትዮጵያ 80 ሚልዮን እዚ ክልተ ዓበይቲ ብሄራት ዝውከል እዩ። እዚ ክልተ ዓበይቲ ብሄራት ከዓኒ ብስርዓት ወያነ ዝጭፍጨፍ፣ ድሕረድ፣ ድስደድ፣ ድብደል ዘሎ ህዝቢ እዩ። እዚ ስለ ዝፈልጥ ስርዓት ወያነ ደቂ ኦሮሞን ደቂ ኣምሓራን ደምሳሲ ዝኾነ ብረት ንኸይዕጠቑ ብደረጃ ወያነ መምርሒ ወሪዱ። ብዙሕ ግዜ ዝነግረኩም ነገር እዩ፣ ዝሓድሽ ነገር ኣይኮነን። ኣብዚ ግንባራት ናይ ኤርትራ ብምሉኡ ሲ ኣምሓራን ኦሮሞን ብሬን ንኸይሕዙ ተኸልኪሎም እዮም። እዚ ኣድማዒ ዝኾነ ደምሳሲ ዝኾነ ብረት ንብሎ ከም በዓል RPG ካልኦት ዓበይቲ ተተኮስቲ ኣምሓራን ኦሮሞን ከይሕዝዎ ከልኪልዎም እዩ። ካሊእ ይትረፍ ዋርድያ ዝወፁ ኣብቲ ግንባራት ኣብ ዶባት ኤርትራን ኢትዮጵያን ዘለዎ ኣምሓራን ኦሮሞን ሓንቲ ክላሽን ንሰለስተ ሰብ እዩ ተዋሂብዎም። ብተራ እዮም ድሕልውላ ሳውን። እሱ እውን ሓደ ንሓሙሽተ እንዳተሓላለዉ እታ ክላሽን ገዲፉ ገይሩ ናብ ኤርትራ ከይሰቱኽ ከመንጨዋን ድሙ እንዳተሓለወ እዩ። ኣብ ከምዚ ዓይነት ኩነታት ዝወደቐ ስርዓት፣ ኣብ ከምዚ ዓይነት ኩነታት ዘሎ ሓይሊ ምክልኻል ዝሓዘ መንግስቲ ጥዕና እንተለዎ ኣብ ውግእ ኣይኣቱን እዩ። ንመናወራ ግን ጥቀመሉ እዩ። ኩሉ ግዜ ከምዚ እንብሎ እዚ ናይ ባድመ ጉዳይ መልክዑ ቀይሩ ኣህጉራዊ መልክዕ ስለ ዝሓዘ፣ ካልእ ኣብ ከባቢና ካልኦት ፖለቲካዊ ምዕባለታት ስለ ዝመፁ፣ ኣብ መንጎ የመን ናይ ስዑድን ንብሎ ሽግራት ኣሎ። ኤርትራ ምስ ግብፂ ዝኣተወቶ ተኣሽሙ ኣሎ። እዞም ኩሎም እዚኦም እንተ ደኣ ብግቡእ ነንብቦም ኣሊና፣ እዚ ናይ ጅቡቲ፣ ናይ ሶማልያ ጉዳይ፣ ናይ ደቡብ ሱዳን ጉዳይ ኣብ ከባቢና ኣበይናይ ወጥሪ ኣትዩ ኣሎ? ኣብ ርእሲ ዘላታ ተወሰኸታ ከም ዝበሃል፣ ወያነ ነዚ ናይ ኤርትራን ኢትዮጵያን ጉዳይ ከዓኒ ኣህጉራዊ መልክዕ ከትሕዞ፣ ምስዚ ናይ ጅቡቲ ኣተሓሒዙ፣ ምስቲ ናይ ግብረ ሽበራ ክሲ ዘቕረቦ ምስኡ ኣተሓሒዙ፣ ወያነ ካልእ መልክዕ ከትሕዞ ይፍትን እዩ እዚ ናይ ኤርትራ ጉዳይ። ስለምንታይ? መናውሒ ዕድመ እዩ። ከምኡ ኢኻ ትገብር። ብኦም እንተጀመረ ኣይኮነን። እቶም ኣማኸርቶም እዮም ብግቡእ ዝዕልሞም። እዚኣ ግበሩ፣ ከይድኩም ተኩሱ፣ እሶም ኣይቅበልዎን እዮም፣ ግብረ መልሲ ክህቡኹም እዮም፣ ንክልቴኹም ተኩሲ ደው ብሉ ክንብል ኢና፣ ኣብ ከም ዘተ ከነምፀኩም ኢና። እዚ ብዙሕ ንግዜ ኣብቲ ናይ ባድመ እውን ከም ልምዲ ኣብ ዕድመና ዘለና ሰባት ዝረኣናዮ ስለ ዝኾንና ማለት እዩ። ነዚ ንክገብር ወያነ ኩሉ ግዜ ይገብር እዩ። ካልእ ግን ኣብ ሰፊሕ ኲናት ኣብ ኤርትራ ክኣቱ ይክእልን እዩ። ኤርትራ ዘለዋ ዓቕሚ ከዓ ብግቡእ ይርዳእ እዩ። ሕጂ ኣነ ኤርትራ እንታይ ዓቕሚ ኣለዋ ንዓይ ዝምልከት ኣይኮነን። እንታይ ዓይነት ሰራዊት ኣለዋ፣ እንታይ ዓይነት ብረት ኣለዋ፣ እንታይ ዓይነት ናይ ትካላት ስለያን ናይ ምክልኻልን ዓቕሚ ኣለዋ፣ ንዕኡ ብሓላፍነት ዝሰርሕ ትካል ንዑ ጥራይ እዩ ዝምልከቶ። ንሕና ከም ኤርትራውያን ግን ሓንቲ ነገር ክንፈልጥ ንኽእል ኢና። እቲ ንከላኸለሉ ግዜ ኣብቂዕና ኣብ ናይ ምጥቃዕ መደብ ስለ ዘለና፣ ኣብዚ ከነጥቅዓሉ ኣብ ንኽእል ዓቕሚ ዘጥረናሉ ግን ወስ ክብለና ዝኽእል ጸላኢ እንተሎ ግን ክሕምተል ምዃኑ ከም ዝፈልጥ ንርዳእ ኢና። ስለዚ ክሕምተል ዝደሊ ሰብ እንተሎ ክመጽእ እንተኾይኑ ከዓ ኣብኣ ይትደኻ በሎ፣ ግን ኣይ ቲንክ ኣይኸውንን እዩ፣ ኣይመስለንን እዩ ኣነ ማለት እየ። ማይክ ፍሪ። ናባይ ይመስለኒ። ሰላም ሰላም። ያ፣ ወጣ ሙዚቃ ዲኻ ትገብረልና ሳልሕ ሓወይ? ሕቶ ኣለኒ፣ ሕቶ። እሞ ድሕሪ እታ ሙዚቃ ዶ ክትገብራ? ከዕርፍ ኢለ እዩ። ኦኬ፣ ደው። ኣዕርፍ እየ፣ ሙዚቃ ከዳሉ። እወ፣ የዕርፎና፣ በቃ። ከምኡ እኮ ኢለካ ነይረ፣ ኣይሰምዓኻንን ማለት እዩ። ወዲ ኣባ ሓወይ፣ በቃ ሓደ 5 6 ደቂቃ ዕረፍ፣ ማይ ስተ ገለመለ፣ ሙዚቃ ከዳልወልና እዩ ሻነት። ድሕሪኡ ብናይ ሻነት ሕቶ ኢና ንጅምር። Thank you። ሻነት። መወዲ ጣባ፣ ሻነት ክሳብ ድመጽእ፣ ምስ ብድሕሪ ዕረፍቲ ትምልሶ መልሲ ሓደ ሕቶ ክሓተካ ኣነ። ግዜ ሴቭ ንምግባር ማለት እዩ። ሕራይ ዶ? ሰምዓኒ ኣለኻ ዶ? እወ። Yes። ሕጂ ኣብዚ መጀመርያ ሓደ ድንነቕ ሓው ኣሎ ኣብዚ ሃገራዊ ሩም። ኣነ ኣበይ ሩም ከም ድኸይድ ገለ መለ እንተ ኣሽምዑ ክብል ኣይደልን እየ፣ ግን ኣባና ይመጽእ እዩ፣ ኣብ ኩሉ ሃገራዊ እዩ ምስለኒ ድኸይድ ሓዊ። ሕጂ ኣብዞም ሓደ ሓደ ሩማት፣ ኣብቲ ናይ እንተ ኣሽምዑ ደገፍቲ ከይዱ ትምህርቲ ይህብ እዩ። ብብዙሕ ትዕግስቲ ይህብዎ እዮም ዕድል፣ የምህር እዩ። ሕጂ ዝሓለፈ ሰለስተ መዓልቲ ብተኸታታይ ኣብ ሓደ ቦታ ናይቲ ዘሎ መንግስቲ ወይ ከዓ ስርዓት ደጋፋይ ዝነበረ ሩም ሳደንሊ ተገልቢጡ ኣሎ። ሕጂ ብኣጠቃላይ በቃ ማለት እዩ። ሕጂ ኣብኡ እንታይ ኢሉ ምሂሩ? ሓደ ንግሆ ናይ ብሓቂ ኣነ ስለ ዝነበርኩ እየ። እንታይ ኢሉ? እቲ ናይ ባድመ ነበረ ጦርነት ብደንቢ ገይሩ ገሊጹሎም። እንደውም ማይክ ኣብያቶ እሱ ከይወደአ ማንም ሰብ ማይክ ኣይሕዝን እዩ ኢሎም። እና ብዙሓት ሰባት ዘይፈልጥዎ ነበሩ ነገር ፈሊጥና ኢሎም ተደኒቖም። ብሓቂ ደየእምን፣ ክትኣምኖ ደይትኽእል ነገር ማለት እዩ። And then immediately እንታይ ገይሮም ኣብኣ ከለዉ እታ ሕቶ ከመይ ኢላ ተላዒላ መስለካ? እሳ እያ ናተይ ሕቶ ሕጂ። እንታይ ኢሎም ሓቲቶም? እዚኦም 80,000 ኣምሓሩን ኦሮምኛ ተዛረብትን ድሞቱላ ባድመሲ ኣንደኛ ናህና ኣይኮነትን። ከምኡ ገይሩ እዩ ከዓ ረዲእዎም እሱ። ኦኬ? ኣንደና ናህና ኣይኮነትን። To begin with ናህና ኣይነበረትን። ንዓ ኢሎም ተዋዲቖም ሜቶም። እሳቶም ሕጂ በቲ ደኣመንሉ ንዓዶም ናቶም መሲልዎም ንዓዶም ድንበር እዮም ሜቶም ማለት እዩ። እዚኣቶም ሲ ስለምንታይ ሰማእታት እንታይ እሞ ዝበሃል ናይ ሰማእታት ቀን ናይ ሰማእታት እንታይ ሽሙ ደይግበረሎም እንደ ኤርትራውያን ሰንትን ናይ ስውኣት መዓልቲ ማለት እዩ። ተረዲእካኒ ወዲ ጣባ ሓወይ? ሕጂ ኣብ ሓደ ገዛ ኣይኮነን። እዚ ሓሳብ እዚ ናብቲ ሓደ ገዛ ተተሓላሊፉ ኣብ ከምዚ ዓይነት እንታይ ሽሙ ኣለዉ ማለት እዩ። እቲኦም 80,000 ሰባት ተታሊሎም ከይዶም ንዓድና ኢሎም ከይዶም ተዋግኡ ሲ ደመ ከልቢ ኮይኖም ተሪፎም። ናታቶም ግን የብዕልዎ ኣለዉ። እሳቶም ንዓድና ክብትኑ ንዓባይ ትግራይ ክምስርቱ እዮም መይቶም እምበር ንዓና ኣይኮኑን። ሓንኪሶምም መይቶምም እሳቶም ንሕና ኣይንፈልጦምን ኢና። ሕጂ ነዚኣቶም ግን ብመንግስቲ ደረጃ ክንብል ኣለና ኢሎም ዓብ እንቅስቃሴ ይገብሩ ኣለዉ። ኣነ ብእዝነይ ስለ ዝሰማዕኹ እየ ወዲ ኣባሓወይ። ሕጂ ኣብዚ ሲ እንታይ ዓይነት ሓሳብ ትህበና ምስ ተመለስካ ማለት እየ? ሻነት ከዓ ጠፊእካ እባ እታ ሙዚቃ ሒዝካያ ንዓ ተሎ ኢድካ ውሰድ። ሰላም ሕጂ ወላ እኮ እያ ዘይተረዳእ። ሓዊሰያ ዶ ወይ ትግርኛ? ኣነ እኮ ከይፀሓፍኩ እየ ሎመዓልቲ ድሓተካ ዘለኹ ባይዘወይ። ሙዚቃ ኣዳልየ ኣለኹ፣ ኣዳልው እየ። ሓራይ። በኣማርኛ ተናገሪ። ኦኬ፣ በአማርኛ ምንድን ነው ያሉት መሰለህ? ውይ ሻነት ሓወይ እያ። ኦኬ፣ በአማርኛ ስጠይቅህ ምንድን ነው ያሉት? የእነሱ ጥያቄ ነው። And then የኔ ጥያቄ ነው የሚሆነው አሁን ለአንተ። ምን ሀሳብ አለህ? ምን ትላለህ በዚህ ልልህ ነው። መጨረሻ ላይ ምንድን ነው እያሉ ያሉት? 80,000 ኤርትራውያን ማን ነው፣ አማርኛ ተናጋሪዎችና ኦሮምኛ ተናጋሪዎች ለአገራቸው ድንበር ሲሉ ሳያውቁ ማለት ነው ተታለው፣ ባለው ስርዓት ተታለው ሄደው ህይወታቸውን ሰውተዋል። እነዚህ ጀግኖች ናቸው ለኛ አሉ። ኦኬ፣ ይሄ የጀግንነት ጊዜያቸው ማን ነው፣ ማንነታቸው በየአመቱ ሊከበርላቸው ይገባል። እነሱ ግን የሚያከብሩት ያሉት የእነሱን የሰማዕታት ቀን የሚል አላቸው መሰለኝ፣ እኔ አላቅም ባይዘወይ። እና የእነሱን ነው፣ የእነሱ ለራሳቸው ለአባይ ትግራይና ኢትዮጵያን ለመበተንና ለመግደል ሲሉ ነው የተገደሉት፣ ለመግደል ሲሉ ነው፣ ለሰይጣናዊ ተልእኮ ነው እነሱ የሞቱትም። አይናቸውን ቢታወር እግራቸውን ቢቆረጥ ይሄኛን አይመለከትም። የሚመለከተን እነዚህ ሄደው እዛ ያለቁት ወገኖቻችን፣ እነዚህ ግን ለኛ ጀግኖች ናቸው። የጀግንነት ቀን በየአመቱ ሊከበርላቸው ይገባል እያሉ በጣም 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 በስሜት ያው እነሱ በስሜት ሲናገሩ ታውቃቸዋለህ። ኤኒዌይ ሶ በጣም እየተጋጋ ኦኬ ሻነት ሓወይ፣ እሞ እስኻ ሕጂ ሕቶ ስለ ደለትካ እስኻ ሓዛታ ማይክ፣ ሕተቶ እሞ ምስቲ ተሓቲትዎ ደሎ ገይሩ ክምልሰልና እዩ ማለት እዩ። ክሳብ ተሓቶ ደሓነ እሱ ክመጽእ እዩ። ቀጽል። ሰምዓኒ ኣሎ ድማ? ሕተቶ እሞ ኣነ ኮርጃ። እንድሕር ኣሎ ሓደ ሓደ ይፅሓፈለይ። ያ ወዲ ጣባ ትሰምዓና ኣለኻ ዶኒ? ደሓን ምስ ወዳእኻ ትመጽእ። ኦኬ በቃ ሕተት። ኦኬ። ይሰምዓ። ታንክ ዩ። ሕራይ። እወ ኣነ ወዲ ጣባ መጀመርያ ጽቡቕ ኣስተምህሮ ከመስግን ይደሊ። ብዚ ቀጺለ ግን እታ ሕቶይ ኣብ ቅነ ኣውድዮ ዝሰማዕና ነይራ ሓንቲ ኣብዚ ገዛ እሞ ኣብዚ ሰለስተ መዓልቲ ገለ ቅድሚ ክልተ መዓልቲ ቢሉ ማለት እዩ። እቲ ካቢነ ሚኒስተር ዝበሃል ብምሉእ ኣኼባ ገይሩ ነይሩ። ኣብቲ እሱ ዝገበርዎ ገምጋም ኣዝዩ ኣስካሕካሒ ዝኾነ መረረ ኣብ ልዕሊ ፕራይም ሚኒስተር ሃይለማርያም ዝወረደ ነይሩ። ሕጂ ካብቲ ብሽዑ ኣብቲ ኣውድዮ ዝሰማዕናዮ ማለት እዩ፣ እቶም ኣዝዮም ዘምርሩ ዝነበሩ ሰባት ከዓ እንድሕር ርኢኻዮም ከዓ እቶም ቀንዲ ናይ ስልጣን ናይ ትግራይ ዝበሃሉ ብምሉኦም እዮም። በዓል ኣርከበ፣ ስብሓት ነጋ፣ ኣባይ ፀሃየ፣ ኣድሓኖም፣ ቴድሮስ ኣድሓኖም ዋላ ካልኦት ከምኦም ዝኣመሰሉ። ሕጂ ኣብቲ መረራቶም እንታይ ዝብል ነይሩ? ናይ ባዕልኻ ሓላፍነት ተሰሚዕካ ትሰርሕ ሰብ ኣይኮንካን፣ ካብ ሰብ ኢኻ ትፅበ፣ እንታይ ሰሪሑ ክስቶ እንታይ ኣፍሪዩ ክስቶ ኢኻ ትብል፣ ተረዳዲእኻ ናይ ምስራሕ ዓቕሚ የብልካን፣ ሽግር ኣብ ምፍታሕ ተራ የብልካን፣ ናይ ብሄራት ሽግር ትፈጥር ኢኻ፣ ንለውጢ ዘይተበገስካ ሰብ ኢኻ። ኣብ ትደልየሉ እዋን ኣብ ኣኼባ ኣለኹ ካልእ ኢልካ ምስምስ እንዳፈጠርካ ዕባራ ምኽኒት ትምልስ ኢኻ። ካልእ ዝምባለ ናይ በረኸት፣ ናብ በረኸት ክትፅጋዕ ኩሉ ግዜ እንትደልዮ ነገር ሲ ባዕልኻ ኣይትውስንን ኢኻ። ብዙሕ ካልእ እውን ናይ ሶማሌን ኣምሓራ ናይ ትግራይን ናይ ዓፋርን ኣብ ዘሎ ግጭት ክትፈትሖ ዝግባኣካ ኣብ ምትዕብባዩ ዝለዓለ ተራ እዩ ዘለካ። ከምኡ እውን ናይ ጉዳይ ምስልምና ሃይማኖት ብሸለልትነት ስለ ዝረኣኻዮ ኢኻ ክሳብ ክንዲ ዝተጓሃሂሩ ዝብሉን ናይ ክራይ ሰብሳቢነት ካልእን ካልእን ብዙሕ ዘጉደልክዎ ኣሎ። ብምሉኡ መረረ እዩ ነይሩ። ሕጂ ኣብቲ ንዕኡ ዝጠመተ መረረ ዝሃቦ መልሲ እንድሕር ሃልዩ፣ እዚ ኩሉ ከመሓይሾ ዝግብኦ ነገር ከመሓይሾ ኢሉ ሓደ ድምፂ ኣስሚዑ፣ ኣብቲ ክመሓየሽ ዝግብኦ ነገራት ከመሓይሽ ይኽእል እየ ኢሉ ኣሎ። ካልእ ግን ከም በዓል ሳሞራ ዓው ኢሉ እዩ ብሕርቃን እዩ ዝምልሰለይ፣ ከምዚ የፈራርሓኒ ዝዓይነቱ እዩ ብሕፅር ዝበለ። ገለ ነገር ተተዛሪበስ ዓው እዩ ዝብል፣ ክስታይ እዩ ዝገብር እዩ ዝብል። ሕጂ ብክልቲኡ ወገን ብቐዳይ እውን ቁንጭል ኢላ ዝወፀት ካብኡ ዝተፈንጨለት እያ። እቲ ናይ ሽዑ ኣኼባ እያ። ኣይ ቲንክ ኣነ ከም ዝመስለኒ ናይቲ ሽዑ ዝነበረ ናይ ገምጋም ኩላትና ዝሰማዕናያ ኢና ንሳ እውን። ሕጂ እንታይ እየ ክብል ደልየ፣ ናበይ ገፁ ክኸዱ ስለ ዝደለዩ እዮም ወይ እንታይ እቲ መልእኽቲ ናብኡ ጥራይ ኩሉ መረረን ኣደራዕን ዝወርድ ዘሎ? ነዚ ብኸመይ ኢኻ ትሪኦ ወዲ ጣባ ንምባል እየ። ናትካ መብርሂ ክሰምዕ ስለ ዝደለኹ እየ። ቴንክ ዩ። ማይክ ፍሪ። ሰሚዕኻ እንተኾንካ ማይክ ንዓኻ ወዲ ጣባ። ገዛና ክሳብ ድመፀና ክንዕገሶ ኢና። ክመፅእ እዩ። እንድሕር ሕቶ ኣለኩም ከዓኒ ኢድኩም ኣውፅኡ ክትሓቱ ዕድል ኣለኩም። ኣለኹ ሰላም። ኦኬ፣ ኦኬ፣ ወዲ ጣባ ሓወይ፣ ማይክ ንዓኻ። ወል፣ እዚኦም ናይ ግምገማ መደባት ናይ ወያነ ኣነ ብዙሕ ተኣማንነት ዘለዎም ኣይኮኑን። ሽነት ኣብ ብዙሕ መድረኻት ናይቲ ፓርላማ ይኹን ኣብ ዝተፈላለየ መድረኻት ዋላ መለስ ዜናዊ ዝነበረሉ እዋን ብዙሕ ግዜ እዚ ነቐፌታ፣ ዓርሲ ነቐፌታ ድብልዎ ነገር ኣለዎ። ከም ልምዲ ናይ መደናገሪ ሜላታት ዝጥቀሙ እዮም ወያነ። እዚ ብልምዲ ጥራይ ዘይኮነ ኣጥቢቖም እዮም ዝሰርሕሉ ማለት እየ። ሕጂ እንታይ እዩ ብደገ ነቲ ህዝቢ፣ ኦኬ፣ እቲ ሽግር ኣብ ከምዚ እዩ ዘሎ ንምባል ኣለካ ምሽ መደናገሪ ትጥቀመሉ ኢኻ ከምዚ መናወራ። ሃይለማርያም ድዩ እቲ ሽግር ወይስ መሪሕነት ናይ ወያነ ግን ርኡይ ነገር እዩ፣ እቲ ህዝቢ ዝፈልጦ ነገር ማለት እዩ። ሃይለማርያም ሽግር ኮይኑ ይፈልጥን እዩ። ሃይለማርያም እውን ነቲ ስልጣን ሒዝዎ የለን። ስልጣን ሒዝዎ ዘሎ እቲ ብናይ ወያነ ማእከላዊ ቤት ፅሕፈት ወይ እቲ ፖለቲካዊ ቤት ፅሕፈት ናይ ወያነ ብኮሌክቲቭ ሊደርስ ዝፍለጥ ምትእኽኻብ ናይ ተጋሩ ንሱ እዩ እቲ ዝለዓለ ስልጣን ዘለዎ፣ እቲ ዝለዓለ ናይ ምውሳን ሓይልን ዓቕምን ዘለዎ ኢትዮጵያ ማለት እዩ። ሃይለማርያም ኢምንት እዩ፣ ተወሰነ ነገር ጥራይ እዩ ዘተግብር። ኦፍኮርስ ከዓ ንሱ እዩ። ዋላ ብዙሓት ንኣብነት ኤርሚያስ ለገሰ እንተ ደኣ ሰሚዕካዮ ኮንካ ኣብ ዝተፈላለየ ግዜ ኢንተርቪው ክገብር ከሎ ብዛዕባ እዚ ናይ ስብእና ናይ ፕራይም ሚኒስተር ሲ እንታይ ክገብር ይኽእል? እዚ ትርጉም ዘለዎ ነገር ኣይኮነን እኮ። ንምንታይ ኢና ሕጂ ንሕና ኢና እኮ ንደናገር ዘለና ሽነት? እንታይ ማለት እዩ? እቲ ፓርላማ ነቐፌታ ክገብር ከሎ፣ እዚ ክወቕስዎ ከለዉ፣ ገለ ክብልዎ ከለዉ፣ ንፒኣር ዝቐርብ እዩ። እቲ ሰብኣይ ቅዩድ እዩ። እዚ ፈቲኻ ጸሊእኻ፣ ብሂል ዘይኮነ ቅዩድ እዩ። ኣብ ቀይዲ ዝኣተወ ሰብ እዩ። ክገብር ኣለዎ ዝበልዎ ዘይገብር እንተኾይኑ ከዓኒ ህይወቱ ብሓደጋ ክወድቕ እዩ። ስለምንታይ ኣብ ሓደጋ ዘወድቕ እዩ እቲ ኩሉ ኣካይዳ ናቱ እውን ዋላ እቲ ፈለማ ክመጽእ ከሎ ጀሚሩ ማለት እዩ። ካልእ እቲ ዝዝውሮ ዘሎ ሓይሊ ጥራይ እዩ እቲ ወሳኒ ተራ ዝጻወት ኣብ ኢትዮጵያ። በየናይ መለክዒ ኢና ሕጂ ወያነስ፣ በዚ ትብሎ ዘለኻ እኮ ዲሞክራሲያዊ መስርሕ ኣሎ ማለት እዩ ኢትዮጵያ። እቲ ዝለዓለ ናይ ስልጣን እርከን ድብልዎ እሶም ወይ እቲ ናይ ስልጣን ስቴጅ ዝበሃል ፕራይም ሚኒስተር ሒዝዎ ኣሎ። ፕራይም ሚኒስተር ድወርድ መምርሕታት እዩ ዝቕበሉ። እዞም ናይ ወያነ ሰበ ስልጣን ንብሎም ተቓሊሶም ዶ ድኺምና መጺና ሰንኪልና ድብሉ ከዓ ወላ ሓንቲ እጃም የብሎም። እቲ ፕራይም ሚኒስተር ድወሰነ እዮም ድትግብሩ ንብል ተደኣ ኣለና ኮይና ኣብ ኢትዮጵያ ዲሞክራሲ ኣሎ ማለት እዩ። ስለዚ ብልዓክስ እዞም ሚኒስትራት እዚኣቶም ወይ እዞም ኣብ ትሕቲኡ ዘለዉ ኣማኸርትን ሰበ ስልጣንን እዚ ፕራይም ሚኒስተር እዚ ግቡኡ ስለ ዘይገበረ ይነቕፍዎን ብዲሞክራሲያዊ መሰሎም ተጠቒሞም ኣየስራሕካናን ይብልዎ ኣለዉ። ሰሪሕካስ ኣየስራሕካናን፣ ሶ ደኺምካ ኣለኻ፣ እዛ ሃገር ክትመርሓ ኣይትኽእልን ኢኻ ይብልዎ ኣለዉ። እንታይ እዩ ዘስምዕ እዚ ሕጂ? ኣብ ኢትዮጵያ ሙሉእ ብሙሉእ ናይ ዲሞክራሲ ሃዋሁ ከም ዘሎ እዩ። እዚ ንምድንጋር ዝጥቀምሉ ስርዓት ወያነ ኣብ ዝተፈላለየ ግዜ እዚ ናይ ግምገማ ፖለቲክኦም ኮነ ኢልካ ንህዝቢ ኢትዮጵያ መደናገሪ ዝጥቀምሉ እዮም። እዚ ብልምዲ እዚ ኮነ ኢሎም ብስራሕ ተዓጢቖም ዝሰርሕሉ እዮም። ኣብ ዝተፈላለየ እዋን ሰሚዕኻ እንድሕር ኮንካ መሪሕነት ናይ ወያነ ብቐጥታ ቴሌቪዥን ዝመሓላለፍ፣ መለስ ዜናዊ ዝርከቦ፣ ካልኦቶም ዝለዓለዎት ጽፍሒ ናይ ሓለፍቲ ናይ ወያነ ኮፍ ኢሎም ነንሕድሕዶም ክተኣራረሙ፣ እቲ ሓደ ነቲ ሓደ ክነቕፎ ትርኢ ኢኻ። እዚ ከም ባህሪ እንታይ ይብሉኻ? ሕጂ ከም ባህሊ ኣብ ሜዳ ዝለመድና ኢና። ክንነቅፍን ክንንቀፍን ክንግምግምን ክንግምገምን ብኸምኡ ጌርና ምስ ነብስና እንዳተዓረቕና ንመጽእ ሰባት ኢና ንምባል ንምትላል ንህዝቢ ኢትዮጵያ ደምጽኦ ነገር እዩ። በዚ ክትታለል የብልካን ሽነት። እዚ ኮነ ኢልካ እዚ ፕሮፓጋንዳ እዩ። ፕሮፓጋንዳ ጥራይ ዘይኮነ ከዓኒ ኣብ ታሕቲ ቀበሌታት ከይተረፈ ግደፎ እቲ ብደረጃ ኣራት ኪሎ ቤተ መንግስቲ ዘሎ ነቲ ሃገር ዝዝውር ስርዓት ዘይኮነስ ብደረጃ ኣብ ቀበሌ ኣብ ገጠራት ከይተረፈ ናይ ወያነ ተወከልቲ ካድራት እዮም ዘለዉ። ኣብዚ ናይ ኦሮሞ በል ናይ ኣምሓራ ክልላት ብደረጃ ክልል ተሪኢኻዮ ምናልባት ናይቲ ክልል ፕሬዚደንት እንተ ደኣ ኦሮሞታይ ኮይኑ ሓደ ገረ ኣምላኽ ወይ ኣነንያ ተስፋይ ወይ ክንደያ ዝበሃል ናይ ወያነ ካድር ኮይኑ ሽሙ ደይጽዋዕ ኣብ ሚድያ ዘይቀርብ ዋላ መልክዑ እንደይትፈልጦ ሲምፕል በዓል ስልጣን ደይመስል ኖርማል ኣረጊት ማኪና ገይሩ ዝኸይድ ናይ 85 ናይ 90 ሞዴል ግን ነታ ከባቢ ነቲ ክልል ወይ ነቲ ኣውራጃ ነቲ ከባቢ ዘመሓድር ናይ ካብኡ እቲ መሪሕነት ድመጽእ። ፍጹም እቲ ናይ ኣምሓራ ናይ ኦሮሞ ኣብዝሓ ንኣሽቱ ዝኾኑ ጉዳያት ተዘይኮይኖም ኣብቲ ሃገራዊ ኣጀንዳ ዝበሃል ናይ ምውሳን ስልጣን የብሎምን። እቲ ድውሰን ካብ ቤት ጽሕፈት ማእከላይ ቤት ጽሕፈት ናይ ወያነ ብኡ ደረጃ ከዓኒ ብመሓውር ናይ ወያነ ገይሩ ክትግብርዎ ዘለዎም ነገር ግበርዋ ኣይትገብርዋን ግን እዚኣ ኣላ ተባሂሎም እዮም ዝንገሩ። እዚ ብምሉኦም እዚኦም ቅይዳት እዮም። ምናልባት እቲ ናይ ግዜ ጉዳይ ኣኺሉ ወያነ ሰዓቱ ምስ ኣብቅዐ እዚ ሚስጥር እዚ ብቓልዕ ክወፅእ ጥራይ ዘይኮነ ከዓ ወፂኡ ቅድሚ ሕጂ እዚ ከም ዓንተወይ ዝበልኩኻ ናይ ኤርሚያስ ለገሰ ኢንተርቪው፣ ኤርሚያስ ለገሰ ኣብቲ ዝለዓለ ፅፍሒ ናይ ስልጣን ቦታ ዝነበረ እዩ። ንዖም ከዲዑ ብደገ ኣሎ። ብዛዕባ እንታይ ይገብሩ ነይሮም፣ እንታይ ይስራሕ ነይሩ፣ ብምሉእ እቲ ንሳቶም ዝጥቀምሉ ሽጠራታት ስጋዕ ሕጂ ከይሰልከየ ይገልጽ ኣሎ። ንዕኡ እንተሪኢኻዮ ብዝያዳ እዚ ሕጂ ዝብልዎ ዘለዉ በዓል ኣባይ ፀሃየ ይኹን በዓል ኣርከበ ዕቑባይ ዝዛረብዎ ፍንትው ኢሉ ክርዳእካ እዩ። እዚ ንመደናገሪ ዝጥቀምሉ መናወራ ምዃኑ ክንኣምነሉ ክንክእል ኣለና። ሓሶት ከ ኣይኮነን፣ ሓቂ እዩ እዚ። ብኸምኡ ደረጃ ተገምጊሞም፣ ብኸምኡ ደረጃ ነንሕድሕዶም ተገማጊሞም ተወቃቂሶም ግን ክዕረ ዝተረኣየ ነገር የለን። 27 ዓመት ሙሉእ ግምገማ ዝገብር ኣካል ምትዕራይ ከተርኢ ናይ ግድን እዩ። ኦፍኮርስ ሕጂ እቲ ጌጋ ኣብ ከምዚ ኣሎ እንተ ኢልካ ነቲ ዝተጋገየ ሰብ ኣሪምካዮ፣ ካልኣይ ኣሪምካዮ፣ ሳልሳይ ካብ ስልጣን ኣሊኻ ኣብቲ ሃገር ሓደ ቅልጡፍ ዝኾነ ፖለቲካዊ ምዕባለ ተምጽእ ኢኻ። ግደፎ እቲ ናይ ቁጠባ ገለ ድብልዎ ዓንተይ ተዛረብናዮ። ፖለቲካዊ ምዕባለ ክንብል ኮልና ፖለቲካዊ ምርግጋእ፣ ኣብ መንጎ ህዝብታት ዘሎ ምትፍናን ሚኒማይዝ ትገብሮ፣ ኣትሊስት ኢትዮጵያዊነት ኣማዕቢልካ ሓድነት ኢትዮጵያ ኣረጋጊጽካ ኩሎም ብሄራት ብማዕረ ዝነብሩላ ሃገር ምፍጣር፣ እዚኣስ ክውን ምገበርዋ ነይሮም። እዚ ትብሎ ዘለኻ ናይ ብሓቂ ዲሞክራሲያዊ መስርሕ ነይሩ እንተዝነብር ማለት እዩ። ግን የለን፣ ንሱ ደየለ። እዞም እንትሪኦም ዘለኻ እንተ ኢልካ ግን ንዓይ ፎርጅድ እዮም፣ ድራማ እዩ፣ ድራማ ንህዝቢ ኢትዮጵያ ንምድንጋር እዩ። ለካ እዚ ፕራይም ሚኒስተር ብናቱ ስንፍና ብእዋኑ ሽግር ናይ ብሄራት ስለ ዘይፈትሕ፣ ጠለብ ናይ ህዝቢ ስለ ዘይፈትሕ እሱ ዘምጾ እምበር እዞም ወያነስ ቅኑዓት እዮም። ህወሓት ቅኑዕ እዩ። እቲ ሽግር ኣብ ፕራይም ሚኒስተር እዩ ዘሎ ክብል እቲ ህዝቢ ንምድንጋር ዝገብርዎ ድራማታት እዩ። ሰዋት እንድሕር ሓደ ፕራይም ሚኒስተር ክውስን ዘይክእል ኮይኑ፣ ሓደ ፕራይም ሚኒስተር ናይ ህዝቢ እቶም ዘቕረብዎም ኢሹታት ሕጂ ዝነገርካንሲ ዓበይቲ ይቕረ ዘይበሃለሎም ጌጋታት እዮም። ብደረጃ ሃገር ኢና ንዘርብ ዘለና። ብደረጃ ውልቀ ሰባት፣ ብደረጃ ንእሽተይ ማሕበር ናይ ጸበል ኣይኮንናን ንዛረብ ዘለና። ብዛዕባ ሓንቲ ሃገር ዝመርሕ ሓደ መራሒ ኢና ንዛረብ። እሞ ብዙሕ እንተታት ዘለዋ፣ ብዙሕ ተኣፋፊ ጸገማት ዘለዋ ሃገር ዝመርሕ ዘሎ መራሒ እዩ። እሞ እዞም ድኽመታት እዚኣቶም እንተ ደኣ ረቂሖም ዘውፅሉ ኮይኖም፣ እዚ መራሒ እዚ ክእለ ጥራይ እዩ ዘለዎ እኮ፣ ክእለ ኣለዎ። ገበን ገይሩ እንተኮይኑ ክሰስ ኣለዎ። ዘይገበረ እንተኮይኑ ከዓኒ ናይ ዓቕሚ ምውሓድ ተባሂሉ፣ ናይ ምምሕዳር ክእለቱ ወይ ዓቕሙ ናይ ምውሳን ክእለቱ ድኹም እዩ ተባሂሉ ካብ ስልጣን ክእለ ኣለዎ። ሪዛይን ክገብር እውን ኣለዎ። ካልእ ንኢትዮጵያ ክመርሓ ዝኽእል ብቑዕ ሰብ ክመጽእ ክኽእል ኣለዎ። ኣብቲ ዲሞክራሲ ሃዋህው ኢና ንዛረብ ዘለና። ግን ከምኡ ኣይኮነን። ብግምገማ ዝሕለፍ ኣይኮነን። ናይ ሃገር መሪሕነት እዩ። ብዛዕባ ሃገር ኢና ንዛረብ ዘለና። ናይ ብሄራት ሽግር ኣይትፈትሕን ኢኻ እንተ ኢሎሞ ኣብ መንጎ ብሄራት ምትፍናን መፂኡ ኣሎ። ፅባሕ ንጎ እቲ ሃገር ናብ ሲቪል ዋር ክትከይድ እያ ማለት እዩ። እዚ ሲቪል ዋር ንኸይትኸይድ እዛ ሃገር ሓደ ነገር ክገብር ዘይከኣለ ፕራይም ሚኒስተር እንድሕር ኮይኑ ካብ ስልጣን ክእለ ጥራይ እዩ ዘለዎ። ስለምንታይ እዩ ዘይኣልይዎ? እቲ ዓቢ ሕቶ ማለት እየ። እሱ ኣይኮነን ሽግር፣ እቲ ሰብኣይ ኣይኮነን ሽግር። ሰብኣይ ከም ሽግር ኣምሲሎም ግን ንሳቶም ከምዚ ጲላጦስ ማይ ተሓፀብና ኢና ንሕና ሓንቲ ነገር የብልናን ኢሎም ንምትላል ንህዝቢ ኢትዮጵያ ዝገብርዎ ዘለዉ ምድንጋር ምዃኑ ክንርድኦ ክንክእል ኣለና። ስለዚ ከይተን እቲ መንግስቲ ከምቲ ዓንተው እዩ ዝበልክዎ ናይ መንግስቲ ስራሕ ኣይኮነን ዝሰርሕ። ከምዚ ብደረጃ ስትራክቸር ተሪኢኻ እውን እኮ ከም መንግስቲ ኣይጠቕሶን ኢኻ ኢለካ ዓንተወይ። ሓደ መንግስትስ ሕብሪ ኣለዎ፣ መልክዕ ኣለዎ፣ ባህርያት እውን ኣለዎ። እዚኦም ከምዚኦም ኢልካ ክትገልፆም እትኽእል ዓይነት ኣካይዳ ኣይኮኑን ዝኸዱ እዚኣቶም። እዚኦም ትማሊ ካልእ ነይሮም፣ ሎሚ ካልእ ኾኑ፣ ፅባሕ ካልእ ዝኾኑ ሰባት እዮም። ስለዚ እንዳደጋገሙ ነዚ ህዝቢ እዚ እንዳዳናገሩ እቲ ሽግር ኣብ ሰብኣይ እዚ ከም ዘሎን ንሶም ግን ፅሩያት ከም ዝኾኑ፣ ተሓተትቲ ከም ዘይኮኑ፣ እዚ እውን ክፈትሕዎ ከም ዝክእሉ። ሕጂ ንፕራይም እንታይ ይገብሩ ኣለዎ መስለካ? ኣብ መጨረሻ ደኣ እሞ እንታይ ትሓስብ ተልካኒ፣ ነቲ ሰብኣይ ክኣልይዎ ደልዮም ኣለዉ። ክኣልይዎ ምኽንያት ይደልዩ ኣለዉ። ምኽንያቱ ክግብትዎ እቲ ስልጣን ብደረጃ ህወሓት ሓደ ናይ ትግራይ ሰብ ከም መለስ ዜናዊ ፕራይም ሚኒስተር ኣምፂኦም እቲ ዘይተርፍ ብድሕረይ ሳዕሪ ትብቆላ ዝዓይነት ፖለቲካዊ ኣካይዳ ክኸዱ ደልዩ ኣለዉ። ስለዚ ንዓይ ኣነ እውን ሰሚዐ እየ ዝበልካዮ ናይ ፕራይም ሚኒስተር እዚ ተባሂሉ ተሸይሙ ዘሎ ምስኪናይ ሰብኣይ ናቱ ናይ መጨረሽታ መጀመርያ ይጅምር ከም ዘሎ እዩ ዘርኢ። ምክንያቱ በፂሖሞ ብኣቅም ማነስ፣ በችሎታ ማነስ፣ እዝን እዝን ገለገለ ኢሎም ከምቲ ኣመሎም ከልግስዎ እዮም፣ ካልእ ሰብ ከምፁ ደልዮም ኣለዉ። ኣብዚ ሕጂ ምስሓባት መፂኡ ኣሎ። እቲ ምስሓብ ከምቲ ዓንተወይ ዝጠቐስካዮ ኣብ መንጎ ናይ በረኸት ግሩፕን ኣብ መንጎ እቲ ናይ ህወሓት ግሩፕን ሓደ ዝፍጠር ነገር ኣሎ። እዚኦም ከዓ ንፀበ ማለት እየ። ንፀበ ክመፅእ እዩ፣ ዋላ ደፊኖሞ ኣይደፊኖሞ ግን ክመፅእ ምዃኑ እዚ ምዕባለታት እዚ ርዱእ እዩ እምበር ሰብኣይ ሽግር ኮይኑ ይፈልጥን እዩ። ምናልባት እቲ ሰብኣይ ስብእና ተሰሚዕዎ ወይ ጅግንነት ተሰሚዕዎ ወይ ኢትዮጵያዊነት ተሰሚዕዎ ካብቲ ወያነ ዝገብርሉ ዘለዉ ተፅዕኖ ወፂኡ፣ እዘን ሃገራት ምዕራብ ከም በዓል ኣሜሪካ ዝኣመሰሉ ኣብ ጎኑ ኣሰሊፉ ብናታቶም ሽፋን ሓደ ነገር ክገብር ኢልካ ትፅበዮ ነገር ነይሩ እንተዝኸውን ቁሩብ ኣብኡ እውን ገለ ናይ ኣፋፍኖት ቃላት ምተዛረብና ነርና። ግን ኣነ ከምኡ ኣይመስለንን። እቲ ሰብኣይ ዝገብር እንድሕር ኮይኑ ግን ክንፅበዮ ኢና። ምናልባት እቲ ናይ CIA ዝበሃል ሓይሊ ንዕኡ ንክመፅእ እውን ተራ ተፃዊቶም እዮም። ኣብቲ ፕራይም ሚኒስተር ድሕሪ እዚ ናይ መለስ ሙማት ኣብ ዝነበረ ምፍሕፋሕ ምጉጅጃል ናይዞም መራሕቲ እዚኣቶም ከም ሶሉሽን ገይሩ ኣሜሪካ ኣምፅኣቶ ንዕኡ ዝበሃል ነገር ኣሎ። ናይ ብሓቂ እዚ እንድሕር ኮይኑ ሰብኣይ እዚ ብኸምኡ ኣገባብ ኣሜሪካዊ ኣብ ስልጣን ክፀንሕ እንድሕር ደልዮሞ ክፀንሕ የኽእልዎ እዮም። ነዞም ሰባት እዚኣቶም ብኸመይ ገይሮም እዮም ካብቲ እሱ ዘለዎ ከባቢ ኣርሒቖም ንዕኡ ፓወር ከም ዝረክብ ክውስን ከም ዝኽእል ኣብ ኢትዮጵያ ዘሎ ህዝባዊ ምንዕዓብ ናብ ዝተሓተ ደረጃ ወሪዱ እቲ ሃገር ናብ ዝተሓተ ናይ ምርግጋእ ደረጃ ከምፃ ይኽእል ዝብል ተራ ክፃወቱ እንተ ደኣ ክኢሎም ክንሪኦም ኢና። ምክንያቱ ስለምንታይ ኢና ከምኡ ንብል መስለካ? ኢትዮጵያ ኣብ ኢድ ዜጋታታ የላን። ኢትዮጵያ ኣብ ኢድ ዜጋታታ ኮይና ስለ ዘይትፈልጥ ስቲል ሕጂ ከዓ ብዝኸፍአ ደረጃ ኢትዮጵያ ኣብ ኢድ ፀዓዱን ኣብ ምዕራባውያን እያ ወዲቓ እታ ሃገር። ስለዚ ወሰንቲ እቶም ምዕራባውያን እዮም። ናበይ መገዲ ትኸይድ እታ ኢትዮጵያ፣ ኣንፈታ ናበይ ይወስድዋ፣ ብኸመይ ኣገባብ ትኸይድ ከዓ እቶም ምዕራባውያን ስለ ዝውስኑ ናታቶም ውሳኔ ክንርኢ ኢና። ኣብ ዝሓሸ ግን ኣነ ከም ዝርዳእና ኣብዚ ቀረባ እዋን እዚ ናይ ፕራይም ሚኒስተር ዝገብርዎ ዘለዉ ዓይነት ነገራት ገለ ገዲፍካ ምስዞም ተቃወምቲ ሓይልታት ዝፍጠር ዘሎ ሃገራዊ ምሕዝነትን ግንባራትን ነዚኦም ኣብ ግምት ብምእታው ኢትዮጵያ ብመገዲ እዞም ተቃወምቲ ሓይልታት ምዕራባውያን ክገብርዎ ወይ ክፍጽምዎ ዝደልዩ ነገራት ከም ዘሎ ግን ገለ ዝመልቁ ነገራት ኣለዉ። ንዕኦም ምርኣይ እዩ ዘገድስ ማለት እየ። እዚ ናይ ኣባይ ፀሃየ ናይ ሃይለቃ በርሀ ኣብ ቤተ መንግስቲ ገምጊሞሞ ንሃይለማርያም ደሳለኝ ኢልካ ንመደናገሪ ዝቐርቡ ግን ወላ ሓንቲ ድወሓጥ ነገር የብሉን ማለት እየ። ምስቲ ባህሪ ናይቲ መንግስቲ ርኢኻ፣ ምስ ባህሪ ናይዞም መሪሕነት እዞም ሰባት እዚኣቶም ርኢኻ ወላ ሓንቲ ተስፋ ዘለዎ ነገር እውን ኣይኮነን እየ ድብለካ። So, mic free. ኦኬ፣ ወዲ ጣባ ሓወይ፣ thank you. ኣሃ፣ እቲ ኣነ ሓንቲ ሕቶ ሓቲተካ ነይረ። ሓቂ ድዩ? ዶ መሊስካዮ? እንታይ ኢልክኒ? እቶም ናይ እንታይ እዩ ዝበሃል መታሰቢያ ቀን ዘይተገበረሎም። እዚ መስሓቅ ሕቶ እዩ። እንታይ ይመስለኪ? ኣነ ዓንተይ ናይ ብሓቂ እንታይ ይመስለካ? ወዲ ጣባ ዓቢ ኮይኑ ዝርድኦም ግን እንተ ደኣ ንወያነ ብግቡእ ኣብ ኢትዮጵያ፣ ኢትዮጵያ ዝበሃል ሃገር የለን። ትግራይን ኢትዮጵያን ዝበሃላ ክልተ ሃገር ኣለዋ። ፐርፌክት። Yeah, that's, yeah, okay. ኢትዮጵያን ብደረጃ ኣቃውማ ናይ መንግስቲ እዩ ነገር። ኢትዮጵያን ትግራይን ዝበሃላ ክልተ ሃገር ኣለዋ። ክልቲአን ናናተን ስውኣት ክህልዎን ይኽእሉ እዮም። ኣብ ትግራይ ኣብ 17 ዓመት ንህዝቢ ትግራይ ንመሰል ንፍትሒ ኢሎም ዝተቃለሱ ተጋደልቲ ደቁ ዝተሰውኡ ኣለዉ። በቲ ሓደ ሰላም ወገን ይገብር ኣሎ። ኤኮ ሰላም፣ ሰላም። በቲ ሓደ ወገን ከዓ ኢትዮጵያውያን ኣብ ደይ መሬቶም ከዓ መሬት እንዳማቶም ክግብኡ ከዓ መዓት ህይወቶም ዝሓለፉ ብናቶም ኣፀዋውዓ ስውኣት ኣለውና ብሉ ኾኑ። እዚ እቲ ስውእ ዝበሃል ብኸመይ ኢኻ ትልክዖ? ኣይፈልጥን እየ፣ ግን ኣነ ከም ኤርትራዊ ክሪኦ ከለኹ ወረርቲ እዮም ኩሎም። ወራሪ ኣብ ዘይ መሬቱ ከይዱ ወሪሩ እንድሕር ሞይቱ ስውእ ክትብሎ ኣይትኽእልን ኢኻ። ወራሪ ብፍላይ እዞም ኢትዮጵያውያን ኣብ መሬት ኤርትራ ከይዶም ዝሞቱ ወራሪ ኣሚኖምሉ ድዮም ኣይኣመኑሉን ተዓሲቦም ድዮም ነቲ ስርዓት ኣገልጊሎም እዮም፣ ብረት ዓጢቖም መፂኦም ኣብ ደይ መሬቶም ሞይቶም እዮም፣ ወረርቲ እዮም። ካልእ ኣብ መንጎ ወያነን እዚ ኣብ ኢትዮጵያ ዘሎ ኢትዮጵያዊ ኣተሓሳስባን ዘሎ ፍልልይ ከም ዝበልክዮ ግን እዞም ትማሊ ባድመ ከይዶም ዝሞቱ ንዓና ጀጋኑና እዮም እንተኢሎም፣ ኣነ ከም ኤርትራዊ ኮይነ ክምልሶ ዝኽእል ኣይኮነን። ከም ኤርትራዊ ኮይነ ክምልሶ እንድሕር ኮይነ ግን ባድመ ሆ እንዳበሉ ከይዶም፣ ድሕሪ ባድመ ከዓ ኣስመራ ተመሲሖም፣ ድሕሪ ኣስመራ ከዓ ሳሕልን ባፅዕን ክድረሩ ዝሓሰቡ ሰራዊት ስለ ዝኾኑ ኣብ ደይ መሬቶም ዝሞቱ ሰራዊት ወረርቲ እየ ድብሎም ከም ኤርትራዊ ማለት እየ። ከም ኢትዮጵያዊ ኮይነ እንድሕር ሓሲበ ግን፣ ኢቭን ከም ኢትዮጵያዊ ኮይነ ክሓስብ ዘኽእል ርእሲ እውን የብለውን ኣብ ሰዓት እዚ። ብዛዕባኡ እዚ ክብለኪ ይክእልን እየ፣ ግን፣ ሓንቲ ነገር ክነግረኪ፣ ኢትዮጵያን ትግራይን ዝበሃላ ክልተ ዓድታት ኣለዋ ኣብቲ ከባቢ። እቶም ተጋሩ ነቶም ጀጋንኦም ሰማእታት ክብልዎም፣ እቶም ኢትዮጵያውያን ከዓ ነቶም ስዋኣቶም ሰማእታት ክብልዎም፣ ንዖም ዝምልከት እዩ። ሶ እዚ ግን ንዓይ መስሓቅ እዩ ማለተይ ሲ፣ 80,000 ድዮም 90,000 100,000 ኣብ ባድመ ሞይቶም። ስለምንታይ ሞይቶም? ተገፊፉ ዝኸደ ሰብ የለን። ነቲ ካብ ወርቂ ስንኹም ብፒንሳ ገይሩ ወርቂ ዝመንጠለኩም ሻዕብያ ሕራይ ጌርኩም ደኪርኩም ኣስመራ ክትቆርሱ ባፅዕ ክትድረሩ ኢኹም። ቆናጁ ደቂ ኣስመራ ከዓ ከም ድላይኩም ክትምዕረወን ኢኹም፣ ክትሽርሙጡ ኢኹም ተባሂሎም ከባቢ 500,000 ስራሕ ዘይብሉ ቦዘኔ ናይ ኣዲስ ኣበባ፣ ናይ ድሬዳዋ፣ ናይ ሃረር፣ ኮታ ናይ ኩሉ ከባቢታት ኣብ በረንዳ ዝሓድር ዕዋላ ብማጅራት መችን ብስርቅን ምጥፍፋእን ዝፍለጥ ስራሕ ዝሰኣነ መንእሰይ እዩ ሆ እንዳበለ ከባድመ መለስ፣ ከባድመ መልስ ወደ መለስ እንዳበለ መጀመርያ ኢሳያስ በኋላ መለስ እንዳበለ ዝዘመተ ሰራዊት እዩ። እዚ ሰራዊት እዚ በቲ ሓንቲ ኣዋጅ ናይ ወያነ ዝወፀ ሰራዊት እዩ ንኤርትራ ክወርር፣ ናይ ባሕሪ ኣፍ ደገ ክመልስ፣ ናይ ባዕሉ ዕላማ ሒዙ ዝመፀ እዩ። እቲ ኣተሓሳስባ እዩ ናብኡ ወሲድዎም። ኣብቲ እዋንቲ ተደናጊሮም ድዮም? እዚ ካልእ ኣርእስቲ እዩ። ሕጂ ከመይ ይሓስቡ ኣለዉ ከዓ ካልእ ኣርእስቲ እዩ። ግን እንታይ እዩ ስውእ ማለት? ስውእ እንታይ እዩ? ኣበይ ተሰዊኡ? ኣብ ባድመ ንኤርትራ ክወርር ዝሞተ ሰራዊትን ኣብ ዓድዋ ንጣልያን ክምክት ዝሞተ ሰራዊት ናይ ኢትዮጵያን ብክልቲኦም ብሰማእታት ኢልካ ክትወስዶም ኣይትኽእልን ኢኻ። ነናቶም መለክዕ ኣለዎም። ኣብ ኤርትራ ሰፊሩ ንመሬት ኤርትራ ጎቢጡ ን30 ዓመታት ኣዴታት ኤርትራውያን ክሓርድን ክቐትልን ዝጸንሐ ሰራዊት ኣብ መጨረሻ ተጸሪጉ ዝተሳዕረ ሰራዊት ሰማእቲ ክትብሎ ናይ ሓደ ሃገር ኣይትኽእልን ኢኻ። ከምኡ እንድሕር ኮይኑ ነቶም መራሕቱ ካብ መንግስቱ ሃይለማርያም ጀሚርካ ክትከሶምን ክትቀጽዖምን ክትውንጅሎምን ኣይግባኣካን እዩ። ሎሚ ኣብ ኢትዮጵያ መንግስቱ ሃይለማርያም ገበነኛ እንድሕር ኮይኑ፣ መንግስቱ ሃይለማርያም ዝለኣኾም ወተሃደራት ከዓ ገበነኛታት እዮም። ክልተ ዓይነት ፍርዲ ክትህብ ኣይትኽእልን ኢኻ። ሎሚ መሪሕነት ናይ ደርጊ እንተ ደኣ ገበነኛ ኮይኑ ዝፍረድ ኮይኑ፣ ብህዝቢ ኢትዮጵያ ከዓ ገበነኛ እንተ ደኣ ዝበሃል ኮይኑ፣ ብደርጊ ዝተለኣኹ ንኤርትራ ክወሩ፣ ንኤርትራ ክጎብጡ ዝተለኣኹ ሰራዊት እሞ ዝሞቱ ከዓኒ ገበነኛታት እምበር ሰማእት ክኾኑ ይክእሉን እዮም፣ ብዓይኒ ኤርትራዊ ክሪኦ ከለኹ ማለት እዩ። ንሶም ብኸመይ ይርእይዎ ግን ኣብ መጻኢት ኢትዮጵያ ክንሪኦ ኢና ማለት እዩ። ንዓና ግን ብዘየገድስ ሰማእትና እዮም ኢሎም መንደቕን ሓወልትን ተነደቑሎም ዋላ ሰማይ ተብጽሕዎ ንዓና ምንም ማለት ኣይኮነን። ስዒርናዮም ኢና። ስዒርና ጥራይ ደይኮነ ከዓ ድሂኽናዮም ኢና። ድሂኽናዮም ደይኮነ እሞ ከም ደይብገሱ ከዓ ሕቖኦም ሴርናዮም ኢና። ድሕሪ ሕጂ ናብ ኤርትራ ትኸይድ መሓውርን ዓቕምን ከም ደየላ ኣብ ኢትዮጵያ ብግቡእ ኣረጋጊጽና ኢና። እዚ ዝገበረ ህዝብን ሰራዊትን ከዓ ኩሉ ግዜ እንዳተሓበነ እዩ ዝኸይድ። ስለዚ፣ ክሰርቕ ድሞተን ንጅግንነት ድሞተን ኣብ ኢትዮጵያ ሓወልቲ ብማዕረ ክሰርሕሉ እንተ ደኣ ደልዮም ንዖም ዝምልከት ጉዳይ እዩ። ሕራይ ወዲ ጣባ ሓወይ፣ እሱም እኮ ናህና ሰብ እዩ። ምናልባት ኦኬ። ኣብታ ናይ ወያነ ብፕሪንስፕል ተሪኢኽዮም እቶም ኣብ ሜዳ ትግራይ፣ ህዝቢ ትግራይ ተበዲሉ ኢሎም ሜዳታት ትግራይ ብረት ዓቖም ኣንጻር ጸላኢ ተቓሊሶም ዝወደቑ ተጋሩ ንፍትሒ፣ ንነጻነት፣ ንመሰሎም እዮም። ህዝቦም ካብ ድኽነትን ካብ ስቓይን ካብ ክወጽእ ኢሎም እዮም ተቓሊሶም። እቲ መሪሕነት ጠሊሙ ግን ስሒቱ ጅቡኡ መታቶም ዕላማ ኣብኡ ብዙሕ ክትንትን ትኽእል ትኸውን። ግን ነፍሲ ወከፍ ተጋዳላይ እየ ዝበሃል ትግራዋይ ንሜዳ ክወጽእ ከሎ ካብዚኣ ክናገፍ ኢሉ እዩ ወፂኡ። ግን እቶም ስድርኡ ተናጊፎም ድዮም፣ እቶም ህዝቢ ተናጊፎም ድዮም ንሪኦ ነገር ዘለና ኢና። ስለዚ፣ ንሕና ክብሪ ንህብ ኢና ባይዘወይ፣ ምክንያቱ ናይ ሰማእታት ክብሪ ስለ ንፈልጥ። ምእንቲ ትግራይ ነፃነት ተሰወአ ተጋዳላይ ናይ ትግራይ ከም ስዉእ ኢና ንሪኦ። ግቡእ ክብሪ ከዓ ንቦ። ንሕና ከምኦም ንሰማእታት ተጋሩ ኣይንፀርፍን ኢና ወይ ኣይንቋሽሽን ኢና። ዝሓለፉ ደቂ ትግራይ ዓዶም፣ ህዝቦም፣ ድኽነቶም መሪርዎም ከም ሰብ ክቁፀሩ ኣብ ኢትዮጵያ ማዕረ ኢትዮጵያዊ መሰል ክረኽቡ፣ ፖለቲካዊ ስልጣን ክጭብጡ፣ ኣብ ኢትዮጵያ ዝርከብ ሃብቲ ብማዕረ ክምቀሉ ኢሎም ሜዳ ትግራይ ወፂኦም ተቃሊሶም ዝወደቁ እዚኦም ተጋደልቶም እዮም፣ ስዋኣት እዮም። ኣብ ኤርትራ ዝወደቁ ሓርበኛታት ከዓ ተጋደልትና እዮም፣ ስዋኣትና እዮም። ንናጽነት፣ ንፍትሒ፣ እቲ ሃገር ክብሪ ንኽመልሱ ተሰውኡ ከዓኒ ከምቲ ንሕና ግቡእ ክብሪ ንቦም፣ ግቡእ ክብሪ ክቡና ኣለዎም። ግን ደሉን ብሔራዊ መንነትና ወይ ተሃና ናሽናል ኣይደንቲቲ ብፀርፍን ብምቁሻሽን ዝጠፍእ ግዲ መሲልዎም ከምዚ ኣዚለ ወይ ቀዳማይ ክፍሊ ከይድካ መደምሰስ ሂብካ ንሓደ ብርሳስ ዝፀሓፈ ተምሃራይ ደምስሶ ክትብሎ ትውዕል ጀጀርጊዑ ዝፀሓፎ ታሪክ ናይ ኤርትራውያን ብኸምኡ እተፃሕፈ መሲልዎም። ታሪክና ግን ብዕፅምትን ደምን ዜጋታትና እዩ ተፃሒፉ ተሰኒዱ፣ ከም ወርቂ ከዓ ንዘለኣለም ተሰኒዱ ክነብር እዩ። ታሪኾም ግን ንሶም ኣብ በረድ እዮም ፅሒፎሞ። እዚ ኩሉ 17 ዓመት ዝደኸምዎ ዝፀዓርሉ ንፍትሒ፣ ንዲሞክራሲ፣ ንማዕርነት ኢሎም ተቃለስዎ ግን ካብዘን ዝጠቐስክወን ነጥብታት ክንዲ ፍረ ጣፍ ተኣክል እውን ኣብ ኢትዮጵያ ኣየረጋገጹን። ስለዚ ንሕና፣ መን ይስውእ ንዕኦም ዝምልከት እዩ። ግን ንሃና ስዋኣት ኣለውና፣ ስዋኣትና ኣኽቢርና ንነብር። ኣብኡ ኣቲና እውን ብዙሕ ንሕና ታእሽሙ ክንገብር ዘድልየና ኮይኑ ይስምዓንን። ብልዕሊ ኩሉ ግን እሱ እቲ ቀንዲ ክናበብ ዘይከኣለ ህዝቢ ኢትዮጵያ እቲ ጸገም። መን ይስውእ ሕጂ? እቶም ናይ ትግራይ ስዋኣት ድዮም ስዋኣት? እቶም ናይ ኣምሓራ ስዋኣት ድዮም ስዋኣት? እቶም ናይ ኦሮሞ ስዋኣት ድዮም ስዋኣት? እቶም ናይ ደርጊ ስዋኣት ድዮም ስዋኣት? እዚ ብቀይሕ ሽብር ዝተበልዐ ህዝቢ መዓት ኣሎ፣ ስውእ ድዩ ገበነኛ? ብሃይለ ስላሴ ግዜ ዝጠፍአ ህዝቢ ኣሎ፣ ስውእ ድዩ ገበነኛ? ኣብ ከምዚ ዓይነት ናይ ኣይደንቲቲ ክራይሲስ ዘጋጠሞ ህዝቢ ዘጋጥም ሽግር እዩ። እዛ ሕቶ እዚኣ ዓባይ ሕቶ እያ፣ ግን ኤርትራዊት ሕቶ ስለ ዘይኮነት ክምልሳ ይደሊ። እኔ ብዓብዩ ኢሹ ንዓይ ኣይትምልከተንን እያ ከም ኤርትራዊ። ግን እዚ ሓደ ካብቲ ንኢትዮጵያ ኣጋጢምዋ ዘሎ ናይ ኣይደንቲቲ ክራይሲስ እዩ ኣሕዋት። ስለዚ ሽግር እዩ። ሓደ ዜጋ ናትካ ዝገበርካዮ ድኻም ኣይውክለንን ንዓይ ትብሎ እንድሕር ኮንካ፣ እሱ እውን ከምኡ ክብለካ እዩ፣ እቲ ሓደ እውን ከምኡ ክብሎ እዩ። ስለዚ ኣብ መንጎኻ ዘሎ ምፍሕፋሕ እንዳዓበየ እዩ ዝኸይድ እሞ፣ እቲ ጋግ ክሳብ ክንደይ ገፊሕ ምዃኑ እዩ ዘርኢ ማለት እዩ። ውዒሉ ሓዲሩ ግን እታ ዓዲ ዝኽፈል ዕዳ ኣለዋ፣ ክትከፍሎ እያ ኸዓ። ኦኬ፣ ሰላም ንዓኺ ማይክ። ኦኬ፣ ወዲ ጣባ ሓወይ፣ ጽቡቕ፣ ጽቡቕ መልሲ። ወዲ ጣባ ሓወይ፣ ኣብ መቐለ ዝተገበረ ናይ ሰላም እንታይ ሽሙ፣ ዘተ ኣብ መንጎ ኣምሓሩን ተጋሩን ብኸመይ ተረዲእካዮ? ወይ ከዓ ብኸመይ ተረዲእካዮ፣ ብኸመይ ከተረድኣና ንዓና? እንታይ እዩ መልእኽቱ? እንታይ እዩ? ብኸመይ ተረዲእካዮ ብኣጠቃላይ? ቴንክ ዩ፣ ማይክ ንዓኻ። እንታይ መሲሉክሲ፣ ቀደም ኣብዚ ኣስመራ ሲ ኣመንዝራ ነይረን ኢሎመን ነጊረኩም ኸውን እየ ቅድሚ ሕጂ፣ ተደይ ረሲዕኩማ። እታ ሓንቲ ጽብቕቲ እያ፣ እታ ሓንቲ መልክዕ የብላን። ክልቲኤን ከኣ ፊት ንፊት እየን ገዛ ከፊተን ዝሰርሓ፣ እቲ ናይ ምንዝርና ማለት እዩ። ሕጂ እታ ጽብቕቲ ኩሉ ግዜ ሰብኣይ ትረክብ እሞ ቢዚ እያ፣ ምሸት ምሸት ማለት እዩ፣ ኣይትዕርፍን እያ። እቶት ኣለዋ። እታ ክፍእ ዝበለት ከምዚ ኸማይ ከኣ ኣታዊ ትስእን እሞ ከተንጸርጽር እያ ትሓድር እውን። ደሓር ንግሆ ኣላሁ ኣክበር ከይበለ ከኣ ትትስእ። ተሰጊራ ኣብቲ ኣፍ ደገ። ደሓር እንታይ ትብል ዓው ኢላ፣ "ኩልና ንሽርሙጥ እሞ ኣንጊህና ንትስእ" ትብላ ነታ ደቂሳ ደኺማ ዝረፈደት፣ ደኺማ ዝሓደረት፣ ኣብ ስራሕ ዝሓደረት ፊታ ዘላ ጎረቤታ ክትሓምያ ኮላ ማለት እዩ። ሕጂ እንታይ ማለት እዩ? ኩልና ንሽርሙጥ እሞ ኣንጊህና ንትስእ እንድሕር ኮይኑ፣ እዚ ናይ ወያነ ስራሕ ሲ ፍሉጥ ነገር እዩ። ተኸፋሊ እኮ ኣለዎ ኩሉ ነገር። ሰላም ተኸፋሊ። You have to pay። እንድሕር ገለ ጌርክስ ክትከፍሊ ክትክእል ኣለኪ። እዚ ድላይካ ጥሒንካ በዓለ ማርያም ምባል፣ ህዝቢ ጨፍጪፍካ፣ ቀቲልካ፣ ዘይመሬትካ ወሲድካ፣ ኣይደንቲቲ ናይ ህዝቢ ክትቅይር፣ መንነት ናይ ህዝቢ ክትቅይር፣ ሃይማኖት ናይ ህዝቢ ክትቅይር፣ እቲ ንዘመናት ተኸባቢሩ ክኸይድ ዝጸንሐ ህዝቢ መልክዑ ቀይርካ፣ ኣሰፋፍርኡ፣ ካርትኡ፣ እቲ ጂኦግራፊ ዝበሃል ባዕሉ ኩሉ ቀያይርካ፣ ትግራይ ትበሃል ዓዲ መጢጥካ፣ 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 ክንዲ ኣፍሪቃ ክትደልያ፣ ካብ ኤርትራ መሬት መንጢልካ፣ ካብ ዓዲ ኣምሓራ መሬት መንጢልካ፣ ካብ ሱዳን ገለ ጌርካ፣ ዘይግባኣካ መሬት ወሲድካ፣ ዘይግባኣካ ናይ ባሕሪ ኣፍ ደገ ጌርካ፣ ክንዲ ሓርማዝ ክትከውን ምድላይ፣ ክትከፍሎ ዘለካ ዕዳ ኣለካ። እዚ ሕጂ ብክልተ ሰለስተ ሽማግለታት ሜስ ሰትዮም ዝጸገቡ ናይ ኣምሓራ፣ ብክልተ ሽማግለታት ሜስ ዝጸገቡ ናይ መቐለ ጭሕሚ ዘለዎም ጻዕዳ ጌርካ ዝውዳእ ነገር ኣይኮነን። እዚ ን130 ዓመታት ክኸይድ ዝጸንሐ ሽግር እዩ ሰላም። እዚ ሽግር እዚ ን130 ዓመት ሱር ዝሰደደ ሽግር እዩ። ኣብ መንጎ ኢትዮጵያውያን ናይ ኣይደንቲቲ ክራይሲስ ኣሎ። መን እቲ ኢትዮጵያዊ፣ መን እቲ ዘይኢትዮጵያዊ ንባዕሉ ዓቢ ሕቶ ምልክት ዘምጸ እዩ። መን እዩ ኣምሓራይ፣ መን እዩ ዘየምሓራይ፣ መን እዩ ትግራዋይ፣ መን እዩ ዘይትግራዋይ፣ ኣዝዩ ኣዝዩ ጸገም ዘለዎ ሽግር እዩ። እዚ ሽግር እዚ ክፍታሕ ክኽእል ኣለዎ። ወያነ ነዛ ሕጂ ኣጋጢማቶ ዘላ ጸባብ ግዜ፣ መሳፍሒ ዘይብላ ግዜ፣ ሽማግለታት ኣምጺኡ ናይ ብኣዴን ኣባላት ዊስኪ ኣስትዩ፣ ሜስ ኣስትዩ፣ ቁሩብ ቁራቦ ገንዘብ ሂቡ፣ ካብ ትግራይ ከኣኒ መሳፍሒ ዝሰኣኑ ዜጋታት እሞ ዓቕሎም ዝጸበቦም፣ በቲ ብሰሜን ወጥሪ ዝኾኖም፣ በቲ ብምዕራብ እሾኽ፣ በቲ ብደቡብ ቦምብታት፣ በቲ ኣብ ጸገም ዝወደቐ ህዝቢ ኣምጺኻ፣ ሎሚ ዘና ክንገብር ኢና፣ ዕላል ክንገብር ኢና፣ ኣብ መንጎ ኣምሓራን ትግራይን ዘሎ ጸገም ክንፈትሕ ኢና። እንታይ እዩ እቲ ጸገም? እንታይ እዩ እቲ ጸገም ኣብ መንጎ ኣምሓራን ዘሎ? ተጻወትቲ ኩዕሶ ደቂ ኣምሓራ ንመቐለ ክጻወቱ ኢሎም ኣብ ኢትዮጵያ ክፍለ ሃገር፣ ኣብ ናይ ኢትዮጵያ መሬት እዮም ከይዶም። ብህዝቢ ትግራይ ግን ተጨፍጪፎም እዮም ተመሊሶም ካብ ሜዳ ኩዕሶ መቐለ፣ ናይ መቐለ ዩኒቨርሲቲ። ይግበር ድዩ ከምዚ? ሓደ መሪሕነት ዘሎ ሃገር፣ መንግስቲ ዝመርሕ እሞ ንመሰል ንፍትሒ ተቓሊሰ ዝበሃል ከምኡ ይግበር? ናይ ኣምሓራ ተጻወትቲ ኩዕሶ መጺኦም ኣብ መቐለ ብደቂ መቐለን ተጋሩን ጌርካ ጨፍጪፍካ ነቶም ተጻወትቲ ጎል ስለ ዘእተውሎም እቶም ኣምሓራ ነቶም ተጋሩ ነታ ጎል ብሓይሊ፣ ጎል ኣይኮነትን በላ ኢልካ ነቲ ኣልቢትሮ ኣብ ሜዳ ኣቲኻ ብእምንን በባትርን ጌርካ ተጻወትቲ ፈጋጊእኻ ጨፋሊቕካ ከምዚ ዓይነት ነገር የለን። እዚ ብኸምኡ ድፍታሕ ሽግር ኣይኮነን። ምናልባት እዚ ከዓ ካብቲ ናይ ሚድያ ሃልካ ሓሊፉ ካልእ ወላ ሓንቲ ኣይኮነን። ኣምሓራን ኦሮሞን ብመደብ ኣምሓራ ፅንት ዝተበገሰ ስርዓት ማለሊት እዩ። ኣምሓራን ኦርቶዶክስን ሕቆኦም ስሂርና ከምዘይትስኡ ክንገብሮም ኢና ኢሉ ካብ ሜዳ ትግራይ ተበጊሱ ዝሰርሕ ዝፀንሐ እዚ መሪሕነት ናይ ወያነ እዩ። ኣብ ልዕሊ ኣምሓራ ዘርኢ ናይ ምጥፋእ ወንጀል ክገብር ዝፀንሐ መሪሕነት ወያነ እዩ። እዚ ብሽምግልና ክልተ ሰለስተ ሰባት ብ10 ካብ ኣምሓራ ብ10 ካብ ትግራይ ዝፍታሕ ሽግር ኣይኮነን። እቲ ናይ ወያነ ንምድንጋር ዝጥቀመሉ ነገር እዩ። እቲ ሽግር ደፋፊንካ ስቕ ኢልካ ኣብ መንጎ ክልተ ግራውቲ ጫፍ ንጫፍ ኣብ ዶብ ዝርከባ ግራውቲ ዝተፈጠረ ግጭት ኣምሲልካ ንኸተቕርቦ ምፍታን ካልእ እዩ። ትማሊ ህዝቢ ኣምሓራ ኣብ ልዕሊ ህዝቢ ትግራይ ራሕ ኢሉ ዝወፀሉ ማካይን ናይ ተጋሩ ድኻኩን ናይ ተጋሩ ዘንድደሉ ምኽንያት እንታይ ኣለዎ? እንድሕር ብዝወሓደ መልክዕ ትሕዞ እንድሕር ኮይንካ፣ እዚ ሽግር እዚ ግን እንዳተዋህለለ፣ እንዳተዋህለለ፣ እንዳተዋህለለ መፂኡ ሎሚ ፍታሕ ኣብ ዘይርከበሉ ደረጃ በፂሑ። እዚ ፍታሕ እዚ ብክልተ ፃዕዳ ጭሕሚ ዘለዎም ናይ ክልቲኡ ተወለድቲ ዝፍታሕ ኣይኮነን። ሃገራዊ ዕርቂ ክፍፀም ክኽእል ኣለዎ። ኣብ ኢትዮጵያ ገበን ዝገበረ ግቡእ ሕጊ ክግበር፣ ግቡእ ፍርዲ ክረክብ ክኽእል ኣለዎ። ብምሉኡ ናይ ይቕሬታ መደብ ክካየድ ክኽእል ኣለዎ። እዚ ብሰፊሕ ፕሮግራም ብሃገር ደረጃ ኣብ ውሽጢ ኢትዮጵያ ክግበር ዝግበር ኣብ ክልተ ሰቒለን ኣብ ክልተ ዶባት ዘለዋ መንጎ ኣምሓራን ኦሮሞን ዝፍታሕ ሽግር ኣይኮነን። ጀነራል እቲ ሃገር ዘሎ ናይ ብሄረባት ሽግር ኣይተፈትሐን። እቲ ብምሉእ ናይ ብሄረሰባት ሽግር ዝበሃል ኣብ ኢትዮጵያ ን130 ዓመታት ክኸይድ ዝፀንሐ ፀገማት መሰረታዊ ፍታሕ ከድሊ እዩ። ብሽምግልና ዝውዳእ ኮነ። ወያነ ትማሊ እውን እኮ ሕብሪ ዓይንኹም ኢሉ ገንዘብ ኤርትራውያን ዘሚቱ፣ ንብረት ኤርትራውያን ዘሚቱ፣ ህፃናት ኤርትራውያን ደፊሩ፣ ሃብቶምን ዘርኦምን ኣጥፊኡ ተመሊሱ፣ ኤርትራውያን ንፈትወኩም እኳ ኢና፣ ሻዕብያ እዩ እምበር፣ ኢሳያስ እዩ እምበር፣ ንዑ ተመልስታይ ዶ ንብረትኩም ክንበኩም ኢና ኢሎም እኮ ናይ ምድንጋር ፕሮፓጋንዳ ክገብሩ ፀኒሖም እዮም። ካብዞም ዝተመለሱ ብመገዲ ጅቡቲ ሃብቶም ክምለሰሎም ተመለሱ ኤርትራውያን ግን ኣነ እኮ ዓያሹ እየ ድብሎም ሓደ ካብኦም ከንብረት ተመለሰሉ ኣሎ ድዩ? ኣሎ ድዩ ብኣዋጅ ደረጃ መንግስቲ ወያነ ንኸደናግር ዘውፅኦ? እስከ ሓደ ኤርትራዊ እንዳ ነዳዲ እዩ ተመሊሱሉ በሉኒ። ካብቶም ፍሉጣት ኤርትራውያን ኣብ ውሽጢ ኣዲስ ኣበባ ዝነበሩ እንዳ ነዳድን ሆቴላትን ዝነበሮም እከለ መሊሶምሉ፣ ክሒሶሞ፣ ኣብ ገዝኡ ተመሊሱሎ፣ ዝሸጥዎ ቪልኡ መሊሶምሉ እዮም። ተንደዓነዋ ኣብ ጭማድ መሪተን ሳዕሪ ድበቆለን ማካይኑ ሞተርን ጓሕጒሖም ሰሪቖም ዝሸጥዎ ተጋሩ ብምሉኡ ሓደስቲ ማካይን ብመገዲ ኢንሹራንስ ሂቦሞ እዮም ወይ ክሒሶሞ እዮም ትብሉ ኤርትራዊ ኣሎ? ኣሎ ድዩ? ኣሎ። እንድሕር ኣሎ ኮይኑ እምበኣር ኣብ ልቦም ተመሊሶም ኣለዉ። ነዞም ዝዘመትዎም ኣሕዋትና፣ ንብረቶም ድራሰይዎም ኣሕዋትና መሊሶሞም ኣለዉ። ስለዚ ሰብ ክጋገ ስለ ዝኽእል ተቐዳማይ ጌግኦም ኣይንርእን። ኣብዚ ካልኣይ ዝገበርዎ ካሕሳ ግን ብኡ ንተባባዕ ንብል። ግን ኣሎ ድዩ ከምኡ እተገበረ? የለን። ክመልሱልና እዮም ኢሎም፣ ደቂ ገርህ ልባ ኣዲስ ኣበባ ዝተመለሱ ተንደሓዝዎን ወርቅን ጨርቅን ንሆቴልን ኣደዳ ምግብን ሆቴልን ኮይኖም ከሲሮም ተመሊሶም ብመገዲ ኬንያ ንኤርትራ ዝኣተዉ ገሊኦም ናብ ስደት ፋሕፋሕ ዝበሉ ኤርትራውያን ከዓ ኣዲኦም ትቁፀሮም። መን ስርዓት ኮነን ስርዓት እዚ ቪላ ገዛውቲ ውክልና ንእከለ ዝበሃል ትግራይ ሂበ ኣበሎ ሸይጠዮ ኣበሎ እቲ ገንዘብ ሰይደልካ ናይ እምነት ክሕደት ክርክር እዮም ተዋዲቖም። ኣብ መንጎኡ ጉዳይኩም ብቤት ፍርዲ መሪሕና ኣለና ተባሂሉ በየናይ መልክ ሊብሬቶ ዘለዎ ገዛውቲ ዋንነቱ ዝፍለጥ ገዛውትስ ተመሊሱ ንዝተዘምተ ሰብ ቤት ፍርዲ ከሲስካስ ነቲ ሰሪቑ ገዛኻ ሰፊርዎ ዘሎ ትግራዋይ እንደገና ቤት ፍርዲ ከይድካ 5፣ 6፣ 7፣ 8 ዓመት ዳኛ ባዕሉ፣ ኣኽባር ሕጊ ባዕሉ፣ ጠበቓ ባዕሉ ኣብኡ ከሲስካስ ምስ መን ኢኻ ክትማጎት? ከምዚ ዓይነት መናወራ ዝጥቀም ቲፒካሊ ናይ ሸውሃቱ፣ ናይ ዓዋሉ፣ ናይ ሰረቕቲ ስራሕ እዩ ዝሰርሕ እቲ መንግስቲ። ዝእመን ኣይኮነን ማለት እዩ። እሞ ሰላም፣ እዞም ኩሎም እዚኦም ትርእይዮም ዘለኺ ናይ PR እዮም። ንPR ተባሂሎም ወያነ ነቲ ኢትዮጵያዊ፣ እርቂ ተደረገ እንዴ? ኦ፣ ችግር የለም፣ እንኳን ታረቁ፣ እሰየው ገለ ንምባል ተንኮላት ምዃኑ ክትፈልጥዎ ክትክእሉ ኣለኩም። ካልእ ንዓለም ገጾም ከዕሪ ኢሎም ዝዛረብዎ ነገር እዩ። ኣብ መንጎ ኣምሓራን ትግራይን ተፈጢሩ ዝነበረ ሽግር ብሽማግለታት ዓዲ ጌርና ሶልቭ ጌርና ኢልካ ናብታ ኣብ ሽሮ ሜዳ ዘላ ናይ ኣሜሪካ ኤምባሲ ሪፖርት ንምግባር እዩ። ብኡ ግን ፍታሕ ጸገም ዘሎ ኮይኑ ኣይስማዓንን እዩ። ማይክ ፍሪ። ኦሬ፣ ኦልሬዲ ተሓታይ ለነበርኩ ኣብ መንጎ መቐለን ኣብ መቐለ ተገበረ ታሽምኡ። ኦኬ፣ ወዲ ጣባ ሓወይ፣ እዚ መንግስቲ ኢትዮጵያ ወይ ከዓ እዚ ደሎ ስርዓት ሲ የውፅኦ ናይ ታክሲ ሕጊ ነይሩ። ሕጂስ ማለት ናይ ታክሲ ሕጊ ጭማሮ ጨሚሩ እንታይ ሽሙ ድበሎም ማለት እዩ። ሕጂ እቲ ህዝቢ ምስ ተቃወመ፣ እቲ ናይ ኢትዮጵያ ህዝቢ ምስ ተቃወመ፣ ኣይእዘዝን ኢሉ ማለት እዩ። እቲ ደውፃኻዮ ሕጊስ ኣይቅበሎን ኢሉ ማለት እዩ። ሕጂ ሲ እዚ ክትሪኦ ከለኻ ሲ ነቲ ናይ እዚ ሕጂ ደሎ ስርዓት ሲ ከምቲ ሕጂ ክንዘራረበሉ ዝፀናሕና እንዳተፈገምገመ እዩ ድኸይድ ዘሎ እሞኒ ነቲ ምውድቑስ ተፋጠነ ዶ የምስሎ ኣሎ ኢልካ ትሓስብ? እንዳስተኻኸልካ ተረዳእኒ። ሎም መዓልቲ ብፅቡቕ እንታይ ሽሙ ኣይ ብትግርኛ ተዘጋጀ ይመፃኹን፣ ሶሪ። ሓራይ ወዲ ጣባ ሓወይ። ኦፍኮርስ ሓደ ምልክት እዩ። ሕጂ ህዝቢ ኢትዮጵያስ ምስ ስርዓት ወያነስ ክድንድኖ ጀሚሩ ኣሎ። ኣብ ዝሓለፈ ግዜ ስርዓት ወያነ ብብዙሕ መልክዑ ብዝተፈላለየ ፕሮፓጋንዳ ናይ ሓሶትን ናይ ገለን ንህዝቢ ኢትዮጵያ ገዚፍ ኮይኑ እዩ ክረኣዮ ፀኒሑ። ክንዲዚ ዓይነት ሽሕ ናይ ሰራዊት ደርጊ ዝሰዓረ፣ ተራራ ያንቀጠቀጠ ትውልድ ገለ ዝብል መፅሓፍቲ እንዳፀሓፉ ወያነ ገለመለ መዓት እዮም ነቲ ህዝቢ ስነ ኣእምራዊ ኩናት ከካይድሉ ፀኒሖም። ማለት ዝድፈር ኣይኮነን። ኢህወደግ ማለት ወያነ ማለት፣ ንሕና ኣይኮንና ደርጊ እዚ ኩሉ ዓይነት ነገር ኣምፅኡ ብዙሕ ነገር ገይሩስ ዘይከኣሎ። ስለዚ ምስ ምንታይ ምስ ከውሒ ምርፃም ዝዓይነቱ ገይሮም እዮም ደቕርብዎ ነይሮም። እቲ ፕሮፓጋንዳ ብቴሌቭዥን ብሬድዮ፣ ዋላ ብምሉእ እቲ ባህሪ ናይቲ ስርዓት ሓያል ምንባሩ ካብ ሜዳ ጀሚሩ ሕጂ እውን ክድፈር ከም ዘይክእል፣ ውግእ ይኹን ብህዝቢ ዝመፅእ ዓመፃት ብምሉእ ኮላፕስ ክገብሮ ከም ዝኽእል ገይሮም እዮም ስእሊ ከቕርብዎ ፀኒሖም። ኣብዚ እዋን እዚ ተሪኢኽየ ግን እዚ ምንባብ እዚ ኣትሊስት እንዳላሕለሐ መፅዩ። እቲ ፍርሂ ዝበሃል ካብ ውሽጢ ህዝቢ ኢትዮጵያ እውን እንዳወፀ ምምፃእ ኣሎ። ወያነ ክድፈር ከም ዝኽእል፣ ክድፈር ዘይኮነስ ካብ ስልጣን ክዕሎ ከም ዝኽእል፣ ንሓደን ንሓዋሩን እቲ ህዝቢ ሰሚሩ እንተ ደኣ ብሓደ ኮይሉ ወፂኡ ወይ ዓሚፁ እዚ ስርዓት እዚ ካብ ስልጣን ክእለ ከም ዝኽእል ሓደ ምልክት ኣርእይዎ እዩ ናይቲ ህዝቢ። ካብቲ ዝሓለፈ ናይ 6 ወርሒ ዓመፅ ገለመለታት ካብኡ ዝተረኣየ ነገር ኣሎ። ወያነ ኣብ ሸበድበድ ከም ዝኣተዎ እቲ ህዝቢ ብግቡእ የንብቦ ኣሎ ነቲ ስርዓት ማለት እየ። ስለዚ እዚ ናይ ትማሊ ናይ ታክስ ምውሳኽ፣ ኣይ ቲንክ እታ ሃገር ኣጋጢምዋ ዘሎ ናይ ቁጠባ ቅልውላው ንዑ ካቨር ክገብር ኢሉ እዩ ስርዓት ከምኡ ገይሩ። ግን ኦልሬዲ እቲ ህዝቢ ብሓደ ድምፂ ድኳናቱ ዓፅቢ ሊቸንስኡ መሊሱ። ንኣብነት ኣብ በዓል ትማሊ ዝሰማዕክዎ ኣብ ኣምቦ ዘለዉ ነጋዶ ብምልኦም ብወኪላቶም ኮሚቴ ገይሮም እቲ ሊቸንሳታት ብምልኡ ኣብ ካሴታ ናይ በናና ካሴታ ገይሮም እቲ ሊቸንሳ ብምሉእ ኣረኪቦሞ ነቲ ምምሕዳር ናይ ወያነ ከይዶም ድኳኩኖም ዓፅዮም። ብምሉእ እቲ ናይ ንግዲ ትካላት ዝበሃል ዓፅዮሞ ማለት እዩ። ከምኡውን ኣብ በዓል ባቲ ገለመለ ዝበሃል ቦታታት እዚ ናይ መገዲ ሃረር ብምሉኡ ከምኡ ገብሩ ኣለዉ። በዓል ኣሰበ ተፈሪ፣ ሂርና ገለ ዝበሃል ቦታ፣ በዓል ድሬዳዋ ገለ። ሕጂ ምስ ከምዚ ዓይነት ኩነታት ህዝቢ ይፍትኖ ኣሎ ነቲ ስርዓት ጥራይ ዘይኮነ፣ እቲ ስርዓት እውን ፈሪሑ ትማሊ ኣኼባ ከነውርዶ ኢና ብገለገለ ሓለፍቲ ሓላፍነት ዘይስምዖም እቲ ግብሪ ተወሲኹ ገለ ክብል መግለፂ ውፅኡ ነይሩ እቲ መንግስቲ። ሕጂ ኩሉ ግዜ ክሃድም እንዲደሊ ንገለ ንኣሽቱ ሓለፍቲ እዩ ደላግበሎም። ስለዚ ስርዓት ወያነ ትማሊ ዘውፅእ ኣዋጅ ሎሚ ደፍርሳ እንድሕር ኮይኑ እቲ መንግስቲ ብዓይኒ ፖለቲካ ክትሪኦ ከለኻ ዝጃጀወ እዩ ዝመስል። እቲ ትማሊ ናይ ምግባር ዓቕሙ ሓይሊ ኣገዲድካ ተኩስካ ድዩ ኣሲርካ ድዩ ተገድዶ ዝነበርካ ህዝቢ ሎሚ እምቢ እንተ ደኣ ኢሉካ እሞ ነዚ መልሲ ክትህብ እንተ ደኣ ኣብ ጠረጴዛ ኮፍ ትብል ኣለኻ ኮንካ ከዓ ሓደ ነገር ናይ ምድንዳን መልክዓት ይረአ ኣሎ ማለት እየ። ብሓፂሩ ግን ክልተ ነገር እየ ሕጂ ክነግረኪ። ንኣብነት እቲ ወያነ ስለምንታይ እቲ ግብሪ ወሲኽዎ ተልና ቁጠባዊ ቅልውላው ኣጋጢምዎ ኣሎ። ስለዚ ቁጠባዊ ቅልውላው ኣጋጢምዎ ግብሪ ክውስኽ ዝተበገሰ መንግስቲ ህዝባዊ ዓመፅ እንተ ኣጋጢምዎ ነቲ ግብሪ ክውስኾ ዝሓሰበ ነቲ ቁጠባዊ ቅልውላው ንምሽፋን ኢሉ ግብሪ ክውስኾ ዝሓሰበ መምርሒ እንተ ኮላፕስ ገይርዎ ተመሊሳ እታ ሃገር ኣብ ቁጠባዊ ቅልውላው እያ ትኣቱ ማለት እዩ። ንኣብነት ትማሊ ሎም መዓልቲ ዝወፀ መግለፂ ኣሎ። ኣብ ኣዲስ ኣበባን ከባቢኣን ዳርጋ ሙሉእ ኢትዮጵያ ነዳዲ ሕፅረት ኣጋጢሙ፣ ትራንስፖርት ዛሕቲሉ፣ ማካይን ገለ ብዙሕ ሽግራት ረኺቦም ኣለዉ። ናይ ክፍለ ሃገር ዝኸዳ ኣውቶቡሳት ብምሉአን ዳርጋ ደው ኢለን ኣለዋ። ምስ ከምዚ ዓይነት ኩነታት እታ ሃገር ኣብ ከምዚ ዓይነት ኩነታት ይኸይድ ኣሎ እሞ ኣነ ብሓፈሹ ክሪኦ ከለኹ ግን ኣብቲ ፖለቲካዊ፣ እዚ ነጥቢ መቐይሮ ንብሎ ህዝቢ ኢትዮጵያ፣ ሎሚ ንስርዓት ወያነ ደንዲንዎ ጥራይ ዘይኮነስ ስርዓት ወያነ ብህዝባዊ ዓመፅ ካብ ስልጣን ክእለ ከም ዝኽእል ፅቡቅ ገይሩ እቲ ህዝቢ ንወያነ ኣንቢብዎ ኣሎ። ኣብ ዘንበቦ ደረጃ በፂሑ ኣሎ ክብል እየ ዝኽእል ማለት እየ። የስ ሰላም። ሰላም ናባኻ እያ። ፍሪዝ እንዳገበረትና እየ ተሸጊረ ኣለኹ። ሕራይ ሕራይ ወዲ ጣባ ሓወይ፣ ፅቡቅ መልሲ፣ ናይ ብሓቂ ሰፊሕ መብርሂ። ወዲ ጣባ ሓወይ ኣብ ዋሽንግተን ዲሲ ዓንተወይ ንኸ ኣቢልካያ ነርካ ማለት እዩ። ኣብ ልዕሊ ወያኔ፣ ኣሜሪካ ዘሕልፎ ዘሎ ውሳኔ፣ እንታይ ዓይነት ፅልዋ የምፅእ ኢልካ ትሓስብ ወዲ ጣባ ሓወይ? ማይክ ንዓኻ። Thank you. ኣብታ ገዛኹም ሲ ኣቦኹም ጥራይ እንዳሰርሐ እንድሕር ባኒ ሒዙ ኣትዩስ ኣቦኺ እንድሕር ካብታ ገዛ ተሰዊሩ ሲ እታ ባኒ ኣይክትኣቱን እያ ኣብቲ ገዛ። ኖ፣ ባኒ ዝበሃል ኣይክህሉን እዩ። እቶም ቆልዑ ጫቕጫቕ ክብሉ እዮም፣ ፀገም ከጋጥም እዩ፣ ሽግር ኣለዎ ገለ ኣሎ። ሕጂ እዚ ከዳሚ ወያነ ብምፅወታ ዝነብር ስርዓት እዩ። ናይ ባዕሉ ፖለቲካዊ ነፃነት ዘለዎ ስርዓት ኣይኮነን። ብናቱ ኣይዲዮሎጂ ዝምራሕ ስርዓት ኣይኮነን። ብነብሰ ምእትእማን ዝኸይድ ስርዓት ኣይኮነን። ብሓጎስ ብኢንቪዥን ብወተትፍለይ ዝኸይድ ስርዓት እዩ። 25 ዓመት ነንብቦ ነገር እኮ እዩ፣ ንሪኦ ነገር እዩ። እቲ ሎጂክ ኣብ ባይታ ዘሎ ማለት እዩ። ዋላ እቲ ምዕባለ ትብልዎ ዝፀናሕኩም ዓንተ ወይ ኩሉ ብምሉእ ብለቓሕ ዝመፅእ እዩ፣ ብሓገዝ ዝመፅእ እዩ። ኣነ እኮ ዓንተ ወይ ብጣዕሚ ዝገርም ነገር እየ ነጊረኩም። ኢትዮጵያ ሲ 104 ሚልዮን ኣትዮም ኣለዉ እዩ ዝበሃል እቶም ህዝቢ። ካብዞም 104 ሚልዮን እቲ ዝበዝሐ ክፋል ህዝቢ ኢትዮጵያ ዳርጋ 70 ሚልዮን ዝኸውን ሲ መንእሰይ እዩ። ካብ 70 ሚልዮን መንእሰይ 98% ዝኸውን መንእሰይ ስራሕ ዘይብሉ ኣሎ ኣብታ ሃገር። ኢትዮጵያ ግን ካብ ቻይና ሰራሕተኛታት ኢምፖርት ጌራ ፅርግያ ትሰርሕ። እዚ እንታይ ዝበሃል ኮንዶሚኒየም ዝበሃል ገዛውቲ ዋላ እዚ ማርሻ ቤዲ ድንፀፍ ፈቆዶ ፅርግያ ገለመለስ ናይ ቻይና ነዳቆ መፂኦም እዮም ኣብ ኢትዮጵያ ዝሰርሑ። እቲ ዝገርም ነገር እኮ እዩ። ስለዚ ብነብሳ ክትመሓደር ወይ ብነብሳ ክትክእል ዘይትኽእል ሃገር እንተላ ኣብዛ ኣፍሪቃና ወይ ኣብዛ ዓለምና እዛ ኢትዮጵያ ትበሃል ብወያነ ትምራሕ ሃገር እያ ምስኪነይቲ። ስለዚ ወያነ ኩሉ 24 ሰዓት ካብ ምዕራባውያን ዝፅበ ስርዓት እንድሕር ኮይኑ እቲ ውሽጢ ኢትዮጵያ ዘሎ ቢሮክራሲ ካብ ዓዲ እንግሊዝን ካልኦትን ዝወሃብ ደሞዝ ወርሓዊ ደሞዝ ዝኽፈሎ እንድሕር ኮይኑ እዞም ሓይልታት እዚኣቶም ስርዓት ወያነ ዝገብሮ ዘሎ ጌጋ ብግቡእ ፀቕጢ ገይሮም፣ ኣይፋልኩምን ትጋገዩ ኣለኹም፣ ይኣክል ሕጂ ስልጣን ከተረክቡ ኣለኩም፣ ካብዚ ንላዕሊ እታ ሃገር ክትወስድዋ ኣይትኽእሉን ኢኹም፣ ካብዚ ናብ ዝኸፍአ እያ ክትሰጋገር ትኽእል። ሶ በቃ ተኢሎሞም እኮ በቃ እዩ። ምክንያቱ እቲ ዘመሓድረካ በቃ ተኢሉካስ ናበይ ክትከይድ ትኽእል? ትኸዶ ነገር የለን። ንሓፂር ግዜ ፈንጠርጠር ክትብል ትኽእል ትኸውን፣ ናብ ገለ ማዓስከራት ናይ ዓለም ክትከይድ ትኽእል ትኸውን፣ ናብትን ናብትን ክትብል ትኽእል ትኸውን። ግን፣ ከምቲ መንግስቱ ሃይለማርያም ዝገበሮ ኣብቲ መጨረሻ ናይ ሙማት ሰዓቱ እዚ ሚክስድ ኢኮኖሚ ኢሉ ኣዊጁ፣ ኣብ ኢትዮጵያ ኤርትራ ሓዊስካ ገለ ዓይነት ዲሞክራሲያዊ ስርዓት ከም ዘሎ ንምምሳል ዝፈተኖ ብዙሕ ነገራት ነይሩ። እዚ ፅገናዊ ለውጢ ገለ ዝበሃሉ ገለ እዚኣቶም ግን ፍታሕ ክኾኑ ይክእሉን እዮም። ኦረዲ እቲ ፀገም እቲ ሽግር ልክዑ መሊኡ ሓሊፉስ ፈሲስዎ እዩ። እሞ ኣይ ቲንክ ኣነ እንታይ እዩ ደዋፅእ ዝመስለኒ ከም ሰብ ክሓስብ ከለኹ፣ ከምዚ ሓደ ንእሽተይ ሰብ ክሓስብ ከለኹ፣ ወያነስ ዘይኣኽሎም በቃ ንህዝቢ ትግራይ ኣብ ካልእ ዕዳ ከይሸመምዎ ከለዉ፣ እዚ ከምዚ ናይ ሩዋንዳ ዓይነት ሽግር ከይሸመምዎ ከለዉ ነቲ ህዝቢ ድሓዙ ሒዞም እግሮም ናብ ዘበለቶም ተዝኸዱስ መሓሸ ነይሩ እየ ድብል። ምክንያቱ ሽግር እዮም ክገድፍሉ ነቲ ህዝቢ፣ ሽግር እዮም። እሶምን ናበይ እዮም ከምርሑ ደሓን ክንርኢ ኢና። ግን ኣነስ ነዚ ህዝቢ እዚ ኣትሊስት ተደሓስብሉ፣ ፅባሕ ንጎ ነዚ ተቃሊስናልካ ድኺምናልካ ድበልዎ እሞ ካብ ኣብራኹ ዝወፁ ህዝቢ ቁሩብ ተዝሓስብሉ መሓሸ ነይሩ። ግን እዛ ዝበልክያ ኣይ ቲንክ ከማያ እታ ምዕራባውያን ዓንተበይ እውን ጠቂስያ ነይረ። ኣብ ኢትዮጵያ ገለ ለውጢ ክመፅእ ከም ዘለዎ እቶም ምዕራባውያን ዝሰርሑ ኣለዉ። ምስ በዓል መን ሒዞም እዮም ለውጢ ከምፁ ከዓኒ እሱ እቲ ናይ ምምራፅ ግደ ንዕኦም እዩ። ኩሉ ግዜ እታ ሃገር ኣብ ክድምና ትነብር ስለ ዝኾነት ብኸምኡ ዝቕፅል ሓይሊ ድዩ ክመፅእ ድሕሪ ሕጂ ወይ ብቐፃሊ ኣብቲ ናይ ምዕራባውያን ክድምና ዝዋሳእ ሓይሊ ድዩ ክመፅእ ከዓ ምዕራባውያን ስጋዕ ዓቕሞም ዝፅንቅቕ ንዕኦም ዝመስሉ ሰባት ከተኣኻኽቡ ናይ ግድን እዩ። ኣብ መንጎ እዚ ዘሎ ናይ ግዜ መቓን ግን እቲ ገልጠምጠም ክንሪኦ ኢና ማለት እዩ። ኣራይ ወዲ ጣባ ሓወይ፣ ገዛና ሕቶ ብልኩምን በቃ ወዲ ጣባ ክመፅእ ከሎ እቲ ሕቶ ይጠፍእ ኮይኑ ኣጌስ። ኦኬ፣ ሓንቲ ሕቶ ኣላትኒ ክሓትት እሞ ድሕሪኡ ከዓ ንስኻትኩም ንዑና ሕተቱ። ኣንተ ወይ EPLF ሓወይ ኢድካ ኣውፂኻ ነርካ ክትሓትት ዲኻ ወይ ሰላም ክትብለና? እንኳዕ ደሓን መፃኻ ከዓ ናይ ብሓቂ ኣነ ትማሊ ሰላም ክብለካ ፅናሕ ኢለካ ግን ኣይጠዓመን ኣጌስ ተደበ እንታይ ሽም ኢልና። ኦኬ፣ ማይክ ንዓኻ ወዲ EPLF ሓወይ። ሰላሚና መርሓባ። ንዓኽን ንወዲ ጣባን ሰላም ክብል እምበር ሕቶ የብለይን። ወዲ ጣባ ንኽብረትካ ኢለ ጣባ ጀነራል ዋላ ጣባ ገልጠ ብእግረይ ወግ ገይረ ርእየልካ መፅኤ። ቁሩብ ቦያ ገለ የድልዮ ኣሎ እቲ ገዛውቲ እምበር ፅቡቕ ኣሎ ከምቲ ዝገደፍካዮ። ኣስመራ ኸዓ እታ NN ትብላ ከም ዝበልኩኻ ቁሩብ ፍሕሽው ኢላ ኣላ፣ ቦያታት ተድልያ ኣሎ እምበር ካልእ ኩሉ ፅቡቕ ኣሎ። ቴንክ ዩ ሰላሚና መርሓባ ወዲ ጣባ። ማይክ ፍሪ። መርሓባ መርሓባ ኢሉ። እዚ ወዲ ጣባሲ ናይ ኣቦይ ፕሮቫይደር ምዃኑ ኣዘኪርንስ ናይ ብሓቂ ከብደይ ኣምቦጫ ቢጭዎ። ቁሩብ ግዜ ኣቦይ ሕጂ በቃ ኣይትስራሕ ተባሂሉ ነንዛውም እምበር ሃርድ ወርከር ከም ኩሉ ኤርትራዊ ማለት እዩ። ኤኒወይ ህድሞና ማይክ ንዓኻ ዝሓወይ። ሰላም ሰላም፣ ከመይ ኣምሲኹም? ወዲ ጣባ ሰማዕኒ ኣለኻ? የስ። ያ ኦኬ። ወዲ ጣባ ኣርእስቲ እያ ክብለካ ዝደልየ መጀመርያ። ኦኬ፣ መጀመርያ ቀንዴትና ስለቲ ኣስተምህሮኻ። ቀፂለ ክሓተካ ዝደሊ እንታይ እዩ? ኢትዮጵያን ጅቡትን ሲ ተሰማሚዕና ዶ? ሓንሳብ ወታደራዊ ኣግሪመንት ጌርና ኣለና ንኤርትራ ዶ? ገለገለ ከምኡ ዓይነት ናብ ኤርትራ ዝቐንዐ እዩ ዝመስል እቲ ናቶም ክስታይ። ግን ወታደራዊ ስምምዕ ጌርና ኣለና ገለ እዚ ዓይነት ዘረባ ዝዛረቡ ቀንዮም፣ ዋላ ኣብቲ ሜድያ ገለ ተፃሒፉ ዝረኣኹ። ሕጂ እንታይ ክገብሩ ይኽእሉ ምስ ጅቡቲ ኮይኖም? ጅቡቲ እውን ድሕሪ ኣብቲ መጀመርያ ግዜ ምስ ዱሜራ ዶ ገለታ ዶ ዝተላዕለ ነገር ሓንሳብ ምስ ተዛረበት ድሕሪኡ ኣይተዛረበትን። ደሲ እንታይ ክትብለና ትኽእል ኣብዚ? እዎ እንታይ ሓንቲ ወይ ተዛሪበ እያ መስለኒ። ኣይ ቲንክ ተዘይተጋግየ ወያነሲ ዝሓለፈ ዓመታት ዝረኣኻዮ ሽግር ናይ ብዶብ ኣሳቢቦም ዘምፅኦ ሽግር መፍትሒ ምስ ሰኣንሉ እቲ ኣብ መንጎናን መንጎኦምን ዘሎ ፀገም ዓለማዊ ወይ ኣህጉራዊ መልክዕ ዞባዊ መልክዕ ከትሕዝዎ ብዙሕ እዮም ዝፍትኑ። ፅዒሮም እዮም ከዓ ብዙሕ ክስታት ዝረኣኻዮ ገለ ወታ ኩሉ ጠቂሰ ነይረ ዓንተ ወይ ዞባዊ መልክዕ ከትሕዝዎ እዮም ደልዩ። ኣብ መንጎ እዚ እንታይ እዩ ዞባዊ መልክዕ ወይ ኣህጉራዊ መልክዕ እንድሕር ሒዙ ማሕበረሰብ ዓለም ኣብዚ ጉዳይ እዚ ኮንሰንትሬት ክገብር፣ እዚ ናይ ኣፍሪቃ ሓድነት ትብሎም፣ በዚ ናይ ግብፂ ጉዳይ ናይ ስዑድያ ፓርቲስፔት ዝገብርዎ ጉዳይ እቲ ናይ ዓረብ ሊግ ኣብኡ ፓርቲስፔት ክገብር ገለ ብዙሕ እዮም ዝፅዕሩ። ንምንታይ ማለት እዩ? እዚ ዕድመ ንምንዋሕ ኣሎ። በቲ ሓደ ወገን ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ናይ ባድመ ጉዳይ መዕለቢ ከይረክብ እንደገና ንኤርትራ ጅሆ ንምሓዝ ብተደጋጋሚ ዝገብርዎ መናወራታት እዩ። ኣይ ቲንክ ኣነ ሕጂ ዝሰርሓሎም እውን ኣይመስለንን። ዋላ ነታ ጅቡቲ ዝበሃል ሃገር ዘኺዳ ኣይከውንን እዩ። ጅቡቲ እውን ኣብ ከምዚ ዓይነት ሙሉእ ብሙሉእ ምስኦም ትኸደሉ መንገዲ ዘሎ ይመስለንን ብብዙሕ መለክዕታት ተሪኢናዮ ማለት እየ። ግን እንታይ እዩ ክመፅእ? ኢትዮጵያውያን፣ ደሓን ኢትዮጵያውያን ከይበልና ስርዓት ትግራይ ምስ ጅቡቲ ወታደራዊ ምሕዝነት ገይረ እንተ ደኣ ኢሉና፣ ኤርትራ ከ እንታይ ሓጢኣት ኣለዋ ምስ ግብፅን ምስ ስዑድያን ወታደራዊ ምሕዝነት ተገበረት ከዓ ንብሎም ንሕና። ንቡር ነገር እዩ ማለት እየ። እቲ ምዕባለ ኣብ ከምኡ ደረጃ ኢና ዘለና። ከባቢና ኣብ ከመይ ኩነታት ዘሎ ሕጂ እዚአን ንኣሽቱ ስእሊ ክኾና ክእላ፣ ግን ኣስፊሕካ እንተሪኢኻየን እቲ ንሕና ንፃወቶ ዘለና ፖለቲካውን ወተሃደራውን ዲፕሎማስያውን ተራ ኣብቲ ከባቢና እዚ ጉዳይ እዚ ኣዝዩ ኣግዚፉ ደርእየና ማለት እየ። ስለዚ ወያነ ምስ ጅቡቲ ወታደራዊ ዝምድና ምግባር ዳይሬክትሊ ንመንግስቲ ኤርትራ ዝዓለመ ጥራይ ዘይኮነ፣ ነቲ ኣብ መንጎ ኢትዮጵያን ኤርትራን ዘሎ ሽግር ዓለማዊ መልክዕ ኣትሒዝካ፣ ዓለማዊ መልክዕ እንተትሒዝካዮ ከዓኒ ማሕበረሰብ ዓለም ኣብቲ ጉዳይ ተፅዕኖ ክገብር ኣብ ልዕሊ መንግስቲ ኤርትራ፣ ኣብ ልዕሊ መንግስቲ ኤርትራ ተፅዕኖ ዝገብር እንተኮይኑ ዝምድናን ግብፅን ኤርትራን ናብ ዝተሓተ ወረዳ ኣውሪድካ ነቲ ዘስግኦም ዘሎ ኢትዮጵያውያን በቲ ካልእ ኣገባብ ዝዓንተወ ዝገለፅኮ ናይ ስዑድያን ናይ የመንን ገለን ገለን ዘሎ ነዚኦም ሚኒማይዝ ንምግባር ክጥቀምሉ ዝኽእሉ ሜላታት ኣሎ። ግን ኣይ ቲንክ ቱ ሌት እየ ዝብሎም። ምክንያቱ ሕጂ ኣይኮነን። ምክንያቱ ምስ ጅቡቲ ወታደራዊ ስምምዕ ፈሪምካ ኣንጻር ኤርትራ ዓለማዊ መልክዕ ኣትሒዝካ ንኤርትራ ተፅዕኖ ምግባር ዝበሃል ሜላ ደስርሖም ኣይመስለንን። ብተደጋጋሚ ግዜ ፈቲኖም እዮም። ንሶማልያ ሒዞም፣ ንጅቡቲ ሒዞም፣ ንሱዳን ከይተረፈ፣ ንየመን ሒዞም፣ ካልእ ሃገራት እውን ኣብቲ ከባቢ ኣተኣኻኺሞም ኣብ ልዕሊ ኤርትራ ብዙሕ ዓይነት ፀቕጥታት ክገብሩ ፈቲኖም እዮም። እዚ እውን ኣይተዓወተን። ኣብ መጨረሽኡ ኤርትራ ነዚ ፈንጢሳት ተወፅያ ማለት እዩ። ሶ ኤርትራ ሕጂ ኣብ ካልእ ዓለማዊ መድረኽ ኣትያ ኣላ፣ ኣብ ካልእ ከባቢያዊ ፖለቲካውን ወተሃደራውን መድረኽ ኣትያ ኣላ። ሶ ኤርትራ ነዚ ብግቡእ ትጥቀመሉ እንድሕር ኣላ ኮይና ወያነ ክገብርዎ ዝኽእሉ ነገር የለን ብሸነኽ ጅቡቲ። ኤርትራ ነዞም ዓንተወይ ዝጠቐስናዮም ነገራት እንተ ደኣ ብግቡእ ዘይተጠቒማትሎም ግን ወያነ ነዚ ክጥቀመሉ ይኽእል ዝብል እምነት ኣለኒ። ግን ኣይ ቲንክ ቱ ሌት፣ ሕጂ ኣይኮነን ክገብርዎ ዝኽእሉ ነይሮም። ኣይ ቲንክ ሕጂ ናይ ዓቕሊ ፅበት ተዘይኮይኑ ንወያነ እውን ፍታሕ ከምፅእ ዝኽእል ሽግር ኣይኮነን። ምክንያቱ ዜርካ ዜርካ ጅቡቲ በቲ ሓደ ወገን ምስ ግብፅን ምስ ካልኦት ሃገራት ዘለዋ ዝምድና እውን ኣብ ግምት እቲኻ ማለት እየ። ሶ ምስ ከምዚ ሜይቢ ጅቡቲ ካብ ኢትዮጵያ ትጥቀሞ ናይ ወደብ ኣገልግሎት ክህሉ ይኽእል ይኸውን፣ ግን በቲ ሓደ ወገን ጅቡቲ በቲ ናይ ኢትዮጵያ ኣገልግሎት ጥራይ ዘይኮነስ ካብ እተን ሃገራት ዓረብ እትጥቀሞ እንታይ ኣሎ ኢልካ ከዓ ምርኣይ ከድሊ እዩ ማለት እዩ። ሶ ኣነ እቲ ስክፍታኻ ፅቡቕ እዩ፣ ግን ኣነ ለውጢ ዘምፅእ ኣይመስለንን። ካብ መናወራ ኮይኑ ሓሊፉ መናወራ ጥራይ ዘይኮነ እቲ ፈተነ ፅቡቕ እዩ። ብዓይኒ ወያነ ክትሪኦ ፅቡቕ እዩ። ንወያነ ማለት ሲ ኣህጉራዊ መልክዕ ከትሕዝዎ ፈቲኖም፣ ኣይ ዞባዊ መልክዕ ከትሕዝዎ ፈቲኖም፣ ግን ኣይ ቲንክ ኣብኡ ቁሩብ ከምዚ ኣድማዒ ነገር ኣይገበሩን። ምክንያቱ እንታይ እዩ ነይሩ እቲ ሓሳብ? ሰራዊት ናይ ቀጠር ምስ ወፀ ጅቡቲ ኢሚድየትሊ ብድፍኢት ኢትዮጵያ ነቲ መሬት ንክትሕዞ እዩ ተሓሲቡ ነይሩ። ግን ጅቡታውያን ነዚ ክገብርዎ ኣይደለዩን። ሶ ኣብ ከምኡ እተፈጠረ ነገር ኣሎ። ሕጂ ኣነ ከም ወዲ ጣባ ክገልፆ ዘይደሊ ነገር ኣሎ፣ ግን ኩሉ ግዜ ኣብቲ ጉዳይ ኤርትራ ትሳተፎ ስለ ዘላ፣ ኤርትራ ትዋስኦ ስለ ዘላ፣ ነቲ ጉዳይ ብመንግስታዊ ብቕዓት ሒዝዎ ዘሎ ኣካል ከዓ ስለ ዘሎ፣ እቲ ኣካል ብኸመይ ኣገባብ ይኸይድ ኣሎ ክንሪኦ ይግባኣና ማለት እየ። ግን ኣብኡ ከለና ጀነራላይዝ ጌርና ከም ዜጋታት ብደገ ኮይንና ክንሪኦ ከለና ግን ወያነ ነቲ ጉዳይ ኣህጉራዊ መልክዕ ከትሕዞ ፈቲኑ ነይሩ። ኣብ መንጎ ግብፂ፣ ኣብ መንጎ ጅቡትን ኤርትራን ግርጭት ንክለዓል ዋላ እውን ሰራዊቱ ሰዲዱ እዩ ወያነ ብመገዲ ጅቡቲ ገይሩ። ግጭት ተላዒሉ ኣህጉራዊ መልክዕ ከትሕዞ፣ እዞም ፒስ ኪፐርስ ንብሎም ናይ ገለ ሓይልታት ከመፁ፣ ሽዑ እቲ ሃገራዊ ኢትዮጵያ ዘላቶ ክትዋሳእ፣ ንዓይ እውን ንፀጥታ የስግኣኒ እዩ፣ ዋትኤቨር ገለ መለ። ግን ኤርትራ ዝወሰደቶ ስጉምቲ ኣዝዩ ኣዕጋቢ ስለ ዝነበረ፣ ንወያነ ርእሶም እዩ ድኒንዎም ማለት እየ። ሶ ምስ ከምኡ ረኣዮ፣ ኣብ መጻኢ ከዓ እቲ ምዕባለ ቀስ ኢልና ክንሪኦ ኢና። ግን ኣይ ቲንክ ብወገን ጅቡቲ ካልእ ምዕባለታት ዝመጽእ ኣይመስለንን። ኣብኡ እተደምደመ እዩ ዝመስል። ካልኦት መስራሓት እንተለዉ ብመንግስትና ክንሰምዖ ንኽእል መግለጺታት ምጽባይ ጥራይ። ብግምት ክንዛረቦ ንኽእል ነገር የለን። ግን ድሌት ወያነ እዚ እዩ ነይሩ ዝብል እምነት ኣለና ኣነ ብወገን። ኦኬ፣ ወዲ ጣባ ሓወይ፣ ሓንቲ ሕቶ ክሓትት እየ። ሳዋ ኤሪ እንታይ እዩ? ሕቶ ድዩ ንወዲ ጣባ? ኦኬ፣ ንምንታይ ወዲ ጣባ ስማዕ እዛ ሕቶ እዚኣ ወይ ከዓ ኣንብባ ባዕልኻ። ኣነ ክሙክር እሞ ኣነ ከንብበልካ እሞኒ እንድሕር ተሰሓሒተ ባዕልኻ ተንብባ። ሕቶ ንወዲ ጣባ፣ ንምንታይ እዮም ወያኔ ወዲ ጣባ ኣንብባባ። ንዓቢ ደበግስቲ ሕግታት ዘውፅኡ መሬት ኦሮሞ ወሲዶም በሓር ታክሲ ገለ ይብሉ። እወ፣ ኦኬ። መሬት ኦሮሞ እኮ ሰሪቖም እዮም። ንሃገራዊ መዓላ ኣይኮኑን ኣውዒሎሞ ማለት ሲ፣ እቲ መሬት ኦሮሞ ትብሎ እዚ ኣብ ኣዲስ ኣበባን ከባቢኣን ዘሎ እቲ ገጠራት፣ ከም ኣስመራ ከቢበንኣ ዘለዋ ገጠራት ዓዲ ብምልኡ ዘሚቶም እዮም። ተማሲሖም እዮም እቶም ተጋሩ። ኮርኔላ፣ ጀነራላት፣ ብሊዝ ገለ ዝሽየጥ ሸይጦም ንትግራይ ኣሳፊሮም እዮም፣ እቲ ሃብቲ ገለ ማለት እዩ። እዚ ሕጂ ካብኡ ዝመፀ ሩመርስ እቲ ፀገም ናይ ቅድም። ንመንግስታዊ መዓላ፣ ንሃገራዊ መዓላ ኣይኮነን ውዒሉ። ንኸምኡ ነይሩ ተትኸውን ኣነ እቲ ህዝቢ ክቃወም ኣይብልን እየ። ምክንያቱ ንሃገራዊ ልምዓት ዝውዕል መሬት እንድሕር ኮይኑ መጀመርያ እቲ ኣብኡ ሰፊሩ ዘሎ ዜጋ ኢኻ ተልምዖ። ነቲ ኣብቲ ዓዲ ሰፊሩ ዘሎ ዜጋ ቤት ትምህርቲ ትሰርሓሉ፣ ክናበረሉ ዝኽእል ትካላት ትገብረሉ፣ ወፊሩ ኣትዩ ኣታዊታት ክገብረሉ ዝኽእል ትካላት ጌርካ ኢኻ መሬቱ ትወስደሉ። ንሓደ ብማሕረስ ዝነብር ሓረስታይ ግን እዚ መሬት እዚ መንበሪ ገዛ ክሰርሖ እየ ውፃእ ኢልካ ነቲ ሓረስታይ ጉሒፍካ ኣብ ፅርግያ ደርቢኻዮ፣ ንስኻ ጀነራል ወይ ኮሎኔል ስለ ዝኾንካ ሰለስተ ኣርባዕተ ቪላታት ሰሪሕካ ኣብኡ ተካርየሉ እንድሕር ኮንካ ግን እዚ ዘመተ እዩ እምበር ንሃገራዊ ልምዓት ዝውዕል ነገር ኣይኮነን ማለት እዩ። ብኡ ዝመፀ ሰበብ እዩ እቲ ናይ ኣዲስ ኣበባን ኩነታት። እዚ ናይ ታክስ ከዓ ዓቕሉ ዝፀበቦ መንግስቲ እዩ። ወላ ሓንቲ ገንዘብ ዝበሃል የብሎምን። ዶላር ክንደይ ይሽረፍ ኣሎ ገለ ኣሎ ትርእይዎ ኢኹም። እቶም ኣብ ኢትዮጵያ ኣዝማድ ዘለውኩም ገለ ደውሉ። እዚ ብፕሮፓጋንዳ ዝዝረብ ኣይኮነን። ኣብ ኢትዮጵያ ነዳዲ የለን። ናይ ነዳዲ እዚ ሓደ ነገር ክገብር ኣለዎ። ታክስ ሓፍ ከብሎ ኣለዎ፣ ገለ ከብል ኣለዎ። ነቲ ዝገርም ድማ ሓደ ከመይ እዮም ገሚቶሞ እቲ ታክስ፣ እቲ ህዝቢ ብጣዕሚ እዩ ዝገርሞ። እቲ ግብሪ፣ እቲ ናይ መዓልታዊ ግብሪ ዝበሃል ኣሎ። ዋላ መወጥ ዝሸይጥ ሲ ንመዓልቲ 3000 ተእቱ ኢኻ ኢሎም እዮም። መወፅ ኮፍ ኢሉ መወፅ ኣብ ፅርግያ ዝገብር ሲ ንመዓልቲ 3000 ተእቱ ኢኻ ኢሎም እዮም ተሚኖም። ተዘይከፊልካ ትእሰር ኢኻ ገለ መለ ዝበሃል። ስለምንታይ እዮም ከምኡ ደውፁ? እቲ ፀገም ናይቲ ክራይሲስ ናይ ቁጠባ እዩ። ከውፁ ነይርዎም፣ ይፍትንዎ። እቲ ህዝቢ እንተ ደኣ ፈቃደኛ ኮይኑ ዝኸፍል ክኸፍል ኣይኮነን ከዓ ከምዚ ናዕቢ ክመፅእ ኢሎም ኣይሓሰብዎን። ምክንያቱ እቲ ሱፐር ፓወር ኢና ንሕና ናይ ምባል ሕልምታት እውን ስለ ዘለዎም ኣብኡ ማለት እዩ። ስለዚ ነቲ ናዕቢ ደልዮም ኣይኮኑን፣ እቲ ፀገም እዩ ሕጊ ከምኡ ዓይነት ኣዋጃት ከውፁ ዘገድዶም። እቲ ፀገም ኣጋጢሞም ዘሎ ናይ ቁጠባ ክራይሲስ እዩ። ሳዋ ኤሪ። ኣራይ ወዲ ጣባ ሓወይ፣ ሳንዳይ ዳሕራይ ክምልሰልካ እየ፣ እንዳፀሓፍኩልካ ነይረ። ወዲ ጣባ ሓወይ፣ ሕጂ ሓንቲ ሕቶ ክሓተካ እየ። መጀመርያ እቲአን ክልተ ዓዲ ከተወዳድረን ሓቲተካ ነይረ፣ ፅቡቅ ጌርካ መሊስካለይ ማለት እዩ። ማለት ሲ እቲኦም ወያኔ ክኣትዉ ከለዉ ካብ ምንታይ ተበጊሶም ነቲ ህዝቢ ኣበይ ከም ደብፅሕዎ ማለት እዩ። ናህና ከዓኒ ክኣትዉ ከለዉ እንታይ ሒዞም፣ እንታይ ከፀኒሕዎም ኣብ ዓዲ፣ ሕጂ ኸ ኣብ ምንታይ ኣብፂሖማ ነቲ ዓዲ፣ ፅቡቅ ጌርካ መሊስካ ሓንቲ ወይ ብሰፊሕ እንደው። ሕጂ ከዓ ተመሳሳይ ሕቶ እየ ዝሓተካ። እንታይ ኢኻ ሓተካ ደሊ መስለካ? ወያኔ ንህዝቢ ዓለም በቲ ዝገብርዎ ጥንካሬኦም ወይም ኣቋሞም ከይኮነሲ በቲ ኣቋም ደይብሉ ሎምስ ኣጸቢቑ ጠፊኡ። ሎምስ ኣጸቢቑ ጠፊኡ ትግርኛ። ኖ ኖ፣ ስለምንታይ ይመስለካ? ጽሒፈ ይመጻኹን። ናይ ብሓቂ ኣብ ቅድሚ ኣምላኽ እየ ዝነግረካ ዘለኹ። ነዚ እየ ኣነ ጽሒፈ ብኣምሓርኛ ናብ ትግርኛ ተርጒመ ቃላት መሪጸ እየ ዝመጸ ነይረ። ሎሚ ሃንደበት እያ ኮይና። ምክንያቱ ሲ ወጊሑ ኢና ተዘራሪብና። ዳሕራይ ከዓኒ ኣነ ድኸደሉ ቦታ ነይሩኒ። እትው ኢለ ከዓ ናብዚኣ ኣትየ። ኤኒወይ ደሓኒ። ሕጂ እቲ ሕጂ እሳቶም በቲ ኣብቲ ሓሶት ተመስረተ ነገር ገይሮም ነቲ ዓለም ዓይኑ ወይ ከዓኒ ቀልቡ ስሒቦሞ ነይሮም ማለት እዩ። ናባና እንድሕር ኬድካ ከዓን ኣብቲ ሓቂ ተመስሪቶም ዋጋ ከፊሎም ሕጂ ንህዝቢ ዓለም ዓይኖም ኣይምርኦም ኩሉ በቲ ደለዎም ሓቅነት በቲ ደለዎም መትከል ተኣማኝነት ኩሉ ሲ ቀልቦም ወሲዶሞም። ሕጂ ነዚኦም ክልቲኦም ሲ ኣወዳዲርካስ ከመይ ጌርካ በቲ ናትካ ኣገላልፅካ ትገልፀልና ነዚ ኦዲየንስና? ተረዲእካ ንክትከውን ተስፋ ገብር። ማይክ ንዓኻ። መን እዮም? እስኪ በኣምሓርኛ ሕፀር ኣቢልክ ተዛረቢ። ወጣባ ገለ ድምፂ ትገብር ኣላ ባታ ማይክ። ኣረ ከይንካ ናትካ። እወ ብዙሕ ግዜ ከምኣ ትገብሮ እንድዮ ድሓር ክነኻኽኣ ከሎ ሓደ ሓደ ግዜ ናይ ብሓቂ ኣንቢ ትብሎ። ስለዚ ኢና ስቕ ኢልናዮ ዘለና እምበር ድምፂ ኣላታ ሓቂ እዩ። ካብ ዓንተ ወይ ጀሚራ እያ ከዓ ነይራ። ሕጂ ሲ እቲ ናህና መንግስቲ እየ ዝብለካ በቲ ኣቋሙ በቲ ኣሰራርሕኡ በቲ ፅንዓቱ ሕጂ ብደይ ሓደ ሓገዝ ብባዕሉ ብፅፍሩ በቲ ደለዎ ሓይሊ ብክልተ እግሩ ጠጠው ኢሉ ሲ ሕጂ ንህዝቢ ዓለም ክማርኾ ጀሚሩ ማለት እዩ። እቲኦም ከዓ እቲ መጀመርያ በቲ ዓባይ ዓዲ ብምዃና ናታቶም ብምቅልጣፎም ቤዝድ ኦን ትሩ ብደይኮነ ነገር ገለመለ። ሕጂ ግን እቲ ኣካይዳ እቲኦም ተሸጊሮም ፀኒሖም ግን ፀኒዖም ኣብቲ መትከሎም በቲ ፅንዓቶም በቲ ጉብዝንኦም ስርሖም ንህዝቢ ዓለም እቲ ኣካይድኦም ናብኡ ከዘንብሉ ገይሮሞ ማለት እዩ። ተረዲእኻኒ ዶ ወዲ ጣባ? ሕጂ እዚአን ክልተ ዓዲ ሲ ነዚ ህዝቢ እዋይ ተረዲእኻኒ ኣለኻ። እቲ ኣዘራርባይ ሲ ንዓኻስ ይርዳእካ እዩ ኖ? ኖ ኖ፣ እንታይ ማለት ብዛዕባ ኤርትራ ዲኺ ትዛረቢ ዘለኺ? እወ እወ እወ፣ ብዛዕባ ኤርትራን ብዛዕባ ኢትዮጵያን እየ ዝዛረበካ ዘለኹ። ኦኬ። እወ ሕጂ ነዚአን ክልተ ዓዲ ከተወዳድር ከለኻ ሲ ነቶም ሓያላን ዝበሃሉ ነበሩ ብኸመይ ይማርኽዎም ነይሮም እዚኣቶም፣ ብኸመይ ከዓኒ ተነፂጋ ነይራ ዓድና። ግን ሕጂ በቶም መራሕትና ፅንዓትን በቲ ህዝቢን እቲ ህዝብን እቲ መንግስትን ኣብ መትከሉ ፀኒዑ ብምፅንዑና ብሓይለኛ ሰራሕተኛ ብምዃኑ ንዓለም ረቲዕዋ ማለት እዩ። ሕጂ ብምንታይ ምክንያቱስ እቲ ዓይኖም ሕጂ እቲ ኩሉ ነገሮም ሲ ናብኡ ኣዘንቢሎም የዘንብሉ ኣለዉ። ተረዲእኻኒ ዶ? ያ። ሕጂ እዚኦም ከዓኒ መጀመርያ ተቐባይነት ነይርዎም። ሕጂ ግን እቲ ሕጂ ከዓ ንዓኣቶም ጀርብኦም ክህብዎም ጀሚሮም ማለት እዩ። ሕጂ ነዚኦም ሲ ክልቲኦም ኣወዳዲርካስ ከመይ ጌርካ ትገልፆም? ብኣኻ ኣገላለፅሲ ንክልቲኦም ሲ ኣወዳዲርካስ ከመይ ጌርካ ትገልፆም? ወል ኣነ ግን እንታይ ምስለኪ ንዓይ ሲ ከምዚ ሞት ኮይኑ እዩ ዝስምዓኒ ወያነን ሻዕብያን ከወዳድሮም ተኮይነ ማለት እዩ። ኣነ ኣየወዳድሮም ነ ወያነን ሻዕብያን ሲ መወዳደሪ ዝበሃል መለክዒ እውን ኣይረኽበሎም እየ ማለት እየ። ግን ብዓይኒ ምዕራባውያን እንተኢልኪ ፈርስት ኦፍ ኦል እዞም ምዕራባውያን ንብሎም ሃገራት ንናይ ባዕሎም ኢንተረስት እዮም ዝሰርሑ። ሲምፕሊ ብዙሕ ትንተና ከይኣተና ኩልና ንፈልጦ ጉዳይ እዩ ማለት ሲ ኣብዚ ዘለና ንቑሓት ኢና ኩልና ንፈልጦ ኢና። ብዙሕ ትንተና ዘድልዮ ነገር ኣይኮነን። ንወያነ ስለምንታይ እዮም ኣቕሪቦሞ? ንዓና ኸ ንምንታይ ደየቕረቡና? ሕብሪ ዓይንና ድዮም ፀሊኦምና ዋላ ዝያዳ ካባና መልኪዖም ወያነ ገለ ኣይኮነን። እቲ ሓቂ ንሱ ኣይኮነን። ንሕና ክንክድም ፈቃደኛታት ስለ ዘይኮንና ንክንክድም ሲ ፈቃደኛታት ኣይኮንናን። ንሕና ባህርና ኸ ኣይኮነን ማለት እዩ። ፍጥረትና ኣይኮነን። ሰሪሕና ፅዒርና ክንነብር እምበር ክንክድም ሲ ባህርና ኣይኮነን። ነፃነትና ኣሕሊፍና ክንህብ ድሌትና ኣይኮነን። ነፃነትና ኣሕሊፍና ንኸይንህብ ኢና ን30 ዓመት ዋጋ ከፊሉ እቲ ህዝብና ማለት እዩ። እምበር ምስ ኢትዮጵያ ደኣ እንድሕር ክንነብር ኮይንና ከምቲ ንሶም ዝደልይዎ እቶም ምዕራባውያን ወይ ምስኦም ብሓባር ክንነብር እንታይ 30 ዓመት ኣማወተና? እንታይ 30 ዓመት ነፃነት ኤርትራ ክንደሊ ፈቐዶ በረኻታት፣ ስደት፣ ማእሰርቲ፣ ምርሻን፣ ምፍንቓል እንታይ ኣምፅኦ ዝኽእሉ? ብዓባይ እታ ኢትዮጵያ ሲ ሃይለ ስላሴ ጎቢጡና ኣካልኩም ኢሉና እዩ። ኣካሉ ኮይንና መቐፀልና ነርና ድሌት እንተዝኸውን ብድሌት ዝውዳእ ነይሩ ተትኾን ግን ክብሪ ዝበሃል ነገር ኣሎ። ነፃነት ዝበሃል ነገር ኣሎ፣ ናይ መንነት ጉዳይ ስለ ዝኾነ። እዚ ተቓሊስና ነፃነትና ክንጭበጥ ከዓ ነዊሕ ጉዕዞ ከይድና፣ ዋጋ ከዓ ከፊልና መፂና። ነዚ ዋጋ ዝኸፈልናሉ ከዓ ሕጂ ብፅፍርና ኢና፣ ነዚ ከዓ ናህና ንገብሮ ኢሉ። ዋላ እውን እኮ ብኤርትራውያን ድሕሪ ብረታዊ ቃልሲ ምዝዛሙስ በቃ ኢሎም ከም ሓደ ትምክሕተኛ ብረቶም ኣቕኒዖም መን እዩ ዝውጥጠና፣ ንሕና መንግስትን ሃገርን ኢና ኢሎም ናብ ሕጋዊ መስርሖም ከይዶም። እቲ ሪፈረንደም ዝበሃል ብኡ እዩ ክዛዘም ዘለዎ። ተዛዚሙ ከዓ እቲ ሕጋዊ መልሲ ከዓ ተረኺቡ፣ ኤርትራ ከዓ ሃገር ኮይና ቆይማ ማለት እዩ። ስለዚ ንሕና ፈቃደኛታት ኣይኮናን ክንክድም ነዞም ምዕራባውያን። ፈቃደኛታት ነርና እንተንኸውን ግን ኣይ ቲንክ ንሕና ንፅብቕ ካብ ወያነ ማለት እዩ። ንሕና ንፅብቕ ክብል ከለኹ ካብ መልክዕ ብቁንጅና ዘይኮነስ ኤርትራ ተገድስ ካብ ስርዓት ወያነ ዘመሓድራ ኢትዮጵያ ማለት እዩ። ምስ ናይ ባሕሪ ኣፍ ደገኣ፣ ምስ ቀይሕ ባሕሪ፣ ምስ ጂኦፖለቲክስ ንብሎ እቲ ከባቢና ዘሎ፣ ኤርትራ ተገድሶም ነቶም ምዕራባውያን ማለት እዩ። ግን ንሕና መልክዕና ቋናጂና ንዕኦም መሲልና ክንለኣኾም ክንክድም ፈቃደኛታት ኣይኮናን። ከም ሃገር ክፈልጡና፣ ከም ሃገር ክንፈልጦም፣ ከም ህዝቢ ክፈልጡና፣ ከም ህዝቢ ክንፈልጦም፣ ኣብ መንጎ ክልቴና ናይ እንካን ሃባን ፖለቲካ ክህሉ፣ ኣብ መንጎ ክልቴና ናይ እንካን ሃባን ቁጠባዊ ርክባት ክህሉ ይኽእል፣ ዲፕሎማስያዊ ርክባት ይኽእል። እዚ ከዓ ነፍሲ ወከፍ ክብርታትናን ነፃነትናን ሓሊን ብሓባር ክንጓዓዝ ኣለና ኣብ ዝብል ናይ ፖለቲካ እምነት ኢና መፂናዮም። እዚኦም ግን ፈቃደኛታት ኣይነበሩን። ንሕና ብዝበልናኩም ክትከዱ ኣለኩም፣ ኣየዋፀኩምን እዩ፣ ንኣሽቱ ህዝቢ ኢኹም፣ እስኹም ፕሬዚደንት ይኹኑ፣ እቶም ትግራይ ምክትል ይኹኑ፣ ስለዚ ብሓባር ኮይንኩም ንኢትዮጵያ ግዝእዋ፣ ዋትኤቨር፣ ብዙሕ ዓይነት ተፃብኦታት ድሕሪ ነፃነት እውን መፅኡ። ግን ፈቃደኛታት ኣይነበርናን። ኦኬ፣ ወድኻታት ኢና፣ ዓቕሚ የብልናን፣ ግን ረድኤት ኣይንደልን። ብፅፍርና ዓድና ከነዕቢ ክንምዕብል፣ ምናልባት ግዜ ወስደልና ኸውን፣ ግን ኣብ መጨረሻ ዓድና ናትና ክንገብራ ኢና ንደሊ እሞ ካብ ዝኾነ ይኹን ክትሕግዙና እንተደሊኹም ሓግዙና። ኣብ ዝፈረሰ ቤት ትምህርቲ ኣለና፣ ኣብ ዝፈረሰ ቢንቶ ኣለና፣ ኣብ ዝፈረሰ ሆስፒታል ኣሎ፣ ንዕረኣይዎ ነዚ ክኸውን ሃቡና። ኣበይ ውዒሉ እቲ ገንዘብ ከዓ ልምዓታዊ ስራሕ ከነውዕሎ ንኽእል። ካብዚ ወፃኢ ግን ኣብቲ ናህና ፖለቲካዊ ነፃነት ጠብለቕለቕ ክትብሉ ኣይነፍቅድን ኢና ስለ ዝበለ ጥራይ ኢና ነዞም ሰባት እዚኣቶም እምበኣር እዚኦም ምሳና ዝኸዱ ይኮኑ ኢሎም ንክንክድም ፈቃደኛ ስለ ዘይኮንና ናቶም ንክኽድሙ ብ10 ፃብዕቶም ዝፈረሙ። እዚ ከዓ እቲ ክድምና እንብሎ ከዓ ኣመል እዩ። ኣመል ከዓ ምስ መግነዝ እዩ ዝቕበር። መፈጠረኦም እሱ ስለ ዝኾነ፣ መርገጾም እሱ ስለ ዝኾነ፣ ብዘይ ከምኡ ክነብሩ ከም ዘይክእሉ ስለ ዝፈልጡ፣ እቶም ብ10 ፃብዕቶም ክኽድሙ ንዝኣተዉ ከዓ ምስኣቶም ኣብ ጎኖም ኮይኖም ኣንጻርና ተፃብኦታት ክገብሩ ጸኒሖም። እዚ ኩሉ ተፃብኦታት ሰጊርናዮ። ንሕና ኣብ ሓቂ ዝነበርና ሃገርናን ህዝብናን መንግስትናን ኣብ ሓቂ ከም ዝበለ እዞም ምዕራባውያን ትብልዮም ዘለኺ ኣንዳዕዲዖም ይፈልጡ እዮም። ሕጂ ደይኮነስ ኣብ 50ታት ይፈልጡ እዮም። ካብ 50ታት ጀሚሮም ምስ ተፃወና እዮም። ነፃነት ግባኣኩም እዩ፣ ግን ምእንቲ ረብሓና ክንብል ምስ ኢትዮጵያ ንክትቁረኑ ፈሪድናኩም ኢሎምና። ካብ ሽዑ ጀሚርና እቲ ቃልሲ ጀሚርና፣ ስቲል ቀጻሊ ከዓ ክንከይድ ጸኒሕናን ኣለና። እዚ ካብ ምንታይ ዝነቐለ እዩ እንድሕር ኢልኪ፣ እቲ ናታቶም ኣብ ከባቢና ዘሎ ኢንተረስቶም ክንሕልወሎም ስለ ዘይንኽእል፣ ብመገዲ እታ ናቶም ጥቕሚ እትሕሉ ኢትዮጵያ ገይሮም ኣብ ከባቢና ዘሎ እሳቶም ክግብትዎን ክውሕጥዎን ዝደልዩ ወይ ክቆጻጸርዎ ዝደልዩ ነገር ብመገዲ ኢትዮጵያ ገይሮም ንዓና ክድህኹና ፈቲኖም፣ ስቲል ክሳብ ሕጂ ክኸይድ ጸኒሑ እዩ። ግን ኩሉ ግዜ ከዳሚ እንዳኣረገ ምስ ከደ ካልእ ከዳሚ ክደሊ ከዓ ናይ ግድን እዩ። ግዜ ዋላ ኣብ ውልቀ ሰብ እኮ ሰራሕተኛ ናይ ገዛ እንተቆፂርካያስ ፅባሕ ሕቋኣን እግረይን ክትብል እንድሕር ጀሚራ ክትኣልየካ ኣይትኽእልን እያ፣ ቆልዑ ከተተዓብየካ ኣይትኽእልን እያ፣ ካልእ ሓዊ ሓዊ ትጨኒ ከዳሚት ክትደሊ ናይ ግድን እዩ። ስለዚ ስርዓት ወያነ 25 ዓመት ሙሉእ ንኣሜሪካውያን ንምዕራባውያን ከገልግሎም ጸኒሑ፣ ሕጂ ኣገልግሎቱ ኣብቂዑ ወያነ ንኢትዮጵያ ኣብ ክመርሓላ ዘይክእል ደረጃ በጺሑ። እቲ ናይ 25 ዓመታት ጉዕዞ ከዓ ህዝቢ ኢትዮጵያ ብግቡእ ነቂሑ፣ መን እዩ ጸላኢኡ ብግቡእ ኣለልዩ፣ ኣንጻር ጸላኢኡ ተበጊሱ። ኣንጻር ጸላኢ ተበጊሱ እቲ ሃገር ናብ ሓደጋ እንተ ደኣ ትኸይድ ኮይና፣ ኣብ ውሽጢ ኢትዮጵያ ካልእ ጸገም ዝመጽእ እንድሕር ኮይኑ፣ እቲ ብቐንዱ ምዕራባውያን ኣብቲ ካብ መገዲ ኢትዮጵያ ክሕልውዎ ዝደልዩ ረብሓታቶም ከዓ ክሕልዉ ናይ ግድን ስለ ዝኾነ፣ ንወያነ ሕቑኡ ክህብዎ ወይ ከም ዝበልክዮ ሕቖኦም ሂቦም ካልእ ንወያነ ዝመስል ኣልተርናቲቭ ክደልዩ ከዓ ናይ ግድን እዩ። እዚ ሕጂ ንቡር ነገር እዩ ማለት እዩ። ኣረጊት ከዳሚ ቀይርካ ብሓድሽ መንእሰይ ከዳሚ ምቕያር ከዓ ልሙድ ባህርያት ናይቶም ምዕራባውያን እዩ። ብተደጋጋሚ ግዜ ርኢናዮ ኢና ኣብ ከባቢና ማለት እዩ። ስለዚ ኣብ ከምኡ ደረጃ እዩ ወዲቑ ዘሎ እቲ ስርዓት። እዛ ዘምፃእኽያ ሕቶ ግቡእ ስእሊ ማለተይሲ ስርዓት በፂሕዎ ዘሎ ደረጃ እዩ ዘርእየካ ማለት እዩ። በቲ ሓደ ወገን ኣብ ዓቕመይ ዝበለ እታ ደላትኒ ብነተይ ብፅፍረይ ፃሕቲረ ኣብቂለ ዘሪአ ማይ ኣዋህሊለ ቤት ትምህርቲ ሰሪሐ ሕክምና ሰሪሐ ቀስ ብቀስ ዓደይ ኣማዕቢለ ናተይ ክገብራ እየ ዝደሊ። ብግቡእ ማሕበራዊ ውሕስነት ናይቲ ከባቢየይ ናይ ዜጋታተይ ከረጋግፅ እየ ዝደሊ ዝበለ ሃገርን መንግስትን ከዓ ተረጋጊኡ ክንከይድ ንሪኦ ኣለና። እቲ ምርግጋእ መለክዕታቱ ብዙሕ ክኸውን ይኽእል፣ ግን ኣትሊስት ኣብ ኤርትራ ፖለቲካዊ ምርግጋእ ኣሎ። ኣብ ኤርትራ ቀፃልነት ዘለዎ ኩነታት ከም ዘሎ የእንፊቱ ኣሎ ማለት እዩ። ንመጻኢ ኤርትራስ ኣብ ሓደ ውሑስ መድረኽ ከም ዝመፀት ኤርትራ ትበሃል ሃገር ኣንፈት ኣርእዩና ኣሎ ማለት እዩ። ስለዚ እቶም ምዕራባውያን ከም ዝበልክዮም ነዛ ትማሊ ክቆፅዋ ዝደለዩ ኤርትራ ተስፋ ከም ዘለዋ፣ እግሪ ከም ዘለዋ፣ ብክልተ እግራ ደው ክትብል ከም ትኽእል፣ ካልእ ኣብ ውሽጢ ከርሲ መሬታ ዝሓቆፈቶ ሃብቲ ኣሎ። እዚ ሃብቲ እዚ ክትምዝምዘሉ ትኽእል ዕድላት ከዓ ነቲ መንግስቲ ሒዝካ ምስቲ መንግስቲ ተረዳዲእካ ወይ ምስቲ ህዝቢ ተረዳዲእካ ኣብ እንካን ሃባን ዝዓይነቱ እንተኸድና ዶ ሓይሽ ኢሎም ክመሳመሱ ትርኢ። ፅቡቅ። እዚ ሕጂ ኣብ ልቦም እንተ ደኣ ተመሊሶም ንሕና ካብ ማሕበረሰብ ዓለም ተገሊልና ክንነብር ኣይንኽእልን ኢና። ክትገብሮ ትደሊ ነገር እንተሎስ ከተምፆ ትደሊ ነገር ኣሎ፣ ክትልእኾ ትደሊ ነገር ከ ኣሎ። እቲ ክትልእኾ ትደሊ ነገር ከተምፆ ትደሊ ነገር ከዓ ተዋሂድካ ክፍጠር ወይ ክትረኽቦ ትኽእል ነገር እዩ። ሶ ኣብ ምምፃእን ኣብ ምሃብን ዘሎ ብግቡእ እንተ ደኣ ተረዳዲኦምና ክመፁ ዝኽእሉ ኮይኖም ንሕና ኣፍ ደገና ክፉት እዩ። ሃገርና ከዓ ሽሻይ ኣለዋ። ብሓባር ሰሪሕና ብሓባር ንርባሕ ኣብቲ መንነትናን ክብርታትናን ፖለቲካዊ ነፃነትናን ግን ጠብለቕሎቕ ኣይትበሉ ዝብል ፖሊሲና ብፅንዓት ሒዝና ኢና ንቕፅል። እሱ ከዓ እዩ ክብረትና፣ ንሱ ከዓ እዩ ዘየጎንባሓና ማለት እዩ። ኢድና ጠውዮም እዚ ግበሩ ክብሉና ዘየኽኣሎም ምኽንያት ኣብኡ ጨምለቕለቕ ስለ ዘይበልና ጥራይ። ካልእ ንሕና ልቓሕ የብልናን። ከምዚ ሮምለ ዝዛረቡ ኩሉ ግዜ ልቓሕ ዝበሃል ኩሉ ግዜ ዝልቃሕ ሰብ ደናን እዩ፣ ዋላ ውልቀ ሰብ ተሪእና ማለት እዩ። ዘለቃሓካ ሰብ ዘለዎ ከባቢ ብኡ ይትሓልፍን ኢኻ። ገዛኻ ኣብ መንጎ እቲ ዘለቃሓካን ናቱን ናይ 200-300 ሜትሮ ርሕቀት ከሎ ካብቲ ዘለቃሓካ ክትሃድም ኩሉ ግዜ 3-4 ኪሎ ሜትር ጥምጥም መገዲ ኢኻ ትኸይድ። ኩሉ ግዜ ገያፅ ኢኻ ትኸውን። ዕዳ ሕማቕ እዩ። ስለዚ ንሕና ዕድለኛታት ኢና፣ መንግስትና ዕዳ የምፀልና። ድኽነት ኣለና ዶ? ኣለና። ድኽነት ግን ብስራሕ እዩ ዝቕየር። ስለዚ ንሓደ ስርዓት እንተ ደኣ ብዕዳ ዘይውጠጥ ኮይኑ፣ ሓደ ስርዓት ኣብ ተስፋ ዘይነብር እንተ ደኣ ኮይኑ፣ ሓደ ስርዓት ንዜጋታቱ እንዳታለለ ብዘምፅኦ ዕዳታት ጥራይ እንዳመወለ ንፖለቲካዊ ስልጣኑ ከናውሕ፣ ዕድሚኡ ከናውሕ ዘይሰርሕ እንተ ደኣ ኮይኑ፣ ብድሕሪት ኢዱ ጠውዩ ካብ ስልጣን ውረድ ወይ እዚ ግበር ኣይትግበር፣ እዚ ክንከልኣካ ኢና፣ እዚ ክንበካ ኢና ዝብሉ ሓይሊ ኣይክህሉን። ስለዚ ንሕና ከም ኤርትራውያን ኢዱ ዝጥወ መንግስቲ ስለ ዘይብልና በዚ ከዓ ንሕበን ማለት እዩ። ኣብ ኢትዮጵያ ግን ኩሉ ግዜ ኢዱ ዝጥወ መንግስቲ እዩ ዘሎ። ኣብ ተደጋጋሚ ታሪክ ናይ ኢትዮጵያውያን ኣብ ስርዓት ሃይለ ስላሴ ይኹን ኣብ ካልእ ማለት እዩ ኢዱ ዝጥወ መንግስቲ እዩ። ሶማልያ ከይድኩም ተዋግኡ ተኢሎሞም ኣብ ሶማልያ ከይዶም ይዋግኡ። መሳኪን ኣምሓራ፣ ኦሮሞ፣ ካልኦት ዜጋታት ኢትዮጵያውያን ሬስኦም ብኻረሳ ክጉተት ትሪኦም። ዋንታ ክትገብሩ ኢኹም ኣብ ሶማልያ ትሞቱ ዘለኹም ተኢልካዮም መልሲ የለን። ሶማልያ ከም ሃገር ቆይማ ነቲ ከባቢ ተስጋእ ሃገር ኣይኮነትን። ንባዕሉ ፋሕፋሕ ዝበለ ህዝቢ፣ ዳርጋ ሰለስተ ርብዒ ህዝቢ ሶማልያ ኣብ ስደት ዝነብር ህዝቢ እዩ። ሎሚ ሶማልያ ንኢትዮጵያ ተስግእ ስለ ዝኾነት እቲ ውሽጢ ሶማልያ ዘሎ ፀገም ንዑ ክንፈትሕ ኢና ኢሎም ኢትዮጵያውያን ዝኣተው ናይ ውክልና ውግእ እዩ። እዚ ናይ ውክልና ውግእ ከዓኒ ናይ ኣሜሪካውያን ውግእ እዩ። ኣሜሪካውያን ኣብ 1990 ሰራዊቶም ሰዲዶም ሬስኦም ብኻረሳ ስለ ዝተገፈፈ፣ ስለ ዝተጎተተ፣ ዳግማይ ክሳራ ኣብ ዓለም ከየጋጥሞም ሓደ ባንዳ ወይ ከዳሚ ደልዮም። እቲ ከዳሚ ከዓ ኣብ ቀረባ ኢትዮጵያ ትበሃል ኣብ ኣፍንጫ ሶማልያ ተረኺቡ፣ እሱ ከዓ መለስ ዜናዊ ወይ ስርዓት ወያነ ዝበሃል እዩ። ጥራይ ዶላር ሃቡና ታማ 40-50,000 ኣምሓራን ኦሮሞን ኣብኡ ቀይትና ክንጭፍጭፎም ፀገም የብልናን ኢልዎም። ሰራዊት እንዳክተተ ከዓ ሰድድ ኣሎ። ምክንያት ኣይነበሮን ኣብ ሶማልያ ክውጋእ። ምክንያቱ ናይ ኢትዮጵያ፣ I mean፣ ናይ ኣሜሪካ ናይ ውክልና ውግእ እዩ። ኣብ ካልእ ሃገራት ኢትዮጵያ ተካይዶ ዘላ ውግእ፣ ኣብ ደቡብ ሱዳን ከይዳ ኢትዮጵያ ዝኸዱ ሰራዊት ናይ ኢትዮጵያ ውክልና ናይ ኣሜሪካውያን። ስለዚ ንሕና ግን ነዚ ድልዋት ኣይኮናን። ዜጋታትና ብውክልና ውግእ ኣብ ሶማልያ ከይዶም ኣይሞቱን እዮም። ዜጋታትና ብውክልና ውግእ ኣብ ደቡብ ሱዳን ከይዶም ኣይሞቱን እዮም። እንተኽኢልና ናይ ሶማልያውያን ኣሕዋት ሽግር ጠረጴዛ ጌርና ብዘተ ፍትሕዎ ኢና ንብሎም። ከምቲ ኣብ ታሪክ ተሰኒዱ ዘሎ መሓክም ንክቐውም ኤርትራ ተፃወተቶ ተራ ማለት እዩ። ናይ ደቡብ ሱዳናውያንን ናይ ሰሜን ሱዳናውያን ሽግር እውን ኣብ ጠረጴዛ ንክፍታሕ ኤርትራ ዘዳለወቶ ዝተፈላለየ መድረኻት ነይሩ። ነዚ ነዳሉ ኢና። ካልእ ግን ምስ ሓደ ወጊድና ሰራዊትና ሰዲድና ኣብ ዘይረብሕ ዜጋታትና ንዶላር ክንብል መንግስትና ስለ ዘይሸጠና ዕድለኛታት ኢና። ወያነ ግን ቁሩባት እዮም። ኣዋልዶም ንዓዲ ዓረብ ብዶላር ሸጥዎን ንሪኦ ዘለና ኢና። ብሰራሕተኛን ማሕበራውን ፍትሕን ሚኒስተር ዝበሃል ትካል ኣብ ኣዲስ ኣበባ ትርከብ ኣዋልድ ከዓ ክንብል ከለና ሓዳር ዝገበራ ድፈትሓ ገለ ዘይኮናስ ኣብ ክሊ 14 18 ዘለዋ መንእስያት ብመንግስቲ፣ ብሕጋዊ ንክድምና ንስዑድ ዓረብ ክኸዳ እየን ተባሂሉ ናይ ደቂ ኣንስትዮ ኤክስፖርት ንክድምና ንዓዲ ዓረብ ክኸዳ ኣለዋ። ክልተ ነገር እየን ዘገልግላ። በቲ ሓደ ግን ሽርሙጥና ንሰብኣዊ ስጋዊ ርክብ፣ በቲ ሓደ ወገን ከዓ፣ ክድምና ገብረ። ካብ ዝገርመኩም ወያነ ካብዘን ሰባት እዚኣተን በተን ካምፓኒታት ኣብ ስዑድ ዓረብ ዘለዉ ኢምፖርት ዝገብርዎ ነዘን ኢትዮጵያውያን ድኻታት ካብኣቶም ወያነ ከዓኒ 37 ሚእታዊት ገንዘብ ይወስድ። ከምዚ ዓይነት ዜጋታቱ ንመሸጣ ኣብ ዕዳጋ ኣብ ዓለም ኣቕሪቡ ካብ ዜጋታቱ ረሃጥ ገንዘብ ዝቐብል ዜጋ መንግስቲ ስለ ዘይብልና ከዓ ዕድለኛታት ኢና። ስለዚ ምስ ከምዚ ዓይነት ኩነታት ፍልልይ እንተ ደኣ ርኢኽዮ ሰፊሕ እዩ እቲ ናይ ወያነ መግለፂ ወይ ናይ ኢትዮጵያ መግለፂ። ሎሚ ህፃናት ቆልዑ ኢትዮጵያ ይሽየጡ እዮም። ሽየጡ ክንብል ከለና ብሕጋዊ፣ ንኣብነት ሕጋዊ ክንብል ከለና እዚ፣ ኣቦታቶም ኣዴታቶም ሞይቶሞም ዝበሃሉ ኣቦታቶም ኣዴታቶም ብሂወት ከለዉ ኣዲስ ኣበባ ዋላ ኣብ ካልእ ክፍልታት ናይ ኢትዮጵያ ኣቦን ኣዲኡን ሞይቶም እዮም እንዳተባሃለ ብሓሶት ምስክር ህፃን ንፀዓዱ፣ ይሽየጡ ኣለዉ። ኣብዚ ምዕራብ ዓለም ኣብ ኣሜሪካ ኣብ ገለ ኣብ በዓል ኣውስትራልያ ህፃናት ኢትዮጵያውያን ደቂ ኣንስትዮን ኣወዳትን፣ ዕሸላት ደቂ 4 ዓመት ደቂ 3 ዓመት ብመገዲ ቤት ፍርዲ ላዕለዋይ ቤት ፍርዲ ኣዲስ ኣበባ ንመንግስቲ ወያነ ዶላር ገንዘብ ተኸፊሉ እቶም ቆልዑ ሒዞሞም ንወፃኢ ዝኸዱ ዝሽየጡ ህፃውንቲ ብብዝሒ ንርኢ ኣለና። ከምዚ ዝገብር መንግስቲ ስለ ዘይብልና ከዓ ዕድለኛታት ኢና። ኣትሊስት እቲ መንግስትና ነዞም ኣቦኦምን ኣዲኦምን ዝሞትዎም ህፃናት ዘኽታማት ቀይሕን ጸሊምን ከብልዖም ኣይክእልን ይኸውን፣ ግን ብዓቕሙ ከምህሮም እዩ። ብዓቕሙ እታ ቅጫ ኣይከልኦምን ይኸውን። ጽባሕ ንግሆ ዝመርፅሉ ዕድላት ክህሉ ይኽእል ይኸውን። ግን ኣትሊስት ነዞም ቆልዑ እዚኦም ኣብ መዕበዪ ዝኻትም ኣቐሚጡ እቲ መንግስቲ ካብቲ እቲ ሃገር ትርከባ እቶት ንእሽተይ ኣካፊሉ ንኽመሃሩን ኤርትራውያን ኮይኖም ንኽዓብዩን ሃገራዊ መንነትን ናሽናል እዚ ሃገራዊ ክብርን ወኒኖም ንኽዓብዩ እቲ መንግስቲ ብምግባሩ ከዓ በዚ ዕድለኛታት ኢና። እዚ ፍልልይና ብዙሕ እዩ። ፍልልይና እንተ ደኣ ጸብጺበዮ ብዙ ስለ ዘዘከርክኒ እየ እምበር ፍልልይና ብዙሕ እዩ። ንሕና ንኽብርታት ህዝብና ንሰርሕ፣ ንሶም ከዓ ህዝቦም ከዋርዱ ይሰርሑ። ኣብ ኤርትራ፣ ሕጋዊ ሽርሙጥና የለን። ተሓቢእኻ ሽርሙጥና ክህሉ ይኽእል ይኸውን። ንኻ ኣብ ኩሉ ዓለም ኣሎ። ኣብ ኢትዮጵያ ግን ሕጋዊ ሽርሙጥና ኣሎ። ካብቲ ሕጋዊ ሽርሙጥና ከዓ መንግስቲ ኢትዮጵያ ታክስ ይወስድ። ሶ እዚ ምዚ ኩሉ ነገር እንተሪእኽዮ ኣብ ኣዲስ ኣበባ፣ ኣብ ቦሌ፣ ኣብ መገናኛ፣ ኣብ ቦሌ ሆምስ፣ ኣብ ኣያት መንደር፣ ኣብ መገናኛ ዋትኤቨር ኣብ ዝኾነ ቦታታት፣ ራቁት ቤት ዝበሃል ኣሎ። ደቂ 12፣ ደቂ 14፣ ደቂ 16 ዓመት ገና ኣብ ትሽትሸን ጨጉሪ ዘየውፃ ህፃውንቲ ኣብቲ ራቁት ቤት ሙታንቲ ይብለን። ብምሉእ ተኣሽሙ ሰበ ስልጣን ናይ ወያነን ናይ ደገ ቱሪስትን ኣብኡ ኣትዮም ከም ድላዮም ሴክስ ይገብሩ። መንግስቲ ካብታ ገዛ ዝረኽቦ ኣታዊታትካ ዕፅፍን ፅርፍን እዩ። ወነንቱ ዳርጋ ኮሎኔላት ጀነራላት ናይ ወያነ እዮም። ምስ ከምዚ ዓይነት ህዝቡ ንሓደ ንብዕልግናን ንመሸጣን ዘቐረበ መንግስቲ እንተ ደኣ ርኢና ኮይንና፣ እዚ ስርዓት እዚ እዩ። እዚ መንግስቲ እዛ ንሪኣ ገስረጥ ኢትዮጵያ ወያነ ዘመሓድራ ኢትዮጵያ ኣብዚ እዩ ታሪክ ዝደጋገም ዘሎ። ስለዚ ድኽነት ኣለና። ኦፍኮርስ ድኽነትና ግን ብስራሕ ክልወጥ ከም ዝኽእል ንኣምን ኢና። ነዚ ኢና ከዓ ኤርትራውያን ምዃንና፣ ዘኹርዓና ማለት እዩ። ኣትሊስት ክብርታትና ክንሕሉ ኢና ንኸይድ። ክብርታትና ሓሊፍና ግን ኣይንኸይድን ኢና። ክብረቱን ነፃነቱን የሕሊፉ ድሃበ መንግስቲ ግን ኩሉ ግዜ፣ I mean፣ ህዝቢ ወይ መንግስቲ ግን እንዳተዋረደን እንዳተቐጥቀጠን እንዳኸደመን እዩ ዝነብር። ካብ ክድምና ነፃ ንክንወፅእ ኣይኮንናን ተቓሊስና ንሕና። ክብርና ንክንመልስ ኢና ተቓሊስና። ክብርና ክንመልስ ኢና ተቓሊስና። ነፃነትና ክንጓናፀፍ ኢና። ነፃነቱ ክጓናፀፍ ዝተቓለሰ ህዝቢ ከዓኒ ኣሕሊፍካ ንሳልሳይ ኣይትቦን ኢኻ እሞ፣ ኣነ መለክዒታተይ ካብቶም ብዙሓት መለክዒ እቲ ዝወሓደ እየ ዝነግረኪ ዘለኹ። ብዙሕ ፅቡቕ ነገራት ኣለዎ ኣብ ኤርትራ። ምናልባት ሕጂ ኣይመስለና ንኸውን፣ ምስቲ ናይ ቁጠባ ዓቕምና፣ ምስቲ ድኽነት ዘጋጠመና ተፃብኦታት፣ ዘጋጠመና ዓለምኻዊ ሽግራት ገለ ኣይረኣየና ንኸውን። እቲ ኣብ ኤርትራ ኣመዝጊብናዮ ዘለና ዓወታት ማለት እየ። ሓደ ኣብቲ ሰብኣዊ ክብርና ተመዝጊቡ ዘሎ ዓወት ንሱ ክንሪኦ ክንክእል ኣለና። እዚ ቤት ትምህርቲ፣ ሆስፒታል፣ ዲጋታት ገለ እንብሎም እዚኦም ካልኣውያን እዮም። እቲ ሰብኣዊ ክብሪ እንብሎ፣ ኤርትራዊ መንነት ንብሎ፣ ብግቡእ ብሕጊ ተሓልዩ ኣብቲ ሃገር እንተ ደኣ ንንቀሳቐስ ኣለና፣ ሰብኣዊ ክብርታትና ብኸመይ ይኸይድ ኣሎ ነዚ ምርኣይ የድሊ ማለት እየ። ኣብ ኤርትራ ንሴክስ ትሽየጥ ጓል ኣንስተይቲ ኤርትራዊት የላ። ብውልቃ ኣብ ሴክስ ዓለም ክትኣቱ ተደልያ ኣብ ሽርሙጥና ንዓ ድምልከት እዩ። ብሕጋዊ ብመንግስቲ ደረጃ ግን መንግስቲ ካብቲ ናታ ሽርሙጥና ግብሪ ይእክብ ኣሎ እንተኢልኩምኒ ግን፣ ኣነ ከምኡ ዓይነት ሃገር ኣብ ኤርትራዊ ኣካይዳ እውን ኣይረኣኹን፣ ባህልና እውን ኣይኮነን። ዜሩ ዜሩ ግን ነዚ ዘየፍቅድ መንግስቲ እዩ ዘለና እሞ፣ ፍልልይና ብዙሕ እዩ። ሰላም ብዙሕ እዩ፣ ብዙሕ ብዙሕ ተኣትየ ኣብ ኢንዲቴይል ኣዝዮም ደቀቕቲ ነገራትን ዓበይቲ ነገራትን ክዝርዝሮም እንተኮይነ ግዜ ኣኽለና እምበር ኢትዮጵያውያን መንነቶም ተሸይጡ እዩ፣ ክብርታቶም ተሸይጡ እዩ። ናይ መንነት ፀገም ኣለዎም። መን እዩ እቲ ኢትዮጵያዊ? መን እዩ እቲ መንግስቲ? መን እዩ እቲ ባህልን ክብርታትን ሃይማኖትን ያታን ናይቲ ሃገር ክሕሉ ዝኽእል? ናተይ እዩ ዜጋ እዚ፣ እዚ ህዝቢ እዚ ናተይ እሞ ክብርታቱ ክሕልወሉ፣ ባህሉ ክሕልወሉ፣ ብሂላቱ ክሕልወሉ፣ መበቆሉ ክሕልወሉ፣ ኣመፃፅኡ ክሕልወሉ፣ እዚታት ኩሉ ዝሓስብ መንግስቲ ስለ ዘየለ፣ ብቐንዱ እውን መንግስቲ ትግራይን መንግስቲ ህዝቢ ኢትዮጵያን ነንበይኖም ስለ ዝኾኑ፣ እዞም ዝብለኪ ዘለኹ ኣደራዓት ኣብ ልዕሊ ህዝቢ ኢትዮጵያ ንሪኦም ኣለና ማለት እዩ። ስለዚ ካብቶም ዝወሓዱ ፍልልያትና ብዙሕ እዩ። ካልእ እዞም ማሕበራዊ ውሕስነት ንምርግጋፅ ዝገበርዎም ፃዕሪ እዚ ምድጋም ከይከውን ኣንቶበይ ደጋጊመ ተዛሪበ። ሰልጢነ ክብል ተኮይነ ኢለኪ ትማሊ ብቅትማሊ ናይ ሎም 25 ዓመት 28 ዓመት ሓትነታተይ ኣብ ገጠር ከይደ ክሪአን ከለኹ ኣደይን ሓትነታተይን ኣብ ገጠር ዝነብራ ክሪአን ከለኹ ፍልልየን ገፊሕ እዩ ነይሩ። ሎሚ እታ ኣብ ገጠር ትነብር ሓትነይ እንተሪአያ ግን ፃዕዳ ዙርያ ተኸዲና፣ ፃዕዳ ጥልፊ ተኸዲና፣ ብኦሞን ብሳሙናን ዝተሓፀበ ክዳውንቲ ኣብቲ ከባቢ ገዝኣ ቡምባ ተተኸይሉላ ሎሚ ምስታ ኣብ ኣስመራ ዘላ ኣደን እታ ኣብ ገጠር ዘላ ኣደን መን እያ እታ ጓል ኣስመራ መን እያ እታ ጓል ገጠር ኣብ ዘይትፈለየሉ ደረጃ እንድሕር በፂሕና ምዕባለ ዘይኮነን እዚ። ሎሚ ኣብ 180 ኣብ 200 ኣብ 300 ኪሎ ሜትር ዝነብር ገጠር ወዲ ሓረስታይ ማዕረይ ኣብ ኮሌጃት ኣብ ዩኒቨርሲታት ኣብ ኮሌጃት ናይ ኤርትራ እንተ ደኣ ማዕረ ይመሃር ኣሎ ኮይኑ ትማሊ ጓሳ ክኸውን ዝተሓሰበ ትምህርቲ ተሓሪምዎ ብድንቁርና ክነብር ዝተሓሰበ ዜጋ ሎሚ ኣብ ኮሌጃት ማይ ነፍሕን ኣብ ኣስመራ ዩኒቨርሲቲን ኣብ ካልኦት ኮሌጃት ኣብ ጎነይ እንተ ደኣ ድመሃር ኣሎ ኮይኑ እዚ ዘይኮነ እንዳ እቲ ምዕባለ። ትማሊ እኮ እዚ ኣሕዋት ናቱ ጓሳ ደድሕሪ ጭራ ከብቲ ዝኸዱ ዝነበሩ እዮም። ከተማ ምህላው ከማን ኣይፈልጡን እዮም። ኣስመራ ትበሃል ዓዲ እውን ኣይፈልጡን እዮም። ኣስመራ ዘይኮነት ከባቢ ገጠር ዘለዋ ወረዳታት ከተማ ከማን ዘይፈልጡ ዜጋታት እዮም። ሎሚ ኩሉ ኤርትራዊ ብማዕረ ኣብ ዩኒቨርሲታት ኤርትራን ኮሌጃት ኤርትራን ብማዕረ ሎሚ ደቂ ሓረስቶት እዮም ዶክተራት ዝኾኑ ዘለዉ። ሎሚ ደቂ እቲ ሰበኽ ሳግም እዮም ኢንጂነራት ዝኾኑ ዘለዉ። ሎሚ ደቂ እቲ ሰበኽ ሳግም ኣብ ባርካ ዝነብር ኣብ መታሓት ዝነብር መንእሰያት እዮም ሎሚ ዶካትራ ኮይነን ደቂ ኣንስትዮ ካብ ኣግነት ወፅአን ዘይፈልጣ ብባህሊ ተፀቒጠን ዝነብራ ዝነበራ ሎሚ ኣብ ኮሌጃት ኤርትራ ብዶክትሬት ማዕርግ ተመሪቐን ሓካይም ናይቲ ከባቢ ኮይነን ተመሊሰን ነቲ ከይተማህረ ዘማህረን ዜጋ ንክምህራ ወይ ስድራ ቤተን ህዝቢ ንክምህራን ንክሕክማን ኣብቲ ቦታ ተመዲበን ዝሰርሓ ዘለዋ። እዚ ምዕባለ ኣይኮነን ድዩ? ወይስ ንዓኹም ከምዚ ምዕባለ ትብልዎ ከምዚ ወያነ ኢምፖርት ዝገብሮ ካብ ዓዲ ኣሜሪካ፣ ካብ ዓዲ እንግሊዝ፣ ካብ ፈረንሳይ ኣምፂኡ ሓካይምን ጠፋነቕ ቻይና ኣምፂኡ ፀግያታት ኣዲስ ኣበባ ደቓላ ንድቓላ ስለ ዘይገበሮ እዩ እቲ መንግስቲ። ሎሚ ሎምኹም ኣብ ኣዲስ ኣበባ ኣምሓርኛ ዳርጋ ምስማዕ ክጠፍእ እዩ ድሕሪ 10 ዓመት። ኛጆ በቸቾ ባቸቾ ዝበሃሉ ናይ መዓት ደቃሉ ናይ ቻይና እዮም ተፈጢሮም ኣብቲ ፅርግያ ኣዲስ ኣበባ ዋና ዘይብሎም። ከምዚ ዓይነት መንነቱ ደጥፈ ህዝቢ ክብርታት ኣለዎ ክትብል ኣይትኽእልን ኢኻ። ባዕሎም ብጆክ ደምፅዎ ነገር እዩ። ኣትሊስት ንሕና ክብርታትና ሒዝና ኢና። ድኽነትና ቦትኡ ኣሎ፣ ግን ክብርታትና ሒዝና ንኸይድ ኣለና። ክብርታትካ ምሕላው ከዓ እሱ እዩ እቲ ቀንዲ ረቋሒ ናይ ሓደ ህዝቢ፣ ናይ ሓደ ሃገር ማለት እዩ። እምበር ኢሳያስ ዛ እንታይ ገዲስዎ? ዋሽንግተን ክይድ ኢሉ እንታይ ኢኹም ትደልዩ? እቲ ባሕሪ? እወ። ሚሳይላት ትኸልሉ፣ ስለያ ኣምፅሉ፣ ቃኘው ክፈትዎ፣ ድላይኩም ግበሩ፣ ዓንድርሉ፣ ጥራይ ዶላር ኣምፂሉ ኣብ ኣስመራ በዘቕዘቕ ብበዘቕዘቕ፣ ፓላሶ ብፓላሶ ገይሩ፣ ናይት ክለብ ብናይት ክለብ ገይሩ እኮ ከዕንድረና፣ ሓሽሽ ብሓሽሽ ክኸውን ኖርማል እዩ። እቲ ዝሓፀረ ስራሕ ንኢሳያስ ኣፈወርቂ ወይ ነቲ መሪሕነት ንሱ እዩ ነይሩ። ግን ኣብ ከምዚ ዓይነት ተውሳኽን ሕማምን ክኣትዉ ስለ ዘይደለዩ፣ ኤርትራዊ መንነት ከዕብዩ ስለ ዝደለዩ እዮም ሕጊግ ኢሎም ስጋዕ ሕጂ ዝሰርሑ ዘለዉ እሞ ምስጋና ይግብኦም እዩ። ዕምባባ ነቶም መሪሕነት ኤርትራ ሃብዎም። ኣነ እኳ ክንዲ ዕቕሚ የብለይን፣ ዝገበርክዎ ነገር የብለይን፣ ግን ዮሃና በልዎም። ሳለኦም እያ ኤርትራ፣ ሳለኦም እያ ኤርትራ። እዚ ኒሕን ሞራልን ሒዙ ዝኸይድ መሪሕነት ኣይክትረክብን ኢኻ ኣብ ኣፍሪቃ ኣብዚ እዋን እዚ የለን። ብዘይ ቀልዓለም ስቕ ኢልና ሎሚ ነዞም ጓህማማት ከነሐጉስ ኢልና ክንዛረብ ዘይኮነስ፣ ከምዚ ዓይነት መሪሕነት ኣብ ኣፍሪቃ ክትረክብ ሎሚ፣ I mean፣ ኣብ መበል 14 ክፍለ ዘመን ክትምለስ ክትክእል ኣለካ። ዘበን እምኒ እምኒ፣ ሕምባሻ ከሎ እምኒ ዝበሃል ግዜ፣ ዝጉቦን ምጥፍፋእን ኣብ ዘይነበረሉ ግዜ፣ ሓጢኣት ኣብ ዝበሃለሉ እዋን፣ ኣብዚ እዋን እዚ ከምኡ ይትረክብን ኢኻ። ስለዚ ሓላላት ኢና ንሕና ከምኡ ምርካብና። እንተቲ ስልጣነ እንተቲ ፓላሶ ግን ንዓና ሓድሽ ኣይኮነን ኣሕዋት። ጽባሕ ንግሆ ውሉድ ሰብ ዝመስል ፓላሶታት ብረሃጽን ብደምን ኤርትራውያን ከም ዝስራሕ ንኣምን ኢና። ንዓና ዘድልየና ከዓ ፓላሶ ዘይኮነ፣ ኣብ መዓልቲ ሰለስተ ግዜ ክንበልዕ ክንክእል ኣለና። ዋላ ኣብ ኣግነት ንንበር፣ ዋላ ኣብ ህድሞ ንንበር፣ ዋላ ኣብ ዳስ ንንበር፣ ዋላ ኣብ ዓጌፋ ንንበር፣ ኣብ መዓልቲ ሰለስተ ግዜ ሕክምና ክንረክብ ክንክእል ኣለና። እተን መሰረታዊ ንዜጋታት ደድልየን ነገራት ምስ ረኸብና፣ ድሕሪኡ ናብቲ ከምቲ ደቂ ኣስመራ ድብልዎ ናብ በረቕረቕ ትኸይድ ማለት እዩ። ሪንግ ሮድ ክንገብር ኢና፣ ገለ ክንገብር ኢና ክንብል፣ ንሪንግ ሮድ ከስርሓና ዝኽእል ዓበይቲ ማካይን ክህሉ፣ ዋትኤቨር ኣሕዋት። እዚ ሪንግ ሮድ ንምንታይ እዩ ተሰሪሑ ኣዲስ ኣበባ ንፈልጦ ኢና። ታክስታት እየን ክዕንድራሉ ዝውዕላ ዘለዋ ሪንግ ሮድ ናይ ኣዲስ ኣበባ። ዝኾነ ይኹን በጣዕ ይኹን ናይ ጽዕነት መኪና ብኡ ዝኸይድ የለን። ታክስታት ናይ ኣዲስ ኣበባ ዓዋሉ ናይ ኣዲስ ኣበባ እዮም ክስንጥቕዎን ክዝውርዎን ዝውዕሉ። ንምንታይ ኣድለየ ኣይኮነን። At the right time ኣይኮነን ተሰሪሑ። 15 ሚልዮን፣ 20 ሚልዮን ህዝቢ ብጥሜት እንዳረገፈ፣ ብሕማም ዓበቕ እንዳሞተ፣ ብሕማም ሸሮኽ እንዳሞተካ፣ ሕማም በዲዶ፣ ሕማም ሸሮኽ ሒዙ ህዝቢ ኢትዮጵያ እንዳረገፈ ከሎ፣ ሚልዮናት ዶላራት ጌርካ ፓላሶ ክትሰርሕ፣ ቀለበት መንገድ፣ ድልድይ ጽርግያ ትሰርሕ፣ እዞም ኩሎም ብዓበቕን ብሕማም ሸሮኽን ዝሞቱ ዘለዉ ኢትዮጵያውያን ኣብቲ ድልድል ኣምጺኻ እኮ ክትሐውዮም ኣይትኽእልን ኢኻ። እቲ ዘሕዝን ፖሊሲ ናይቲ መንግስቲ ማለት እዩ። እስኪ ንስኻትኩም ካብ ትውለዱ ንዓናስ ግደፉና። ንስኻትኩም ካብ ትውለዱ ኢትዮጵያ ካብ ናይ ድርቂ ሽግር ወፂኣ ትፈልጥ ዶ? ኢትዮጵያ ካብ ሓገዝ ወፂኣ ትፈልጥ ዶ? እዞም ኩለን መራኽብ ኣብ ጅቡቲ ዘኸራግፋ ደውዕላ እኮ ዳርጋ 90 ካብ ሚእቲ እተን መራኽብ ስርናይ ሒዘን እየን ዝመፃ። ሜይቢ 10 ፐርሰንት እተን መራኽብ እየን ካልእ ናይ ኮንስትራክሽን፣ ናይ ህንፃ፣ ናይ ካልእ ናይ ቴክኖሎጂ ገለንታት ዘእትዋን ደውፃን ወይ ንሰደድን ኣታዊታትን ደእትዋ። ብዝተረፈ ግን ስርናይ እየን ክጓርታ ደውዕላ። ኣይኣኽሎምን ዲኸ እቲ ምልማን? ኣየሕፍሮምን ዲኸ እቲ ምልማን? ካብዛ ትማሊ ነፃ ዝወፀት እንታይ ይመሃሩ ካብዛ ዝወፃ ነፃ ዝወፀት ኤርትራ? መሪሕነት ዋሽንግተን ይኹን ሲኣይኤ ኢዱ ጠውዩ ከንበርክኾ ዘይከኣለ መሪሕነት እንታይ ስለ ዝኾነ እዩ? ዕዳ ስለ ዘይብሉ፣ ስለ ዘይተዓደየ፣ ስለ ዘይተሓፀየ ጥራይ እዩ ኣሕዋት፣ ካልእ ዋላ ሓንቲ ኣይኮነን። ስለዚ እቲ ረኺብናዮ ዘለና ንእሽተይ ዓወት ዓቂብና ናብ ዓቢ ዓወት ክንከይድ እንድሕር ኮይንና ነታ ዝረኸብናዮ ዓወት ክንዕቅባ ኣለና። ብሰንፈላል ኣይትረኣይዎ። እዚ ኩሉ መፂኡ ዘሎ ሳላቶም ሰማእታትና እዩ፣ ሳላቶም ጀጋኑ እዩ። ስለዚ ሞሳ እንዳሃብና፣ ዮሃና እንዳሃብና፣ ዘለኣለማዊ ዝኽሪ ንዓኻትኩም እንዳበልና ነታ ሃገርና ከመይ ጌርና ኩሉ ግዜ ወነንታ ኮይንና ክንቅፅል ከም ዘለና ክንሓስብ ክንክእል ኣለና። ቴንኪዩ፣ የቐንየለይ ሎም መዓልቲ። ሰላም። ሽመት፣ ሽመት። ኣይ ቲንክ ፕሮግራምና ወዲእና ዲና ዋላ ከመይ? መን እቲ ጋዘር ዝገብሮ ዘሎ ንገሩና እሞ። ሙዚቃ ኢላትኒ ጸኒሓ፣ ሰላም ብኸመይ የወልዐላ እሞ። ወዲ ጣባ ሓወይ፣ ኣነ ፐርሰናል ሕቶ፣ ውይ፣ ሻነት ሓወይ ውረደሊ ይባል፣ እዝነይ፣ እዝነይ፣ ውይ፣ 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 በስመ ኣብ። ወይ ኣነ ንዓኣቶም ከምዚኣ ኢለካ ትገብሮም፣ በስመ ኣብ። ሓንቲ ፐርሰናል ሕቶ ኣላ፣ እንድሕር ፍቓደኛ ኮንካ። ምኽንያቱ ሲ ኣነ እንድሕር ፍቓደኛ ኮይኑ እዩ፣ ሎሚ ናቱ እንተኣሽሙ ይኮነን፣ ግን ብትሕትና ስለ ድሓተተኒ፣ I give him credit። So፣ ሓንቲ ሕቶ እያ ደላትና ኣነ ወዲኤ። ሕራይ ዶ? ኦኬ። እንታይ ድብል ዘሎ ዝሓውና? ኣነ ወዲ ጣባ ይፈትዎ እየ፣ የኽብሮ እየ፣ ይኣምነሉ እየ ከኣ ኣብቲ ትምህርቱ ኢልካ። እታ ድበለኒ የብለካ ደለኹ፣ ኦኬ? ግን ኣነ ሓንቲ ሕቶ ኣላትኒ። ኩሉ ግዜ፣ ላይክ፣ ክሊክ ትገብር ኣብዚ ማይንደይ ኢሉ። ቢካዝ፣ እሱ ካብቲ ዓዲሲ ኢንፎርሜሽን ረኺበ፣ ገለመለ ክብል ከሎሲ፣ ኣነ ናይ ብሓቂ ኣብ ሕቶ የእትወኒ። ብኸመይ ማለት እዩ? እሱሲ እሳቶም ኣብኡ ደለዉ፣ ንዓኣቶም ከዲዕዎም እዩ መጺኡ። ማለትሲ ኣይደልየኩምን ኢልዎም እዩ። ኣቋሙ ኣስተኻኺሉ እዩ መጺኡ። ዘን ሕጂ ምስኣቶም ደራኽብሲ እንታይ ኣለዎ? እንታይ እዩ ደራኽቦ ምስኣቶም? እሳቶምሲ ኣይፈርሑን ድዮም? ንዕኡ እንድሕር ሓደ፣ እንተኣሽሙ ተደይብሉ፣ ኣነ በቃ፣ ኣይ ፐርሰናሊ ሕቶ ኣለኒ። ሕቶ ከዓ ዝፈጠረለይ እሱ እዩ። ኩሉ ግዜ ካብ ዓዲ ርክብ ኣለኒ፣ ኣብ ዓዲ ካብ ዝረኸብክዎ ኢንፎርሜሽን ገለ ክብል ከለኹሲ፣ ክብል ከሎሲ ናይ ብሓቂ ሕቶ ይሓድረኒ። እሞኒ እዚኣሲ ሎም መዓልቲ ደቂሰ ክሓድር ይብለካ ኣሎ። እዚኣ እያ ትሓቶ። ቴንክ ዩ ወዲ ጣባ ሓወይ። በቃ እዚኣ? ወይ፣ በቃ እዚኣ እያ። ሕጂስ እንታይ ድያ ማለትሲ? ያ፣ ከም ክስታይ እዩ። ማለት ከም ኣተሓሳስባኻ እንዲ ኩሉ እዩ። ሰብ እንታይ ከም ትሓስብ ኣይብሎን እየ። ማለት ንፉዕ ኢኻ ማን ከምኡ ምሕሳቡ ማለት ሲ፣ ሃው ማለት እዩ። ሕጂስ፣ ኩሉ ሰብ ሓደ ዓይነት ኣይኮነን ትብኡ ዘሎ ማለት እየ። ኩሉ ግዜ ይገልጾ እየ ኣነ። ካብቲ መድረኽ ተኣለዩ፣ ተሓይሮም ዝነብሩ ኤርትራውያን ኣለዉ። መሓይሩ ክብለካ ከሎ፣ ኣብ ተወሰነ ክሊ ከይንቀሳቐሱ ብናይ ሴኩሪቲ ናይ ኢትዮጵያ ዝተኸልከሉ ኤርትራውያን ኣለዉ። ብጾተይ ዝነበሩ ማለት እዩ። ኩሉ ግዜ መዓልታዊ ምክትታል ዝግበረሎም፣ ኣብ ዝኾነ ይኹን ፖለቲካዊ ምንቅስቓስ ናይ ተቃወምቲ ውድባት ናይ ኤርትራ ከይሳተፉ፣ ብዓይኒ ጥርጠራ ዝረኣዩ፣ ካብ ዝኾነ ይኹን ፖለቲካዊ ምንቅስቓስ ነፃ ኮይኖም ኣብቲ ዝተዋህቦም ቦታ ጥራይ ኮፍ ክድብሉ ኣብ ትግራይን ኣብ ኣዲስ ኣበባን ኣለዉ። ባይ ዘ ወይ፣ ንክትፈልጥ ማለት እየ። ሕጂ ምስ ከመይ ኢኻ ኮንታክት ትገብር፣ ምስ በዓል መን ኮንታክት ትገብር፣ ኣብዚ ኣገዳሲ ይኮነን ምንጋር፣ ግን ነታ መልስኻ ንምሃብ ምስናይ ክብረቱ ማለት እዩ። ኣነ ካብኡ ወፅየ ምስ መጻኹ ሲ ከማይ ዝኣምሰሉ ብጾተይ ከዓ ኣብኡ ከም ዘለዉ ክዝንግዕ የብልካን ማለት እየ። ቼን ይተኣሳሰር እዩ። በዛ ኣውሮጳ ኣለዉ፣ ኣብ ሱዳን ኣለዉ፣ ኣብኡ ኣለዉ። ብዝኾነ እቲ ሓበሬታ ብኸመይ ትእክቦ፣ ንዓይ ንዖም ዝምልከት ጉዳይ ግን፣ ኩሉ ግዜ ኮንቲኒወስሊ፣ ስርሐይ ኢለ ዝገብሮ እዩ። ዋላ ካብቲ ኣታዊታተይ፣ ያ፣ ጓል ንጉስ ይፈልጣ እየ፣ ሰላም። ብፀይትና እንዲ ሓፍትና ኣብዚ ነይራ። ሶ ምስ ከምኡስ፣ ሕጂ እውን ብቐጻሊ ብኸመይ ይራኸብ፣ ምስ መን ራኸብ፣ እንታይ ይገብር ገለ፣ ጀስት ዋላ ምንጋር ኣየድልን እዩ። እዚ ግን ኣገዳሲ ይኮነን። ኢቭን እውን ተጋሩ ከይተረፉ፣ ኣለዉ፣ ነዕልሎም፣ ንራኸቦም ማለት እዩ። እንታይ ዓይነት ኣተሓሳስባ ኣለዎም ካልእ ኣርእስቲ እዩ ማለት እየ። ሶ፣ ምስ ከምዚ ኩነታት እዩ ስለ ዝኸውን እቲ ጥርጣረኻ ግን ፅቡቕ እዩ፣ ግን ብዙሕ ኣይትጠርጥር ማለት እየ። ሕጂ እቲ መድረኽ እኮ ተወዲኡ እዩ ማለት ሲ፣ እንታይ ይብሉ፣ ከምዚ መርገፅካን መትከልካን እንድሕር ፈሊኻ፣ ምስ ከምኡ እንተሪኢኻዮ ማለት እየ። ሶ ወላ ሓንቲ ግን ኣነ እመነኒ ክብለካ ኣይደልን እየ፣ ከመሕለልካ ኣይደልን እየ፣ ግን ንዓይ ድምልከተኒ ነገር ጥራይ እየ ድገብር ማለት እየ። ስለዚ እቲ ሓበሬታይ ፅቡቕ ድዩ ኣይኮነን ናብኡ ጥራይ መርምሮ፣ የዋፀካ ተኮይኑ ትወስዶ፣ ደየዋፀካ ተኮይኑ ከዓ ኣብዚ ጋስጌት ኣሎ እንዳ ጓሓፍ ትበሃል ኣብኡ ትድርብዮ ማለት እዩ። ብሓፈሻ ግን ከምኡ ዓይነት ሰባት ከም ዘለውስ ከብርሃልካ ደሊ። ኣብ ውሽጢ ኢትዮጵያ ብዙሕ ስራሕ ከዓ ዝስራሕ ምዃኑስ ክትርዳእ ኣለካ ማለት እየ። እንድሕር ኣብ ፕራይቬት ኣዕሊልካኒ ግን ክነግረካ ክእል እየ፣ መንነትና ተነጋጊርና ማለት እዩ። ብሓፈሻ ግን ንሕጂ እዚኣ ትመስል እታ መልሲ። ተመሊሳትሉ ተኮይና ንገርኒ፣ ተደይኮነ ግን ኣስሪረ ክምልሳ። ወዲ ጣባ ሓወይ፣ ኣነ ሕጂ ኣብዛ ሩም ከም ደሎ እየ ድፈልጥ፣ ብቴክስቲ ገይርለይ ብምንታይ ሽም ከም ድሃለዎም ኣይፈልጥን እየ ሓቂ ዘረባ። ስለዚ እርግጠኛ እየ መሊስካሉ ኢኻ። ኣነ ሚለዮ እየ፣ እሱ ሚሉ እዩ። ኣነ እዚ ናይ ሎሚ ናይ ባዕሉ ሕቶ ስለ ደይኮነ፣ ናይ ፐርሰናል ስለ ደይኮነ እምበር፣ እሱ ሕቶሲ ኣይትሕተቱን ኢሉ ኣይፈልጥን እዩ። ግን ኣይ ዊሽ ካልእ መዓልቲ ተደይ ትገብራ ኢለዮ። ምን ኣለ ዋይ በቃ ኤኒወይ መሊስካሉ ኢኻ። ስለዚ እንድሕር ሕቶ ኣለዎ ክሓተኒ ይኽእል እዩ። ኣለኻ ኣብዚ ገዛ፣ እንታይ ሽሙ ኸ ኣይነገርካንን። ኣነ ሪል እንታይ ሽሙ እየ ዝፈልጦ። ስለዚ በቲ ሪል ኔሙ ከዓ ከም ደይኣተወ ፈልጥ እየ። ስለዚ እንድሕር ኣይተመለሰትለይን ኣስፋሓለይ ኣብርሃለይ ትብል ተኾንካ እንግዲህ ከምታ ልማድካ ቴክስት ግበር ማለት እዩ። ኣዘር ዛንዛት ቴንክ ዩ ሕቶ ደቕረብካዮ ቴንክ ዩ ከዓ ወዲ ጣባ ሓወይ። ኤኒ ኮሽን መፅዩ ሪድ ስለ ደይትብል ኣነ ናይ ብሓቂ እዩ ደስ ዝብለኒ። ጆሲ፣ ጆሲ እንታይ እዩ ደለካ? ሕጂ ወዲእና ኢና፣ ግን ኢድካ ካብ ደውፃእኻ ሲ ወዲ ጣባ ሓወይ ተሸገረሉ። ካብ ሕጂ ግን ግን ኢና ገዛና። ቴንክ ዩ። ሄሎ፣ ኣለኹ ዶ? እወ ኣለኻ። ሕቶ ድዩ? ሶሪ፣ ያ ሓንቲ ሕቶ ኣላትኒ። ሓንቲ ሕቶ። ኦኬ፣ ኦኬ። ጎ ገምጋም ሲ ናይ ወያነ ውድቀት ሲ ኣበይ ትግምግሞ? በናት ወልደኹም ለለ ናይ መወዳእታ ወያነ ዝወድቀሉ ሲ ገምጋም እቲ ናይ ፖለቲካ ክስታይ ገምጋም ኩ መዓስ ወድቕ ማለት ከ? እወ፣ እወ፣ ያ፣ ያ። ኣበይ ወድቕ ኢልካ ክስታይ ተለካ ማለት እዩ። እዚ ምሻሎ ገምጋም። ኣይወደቐን ዲኻ ትብል ዶ? ኣይወደቐን ኢልካ ዲኻ ትሓስብ ማለት እየ። ሓተካ ወያነ ምውዳቕ ትብል ምውዳቕ ጠቕሊሉ ትብል ካብቲ ስልጣን እምበር፣ ጠቕሊሉ ካብቲ ስልጣን ሲ፣ ጠቕሊሉ ካብቲ ስልጣን ዝእለየሉ። ዋ፣ ሕጂ ምውዳቕ ጻሕ ኢልካ ምውዳቕ ኣሎ፣ ቀስ እንዳበልካ ምውዳቕ ኣሎ። ሕጂ ወያነ ቀስ ኢሉ እዩ ዝወድቕ ዘሎ። ከምዚ ቀላሚጦስ ምሽ ኣለካ ሱሩ በስቢሱ ገለመለ ቀስ ኢሉ ዝዓነው ድብል ከምኡ እዩ። ኦኬ። ጻሕ ኢልካ ምውዳቕ ግን እዚ ኢሞሽናል ዝኾነ ሪቮሉሽን ወይ እዚ ግብታዊ ብልዎ በኣምሓርኛ፣ ናይ ወያነ ኣወዳድቓ፣ ግን ክልተ ከተገናዝቦ ዘለካ ነገር ኣሎ። ሕጂ ኣብ ሰፊሕ ኣርእስቲ ከይትወስደኒ፣ ኣነ ዓንተወይ እንታይ እየ ድብል ኩሉ ግዜ ዋላ ዘለኒ ናተይ ርጡብ ሓበሬታ ንኢትዮጵያ ሲ ናይ ብሓቂ ኣሜሪካውያን ኣሕሊፎም ኣይህብዋን እዮም ንኢትዮጵያ። ብብዙሕ መለክዖ ሕጂ ኣብ ብዙሕ ዝርዝራት ኣቲና ክንከይድ ተደልና ፐርፐዝሊ ኣሜሪካውያን ንኢትዮጵያ ኣሕሊፎም ክህብዋ ኣይደልዩን እዮም። ሶ ኣብዚ ኣብ ኢትዮጵያ ኣጋጢሙ ዘሎ ፖለቲካዊ፣ ቁጠባዊ ኩሉ ክራይሲስ ኣሜሪካውያን ኣብኡ ኢዶም ተሓፂቦም እዮም ዝሳተፉ ዘለዉ ማለት እዩ። ዋላ ኩነታት ናይ ኢትዮጵያ ብምሉኡ፣ ትሪኦ ዘለኻ ትካይዳ ዋላ እዚ ትማሊ ናይ ስቴት ኦፍ ኤመርጀንሲ ብመሪሕነት ኣሜሪካ እዩ እቲ ፕሮሰስ ተገይሩ ብብዙሕ መለክዒ ማለት እየ። ሕጂ ምስ ከምዚ ኩነታት ክትሪኦ ኣለካ ኣሜሪካውያን እንታይ ግደ ዝፃወቱ ኣለዉ ማለት እየ። እምበር ወያነ ወዲቑ እዩ እኮ። ጻሕ ኢሉ ወዲቑ ስለ ዘይረኣኻዮ ጥራይ እምበር ወዲቑ እዩ ወያነ። ሓደ ካብ ጫፍ ናብ ጫፍ ህዝቢ በቃ ኢሉ ዝተበገሰሉ ስርዓት ተደኣ ኮይኑ ወዲቑ እዩ እኮ። ሓቀይ ፎርማሊ ስርዓት እኮ ወዲቑ እዩ። ሕጂ ብኣካል ካብ ስልጣን ተኣልዩ ካልእ ዓይነት ፕሮሰስ ስለ ዘይረኣና ጥራይ ኣለና ንብል። ካልእ ናይ ምግባር ዓቕሚ ዘይብሉ እንድሕር ኮይኑ እቲ መንግስቲ ወዲቑ እዩ። ኦኬ፣ ናይ ምግባር ዓቕሚ ኣብ ኢትዮጵያ ዘሎ ፖለቲካዊ ቅልውላው ሶሉሽን ከምፅእ እንድሕር ዘይክኢሉ ከዓ እቲ መንግስቲ ወዲቑ ኣሎ ማለት እዩ። እቲ መንግስቲ ኦኬ፣ ወዲቑ ኣሎ። እቲ መንግስቲ ሶሉሽን ከምፅእ ኣይክእልን እዩ። ዋላ ብዓቕሙ ከማን በቲ ሒዝዎ ዘሎ ፓወር፣ ሰራዊት፣ ፀጥታ፣ ትካላት ገለመለ ብኡ ነቲ ኢትዮጵያ ዘሎ ዓመፅ ከዓ ቋፀሮ እንድሕር ደይክኢሉ ወዲቑ ኣሎ ማለት እዩ። ከምኡ ድዩ ነይሩ ስርዓት ወያነ ዋላ መለስ ከሎ ተሪእና ማለት እዩ? ኣይኮነን። ሶ ወዲቑ ኣሎ። ሕጂ ፎርማሊ ወዲቑ እዩ ስርዓት ወያነ። ግን እቲ መፈፀምታ ናቱ ናብ መቃብር ዲ ክኸይድ፣ ናብ ቤት ማእሰርቲ ዲ ክኸይድ፣ ናብ ስደት ዲ ክኸይድ፣ እቲ ናይ መጨረሻ ፕሮሰስ ንምርኣይ እንተዘይኮይኑ ጆሲ ስርዓት ወያነ የለን። ትማሊ ስርዓት ወያነ ንኤርትራ ኢድክን ክንቆርፀክን ኢና፣ ተወስ ተበልክን እዚ ክንገብር ኢና እዩ ድብል ነይሩ። ግን ኣበይ ኣሎ ደኣ እቲ ዘረባ ሕጂ? ክገብር ይኽእል ድኸ ኣይገብርን እዩ እንድሕር ኢልካ ትግምት ኮይንካ መለክዕታት ክህልውካ ኣለዎም። እንታይ ማለት እየ መለክዕታትካ? ኤርትራዊ ስለ ዝኾንካ ኢሞሽናሊ ሃገርካ ከይትንከፍ፣ ዜጋታትካ ኣብ ውግእ ከይኣትዉ ዘይኮነስ መለክዕታትካ ብልክዕ ከተምፅኦ ክትክእል ኣለካ። ወያነ ክገብር ይኽእል ድዩ ኣይክእልን እዩ? ብኤርትራዊ ስምዒት ብኢሞሽን ተበጊስካ ኣይኮንካን ክትሪኦ ዘለካ። እቶም መካኒዝም ዝበሃሉ፣ እቶም ንመለክዒ ክትጥቀመሎም ዘለካ መካኒዝምስ ከተምፅኦም ኣለካ። ፖይንት ባይ ፖይንት ማለት እየ። ናምበር 1 ሰራዊት ናይ ኢትዮጵያ እንታይ ይመስል? ኣብ ውሽጢ ሰራዊት ናይ ኢትዮጵያ ዘለዉ ትካላት ናይ ሰራዊት፣ ሓይሊ ኣየር፣ ሓይሊ ምድሪ፣ ኮታ ኩሉ እቲ እዚ ሰንሰለት ኣብ መንጎ እቲ ኣዘዝትን ተኣዘዝትን ዘሎ ምንባብ እንታይ ይመስል፣ እዚ ክትሪኦ ክትክእል ኣለካ። ሓደ እቲ ዓቢ ረቋሒ ንሱ እዩ። ካልኣይ ስዒቡ ህዝቢ ኢትዮጵያ ሳፖርት ይገብሮም ዶ ኩናት ክገብሩ እንተደልዩ ምስ ኤርትራ? እዚ እውን ከተንብቦ ክትክእል ኣለካ። እወ ነነኡ ናብ ዝብል መለክዒ ክትመፅእ ኣለካ። እወ እንተ ደኣ ኢልካ ሶ ሓይሊ ኣለዎ እዚ መንግስቲ እዚ፣ ኣብ ውሽጡ ዘሎ ተቃውሞ ከርዕሞ ክእል እዩ፣ ኣብ ደገ ክእል እዩ ማለት እዩ። ኖ እንድሕር ትብል ኮይንካ ስለዚ እዚ መንግስቲ እዚ ወዲቑ ኣሎ ማለት እዩ። ካልእ ፀጥታዊ ትካላት ናይ መንግስቲ እንተርኢናየን ብምሉአን ኣብ ውሽጢ ኢትዮጵያ ዘሎ መሓውረን ሓይሉ ነቲ ኢትዮጵያ ዘሎ ምንቅስቃስ ይጎብጦ ኣለዋ ዶ፣ ኣብ ትሕቲ ቁፅረን የውዕሎ ኣለዋ ዶ ተልና የለን። ካልእ ኮራፕሽን እዩ እቲ ዝዓበየ ኣብ ኢትዮጵያ ኣጋጢሙ ዘሎ ከም ሕማም ካንሰር ኮይኑ ዘሎ ማለት እዩ። መን እዮም እቶም ኮራፕት እንተኢልካ ሕጂ መን ኢኻ? እከለ ካብ እከለ ክትፈልየሉ ብዘይትኽእል ደረጃ ካብቲ ዘብዐኛ ዝበሃል ጀሚሩ ክሳብቲ ዝለዓለ ኣብ ሞያን ኣብ ካልእን ተዋፊሩ ዝርከብ ቢሮክራስን ኣመሓዳርን ፖለቲካዊ ስልጣን ጨቢጡ ዘሎ ሓይሊ ናይቲ ሃገር ኮራፕትድ እዩ። ሕጂ ናይ መጠን ገንዘብ እዩ ድፈላለ ማለት እዩ። ሓደ ቅርሺ ሰረቕ፣ እቲ ሓደ 5 ቅርሺ ሰረቕ፣ እቲ ሓደ 10 ቅርሺ ሰረቕ፣ እቲ ድሰለጦ ከዓ 100 ሰረቕ፣ እቲ ፀቢቑ ድሰለጦ ከዓ 1000 ሰረቕ። ኣብ ወያነ ከምኡ እዩ ዘሎ ናይ ኣተሓሕዛ ቦታ ማለት እየ። እቲ ንእሽተይ ቦታ ዘለዎ ንእሽተይ ይሰረቕ፣ እቲ ዓብ ቦታ ዘለዎ ሚልዮናት ይሰረቕ እምበር ኩሎም ኮራፕትድ እዮም። ኣብ ከምዚ ዓይነት ቅልውላው ዝኸደት ሃገር ኣሎ ድዩ እቲ ስርዓት? ትካላት ፍርዲ ብምልኦም እንታይ እዮም? ኣብ ውሽጢ ትካላት ፍርዲ ዘለዉ እዚ ዳንነት ዝግበረሎም ፖለቲካዊ ክስታት ረኣዮም። ሓደ መንግስቲ ብግብረ ሽበራ እንተዞም ተቃወምቱ ዝኸስስን ዘካላብትን ዝኣስርን ደሳቕን እንድሕር ኮይኑ እዚ ስርዓት እዚ የለን። ምክንያቱ ፈሪሕዎም ኣሎ ነዞም ሓይልታት እዚኣቶም። በዓል በቀለ ገርባ፣ በዓል መራራ ጉዲና፣ ካልኦት ካልኦት ብሎም እቶም ጋዜጠኛታት ስለ ዝፀሓፉ ተባሂሎም ብግብረ ሽበራ ተኸሲሶም ኣብ ቃሊቲ ድበልዩ ዘለዉ ስለ ዝፈርሐ እዩ እቲ መንግስቲ እምበር ክገብር ዝኽእል ዓቕሚ ነይርዎ እንተዝኾኑ ለፍሊፎም ኣይለፍለፉ ደምፅኦ ለውጢ የብሎምን እዞም ሰባት እዚኣቶም። ግብረ ሽበራውያን ከ ኣይኮኑ። ንምንታይ ብግብረ ሽበራውያን ከሲሱ ቃሊቲ እትዎም? ግን ርኡይ ነገር የለን ስርዓት እዚ ማለት እዩ። ሕጂ መለክዒታትና ኢና ብኸመይ ክንሪኦ? ሕጂ እቲ ናትካ ናይ ምርኣይ ክእለትካ እዩ፣ እቲ ናይ ምንባብ ክእለትካ እዩ። ናተይ ናይ ምንባብ ክእለተይ፣ ናይቲ ሓደ ናይቲ ሓደ ብኸመይ ንሪኦ ነቲ ስርዓት ኢና እምበር፣ እወ ኣብ ኣዲስ ኣበባ ሃለቃ በርሀ ኣሎ፣ ጸጋይ ኣሎ፣ ገለ ኣሎ፣ እቲ ሓደ ኣሎ፣ እቲ ሓደ ኣሎ፣ ኣለዉ ኢልካ ክትዛረብ ትኽእል ኢኻ። እቲ ምህላው ኣካላዊ ክህሉ ይኽእል እዩ። ብተግባር ግን ክገብሩ ይኽእሉ ዶ እዞም ሰባት እዚኣቶም? ኣይገብሩን እዮም እንተኢልና ወዲቖም ማለት እዩ። ሕጂ እቲ ኣወዳድቓ ክልተ ዓይነት እዩ ዝበልኩ ዓንተወይ ንኸምኡ እየ። ጻሕ ኢልካ ምውዳቕን ቀስ ኢልካ ምውዳቕን፣ እዚ ፎርማ ዘለዎ ኣወዳድቓን ጻሕ ኢልካ ኣወዳድቓን ሲ ክልቲኡ ዝተፈላለዩ እሞ፣ ብኸምኡ እንተረኣኻዮ ይሓይሽ ኢለ። So mic free, thank you. እዋይ፣ እሞ ወዲ ጣባ ሓወይ፣ ቴንክ ዩ። እንታይ ክንብል? የቐንየልና ኢና ንብል። ናይ ብሓቂ የቐንየልና። ቴንክ ዩ ድማ ኩልኩም የቐንየልና። ድሕሪ ናይ ነዊሕ ግዜ ምጥፍፋእ ተራኺብና። እወ፣ ናይ ብሓቂ፣ ናይ ብሓቂ። እንኳዕ ደሓን ኮንካልና፣ እንኳዕ ደሓን መጻኻና። ወዲ ጣባ ሓወይ፣ ኣነ ናይ ሰንበት ሕሰበሉ ኢኻ፣ ነጊረካ እየ እቲ ቶፒክ ማለት እዩ። ኣብዚ ከዓ ክልጥፈሎም እዩ ሕጂ። ብሴልፎን ስለ ዝለኣኹለይ ናብ ኮምፒውተር ምሕላፍ ዘይፈልጦ ኮይነ እየ ተሸጊረ ክሳብ ሕጂ እንተኣሽሙ ድብል ዘለኹ። ሎሚ ምሸት ግን ክልጥፈሎም እየ። ንዓኻ ከዓ ዋላ ይልእኸልካ እቲ ቫይበር፣ እቲ እንተኣሽሙ ኣብኡ ከሎ ይልእኸልካ እቲ ማስታወቂያ ማለት እዩ። ሽዑ ትርድኦ፣ ኣብኡ ተፃሒፉ ዘሎ እቲ ቶፒክ። እታ ቶፒክ ከምታ ነገር ከዓ በቃ ሓንትን ሓንትን እየን። That's all። በቃ እሞ የቐንየልና፣ ናይ ብሓቂ የቐንየልና። ያው ፅባሕ ክንራኸብ ኢና፣ ድሕሪ ፅባሕ ከዓ ኣብቲ ድግስ ንራኸብ ማለት እዩ። ድግስ እዩ፣ ያ። ኦኬ። እሞ ሻነት ሓወይ፣ ሻነት ፋሩቃ፣ እንታይ ማለት እዩ ፋሩቃ? ሻነት ዲ ሓወይኩም ንብለሉ? ኣይንዓኽኒ፣ ኣይንዓኽኒ። ኦኬ። ሕራይ፣ ሕራይ። ኣነ ከዓ ብደይፈልጡ ቋንቋ ኢኻ ተዛሪብካ። ኦኬ። በቃ ኣብ መጨረሻ ትብለና ነገር ተለካ ወዲ ጣባ ሓወይ፣ ብዝተረፈ ናይ ብሓቂ የቐንየልና። ብዙሕ ሕቶ ኢኻ፣ ዋላ ካብ ገዛ፣ ዋላ ኣነ ደልዓልክዎም፣ ናይ ብሓቂ ብዙሕ ሕቶ ኢኻ ክትምልሰልና ውዒልካ ሎም መዓልቲ። ካብ ቁፅሪ ንላዕሊ ብጣዕሚ ኢና ነመስግነካ። ቴንክ ዩ ኢና ንብል። ሰንበት የራኽበና። ገዛና ከዓ ሎሚ ክልጥፈልኩም እየ እቲ እንተኣሽሙ ብሴል ስለተለኣኸለይ ናብ ኮምፒውተር ምዝውዋር ስኢነ እየ። ሕጂ ግን ኣብቲ ሩም ከይደ ሃብኑ ክብሎም እየ። ሶ ክልጥፈልኩም እየ ማለት እዩ። ሽዑ ትዘጋጀው ንስኻትኩም ከዓ። ካልእ ኩልኻትኩም ከዓኒ ገዛና ብሰዓት 3 ይመስለኒ ዝበሃል ብበርሊን ታይም ዲ ሓቂ ከይሰሓሐት ግን ኣብዚ ክልጥፈልኩም እየ። ሰንበት እቲ ኣብ ወርሒ ሓደ መዓልቲ ዝግበር ከምቲ ትማሊ ዝሰማዕኹምና ክንዘራረበሉ ከለና ማለት እዩ። ኣብቲ ናይ ዩናይትድ 9 PM፣ ያ፣ ኦኬ፣ ቴንክ ዩ ኣወልሻ። 9 PM እዩ ግን ክልጥፈልኩም እየ። ኤኒወይ ደቂ ገዛና ክልጥፈልኩም እየ። ዋላ ኩልኩም ሃገራዊ ሩም ከይደ ኣብ ኩሉ ክልጥፈልኩም እየ። ስለዚ ብኡ መሰረት ኣብቲ ገዛ ብሕልፊ ኣምሓርኛ ትፈልጡን ክትሓቱ ከዓ ትደልዩን ናይ ብሓቂ፣ ናይ ብሓቂ ወፂና ናብ ሓደ ቁኑዕ ፖለቲካዊ መስመር ክንኣቱ እንኽእለሉ መድረኽ ሕጂ ስለ ዝኾነ፣ እቶም ተጋጊኹም ናይዚ ጉዳይ እዚ ደገፍትን ኣጫፈርትን ኮይንኩም ክትጋገዩ ዝፀናሕኩም መንእሰያት ትኹኑ፣ ማእከላይ ዕድመ ዘለኹም ወይ እውን ኣብ ክሊ ናይ ብሱላት ዕድመ ዘለኹም ዜጋታት ብምሉእኹም ናብቲ ቁኑዕ ዝኾነ መድረኽ ተመሊስኩም ምስቲ ሃገራዊ መድረኽ ተሳቲፍኩም ብግቡእ ኤርትራ ትበሃል ሃገር ብቐጻሊ እትኸደሉ እጃምኩም ከተበርክቱ ኣለኹም። እዚ ክንብል ከለና ሕጂ እታ ሃገር ኣብ ምንታይ ኩነታት ስለ ዘላ ስለ ንፈልጥ ኢና። ተፈቲኑ እዩ፣ ዘይተፋሕረ የለን፣ ዘይተኳዕተ የለን፣ ዘይተገብረ የለን። ከምቲ ኩሉ ግዜ እንገልጸሉ ኣብ ልዕሊ መንግስቲ ኤርትራን ህዝቢ ኤርትራን ዘይተፈተነ ነገር የለን። ስለዚ ዘይተፈተነ ነገር የለን ኢልና ክንሓልፎ እምበር፣ እቲ ዝተፈተነ እንተ ደኣ ዘርዚርናዮ፣ ኣብዚ ዓለም እዚ ካብዘን ሕጂ ፈሪሰን ንብለን ዘለና ሃገራት ንላዕሊ ኣብ ልዕሊ ህዝቢ ኤርትራ በደል ተፈጺሙ እዩ። ኣብ ልዕሊ እዚ መንግስቲ እዚ በደል ተገይሩ እዩ። ግን እዚ መንግስትን እዚ ህዝቢ እዝን ሓድነቱ ዓቂቡ ንጸላእቱ እንዳመከተ ካብ ናይ ምክልኻል መድረኽ ወፂኡ ኣብ ናይ ምጥቃዕ መድረኽ ተሰጋጊሩ እንተ ደኣ ኢልና ኮይና፣ ብድሕር ሕጂ እዚ ትማሊ ነዚ መንግስቲ እዚ ምውዳቕ እንተ ደኣ ዘይከኣል ነይሩ፣ ጽባሕ ነዚ መንግስቲ ምውዳቕ ከኣ ዘይሕሰብ ስለ ዝኾነ፣ ነዘን ክልተ ቃላት እዚኣ ኣገናዚብና ናብቲ ቁኑዕ ፖለቲካዊ ኣተሓሳስባ ክንምለስ እየ ዝላቦ ማለት እዩ። ምክንያቱ ትማሊ ነዚ መንግስቲ እዚ ከነውድቖ እንተ ደኣ ዘይክኢልና፣ ጽባሕ ነዚ መንግስቲ እዚ ከነውድቖ ኢልና ምሕሳብ ከኣ ዘይከኣል እዩ ማለት እዩ። ስለዚ ኣብ መንጎ ብተግባር ኣብ ባይታ ወሪድና ክንገብሮ ዘይከኣልና ነገር ጽባሕ ክንገብሮ ኢና ኢልካ ምሕላም ግን ክልቲኦም ዝተፈላለዩ ነገራት ስለ ዝኾኑ፣ ትማሊ ዘይተኻኣለ እንተ ደኣ ኮይኑ፣ ጽባሕ ከኣ ክሕሰብ ስለ ዘይክእል፣ ነዚአን ክልተ ዓበይቲ ቃላት ተጠቒምና ኣብ ክውንነት ክንመጽእ ከም ዘለና እዩ ሓበሬታይ። ብሓፈሻ እቲ ዓንተወይ ዝነገርኩኹም ኣብ ከባቢና ናይ ኢትዮጵያ ዘሎ ቅልውላው ርኡይ እዩ። ምክንያቱ ኣነ ብሓደ እዋን መፈጸምታ ናይ ስርዓት ወያነ፣ ኣነ ኩሉ ግዜ እቲ በሪሁ ዝረኣየኒ ወያነ ናብ ኤርትራ እዩ ዝሃድም እየ ዝብለኩም። ሕጂ እውን እቲ ቃል ደጋጊመ እየ ዝዛረቦ። ከምኡ እዩ ከዓ እቲ ሓቂ። ምክንያቱ ብኩሉ መለክዒ እንተ ደኣ ርኢናዮ ማለት እዩ። ቅድሚ ዝኣገረ ግን እቲ ስርዓት ነንሕድሕዱ እዩ ክባላዕ። እዚ ከም ኩሉ ባህርያት ብፍላይ ኣብ ታሪክ ናይ ኣፍሪቃ ሃገራት ዝረኣናዮ ኣብ ከምዚ ዓይነት ልቁምፅናን ስርቅን ዝተዋፈረ ስርዓት፣ ኣብ ከምዚ ዓይነት ናይ ኮራፕሽን ገበናት ተጠላቀየ ስርዓት ኣብ መጨረሻ ነንሕድሕዱ ከም ዓሳ ክባላዕ ምርኣይ ታሪክ ምድግጋም እንተዘይኮይኑ ዝተረኣየ ስለ ዝኾነ ስርዓት ወያነ እውን እዚ ጀሚርዎ ኣሎ። ስለዚ ፅባሕ ንግሆ ጀነራላት ናይ ወያነ፣ ኮሎኔላት ናይ ወያነ፣ ሚኒስትራት ናይ ወያነ ነንሕድሕዶም በቲ ዝሰረቕዎ ገንዘብን ሃብትን ነንሕድሕዶም ክባልዑ ምዃኖም ርዱእ እዩ። ምክንያቱ መጨረሽትኡ ናይ ሓደ ኮራፕትድ ዝኾነ ብብልሽውና ዝተጨማለቐ ብስርቅን ብፍግርን ዝፍለጥ ስርዓት ኣብ መጨረሻ መዕለቢኡ ንሱ ስለ ዝኾነ እቲ ናይ መጨረሻ መጀመርያ ንሪኦ ኣለና ማለት እዩ። ስለዚ እዛ ናይ ትማሊ ኣብዚ ውሽጢ 24 ሰዓት ኣብ ኢትዮጵያ ዘሎ ፖለቲካዊ ምዕባለ፣ ሜይቢ በዓልቲ ቤቱ ንኣባይ ፀሃየ ጀሚሩ ኣሎ። ስለምንታይ እዮም ንኣባይ ፀሃየ ዘይኣሰርዎ ግን፣ እቲ መልሲ ኣብ ሰለስተ ኣርባዕተ መዓልቲ ክንረኽቦ ንኸውን። ኣይ ሆፕ ኣባይ ፀሃየ እውን ኣብ ትሕቲ ቀይዲ ክውዕል ወይ ንሱ ብዝኣምኖም ናይ ባዕሉ ሓይሊ ከዓ ኣብ ልዕሊኦም እንታይ ስጉምቲ ክወስድ ከዓ ክንርኢ ኢና። ስለዚ እንታይ እዩ ዘሎ ማለት እዩ? ከምዚ ኣቦታት ዝብልዎ መቐመጫኻ ሓሉ መዓኮርካ ምትሕልላው እዩ። ስለዚ መን ቀደመ፣ እቲ ዝቐደመ ሓይሊ ድማ ኣብቲ ሃገር ናይ ለውጢ ሃዋርያ ኮይኑ ክረአ ይሓስብ ይኸውን። ምናልባት እቲ እሱ ስልጣን ጨቢጡ ወይ ብወታደራዊ ኣስተዳደር ደርግ ዝዓይነቱ ዓይነት ሚሊተሪ ምምሕዳር ኣተኣታትዩ፣ ንተወሰነ ዓመታት ኣብ ኢትዮጵያ ንክመርሕ ከምኡ ተስፋ ዝገብር ሓይሊ ኣሎ። ግን ካብ ዝገርመኩም እቲ ኣብ ኢትዮጵያ ሓደ ብገበን ዘይሕተት መሪሕነት ስርዓት ወያነ የለን። ብገበን ክንብል ከለና ብኮራፕሽን፣ እዚ ቅትለት ንብሎ ፖለቲካዊ ወንጀል ካልእ ኮይኑ፣ ኣብቲ ቁጠባ ሃገር ግን ነፍሲ ወከፍ ኣብ ስልጣን ዘሎ ካብ ናይ ቀበሌ ኣመሓዳሪ ጀሚሩ ክሳብቲ ዝለዓለ ናይ ፖለቲካ ስልጣን ጨቢጡ ኢትዮጵያ ዝንቀሳቐስ መሪሕነት ናይ ወያነ ብገንዘብ ህዝብን ብገንዘብ ድኻታትን ዘይተጨማለቐ ስለ ዘየለ፣ እዚኦም በዚ ከምዚ ተጨማሊቖም ዘለዉ መሪሕነት ናይ ወያነ ከዓ ነንሕድሕዶም ክባልዑ ምርኣይ ምናልባት ኣብ ኢትዮጵያ ልሙድ እዩ። እቲ ስርዓት ናይ ፊውዳላዊ ስርዓት ኣብ ዝነበረሉ እዋን ተራእዩ፣ ኣብ ስርዓት ደርግ እውን ተራእዩ። ሕጂ እውን ታሪክ ይደግም ኣሎ ማለት እዩ። ኣብ ኣፍሪቃ እሞ ከዓ ልሙድ እዩ። ስለዚ ኢትዮጵያ ናብኡ ገጻ ትኸይድ ኣላ። ኣብ መጨረሻ እንታይ ከም ትኸውን ክንርኢ ኢና ብሓባር ማለት እዩ። ስለዚ ንናይ ሎሚ መደብና፣ እቲ ብሓፈሻ መደበይ ንሰንበት እዩ ነይሩ፣ ግን ሰላም ንግሆ ካልእ መደብ ስለ ዘሎ ምስቶም ኢትዮጵያውያን ኣሕዋትና ነዚ ንምሽግሻግ ኢልና ኢና ሎም መዓልቲ ኣብ እዛ ናይ ዓርቢ ጌርና። ግን ብዝኾነ እስኺ ድሓዝኪ ኣጀንዳ እውን እንተሎ ኣብቲ ሕቶን መልስን ኣዚና ከነስፍሖ ስለ እንኽእል ካብ ሕጂ ጀሚርና ናይ ሓደ ክልተ ሰለስተ ሰዓታት ዕድል ስለ ዘለና ብሰፊሑ ክንቅጽል ንኽእል ኢና ማለት እየ። ማይክ ንዓኺ ሰላም። ሕራይ ወዲ ጣባ፣ የቐንየልና። ኣነ መጀመርያ፣ ያው ትማሊ ንግሆ ማለት ሲ ሎሚ ንግሆ ስለ እንተኣሽሙ ስለ ተበልና ናይ ብሓቂ ከምቲ ቀደም ዝዘጋጀው ኣይተዘጋጀኹን። ግን ኢትስ ኦኬ። እቲ ሓደ ሓደ ግዜ፣ ሓደ ሓደ ብኣምሓርኛ ክነግረካ ክእል እየ። ቢካዝ፣ ካብ ንኣምሓርኛ ጽሒፈስ ናብ ትግርኛ እየ ዝትርጉም ነይረ ቅድም። ሕጂ ግን ከምኡ ዝገብረሉ ሰዓት ኣይነበረንን። እቲ ኢለ እየ ነጂ ኣትየ ናይ ኦፊስ ስራሕ ስለ ዝነበረኒ ዶክተር ገለመለ። ኤኒወይ፣ ኣነ ብምንታይ ክጅምር ይፈቱ፣ ወዲ ጣባ ሓወይ፣ እዚኣ ዓባይ ዓዲ፣ ጎረቤት ዓዲ ማለት እዩ። እቲ ናይ ህዝባ ቁፅሪ ከዓኒ ካብ 90 ክሳብ 1 ሚልዮን ዝበፅሕ ከሎሲ፣ ሕጂሲ፣ እቲ ፕራይም ሚኒስተር፣ እንታይ ኢሉ? ኣነሲ እቲ ድውስኖ ውሳኔስ ኢሉ፣ እቲ ድውስኖ ውሳኔስ ብማስረጃ ከይኮነሲ ብስምዒት ስምዒት እዩ። ከምቲ ሕጂ እቶም ህዝቢ ኣቐዲሞም እሱ በጊዕ እዩ፣ እሱ ሲምቦል እዩ፣ እሱ ድገብሮ ነገር የለን፣ ወሰንቲ ካሊእ እዮም ይብሉ ነይሮም። ሕጂስ ነዚ ሲ ብደንብ ገይሩ ኣርባዕተ ነጥቢ ገይሩ ኣረጋጊጾምሉ። ሕጂ እቲ ናቱ ፖዚሽን እና እቲ ህዝቢ ከዓ ኣቐዲሙ ምፍላጡ ሲ ከመይ ትሪኦ ወዲ ጣባ ሓወይ? ማይክ ንዓኻ። እዋ፣ እዚ ደኣ እሞ እንታይ ድዩ ሰላም መሲሉ ኤኮ ኣሎ። ኦ፣ ክለቀልካ፣ ሶሪ፣ ሶሪ። እዋ። ክስታይ እዩ። እዚ ስርዓት ወያነ ሲ ፍልይ ዝበለ መንግስቲ እዩ። ምናልባት ከምዚ ንሕና ከም ሰብ ኣብዛ ዓለም ንሪኦ መንግስታዊ መሓውራት ናይዛ ዓለምና ማለት እዩ፣ ብዝተፈላለየ ሃገራት ብከምኡ እንተ ደኣ ንሪኦ ኮይንና ንስርዓት ወያነ ንጋገ ኣለና ማለት እዩ። ፎርማሊ ስርዓት ወያነ ዘመናዊ መንግስቲ እውን ኣይኮነን። ዋላ እውን ነቲ ሃገር ዝግበኣ ስርዓተ መሓውር የብሉን። ከም ኢትዮጵያስ፣ ከምዚ ዓንተወይ ክትጠቕስዮ ዝጸናሕኪ፣ ኢትዮጵያ ትበሃል ዓባይ ሃገር እያ። ክንድዚ ብዝሒ ህዝቢ ኣለዋ፣ ክንድዚ ክልላት ኣለዋ፣ ክንድዚ ክፍለ ሃገር ኣለዋ። ከምዚ ዓይነት እውን ዋላ ብደረጃ ብቕዓት ክትርእዮ ከለኺ ማለት እዩ፣ ከምቲ ኩሉ ግዜ ንዛረቦ። እዚ ስርዓት እዚ ኖርማሊ፣ ብኖርማል ኣገላልጻ፣ ከምዞም ካልኦት ሃገራት ንሪኦም ስርዓታት፣ ዋላ ዲክታቶር ንበሎም፣ እዞም ኣብ ኣፍሪቃ ዘለዉ ከም በዓል ናይ ኮንጎን ካልኦትን ካልኦትን እንተ ደኣ ጠቒስናዮም፣ ከምኣቶም ሲ ሲምፕሊ ከምኦም ንገልጾ ስርዓት ኣይኮነን። እዚ ስርዓት እዚ መልክዕ ዘለዎ ስርዓት እውን ኣይኮነን። ሕብሪ ማለት እየ። እዚ ዓይነት ስርዓት ኢልካ ትገልጾ ስርዓት ኣይኮነን። ቅድም ቅድም ፕሪንስፕል የብሉን። እንታይ ማለት እዩ ፕሪንስፕል? መትከል፣ መትከል ዝበሃል የብሉን ስርዓት እዚ። ዋላ ሽሙ ደይቀየረ ስርዓት እዩ። እዚ ስርዓት ወያነ ንብሎ ዘለና፣ ተቓለስቲ ኣብ ትግራይ ከለዉ ካብ ደደቢት ጀሚሮም ክጅምሩ ከለዉ፣ they are ኮሚኒስት እኮ። ህልም ዝበሉ ኮሚኒስት እዮም። እሞ ኸዓ ናይ ኣልባንያ ኮሚኒስት ተኸተልቲ። ብምሉኡ ኣብቲ ናቶም ማኒፌስቶ እንተሪኢኽዮ፣ ብምሉኡ ኣብቲ ናታቶም መግለጺታት እንተሪኢኽዮ፣ ኮሚኒስት እዮም። ካብ ደርጊ ንላዕሊ፣ ደርጊስ እኮ ዓቕሉ ምስ ኣጽበበ፣ ባጀት ምስ ሰኣነ፣ ኣብቲ እዋንቲ ናይ ሶማልያ ወራር ኣጋጢሙ ኢትዮጵያ መዋጥር ምስ ወደቐት፣ ሃይለ ስላሴ ዝኸፈሎ 3.6 ሚልዮን ዶላር ስለ ዝነበረ ነጽዋር፣ እዚ ክኽፈሎም ስለ ዝሓተቱ፣ ኣብቲ ግዜ ናይ ኣሜሪካ መራሒ ካርተር ዝነበረ ክወሃቦም ስለ ዝሓተቱ፣ ካርተር ከኣ ኣብቲ ግዜ እቲ እዚ ስልጣን ጨቢጡ ዘሎ ናይ ወታደራዊ መኮንናት ኮሚቴ ናበይ ከም ዝኸይድ እንታይ ዓይነት ፕሪንስፕል ከም ዘለዎም እውን ስለ ዘይፈልጡ፣ ንግዜኡ ኢትዮጵያ፣ ኣሚን ኣሜሪካ ኢዳ ስሒባ፣ ምኽንያቱ ናበይ ክኸዱ ከም ዘለዉ ስለ ዘይትፈልጥ፣ በዓል መንግስቱ ሃይለማርያም ብዝነበረቶም ዓቕሚ ኮርዮም ናብ ሶቭየት ሕብረት እዮም ኣትዮም። እምበር ኮሚኒስት ይነበሩን። መንግስቱ ሃይለማርያም ብደረጃ ሻለቃ ኮይኑ፣ ዋላ ሻምበል ኮይኑ፣ መቶ ኣለቃ ኮይኑ፣ ኣብቲ ናይ ኢትዮጵያ ሚሊተሪ ከገልግል ከሎ፣ ንስርዓት ሃይለ ስላሴ፣ ነቲ መስፍናዊ ስርዓት ዕድሚኡ ሙሉእ ዘገልገለ ወተሃደር እዩ። ኣብ ናይ ሶስተኛ፣ ኣይ ሚን፣ ሶስተኛ ኣንበሳው ክፍለ ጦር ዝበሃል፣ ኣብ በዓል ሃረር ጦር ኣካዳሚ ዝነበረ፣ ናይ ጦር ሰፈር ኣብዚ ናይ ምብራቕ ኢትዮጵያ ዝነበረ፣ ዕድሚኡ ሙሉእ ንሃይለ ስላሴ ዘገልገለ፣ ነቲ ዘውዳዊ ስርዓት ከገልግል ዝጸንሐ እዩ። ብምሉኦም እቶም ብደረጃ ሚሊተሪ ካብ ጀነራል ኣማን ዓንዶም ጀሚርኪ ብምሉኦም እቶም ኣብ ኢትዮጵያ እቲ ሃይ ራንክ ዝነበሩ ሚሊተሪ ጀነራላት ምሉኣቶም ናይ ሃይለ ስላሴ ኣገልገልቲ ዝነበሩ እዮም። ኮሚኒዝም እንታይ ምዃኑ ዝፈልጡ ሰባት እውን ኣይኮኑን። እዚኦም እቲ ብሕቡእ ኢሃፓ፣ መኢሶን፣ ገለ ዝበሃል ዝንቀሳቐስ ዝነበረ ማሕበር ተምሃሮ ገለመለ ገዲፍና፣ እቲ ኣብ ሚሊታሪ ዝነበረ ሓይሊ ግን ናይቲ ስርዓትን ናይቲ ንጉስን ኣገልጋሊ ዝነበረ እዩ። ዓቕሉ ምስ ጸበቦ እዩ ኣሚን፣ ናብ ሶቭየት ሕብረት ከይዱ ማለት እየ። ሕጂ እንታይ እየ ክብል ደልየ? ወያነ ግን ብግቡእ እቲ ኮሚኒስታዊ ጥራዝ ናይ ማርክስ፣ ሌኒን፣ ኤንግልስ ንብሎ ናይቶም ሰለስተ ሰይጣናውያን ተጠሚቖም ንሜዳ ትግራይ ዝኣተዉ እዮም መሪሕነት፣ በዓል መለስ ዜናዊ ዋላ በዓል ኣባይ ፀሃየ ብምልኦም እዞም ሕጂ ኣብ ስልጣን ብደረጃ ሚኒስትር ብሃገር ዝመርሑ ዘለዉ ማለት እየ። እዚኦም ዕሉላት ኮሚኒስት እዮም። ዕሉላት ኮሚኒስት እዮም። ኣብ ማኒፌስቶኦም ተርኢና፣ ኣብ ጽሑፋቶም ተርኢና ብምሉኡ፣ ዋላ እውን ኣብቲ እሶም ዝሰድዎ ዝነበሩ ጽሑፋት ብምሉኡ እንተርኢናዮም፣ ናይ ማርክስ ናይ ሌኒን ስእሊ ዘይብሉ መግለጽታት ርኢናሎም ኣይንፈልጥን ኢና። በየናይ መለኪዖም እዚኣቶም ድሕሪ ምውዳቕ ደርጊ ናብዚ ሕጂ ሃጸያዊ ስርዓት ንብሎ ኣብዚ ናይ ኣሜሪካ መዓስከር በየናይ መለኪዖም ክኣትዉ? ምስ ኣሜሪካውያን ብኣይዲዮሎጂ ስለ ዝራኸቡ ወይ ምስ ኣሜሪካውያን ብኸመይ ክኣትዉ ክኢሎም? ሕጂ እቲ ፖሊሲ እንብሎ፣ ኣይ ሚን፣ መትከል ዕላማ እንብሎ፣ መትከል ዘይብሉ ስርዓት እዩ ስርዓት እዚ። ምስ ዝተኾበሉ ይኸይድ። ኣብዚኣ ዕጣን እንድሕር ተዓጢና ናብኣ እዩ ዝኸይድ። ምኽንያቱ ወላ ሓንቲ ፕሪንስፕል ዝበሃል ነገር የብሉን። ንሱ እኮ እዩ ሕጂ ቅልውላው ኣእትይዎ ነዚ ስርዓት እዚ። ምኽንያቱ መበገሲ እዚ ኮይኑ እቲ ታርጌት ናቱ፣ እቲ ናይ መጨረሻ ታርጌቱ ግን እዚ እዩ ዝብል ብግቡእ ሓንጺጹን ክስርሓሉ ናይ ጸንሐን። እዚ እዩ ከዓ ደራጽሞ ዘሎ ሕጂ ምስ ህዝቢ ኢትዮጵያ ይኹን ምስ ህዝቢ ትግራይ ይኹን ምስ ዝተፈላለየ ኣብ ከባቢና ዋላ ምሳና ዘራጸሞ ምኽንያት ንሱ እዩ። ካልእ ወላ ሓንቲ እኮ ይብሉን። ንኽኽድም ፍቓደኛ ስለ ዝኾነ እዩ። ንኽኽድም ፍቓደኛ ዝኾነ ሓይሊ ከዓኒ ዘኸድም እንድሕር ኣለካ፣ ጎረቤት ከይድካ ንኸስ ትብሎ፣ ንዝመጸካ ሓዞ ትብሎ፣ ቾብላ ንብሎ ንሕና፣ ከምኡ ማለት እዩ ስርዓት ወያነ። ሕጂ ስርዓት ወያነ መልክዕ ዘለዎ መንግስቲ ይኮነን። ከምዚ ዓይነት እዩ ናብዚ ዝኸይድ ኢልካ ክትፈልጦ እውን ትኽእል መንግስቲ ይኮነን። ብድጥዕሞ ዝኸይድ መንግስቲ እዩ። ብደረጃ ብቕዓት ተሪኢናዮም እውን ዋላ እውን እቶም ኣብ መሪሕነት ዘለዉ ስርዓት መሪሕነት ብደረጃ ሰብ ሓደ ክልተ ሰለስተ ኢልና እንተሪኢናዮ ከምኡ ዝገብር እንድሕር ኢልካ እቲ ስርዓት ፅባሕ ንግሆ ኣብቲ ፖለቲካዊ ኩነታት ሽግር ከምፅሉ ከለዉ መህረሚ ይጥቀመሉ፣ መውቅዒ ይጥቀመሉ። ተደኣ ታሪኽ ንድሕሪት ተመሊስና ንዝክር ኮይንና ስየ ኣብርሃ ዝተሃረመሉ ታሪኽ ምዝካር ከድሊ እዩ። ስየ ኣብርሃ ሌባ ድዩ? እወ ሌባ። መለስቲ ሌባ እንድዩ። ሰይቲ መለስቲ ሌባ እንድያ። የሕዋት ስየ ሓሙሽቲኦም ሚልዮነራት ኮይኖም ብሓንቲ ኣረጊት ኤነትረ 90,000 ብር ደይተውፅእ 6 ሚልዮን ብር ካብ ናሽናል ባንክ ወሲዶም፣ ካብ ናይ ልምዓት ባንክ ካብ ኢትዮጵያ። 90,000 ብተውፅእ ኤነትረ ናይ ቀደም ኣረጊት መኪና ኣትሒዞም ከም ትሕጃ 6 ሚልዮን ካብ ኢትዮጵያ ብሄራዊ ባንክ ገንዘብ ኣውፂኦም። እዚ ከዓ ብትእዛዝ ናይ ስየ ኣብርሃ ኢት ገንዘብ ወፂ ኢሉ መንግስቲ ንስየ ኣብርሃ ከሲስዎ። ስየ ኣብርሃ ግን ብሽሙ እተመዝገበ ዋላ ሓንቲ ነገር የለን። ብወይኒ ብሓፍቱ ብገለ እዩ ብምሉእ እቲ ንብረት ተመዝጊቡ። ስለምንታይ እሞ እዚ መንግስቲ ደኣ ዝፅበ ፀኒሑ እንተኢልና፣ ስየ ኣብርሃ ፅባሕ ንግሆ ንመለስ ዜናዊ ክቃወሞ እንድሕር መፅዩ፣ መለስ ዜናዊ ነዛ ክሲ እዚኣ መዚዙ ንስየ ክወቅዕ ስለ ዝደለዩ እዩ። ካልኦት ብምሉኦም በዓል ተወልደ ሓደ ዓይኑ፣ ካልኦት ኣብቲ እዋን እቲ ዝነበሩ ሰበ ስልጣን ናይ ወያነ ክፍንጨሉ ከለዉ መውቅዒቶም ኮራፕሽን እያ ነይራ። ስለምንታይ? ሰሪቖም ስለ ዝኾኑ እዮም። ሰሪቖም እዮም ተባሂሎም በዓል ታምራት ኢኹም ኣብ ቤት ማእሰርቲ በልዮም መጨረሻ ተፈቲሖም። ግን ታምራት ሰሪቑ ድዩ? ኣይሰረቐን። ዋላ እውን ተረቐ በይኑ ይሰረቐ፣ ዋላ እንተወሰደ ስለምንታይ እዩ ታምራት በይኑ ድኽስ? ካልኦት እዮም ዘይክሰሱ? እዚ ልሙድ ባህርያት ናይ ወያነ። እታ ፖለቲካዊ ስልጣኖም ወንበሮም ክሳብ ዘይተንከፍካዮም ከም ድላይካ ስረቆ እቲ ዓዲ ዝትንክፈካ የለን። ብጻይ መለስ ከም ዝበልዎ እንዳበልካ እንተ ደኣ ትኸይድ ኮንካ፣ ዋላ 60 መራኽብ ከተጥሪ ትኽእል፣ 60 መራኽብ ዝጽዕንኦ ዶላራት እውን ክትውንን ትኽእል ኢኻ። ማንም ትንክፈካ የለን። ክሳድካ ምስ ረጎደ፣ ልብኻ ምስ ሓበጠ፣ ቁሩብ መጻሕፍቲ ከተንብብ ምስ ጀመርካ፣ ኣብ መንጎ መለስ ዜናውን ንስኻን ዘሎ ጋጋት እንዳጽበብካ እንዳግፋሕካዮ እንድሕር መጺኻ ግን፣ ኣብ መጨረሻ መለስ ዜናዊ በተን ክእክበን ዝጸንሐ ዶኩሜንትስ ገይሩ እዩ ዝወቕዓካ። ከም ሓደ ፈገር፣ ከም ሓደ ድርባይ ሰራቒ ገይሩ ከኣኒ ኣብ ቤት ማእሰርቲ ቃሊቲ ይድርብየካ። ኣብ ቤት ፍርዲ ቅሪቡ ከኣኒ ኣመስኪሩ በተን ሕግታት ይፈርደካ። 20 ዓመት ገለመለ ትፍረድ። ግን ነፍሲ ወከፎም ከምኡ እዮም። ኩሎም እዞም ጀነራላት ነንሕድሕዶም እዮም ዝተሓላለዉ ዘለዉ። ክንደይ ገንዘብ ኣለዎ እቲ ሓደ ኣነ ውሒደ ኣለኹ እንተዘይኮይኑ፣ እንታይ ይገብር ኣሎ? ገንዘብ ህዝቢ ሰርቕ ኣሎ። ስለምንታይ ኢሉ መሪሕነት ናይ ወያነ የለን። ኣብ ከምዚ ዓይነት ተጫማቒ ስርዓት እንድሕር ኮይኑ ከኣኒ ኣብ መጨረሻ እዩ ነንሕድሕዱ ዝባላላዕ እምበር፣ ክሳዕ ኣብ መጨረሻ ግን ነንሕድሕዱ እንዳሓላለወ እዩ ዝነብር። ምኽንያቱ መዓኮርካ ክህሉ ኣለካ፣ ከምቲ ቦታ ሓሊ። ትዝክሩ እንድሕር ኮይኑ ናይ ቴሌ ቅሌት ዝበሃል ኣብ ኣዲስ ኣበባ፣ እዚ ደራፋይ ዝነበረ በርሀ ዝብልዎ መን እዩ ዝብልዎ፣ ብኮሎኔል ደንጎላ ማራኺ ገለመለ ኢሉ ክሳብ ቢራ ፋብሪካ ዝወነነ፣ ኣዲስ ኣበባ ኢምፖርት ኤክስፖርት ከፊቱ ሚልዮነር ዝኾነ ደራፋይ ነይርዎም ሓደ ዝብልዎ። ኣብዚ እዋን እዚ ብህይወት የለን። በዚ ናይ ቴሌኮሙኒኬሽን እያሱ በርሀ፣ በዚ ናይ ቴሌኮሙኒኬሽን ቅሌት ተኸሲሱ ኣዲስ ኣበባ፣ ኣነ ኣዲስ ኣበባ ኣለኹ ምስ ኣሰርዎ ሲ እንታይ ኢሉ ተዛሪቡ? ዋይ ዋይ፣ እሞ ቅድሚ ንዓይ ምእሳርኩም ሲ ለኣዜብ ኣምፅዋ እምበይ ደይሳ እያ ልኢኻትኒ ኢልዎም። እዛ ቃል እዚኣ ምስ ተዛረበ በታ ዝኣሰርዎ ናይ ፖሊስ መኪና ገይሮም መንበሪ ገዝኡ ንቦሌ መሊሶሞ። ምኽንያቱ ኣዜብ እያ ብቴሌፎን ትውድኦ። ኣብቲ እዋንቲ ቀረፅ ዘይተኸፈሎ ብመራኽብ ንመከላከያ ተባሂሉ ናይ ቴሌኮሙኒኬሽን ን6 ዓመታት ዝኣክል ቴሌኮሙኒኬሽን ዘይፈልጦ ናይ ቴሌፎን ኣገልግሎት ይህቡ ነይሮም። ባዕሎም ንእሽተይ ቴሌኮሙኒኬሽን ድርጅት ከፊቶም ኣብ ውሽጢ ኣዲስ ኣበባ። ከምዚ ዓይነት ገበናት ዝፍፀመሉ ሃገር ነንሕድሕዱ ብሰበ ስልጣንን ብሚኒስትራትን ተሓላለኸ ናይ ኮራፕሽን ተግባራት ዝግበረሉ ሃገር ብኸመይ ኣገባብ እዩ ክስኺ? እዚ ስርዓት መልክዕ ዘለዎ፣ ኦፍኮርስ ክሰርቕ ይኽእል እዩ። ሓደ ሚኒስተር ክሰርቕ፣ እቲ ሓደ ክቃወሞ ይኽእል፣ እቲ ሓደ ክሰርቕ፣ እቲ ሓደ ብሕጊ ከቕርቦ እኮ ዘሎ ነገር እዩ። ናይዚኣቶም ግን ዘይተፈተነ ነገር እዩ ንኢትዮጵያ። ኣንታ እንታይ ገይርካ እኮ እዮም ዝበሃሉ። ሓንቲ ገዛ ሰሪሐ፣ ዋይ ዋይ ውሒዳ፣ እንታ ፅባሕ እኮ ክንኸይድ ኢና፣ ገለባ ግበር ተባሂሉ እዩ። ውርውራ ኢሎሞ እቲ ዓዲ። ውርውራ ትፈልጢ ዲኺ? ከምዚ ጥምቢ ዝረኣየ ኣሞራ ከምኡ እዮም ኮይኖም ኣብ ኢትዮጵያ ምስ ኣተዉ ክዳኖም ቀይሮም ኢሚድየትሊ ባንክታት ናይ ኢትዮጵያ እዮም ጓሕጒሖሞም። ባንክታት ናይ ኢትዮጵያ እዮም ጓሕጒሖሞም ብምሉእ። ንሱ ኣይከኣልን ተባሂሉ ከማን ንልዕሊ ሚእትን ገለን ዓመታት ዘጥረይዎ ኤርትራውያን ንብረቶም ዘሚቶም እዮም። ኣብ ነፍሲ ወከፍ ኤርትራዊት ኣደ ክዳን ሓፂባ ትኣቱ ከይተረፈ፣ ናይ ዝሞተ ሰብኣያ ክዳውንቲ ከይተረፈ እዮም ሰሪቖሞ። እዚኦም ኣብ ስርቂ ዝተዋፈረ ስርዓት እዩ፣ ኣብ ምጥፍፋእ ዝተዋፈረ ስርዓት እዩ። ኣነ በቲ ሓደ ወገን ወያነሲ ንኢትዮጵያ መርሕዋ ኣለዉ ኢሎም ክዛረቡ ከለዉ ተጋሩስ ግርም እዩ ድብለኒ። ኢትዮጵያ ዝመርሕዋ ዘለዉ CIA እዮም። ኣብ ኣራት ኪሎ፣ ኣይ ሚን፣ ኣብ ሽሮ ሜዳ ዘሎ ናይ ኢትዮጵያ ኤምባሲ እዩ፣ ኣይ ሚን፣ ናይ ኣሜሪካ ኤምባሲ እዩ ኢትዮጵያ ዝመርሓ። ወያነ ወይ ተጋሩ ዓቕሚ ሃሊኩም ንኢትዮጵያ ክትገዝኡ ዝኽእል ዓቕምስ የብልኩምን። እዚ መነየት እዩ እምበር ወላ ሓንቲ ኣይመርሑን እዮም። ዓቕሚ የለን። እዚ ኣብ ምጥፍፋእ ዝኣተወ ስርዓት ስለ ዝኾነ፣ እቲ ህዝቢ ክደናገር ናይ ግድን እዩ። ኣዜብ መስፍን ተኣሲራ እንተኢሎምኽሲ ህዝቢ ኢትዮጵያ ኣይኣምኖምን እዩ። ካብ ምንታይ እዩ ዘይኣምኖም? ካብ ተግባራቶም እዩ ዘይኣምኖም። ኣዜብ መስፍን ክትእሰር እንድሕር ኮይና ምስ ታምራት ክትእሰር ነይርዋ። ነንሕድሕዶም ተጨማለቐ ዓይነት ኣካይዳ እዮም ዘካይዱ። ክሳዕ እዚ ናይ መውስቦ ጸገም ኣለዎም። ኣብ ነንሕድሕዶም ናይ ሴክስ ስርቂ ገይሮም ኣዜብ ዘላቶ እዚ ወልደ ስላሴ ተኣሲሩ ዘሎ ሕጂ ብናይ ሙስና ሰበብ ከሲሶም ኣእሲሮሞ ዘለዉ ምስ ኣዜብ ዝነበሮ ፕራይቨት ብዕልግና እዩ። እዚ ኩሉ ዓለም ትፈልጦ ነገር እዩ። ሰሪቑ ድዩ ሰብኣይ? ይወሰርቕ ነይሩ፣ ግን ምስ ኣዜብ ከምዚ ዓይነት ጸገም ምስ ኣምጽኣ ኣዜብ ኢንዳይረክትሊ ከኣ የእትያቶ ብኡ ገይራ። ሰሪቑ ዶ ናይ ኣገር ውስጥ ዶ ገለመለ ኢሎም ከኣ ከሲሶም ኣእትዮሞ ምስኪን። ቃልካ ሃብ ተባሂሉ ቃለይ ኣይህብን፣ ቃለይ ክህብ ተኾይነ መለስ ባዕሉ፣ ኣዜብ ባዕላ፣ ኩሎም ባዕሎም ምሳይ መጺኦም ቃል ክህቡ ኣለዎም ኢሉ። ግን ኣብኡ ሰባቢሮም በታቲኾም ከኣ ኮፍ ኣቢሎም ኣለዉ እቶም ማለት እዩ። እዚ እንታይ ክብል ደልየ? እዚ ስርዓት እዚ ነንሕድሕዱ ተሓላለኸ ስርዓት ስለ ዝኾነ መፈጸምትኡ ከምታ ተሓላሊኽዋ ዘሎ ዋድቕኡ ከኽፍእ እንተዘይኮይኑ ካልእ ወላ ሓንቲ እዞም ትብልዮም ዘለኺ ኣብ ሓደ ጥዕና ዘለዎ ስርዓት፣ ኣካውንታብሊቲ ዘለዎ ስርዓት፣ እቲ ፕራይም ሚኒስተር ይሓይሽ እቶም ካልኦት ሰረቕቲ እዮም እሞ ጠሪዕኻ ኣቤት ትብለሉ ዓይነት ከምዚ እቲ ሓደ በዲሉካስ ንሓለቕኡ ከይድካ ትጠርዓሉ ሃገር እንተዝኸውን ነይሩ ከምኡ ኣብ ኢትዮጵያ ከምኡ ነገር የለን። ሎሚ ካብ ነፍሲ ወከፍ ዘብዐኛ ኣብ ሕክምና በሊ ኣብ ሚኒስትራት ቤት ጽሕፈታት በሊ ካብቲ ዘብዐኛ እዩ ዝጅምር እቲ ሌብነት። ብግልጺ እዩ። ግደፍ እዚ ትራፊክ ንብሎ፣ ፖሊስ ንብሎ፣ ምምሕዳር ቀበሌ፣ ወረዳ፣ እዚኦም ግደፍ እዮም፣ ዕሉላት እዮም። ካብቲ ዘብዐኛ ጀሚርካ ናቱ ከይሃብካዮ ጉዳይካ ከተሳልጥ ኣይትኽእልን ኢኻ። ኣብ ከምዚ ዓይነት ቅልውላው ዝወደቐት ሃገር እያ ኢትዮጵያ። ሶ ኣዋድቖም ጥራይ የጸብቐሎም ማለት ኣዋድቓኻ ዓይነት ኣብ ጻሕ ኢልካ ትወድቕን ቀስ እንዳበልካ ትወድቆን እውን ስለ ዘሎ ኣብኡ ጥራይ የጸብቐሎም ኢና ንብል። ማይክ ፍሪ። ኦኬ፣ ጣባ ሓወይ የቐንየልና። ገዛና ክትሓቱ ትደልዩ ሰባት ኤኒ ማለት ሲ ዋላ ኣብ ዓድና ድምልከት ድዩ ጎረቤት ዓዲ ድምልከት ድዩ ደሎ ሕቶ ደለኩም ኢድኩም ኣውፅኡ። ፅቡቕ ሓላል ወዲ ሓላል መሬት። ኦኬ፣ ሻነት ሻነት ከዓ ለካ ኣድሚን ኢኻ። ኦኬ፣ ትሕግዘኒ ኣለኻ ማለት እዩ። ቴንክ ዩ። ወዲ ጣባ ሓወይ ሓንቲ ሕቶ ክሓተት እየ እሞ ሽዑ ነዚ ገዛና ክህቦም እየ። ማለት ሲ ንኽእ ስለ ደበልካያ እስኪ ንድሕሪት ንመለስ እሞ ህዝባዊ ግንባር ክኣቱ ከሎ እንታይ ሒዙ ኣትዩ፣ እንታይ ጸኒሕዎ? እዚኦም ከ እንታይ ሒዞም ኣትዮም፣ እንታይ ከ ጸኒሕዎም? ሕጂ ኸ ኤርትራ ኣበይ ኣላ? እዚኣቶም ብኸመይ ኣይቶ ወዲ ጣባ ሓወይ ኣብዚኣ ሓግዘኒ ኢኻ፣ ሓራይ ዶ? ብዙሕ በቲ ኣምሓርኛ ስለ ዝኾነ ዘዘጋጀኽዎ ማለት እዩ። ሕጂ እዚኦም ሲ ክልቲኦም ሲ ኣወዳዲርካ ሲ ነዚ ተመልካች ብደንቢ ጌርካ ክትገልጾ ይደሊ እየ ኣነ። ህዝባዊ ግንባር እታ ድወረሳ መሳርያን እቲኦም ብህይወት ዘለዉ ናይ ህዝቢ እስትንፋስ እዮም ሒዞም መፂኦም ማለት እዩ። እዚኦም ከዓ ክኣትዉ ከለዉ እቲ ዓዲ ብኸመይ ከም ተረከብዋ ሲ እስኻ ሲ ብደንቢ ትፈልጥ ኢኻ ኖ። ሕጅስ እቲ ዓዲ እቲኣ ኣበየላ? ኤርትራ ኣበየላ? ኢትዮጵያ ኸ ኣበየላ? ዋላ እኳ እቲ ሓደ ሓደ ነገር ተፈለጥናዮስ እስኪ ዲፕ ከይድካ ኣስፋሕ ኣቢልካ ገለፀልና እሞ ድሕሪኡ ናብ ሩምና ሕቶ ክንከይድ ኢና። Thank you, thank you ወዲ ጣባ ሓወይ። እስከ ድገሚያ። ህዝባዊ ግንባር ኣነ ብዙሕ ተዛሪበ እንታይ ሽም ኢለ ይመስለኒ በቲነ ይመስለኒ ትሕተይ። ህዝባዊ ግንባር ክኣቱ ከሎ ንዓዲ ማለት እዩ። ማለት ሲ ድል መጥቶ ማለት ነው። የነፃነት ባንዲራውን እያውለበለበ ክኣቱ ከሎ እንታይ ሒዙ ኣትዩ? እንታይ ከፀኒሕዎ ሒዙ ኣትዩ እንድሕር ኢልና እቲ ድወረስ እንታይ እሞ ድበሃል ድማረኾ መሳርያ እዩ ሒዙ ኣትዩ ማለት እዩ ኣይኮነን? ድሓር ከዓ እቲ ዓዲ ከዓ ኣብ ምንታይ ፀኒሓቶ? ካብ ዜሮ ተላዒሉ እዩ ሕጂ ኣብዚ ሕጂ ዘሎ ደረጃ በፂሑ ማለት እዩ። ሕጂ እቲ ናታቶም ኣተኣታትዋን እቲ ዓዲ ነበረቶ ኩነታትን እቲኦም ወያኔ ስርዓት ድማ ክኣትዉ ከለዉ እታ ዓዲ ነበረቶ ኩነታት እቲ ነበረቶ ኩነታታን እንታይ ፀኒሕዎም ኣብ ምንታይ ኣትዮም ሕጂ ኸ ኣበይ ኣብፂሖም ማለት ዓዲ ተረዲእኻኒ ዶ ሕጂ ኸ ወዲ ጣባ ሓወይ? እዋ ሕጂ መስለኪ ክልተ ነገር ኣሎ። ፖለቲካዊ ኣብ ገለ ሲ ማለት ኢትዮጵያ ንዘይፈልጣ ሰብ ወይ ንዝፈልጣ ሰብ ብኸመይ ኢኻ ትልክዖ ማለት እየ። ክኣትዉ ከለዉ ደርጊ ከሎን ሃይለ ስላሴ ከሎን ሕጂ ዘላቶ ኩነታት ሕጂ ፎርማሊ መልክዕ እንተ ደኣ ንርኢ ኮይንና ማለት እየ። መልክዕ እንተ ደኣ ንርኢ ኮይንና ሲ ሕጂ ትፅብቕ ኣዲስ ኣበባ ትረድኒ ኣለኺ? ኣዲስ ኣበባ ሕጂ ትፅብቕ ብመልክዕ እንተ ደኣ ድውሰን ኮይኑ ንሓደ ሰብ ሲምፕሊ ንሓደ ሰብ ሲ ትማሊ ዕባራ ነይሩ ሎሚ ሃጢሩ ፀቢቑ መልኪዑ ትብሎ ምናልባት ትማሊ ይነበሮ ሎሚ ስለ ዝረኸበ ክኸውን ይኽእል። ትማሊ ጣዕሚ ስለ ዝጠዓሞ ክኽእል። እዚ ኣብቲ ቁጠባዊ ዓቕሚ ናይቲ ሰብ ኣብቲ ወዲ ጣባ ሓወይ፣ ወዲ ጣባ ሓወይ ክቆርፀካ ኣይደለኹን። ኣነሲ እቲ ዓዲ ሲ ከመይ ገይሮም ረኺቦማ? ሕጂ ከዓሲ እቲ ህንፃ ኣይኮነን ንርኢ፣ እቲ ህዝቢ ኣበይ ኣሎ? ካብ ቆሻሻ እንደ ዝበልዕ እቲ ህዝቢ። ኣነ ኣብቲ ደሎ ሓቂ እቲ ብልጭልጭ ገዲፍካሲ እሱም እኮ ብብድር ተሰርሐ እዩ። ኤኒወይ ግን እቲ ህዝቢ ሲ ኣበይ ኣሎ? ሕጂ ኸ ኣበይ ኣሎ? እቲ ቅድም ከመይ ኣብኡ ኢኻ ኣነ ብደንቢ ከተብርሃልና ደልየ ዘለኹ። ቴንክ ዩ ወዲ ጣባ ሓወይ፣ ክቆርፀካ ኣይደለኹን። ሶሪ። ነዞም መሲልዎም ተደናጊሮም ኣብ ጎኖም ከሽካዕልሉ ወይ ክዕንድሩ ዝጸንሑ ኣብ ልዕሊ ህዝቢ ኤርትራ መደናገሪ ፕሮፓጋንዳን ካልእ ስራሓትን ክሰርሑ ዝጸንሑ ባእታታት ዓገም ንብለሉ እዋን ወይ እውን ኣብ ማይክ የለኹ እንዴ? ኣብ ማይክ የለኹ እንዴ? ሓደ ኣብ ማይክ ኣለኻ ዲኻ ብደን ዘሎ እሞ ኣብ ማይክ እንተደይ ኣለኹ ንገሩኒ ወይ ወፅአ እንተኮይነ ማለት እዩ። ሶ ናቱ እዩ እቲ ፕሮግራም ማለት ናቱ እዩ እቲ ፕሮብለም ማለት እዩ። ስለዚ እዚ ሕጂ ኸ ናበይ ዝብል ፕሮግራም ናተይሲ እንታይ እዩ ድገርመና ኣነ ኩሉ ግዜ ትኸይድ ትኸይድ እሞ ነቲ ክትከዶ ዝፀናሕካ ጉዕዞስ ክትግምግሞ ናይ ግድን እዩ ማለት ዝኾነ ይኹን ሰብ ከም ሰብ ሰብ ኮይንካ ፍጡር ኮይንካ ክትሰርሕ ከለካ ኣብ ሓደ ቦታ ዋላ እውን ኮነ ኢልካ ትገብሮ ጌጋታት ተደኣ ኣሎ ኮይኑስ ከይድካ ከይድካ እንታይ ኣፍሪኻ እንታይ ሰሪሕካ እቶም ዝሓለፉ ዓመታት ግዜያት ክትሰርሖም ዝፀናሕካ ጌጋ ኩኑ ቁንዓት ብዘየገድስ በቲ ናትካ እምነት ክትገብሮም ዝፀናሕካ መገድታት ብምልኦም ክትግምግሞም ናይ ግድን እዩ ማለት ደው ኢልካ ንድሕሪት ክትጥምትን ክትዝክርን ናይ ግድን እዩ። ንሶም ምስ ትዝክርካ ኢኻ መጻኢ ዕላማኻ ወይ ፕሮግራምካ እንደገና ኣጻፊፍካ ናብ ሓድሽ መድረኽ ትመጽእ። ሕጂ ናብ ሓድሽ መድረኽ ኢና ንኣቱ ዘለና። ሕጂ ገለገለ ሰባት ሓድሽ መድረኽ ንኣቱ ኣለና ክንብል ከለናስ እንታይ እዩ እቲ ሓድሽ መድረኽ? እታ ኤርትራ ብኡ ኣላ፣ እቲ ህዝቢ ብኡ ኣሎ፣ እቲ መንግስቲ ብኡ ኣሎ፣ እንታይ እተለወጠ ነገር ኣሎ ኢሎም ብጸቢብ ክርእይዎ ዝደልዩ ሰባት ኣለዉ። ብዝተፈላለየ ሸነኻት ዋላ እውን ካልኦት መማህራን ኣብዚ ገዛ በዓል ሮምለን ካልኦትን ኣብ ዝተፈላለየ ግዜ ክገልጽዎ ዝጸንሑ ከምኡ እውን ብደረጃ መንግስቲ ብመሪሕነት መንግስቲ ኤርትራ ክዝረብን ክግለጽን ዝጸንሐ ኣብ ዝተፈላለየ መንግስቲ ኤርትራ ዘውፅኦም ሓተታታት ኣለዉ። ነዚኣቶም እንተ ደኣ ምርኩስ ጌርና ሎሚ ሃገርና ካብቲ ምክልኻል ናብ ምጥቃዕ ደረጃ ተሰጋጊራ። እዚ ሓደ ዓይነት ዓብዪ መልእኽቲ ኣለዎ። ካብ ሓደ ንሓደ ህዝቢ ወይ ንሓደ ሃገር ካብዚ ዝነበሮ ኩነታት ወፂኡ ናብ ዝሓሸ መገዲ ወፂኡ ኣሎ ክንብል ከለና ሎሚ ኣብ ዝሓሸ መገዲ ኣለና ማለት እዩ። ኣብ ዝሓሸ መገዲ ኣለና ክንብል ከለና ከዓ ናይ ምግባር ዓቕምና ዓብዪ ኣሎ ማለት እዩ። ናይ ምግባር ዓቕምና እንድሕር ዓብዪ ድማ ብክልተ እግርና ደው ኢልና ቀፃልነትና ኣረጋጊፅና ኣለና ማለት እዩ። ስለዚ ነዚ ትማሊ ክኹለፍ ተሓሲቡ ዝፀንሐ ወይ ዝተደለየ ህዝቢ ነዚ ትማሊ ብዝተፈላለየ መገዲ ኣውዲቕካ ኣምሳይኡ ካልእ ዓይነት ስርዓት ተኺልካ እሞ ነቲ ኣብ ኢትዮጵያ ኣጋጢሙ ዘሎ ፖለቲካዊ ቅልውላው ንዕኡ ከም መሳጎምን መድሓንን ክትወስዶ ኢልካ ክትገብሮ ዝፀናሕካ ፖለቲካዊ ሸርሕታት ብምሉእ ተሳዒሩስ ሎሚ ህዝቢ ኤርትራ ካብቲ ዓለምን ከባቢኡን ኣብ ርእሲኡ ኣዋጣዊጥዎ ዝነበረ ፀገም ፈንጢሱ ወፂኡ ናብ ዝሓሸ መድረኽ መፂኡ ኣሎ። እዚ ማለት ድማ ዋላ እታ ኢትዮጵያ ትበሃል ሃገር ዋላ እውን እቲ ከባቢና ዘሎ ፖለቲካዊ ቅልውላው ኤርትራ ብትሳተፎ ናይ ፖለቲካ መስርሕ መዕለብታት ንክረክብ ከባቢና ኣብ ዝኣምነሉ ዘሎ እዋን ኣብ ከምዚ ዓይነት ኩነታት ዝበፅሐት ሃገር እንተ ደኣ ትጥምት ኣለኻ ኮንካ ኣብ ከምዚ ዓይነት ኩነታት ዝበፅሐ መንግስቲ ከዓ እንተ ደኣ ኣብ ቅድሜኻ ብክልተ እግሩ ደው ኢሉ መፃኢኡ ኣማዕድዩ እንደገዛ ናብ ካልኣይ መድረኽ ዝስጉም መንግስቲ እንተ ደኣ ርኢኻ ትስኻ ክትገብሮ ዝፀናሕካ ጌጋታት ትስኻ ክትገብሮ ዝፀናሕካ ኣሉታዊ ተግባራት ኣብ ልዕሊ ህዝብን መንግስትን ከዓ ደው ኢልካ ንድሕሪት ተመሊስካ ክትዝክሮን ክትፅብፅቦን ቅኑዕ ደ ክኸይድ ፀኒሐ እንታይ እዩ ጌጋ ኢልካ ክትምርምር ናይ ግድን እዩ። እቶም ውሕዳት በፃብዕቲ ዝቁፀሩ ጥቕመኛታት ገዲፍና ብሓፈሻ እቶም ካልኦት ኣጫፈርትን ኣገልገልትን ንብሎም ብፍላይ ተደናጊሮም ይኾኑ ብካልእ ብዘመደይ ዘመደይ ብወዲ ዓደይ ብውራጃን ብሃይማኖትን ተጠላቂምና ንሕድሕዶም ከም መርፍእን ፈትልን ተኣሳሲሮም በደል ክፍፅሙ ዝፀንሑ ዜጋታት ብምልኦም ሎሚ ደው ኢሎም ዝሓለፈ ህይወቶም ዝዝክሩሉን ዝገበርዎ ጌጋታት ንባዕሎም ነብሶም ገብጊቦም ኣብቲ ቅኑዕ ዝኾነ መድረኽ ወይ መስመር ክመፅሉ ዝኽእሉ እዋን ሕጂ። ስለዚ ዝኾነ ይኹን ዜጋ ብዝኾነ ይኹን መለክዒ ኣብ ዝገብሮ ዝፀንሐ ጌጋታት ጌጋ ምዃኑ እንድሕር ኣሚኑ ናብቲ ቅኑዕ ዝኾነ መስመር መፂኡ ኣብ ጎኒ ህዝቡን መንግስቱን ሃገሩን ኮይኑ ነቲ ኣብቲ ሃገር ክግባእ ዝግብኦ ክግበር ዝግብኦ ፖለቲካዊ መስርሕ ይኹን ቁጠባዊ መስርሕ እጃሙ እንዳበርከተ ካብኡ እታ ሃገር ትፅበዮ ኣበርክቶ እንዳገበረ ንኤርትራውያን እተኾነሉ መንገዲ ከናዲ ናይ ግድን እዩ። ስለዚ እዚ መደብ እዚ ካብ ሎሚ ተናኺፍና ንመጻኢ ግን ኣብ ቀጻሊ ሰንበታት ብዘለና ፕሮግራም ካብ ዝሩም ማለት እዩ እዞም ሰባት እዚኣቶም ክገብርዎ ዝጸንሑ ጉጉይ መደብ ኣብዚ እዋን እዚ መዕለቢ ገይሩ ናብ ዝሓሸ ናይ ንሕናን ኤርትራውያን ምስ ኤርትራውያን ክንላዘበሉ ንኽእል ባዕልና ጸገም ተለና ባዕልና ጸገምና ክንፈትሕ ጸገም ተደይብልና እውን ብሓባር ኮይንና ሃገርና እንዳሃነጽና ብዙሕነትና ሓሊና ነንሕድሕድና ተኸባቢርና መጻኢት ኤርትራ ንኹልና እትኸውን ኤርትራ ክንፈጥር እዩ እቲ ዝለዓለ ካባና ካብ ዝኾነ ይኹን ዜጋ ኤርትራዊ ትጽቢት ዝግበረሉ ማለት እዩ። ስለዚ እቲ መድረኽ ተወዲኡ እዩ። ኣይ ቲንክ ልቢ ተለዎም ዋላ ካብቶም ላዕለዎት ሓለፍቶም ጀሚሮም እቶም ለኣኽቶም እቶም ነዚ ነገራት እዚ ከሳውሩ ዝጸንሑን ክገብሩ ዝጸንሑን ኣካላት ደው ኢሎም ጥምትሉ ግዜ ዝኣኸለ ይመስለኒ። ምኽንያቱ ድሕሪ ሕጂ ተቃውሞ ዝበሃል ኣብ ኤርትራ የለን። የለን ጥራይ ዘይኮነ እቲ ክግበር ዝጸንሐ ተቃውሞ እውን ንዕኡ ሰበብን ሽፋንን ጌርካ ነቲ ሃገር ካብ ክውንነት ናብ ዘይክውንነት ደረጃ ንምውዳቕን ንኻልኦት ኣገልግሎት ወይ ረብሓ ንዝውዕል ዓይነት ፖለቲካዊ መስርሕ ክኽየድ ጸኒሑ። እዚ ኩሉ ብግቡእ ነቒሕሉ እቲ መንእሰይ፣ ብፍላይ እቲ መንእሰይ ብግቡእ ነቒሕሉ ናብ ትኽክለኛ ሃገራዊ መስመሩ ክመጽእ ከም ዘለዎ እየ ክላቦ ዝደሊ። ስለዚ ድሕሪ ሕጂ እቲ ንባዕሉ እዚ ከም ስርዓት ቆይሙ ብኢትዮጵያ ን27 ዓመታት ክገዝእ ዝጸንሐ ስርዓተ ወያነ እውን ንባዕሉ ኣብ ብክልተ እግሩ ብዘይቆመሉ ደረጃ ስለ ዝበጽሐ፣ እዚ ጥራይ ዘይኮነ ናይ ባዕሉ ፖለቲካዊ ሽግር ፈቲሑ ኣብ ኢትዮጵያ ዘሎ ፖለቲካዊ ቁልላል ኣረጋጊኡ ኣብ ኤርትራ ሰላምን ዲሞክራስን ንኸምጽእ ኢልካ ዝሕሰብ ስርዓት እውን ስለ ዘይኮነ፣ ብሙሉእና እዞም ኤርትራውያን ንበሃል ኣብ ጉጉይ ኣተሓሳስባን ኣብ ኣሉታዊ መገድን ዝጸናሕና ካባይ ጀሚርና ብቕኑዕ መገዲ ኣብ ጎኒ ህዝቢ ኤርትራ ደው ኢልና ነቲ ዝገብሮ ነበርና ጌጋታት ከዓ ብቓል ዓሚልና ይቕሬታ ሓቲትና ህዝብናን ሓድነትናን ሉዓላዊነትናን እንሕልወሉ መገዲ ክንገብር እቲ መድረኽ ዝጠልበልና ዘሎ ግዜ እዩ። ስለዚ ኣብ ዝተፈላለየ መድረኻት ኣብ ዝተፈላለየ ቦታታት ብዙሓት ኣዝዮም ንኣሽቱ ገለን ገለ እውን ፍሩያት ኣብቲ ብዙሕነት ኤርትራ ሓደጋ ከምፁ ዝኽእሉ ወይ እውን ኣብ ሓድነት ህዝቢ ኤርትራ ፀገም ክፈጥሩ ዝኽእሉ ኣባህላታት፣ ኣቀራርባታት ወይ መደባት ኩሉ ክንከታተል ፀኒሕና ኢና በብወገንና። ኣብ ዝተፈላለየ መልክዑ እንዳቀያየረ ብናይ ደገ ሓይልታት ዝምወልን ዝድገፍን ዝተፈላለየ ኣንጻር ሃገር ኤርትራን ህዝባን ዝቐንዐ ዓይነት መስርሓት ክንሰምዕ ፀኒሕና ኢና። እዚኣቶም ብምልኦም ንመን እዮም ከገልግሉ እንተኢልና ንዝኾነ ይኹን ብዝኾነ ይኹን መለክዒ ክንዲ ፍረ ጣፍ ተኣክል ንህዝብን ሃገረ ኤርትራን ዝጠቅምን ዘገልግልን ዘይኮነስ ብምፍራስ ወይ ብምውዳቕ ሃገረ ኤርትራ ብምብትታን ህዝቢ ኤርትራ ናይ ባዕሎም ፖለቲካዊ መኽሰብ ክኸስቡ ንዝደልዩ ሓይልታት ዘገልግል ስለ ዝኾነ እዚ ብግቡእ ተረዲእና ክንገብሮ ዝግባአና ነገር ሕጂ ክንገብር ኣለና ማለት እዩ። ስለዚ እቲ ኩነታት ኣብ ከምዚ እዩ ዘሎ። ብዙሕ ግዜ ኣነ ብዙሕ ሰባት ይረክብ እየ። ኣብ ገለገለ እዋናት እውን እዚ ኣዝዮም ንኣሽቱ ዝመስሉ ግን ሃሰይቲ ዝኾኑ ቅድም ቅድም ንዝኾነ ይኹን ሰብ ብደረጃ ብዲስፕሊን ክትሓስቦም እንከለኻ ኣዝዮም ዘሰንብዱኻ፣ ኣዝዮም ዘሰንብዱኻ። ንሓደ ሰብ ወይ ወዲ ሰብ ከም ሰብ ተፈጢሩ ብዛ ዓለም ክነብር ከሎ ንዓቕሚ ኣዳም በፂሑስ ክብሎም ዝግብኦ ወይ ዘይግብኦ ነገራት ፈላልዩ ዝፈልጥ ሰብ ክገብርዎ ዘይግብኦም ሰባት ክንሰምዕ ፀኒሕና ኢና። እዚ ግን ንዝኾነ ይኹን ዝጠቅም ነገር ኣይኮነን። ሓድነት ህዝቢ ምፍትታን ማለት፣ ክብርታት ህዝቢ ምፍትታን ማለት፣ ባህልን ክብርን እምነትን ትውፊትን ናይ ህዝብታት ምፍትታን ማለት ብዝኾነ ይኹን መለክዒ ብዲሞክራሲያዊ ኣገባብ ዝትንተን ኣይኮነን። ቅዋም፣ ፍትሒ፣ ዲሞክራሲ ትደሊ እንተ ደኣ ኮንካ ሓድነትን ሉዓላዊነትን ክብርታትን ናይ ሓንቲ ሃገር እንዳተንከፍካ ኣብታ ሃገር ዝተገብረን ዝተጻሕፈ ታሪኽን እንዳደምሰስካ ምእንቲ እቲ ሃገር ተተኸፍለ፣ እተደኽመ፣ እተጻዕረ፣ ብምሉኡ እተኸፍለ መስዋእትነት፣ ዝፈሰሰ ደምን ዝወደቐ ኣዕጽምትን ነዚ ጎሲኻ ዲሞክራስን ፍትሕን ከተምጽእ ማለት ኣብቲ ሃገር ብዝኾነ ይኹን መለክዒ ንሰማዓዊ እንድኮርኮሕ ስለ ዝኾነ እዞም ኣብ ከምዚ ዓይነት ኣሉታዊ ተግባራት ተሳቲፍና ዝጸናሕና ኤርትራውያን እንተኮይንና ዘይ ኤርትራዊ ስነ ምግባር ስለ ዝኾነ እዚ ዘይ ኤርትራዊ ስነ ምግባር እዚ ኣሊና ብዲስፕሊን ተሃኒጽና እቲ ክንገብሮ እንደልዮ ወይ እውን ትጎዲልና እንብሎ ብግቡእ ኤርትራዊ ዲስፕሊን ተሃኒጽና ሕቶና ከነቕርብ ግን ልዕሊ ኩሉ እቲ ሃገር ትጠልቦ ሓድነት፣ ክብርታት፣ ሉዓላዊነት እዚኦም ብምልኦም ሓሊናን ዓቂብናን ንመጻኢ ትኸውን ኤርትራ ዋላ እውን ከም ሰብ ክትሓስብ ከለኻ ሓደ ዲሞክራስን ፍትሕን እየ ዝደሊ፣ ቅዋም ክገብር እየ፣ ካብዚ መንግስቲ እዚ ዝሓሸ መንግስቲ ክኸውን እየ። ሕጂ ዝሓሸ መንግስቲ ንክትከውን ኢኻ ትቃወም እምበር ካብቲ ዘሎ ዝኸፍአ ኮይንካ ኣብ ልዕሊ ሃገርን ህዝብን እንተ ደኣ ናይ ምብትታን ሓደጋ ተምጽእ ኮይንካ ናትካ ናይ ዲሞክራሲ ሕቶ ኣበይ ኣሎ? ናትካ ናይ ፍትሒ ሕቶስ ኣበይ እዩ መለክዒ እዩ? ናትካ ቅዋም ጌርካ ኣይጌርካ ከተምጽኦ ትኽእል ለውጥስ መለክዒኡ እንታይ እዩ? እንታይ እዩ እቲ መግለጺ? ስለዚ ኣነ እቲ ዝገርመኒ ነገር ሓድነቱ ዘይዕቅብ ህዝቢ ክነብር ኣይክእልን እዩ ኣብ ዓለም። ኣሽንኳይ ብዝተፈላለየ ኣተሓሳስባ ወይ ኣቃውማ ሕብረተሰብ ዝቖመ ሃገርሲ ብሓደ ቋንቋ፣ ብሓደ ዘርኢ፣ ብሓደ ዓሌት ዝፍለጥ ህዝብታት ከም በዓል ሶማልያ እኳ ኣብ ሓደጋ ወዲቑ ኣሎ። ስለዚ ከምኡ ዓይነት ኣቀራርባ፣ ከምዚ ዓይነት ኣዝዩ ኤርትራዊ ዲስፕሊን ዘይተላበሰ ክብርታት ህዝብን ዝተኸፍለ መስዋእትነትን ጅግንነትን ታሪኽን ናይቲ ህዝቢ ጎሲኻ ንዝኾነ ይኹን ንጸላኢኻ ብዘገልግል መልክዕ ከተቕርቦ ምድላይ እቲ ፖለቲካዊ መስርሕ ንባዕሉ እዚ ኣሉታዊ ባህርያት ከምጽእ ስለ ዝኽእል፣ ኣሉታዊ ባህርያት ጥራይ ዘይኮኑን ካብቲ መድረኽ እውን ከግልለካ ስለ ዝኽእል፣ ከምኡ ኢና ከዓ ክንርኢ ጸኒሕና ብተፈላለየ፣ ብፍላይ ብዝሓለፈ 10 ዓመታት እዚ ተቃውሞ ዝበሃል ደንበ ባዕሉ ንነብሱ ዝሃርም ተቃውሞ እዩ። ባዕሉ ንነብሱ ዝጭርግፍ ተቃውሞ እዩ። ባዕሉ ንነብሱ ካብቲ ናይ ተቃውሞ ደንበ ኣውፂኡ ኣብ ናይ ኣዝዩ ኣዝዩ ብጣዕሚ ኤክስትሪም ዝኾነ ናይ ፀላኢ ደንበ ዘእተወ ዓቕሚ እዩ እቲ ከካይዶ ዝፀንሐ ፕሮፓጋንዳን መስርሕን ማለት እዩ። ስለዚ ካብ ከምዚ ዓይነት ዘይስነ ስርዓታዊ ተግባራት ዘይ ኤርትራዊ ባህልን ስነ ምግባርን ወፂና ንሕና ከም ኤርትራውያን ሎሚ ሃገርና ትጠልቦ ዘላ ብውሕዱ ንሃገርና እንታይ እያ ትጠልብ? ሓድነትና ምዕቃብ፣ ታሪኽና ምዝካር፣ ግደ ጀጋኑናን ግደ ስዋኣትናን ከዓ ብተግባር ምፍፃም እዩ። ካልእ ወላ ሓንቲ ኣይኮነን። ስለዚ እዚ ትጠልብ ሃገር እንድሕር ኮይና ከም ኤርትራ ኤርትራውያን ኮይና ከዓ ክንቅፅል እንድሕር ኮይና ካብዞም ክንገብሮም ዝፀናሕና ኣሉታዊ ተግባራትን ባህርያትን ብድሕረይ ሰዓሪ ኣይትብቆላ ዝዓይነቱ ፖለቲካዊ መስርሕ ካብኣቶም ሲ ብጀካ መለስ ዜናዊ መን እዩ ነቲ ፖለቲካዊ ብቕዓት መለስ እውን በቲ ዝነበረ ተዓፃፃፊ ኣተሓሳስባ ናቱ ምናልባት ካልኦት ግን ብደረጃ መሪሕነት መለስ ሒዝዎም ክጓዓዝ ዝፀንሑ ሚኒስትራት ይኹኑ ምክትል ሚኒስትራት ይኹኑ ጀነራላት ይኹኑ ናይ ወያነ ነቲ ኢትዮጵያዊ ስልጣን ዝበቅዕ ዓቕሚ እውን የብሎም። ሕጂ እንታይ እዮም ክገብርዋ ንኢትዮጵያ? በቲ ንሶም ዝሓስብዎ ዓቕሚ ናይ ትምህርትን በቲ ንሶም ክገብርዎ ደልዩ ጥራይ እዮም ንኢትዮጵያ ዝመርሕዋ። ብኸምኡ ደረጃ ኢኻ ክትከይድ ክትምዳሕ ፀኒሓ እታ ሃገር። እዝጌር ሃቦም እቶም ኣሜሪካውያን ኣብ ሽሮ ሜዳ ኮይኖም ኣብቲ ኤምባሲ ንኢትዮጵያ ብሪሞት ኮንትሮል ተደይዝውርዋ ወያነ ኣብ ውሽጢ 6 ዓመት እውን ንኢትዮጵያ ከሰጋግራ ኣይምኽኣለን ነይሩ። ናይ ሎሚ 20 ዓመት እዛ ሃገር እዚኣ ፈሪሳ ምሃለወት ነይራ። ግን ኣብ ኢትዮጵያ ዝግበር መዓልታዊ ፖለቲካዊ ምንቅስቃስ፣ ኣብ ኢትዮጵያ ዝግበር መዓልታዊ ተቃውሞን ድጋፍን እቲ ኣብ ሽሮ ሜዳ ዘሎ ናይ ኣሜሪካ ኤምባሲ ብሪሞት ኮንትሮል ስለ ዝቆፃፀሮም ክገብርዎ ዝግብኦም ነገር ካብኡ መምርሒ ስለ ዝወፅእ እታ ሃገር ትንፋስ ሰኺዓ ትኸይድ ኣላ ክሳብ ሕጂ። ክሳብ መዓስ እያ ብኸምኡ ትኸይድ ግን ኣብ መጨረሻ ክንሪኦ ኢና ማለት እዩ። ስለዚ ሓድሽ ነገር ኣይኮነን። ሃይለማርያም ደሳለኝ ከ እንተሓሰብክዮ ኣብቲ ናይ ወያነ ወንበር ኮይንኩ ኮፍ መብሊ ወያነ ናይ ሃይለማርያም ደሳለኝ ሙሉእ ናይ ክውስን መለስ ዜናዊ ኣምፂእዎልካ ምሕሳብ ዕሽነት እዩ። እዚ ዕሽነት እዩ ማለት እዩ። ስለምንታይ መለስ ዜናዊ ኣምፂእዎ ናይ ሃይለማርያም ደሳለኝ? ተሓፃር እያ እታ መልሲ። ምክንያቱ እቶም ናይ ኣምሓራ ቋንቋ ተዛረብቲ ወይ እቶም ኣምሓራ ዝበሃሉ ናይ ብኣዴን ሰበስልጣን ነቲ ስልጣን ንኸይጨራመትዎም እዩ። ንዑ እንተ ደኣ መንጢሎሞ ፅባሕ ንግሆ ኢትዮጵያ ዳግማይ ኣብ ናይ ኣምሓራ ምምሕዳር ንኸይትኣቱ ነቶም ናይ ብኣዴን ዝበሃሉ ምሁራትን ካድራትን ላዕለዎት ሓለፍቲ ናይ ብኣዴን ንዕኦም ካብቲ ቶፕ ዝኾነ ናይ ፖለቲካ ስልጣን ንምእላይ ተጠቕመሉ ሜላ እዩ መለስ ዜናዊ እምበር ኣዲሱ ለገሰ ድዩ ምክትል ጠቅላይ ሚኒስትር ጌርካ ከተቐፅሎ? ብብቕዓት ደረጃ ተርኢና ተፈራ ዋልዋ ድዩ ሓይሽን ብደረጃ ብቕዓት ምክትል ጠቅላይ ሚኒስትር ጌርካ ኣብቲ ቤተ መንግስቲ ከተምፆ? ኣለዉ ብዙሓት ከም በዓል ህላዌ ዮሴፍ ዝበሃሉ ኣብ ኢሃፓ ዓቢ ተራ ተፃወቱ። እዞም ሰባት እዚኣቶም ኣዝዮም ምሁራት ሰባት እዮም። ስለምንታይ መለስ ዜናዊ ነዞም ሰባት እዚኣቶም ብደረጃ መሪሕነት ኣብቲ ቤተ መንግስቲ ዘየምፀም ግን ዝመልሱ እዚ ሕጂ ክብሎ ዝፀንሓክ እዩ። ስለዚ እንታይ ሓድሽ ነገር ኮይኑ ድገበሮ ግበሩ ኢሉ ብጮቕ ኣቢልዋ እታ ዘረባ። ምክንያቱ እሱ ሶል ባምቡላ እዩ። ወላ ሓንቲ እዚ ግበር ዝበልዎ ድገብር ተዘይኮይኑ እቲ ኣዋጃት ድወፅእ፣ መምርሕታት ድወፅእ፣ መግለፅታት ድወፅእ ከማይን ከማኻትኩምን እዩ ዝሰምዖ ምስኪናይ ብሬድዮ ናይ ኢትዮጵያ ወይ ብሬድዮ፣ I mean፣ ብቴሌቪዥን ኢትዮጵያ ሰምዕ ይኸውን ከም ዜና። መንግስቲ ኢትዮጵያ እዚ ገይሩ ክብል ከሎ ሲ ከማይን ከማኽን እዩ ብቴሌቪዥን ዝሰምዖ እምበር ንሱ ድፍርሞ ነገር ከም ዘየለ ከማን ኣነ የረጋግፀልኪ እየ። ምክንያቱ ጠቅላይ ሚኒስተር ሃይለማርያም ደሳለኝ ምስኪናይ ኣብ ደይ ምሽኪልኡ ዲና ንብል ንሕና ኣብ ዘይ መንቀራቕሩ እዩ ኣትዩ። ንሱ ዝፈልጦ ፖለቲካዊ መሪሕነት ወላ ሓንቲ ነገር የብሉን። ንሱ ዝውስኖ ወላ ሓንቲ ነገር የብሉን። ሓደ ሓደ ግዜ እዞም ዓበይቲ ናይ ፖለቲካ ፊገርስ ኣብ ኢትዮጵያ ካድራት ገለ ነዚ ሰብኣይ እዚ ክፀርፍዎ ከለዉ ኣነ ብጣዕሚ እየ ድንግፅ። ምክንያቱ ሪስፔክት ከማን ድግብኦ ሰብ እዩ። ሪስፔክት ድግብኦ ሰብ እዩ። ድፈልጦ ነገር ወላ ሓንቲ የብሉን። ክውስኖ ዝኽእል ወላ ሓንቲ ነገር የብሉን። ድውሰን ኣብ መቐለ ጥራይ እዩ። ኣብ መቐለ ተወሲኑ ብመቐለ እዩ እቲ መግለፂ ድወፅእ። ካልእ ኣብ ኢትዮጵያ ንካልኦት ሓይልታት ዝውክል ፖለቲካዊ ስልጣን ኣሎ ኢልና እንድሕር ተዛሪብና እሞ ኣብ ኢትዮጵያ ዲሞክራሲ ኣሎ ማለት እዩ። እዚ ትማሊ ግን ድወለደት ትውለድ እያ። ምክንያቱ ፅባሕ ንግሆ ሰብኣይ እዚ ካብ ሓላፍነት ክሃድም እውን እዛ ነገር እዚኣ ብጮቕ ከብላ ክኽእል ኣለዎ። ምክንያቱ እቲ ሃገር ናበይ ትኸይድ ኣላ ይርኢ ኣሎ። እቲ ሃገር ናበይ ትወድቕ ኣላ ይርኢ ኣሎ። ወያነ ኣብ መጨረሻ ፍታሕ ከም ደየምፅእ ይርኢ ኣሎ። ምክንያቱ ወያነ ፍታሕ ከምፅእ ድኽእል ዓቕሚ እውን የብሉን። ዋላ እውን ከምፅእ እንተደለየ እቲ ክገብሮ ዝፀንሐ ጌጋታት ንወያነ ናብ ፍታሕ ከምፆ ዝኽእል፣ ብይቕሬታ ክትሓልፎም ትኽእል ጌጋታት ኣይኮኑን ኣብ ኢትዮጵያ ዘለዉ። ብይቕረ ዝሕለፉ ጌጋታት ኣለዉ። ማዕለሽ ምእንቲ እቲ ህዝቢ፣ ምእንቲ እቲ ሃገር፣ ምእንቲ መጎጎ ትሕለፍ ኣንጭዋ፣ ምክንያቱ እዛ ሃገር እዚኣ ከይትበታተን እምበር፣ ንስኹም ዝገበርኩሞስ ከምዚ እዩ ነይሩ ግቡእኹም ኢልካ እትሓልፎ ነገራት ኣሎ። ግን ድሕለፍ ኣይኮነን ናይ ወያነ። 25 ዓመት ሙሉእ እቲ ሃገር ድሂኾማ ጥራይ ደይኮነ፣ ነቲ ህዝቢ እቲ በዲሎም እዮም፣ ቀቲሎም እዮም፣ ጨፍጪፎም እዮም። ኣብ በዓል በደኖን ካልእን ሰባት ተተሓኒቖም ኣብ ገደል ዝተደርበዩ እኮ ናይ ትማሊ ታሪኽ እዩ። ኢትዮጵያውያን ኣይርስዕዎን። ብተመልከተለይ ኣብ ሓደ ዲሞክራሲያዊት ሃገር ናይ ምጽሓፍ፣ ናይ ምንባብ፣ ናይ ምንቅስቃስ፣ ናይ ምዝዋር፣ ድሌትካ ናይ ምግባር መሰል ተሓሊላ ትበሃል ኢትዮጵያ ብተመልከተለይ እኮ እዩ ብጥያይት ገይሮም ሰባት ደርግፉ ዘለዉ። ኣበይ ኣሎ እቲ ዲሞክራሲ? ኣበይ ኣሎ እቲ ፍትሒ? መን እዩ ከኸፍሎ እቲ ዕዳ? መን ይኸፍሎ እቲ ዕዳ ማለት እየ። ስለዚ ወያነ መፍትሒ ደምፅእ መንግስቲ ይኮነን። ከምፅእ እውን ኣይክእልን እዩ። ከምፅእ እንተደለየ እውን ኣይመፀሉን እዩ እቲ መፍትሒ። ምክንያቱ ካብቲ ንሱ ከምፆ ዝደሊ መፍትሒ ዝገበሮም ገበናት ስለ ዝዓብዩ፣ ወያነ ኣብ መጨረሻ ንኢትዮጵያ ሒዙ ለኻኺሙ ክጠፍእ ዝኽእል ስርዓት ተደይ ኮይኑ ናብ ፍታሕ ኣብ ጠረጴዛ ኮፍ ኣይብልን እዩ። በቲ ናይ ፍታሕ ግዜ፣ ናይ ሶሉሽን ግዜ እንብሎ፣ ናይ ምርድዳእ እንብሎ፣ ናይ ዘተ እንብሎ፣ ንኩሎም ኢትዮጵያውያን ዘማእከለ ፖለቲካዊ ናይ ስግግር ግዜ፣ እቲ ግዜ እውን ክጥቀምሉ ምኽኣሉ ነይሮም። ግን ዋላ እውን ንሱ ገይሮም ካብ ሕቶ ስለ ዘየምልጡ ስርዓት ወያነ ኣብ መጨረሻ ድወለደ ትውለድ እዚ ዓይነት ፖለቲካዊ መደብ እዮም ሒዞም፣ ዕላማ ሒዞም እዮም ዝኸዱ ዘለዉ። ናብኡ ከዓ እዩ፣ ምክንያቱ ኣንፈት ዘይብሉ ስርዓት ስለ ዝኾነ ማለት እዩ። ስለዚ እቲ ናይ ግዜ ጉዳይ እንተደይ ኮይኑ ሰላም፣ እዚ ሎጂክ እዩ። ምክንያቱስ እንታይ ኢልኪ ኢኺ ንሃይለማርያም ደሳለኝ ብዛዕባ ናይ ኢትዮጵያ ኩነታት ትሓቶ? ሓቁ እኮ እዩ። ኣነ ድፈልጦ የብለይን፣ ክውስን ዝወሰንክዎ ነገር ብዘይፈልጦ እየ ድዛረብ ኢሉ፣ ብዘይፈልጦ እየ ድውስን ኢሉ። ብቓሉ ዝሰማዕና ኢና፣ ብዜና ኣይኮነን። ሓቁ፣ ሓቅኻ ኢኻ ኢና ንብሎ። ምክንያቱ በዓል ሃለቃ በርሀ፣ በዓል ኣባይ ፀሃየ፣ ካልኦት በዓል ስብሓት ነጋ ከለዉ ሃይለማርያም ደሳለኝ ትማሊ ኣብ ናይ ኣዋሳ ዩኒቨርሲቲ ሌክቸረር ዝነበረ ሰብኣይ ቀይሕን ጸምን ዝበልዕ፣ በዓል ስብሓት ነጋ ኣብቲ ናይ ፕራይም ሚኒስተር ስልጣን ኣምፂኦሞ ነቲ ሃገር ገባርን ሓዳግን ክኸውን ኢሎም ከድፍዎ እዮም ኢልካ ምሕሳብ ግን ዕሽነት እዩ። ብኸምኡ ትሪኦም ሰባት ኣይኮኑን። ስለዚ እዞም ሰባት እዚኣቶም ሓደገኛ ኣካይዳ ሒዞም እዮም መፂኦም፣ ኣብቲ ሓደገኛ መስመር ከ ኣለዉ። 50 60 ሚልዮን ዝሰረቐ መንግስቲ፣ 50 60 ሚልዮን በማእት ሚልዮናት ዶላራትን ብርን ሰሪቑ ብሚኒስተር ደረጃ ዝተቐመጠ መሪሕነት እንታይ ክገብር ኢኻ ትፅበ ሰላም? ሕጂ እተን ሃብቱ ድዩ ክሕሉ? ኣብቲ ኮራፕሽን ተጫማለቐ ቤተሰቡን ዓሌቱን ድዩ ክሕሉ? ወይስ ንኢትዮጵያ እዩ ድሕሉ? ንትግራይ እዩ ድሕሉ? ኣብ መዋጥር ዝኣተወ ስርዓት እዩ። ገሌና ምናልባት እዚ ናይ ወያነ ፕሮፓጋንዳ እንዳሰማዕና ናይ ገለ ገለ ወያነ ካድራት ብዝተፈላለየ ኣብዚ ማስ ሚድያ ቀሪቦም ዝዛረብዎ ወይ ኣብዚ ናይ ሶሻል ሚድያ ቀሪቦም ዝዛረብዎ ንደናገር ንኸውን። ግን እቲ መልክዑ ንሱ ይኮነን ኣሕዋት፣ እሱ ይኮነን እቲ መልክዑ። እቲ ስርዓት እቲ ኣብ ጠልጠል ዝኣተወ ስርዓት እዩ። ሶሉሽን ክረኽበሉ ኣብ ዘይክእል ፖለቲካዊ ወጥሪ ዝወደቐ ስርዓት። ንዘተ ከማን ዝጥዕም ኣይኮነን እቲ ጸገም ኣብ ኢትዮጵያ ዘሎ ማለት እዩ። ስለዚ ናይ ኢትዮጵያ ናይ ፖለቲካ መስርሕ ብኻልእ ክሳብ ዘይተለወጠ ግዜ ኣብ ኢትዮጵያ ሶሉሽን ክመጽእ ኢልካ ዘይሕሰብ ነገር እዩ። ንግዚኡ ብበትሪ ብኣዋጅ ገለ ዝኸይድ ነገር ኣሎ። ብበትርን ብኣዋጅን ግን ክሳዕ መዓስ እዩ ክኸይድ ስርዓት እዚ? ስቴት ኦፍ ኤመርጀንሲ ኣዊጁ፣ ኮብሪፎ ኣዊጁ፣ ሰዓት ሕላፈ ኣዊጁ፣ ሰላማዊ ሰልፊ ከልኪሉ ገለ፣ ክሳዕ መዓስ? ንኣዋርሕ ከኪደካ ክእል፣ ንክልተ ሰለስተ ዓመት ከኪደካ ክእል ኸውን፣ ግን ክሳዕ መዓስ እዩ ከኪደካ? እሱ እውን ግዜኡ ኣለዎ፣ ናይ ባዕሉ ናይ ግዜ መቓን መወዳእታ ስለ ዘለዎ ነዚ ምጽባይ ይሓይሽ፣ ነዚ ምርኣይ እምበር እሱ ሓቂ ተዛሪቡ ምስኪናይ። ኣነ ናይ ብሓቂ ጅግና እንተኾይኑ ኣብ ዘይበልዖ ጽባሕ ኣብ ሕቶ ካብ ዝወድቕ ሪዛይን እንተዝሓትት ከማን ከምቲ ግቡእ ብዕሊ ሪዛይን እንተዝሓትት ናይ ደገ ጋዜጠኛታት ዓዲሙ እንተፍቂዶምሉ ወያነ ዋላ እውን እቶም ጋዜጠኛ ኣብቲ መንግስቲ ኣብ ቤተ መንግስቲ ኣትዮም ክሓትዎ ተኾይኖም ብመንገዲ ወያነ በቲ ናይ ማለሊት ቤት ጽሕፈት ስለ ዝሓልፉ እንተፍቂዶምሉ ንናይ ዓለም ጋዜጠኛታት ዓዲሙ ሪዛይን ሓትት ኣለኹ ኢሉ ኣራት ኪሎ ቤተ መንግስቲ ገዲፉ ዝወለደ ውለድ ክገብር እንተዝኣኽኢሉ ኣነ ከምኡ እየ ዝሓስብ። ምክንያቱ ጽባሕ ንግሆ እውን ኣብታ መጉድኡ ቡን ተኣትዩ ንሱ እውን ክጭፍለቕ ስለ ዝኾነ ማለት እዩ። እዚ እሱ እዩ ሓቂ እዩ። እንታይ ክትጽበይ ትኽእል እዩ ደኣ እሞ ሰላም? እሱ እዩ ሓቂ እዩ። ሓቂ እዩ። እቲ ዝተዛረቦ ሓቂ እዩ። ዝውስኖ ዋላ ሓንቲ ነገር የብሉን ንሱ። እሞ ኣብኣ ከለኻ ኣለኻ ወዲ ጣባ ሓወይ። ክሳብ ሕጂ ብናቱ ፊርማ ንተወሰነ ምንም ዓይነት ኩነታት ካብ ተጠያቂነት ዶ ይድሕን ትብል ሓደ። ካልኣይ ከዓነ ብሙሳ ተኣሲሮም ስለ ደለዉ በዓል ስልጣናት ለምንግሆ ኣነ ኣብ ሓደ ሓደ ሩም ይኸይድ ነይረ። ሕጂ ናይ ብሓቂ እዮም ተናዲዶም እቲኦም ሓደ ሓደ ሰባት ማለት እዩ። እንታይ ይብሉ ነይሮም? ኔቨር ኤቨር፣ ፈርስት ኦፍ ኦል ኣይንኣምኖም ኢና ኢሎም። ካልኣይ ከዓ እኳ ተተኣሰሩ ምሸት ምሸት ኣብ ገዝኦም ክሓድሩ እዮም። ንዓኣቶም ከዓ ኣብቲ እስር ቤት ሲ እንታይ እሞ ድንከባኸብዎም ሰባት ክገብሩሎም እዮም ኢሎም ሲ ክሳብ ክንድዚ እቲ ህዝብስ ነዞም ሰባት እዚኣቶም ሲ ብፍጹም ብፍጹም ዋላ ተኣሲሮም ተተባሃሉስ እምነት የብሎምን። እዚስ ከመይ ጌርካ ትርድኦ? እቲ ህዝቢ ክሳብ ኣየና እዩ ኣብዚ መንግስቲ እዚ ደሎ እቲ ደለዎም ኣመለኻኽታ? ማይክ ንዓኻ ወዲ ጣባ ሓወይ ሰብ። ኣረኣእያ። ኣይ ቲንክ እንታይ ይመስለኪ፣ ዝተበደለ ህዝቢ ኩሉ ግዜ ትሩር እዮም ህዝቢ። ሕጂ እቲ እምነት ምጉዳል እዩ እኮ ኣብ መንጎ እቲ ህዝብን መንግስትን ዘሎ ምንባብ እዩ ዘርእየኪ። ማለት እቲ ህዝብስ ዋላ ሕጂ ካብቶም ሚኒስትራት ተኣሲሩ ቃሊቲ እንተኣተወስ ኣይኣስርዎን እዮም። ምሸት ምሸት ገዝኡ ቀትሪ ቀትሪ ቤት ማእሰርቲ ክውዕል ይኽእል ገለ። እዚ ሕጂ እዞም ምጥርጣር እዚኦም ናይ ሓሳብ ምጥርጣር እዮም። ካብቲ ባህርያት ናይቲ መንግስቲ ስለ ዝነቅል እዩ ማለት እዩ። ዝእመን መንግስቲ ስለ ዘይኮነ ብጃ ብኣዋጅ ብገለ መንግስቲ እዚ እዞም ሕግታት ኣዋጃት ብሶት እዩ። 27 ዓመት ሙሉእ እኮ ህዝቢ ኢትዮጵያ እዚ ንስርዓት ወያነ ብደረጃ ሓቂ ከይመሓለ ህዝቢ እዩ ማለት። እዚ መንግስቲ እዚ ሓቂ ይፈልጥን ኢሉ ሕጂ ይኮነን፣ ናይ ሎሚ 20 ዓመት እዩ። ምክንያቱ ሓሶት እንዳተደጋገመ እቲ ህዝቢ ባዲል እዩ። ዋላ ኣብ ኢትዮጵያ ሕጂ ዝረአ ነገር እንተተገብረ እቲ ህዝቢ ኣይኣምንን እዩ። ስለምንታይ እዩ ዘይኣምን እንተ ኢልና ሲ ካብ ባህርያት ናይቲ መንግስቲ እዩ ዝብገስ ሰላም። እቲ ባህርያት መንግስቲ ከምኡ ስለ ዝኾነ እዩ። ግን ሕጂ እቲ ፖለቲካዊ ኢትዮጵያ ግን ኣብ ምርፃም፣ ኣብ ምቅልውላው፣ ኣብ ምብልላዕ እያ ኣትዩ። ንኣብነት ክነግረኪ፣ ተኣሰረ ግዜ ምናልባት ገለገለ ሰባት ታምራት ላይነ ኮራፕሽን ብገ ተኣሲሩ ይብሉ ኾኑ። ኣብቲ እዋን እቲ ነፍሲ ወከፍ ሰበ ስልጣን ናይ ብኣዴን ይኹኑ፣ ናይ ህወሓት ይኹኑ፣ ናይ ኦፒዲኦ ይኹኑ ብምሉኦም ብኮራፕሽን ዝተጨማለቑ እዮም። ካብ ሰይቲ መለስ ዜናዊ ጀሚርካ ማለት እዩ። ብሚልዮን ደረጃ ገንዘብ እቲ እዋን እቲ ይውንኑ እዮም ኩሎም። ግደፍ እዩ ሕጂ እቲ ዝኣተውሉ ግዜ ማለት እዩ። ወሪሮም እዮም እቲ ዓዲ። እዚ ከዓ ብግቡእ እቲ ፕራይም ሚኒስተር ይፈልጥ እዩ። ግቡእ ይፈልጥ ጥራይ ዘይኮነ መነመን ክንደይ ገንዘብ ኣለዎ፣ ኣበይ ኣቐሚጥዎ ኣሎ፣ እንታይ ንብረት ይውንን፣ ሓዉ፣ ሰበይቱ፣ ጓሉ፣ ወዱ እንታይ ሃብቲ ጥርዮም ኣለዉ ብግቡእ እዩ ዝፈልጥ። ብምሉኦም ድማ እቶም ኣብ መሪሕነት ዝነበሩ ሚኒስትራት ይኹኑ ላዕለዎት ጀነራላት ናይቲ ሃገር ብምሉእ እቲ እሶም ዘካየድዎ ኮራፕሽን ድማ ብኤቪደንስ እዩ እቲ ቤተ መንግስቲ ዝተሓዝ። ስለምንታይ እዩ? ሰላም ሰላም ገዛና ካብ ላዕሊ ክሳብ ታሕቲ ከመይ ውዒልኩም? ከመይ ሓዲርኩም? ከመይ ኣምሲኹም? ሰላም ንዓኻትኩም ይኹን። ናይ ሎሚ ፕሮግራምና ከምዚ ትርእይዎ ሪምና ጽሒፍዎ ዘሎ ስፔሻል ፕሮግራም ኢልዎ ኣሎ። ብመጀመርያ ግን ወዲ ጣባ ሓውና ካብ ብዙሕ ሰንበታት ሚስ ጌርናዮ ኢና። ብደሓን ስለ ድመፀ If you write anything on your computer, you need to get Grammarly. ይግባኣና እዩ ማለት እዩ። ናይ ሎም መዓልቲ ያው ከምቲ ተባሃለ ስፔሻል ክኸውን እዩ። ስፔሻል ዝገብሮ ከዓ እንታይ እዩ? ኣብዚ ክልተ ሰሙን ድሓለፈ ግዜ ኣብ ጎረቤት ዓዲ ደሎ ኩነታት ንመጀመርያ ሓደ ሰዓት ድኣክል ብሰፊሑ ገለፃ ክገብረልና እዩ። ኣብ ዙሩምናን ኣብ ፌስቡክን ተዳምፁና ዘለኹም ኩልኻትኩም ከዓኒ እንኳዕ ደሓን መጻኹም እንዳበልኩ ንወዲ ጣባ ከሕልፈኩም እየ። ድሕሪኡ ሕቶ ክንገብር ኢና። ሕቶ ኣነ መጀመርያ ወይ ከዓ ንስኻትኩም መጀመርያ ከፍልጠኩም እየ። ከምኡ ጌርና በቃ እቲ ፕሮግራም ከም ልማዱ ጽቡቕን ጥርንፍን ዝበለ ሓሳባት ከነተሓላልፍ ኢና ማለት እዩ። ቴንክ ዩ ወዲ ጣባ ሓወይ፣ ማይክ ንዓኻ። ያኔለይ ሰላም። ሕጂ በታ ኦሪጂናል ስም ክመጽእ ኣይተደናገርኩን። ዕላል ኣንተ ወይ እትው ኢለ ሰምዕ ነይረ፣ እትው ውፅእ እንዳበልኩ። እዚኣ ናይ እስራኤል በጦሎኒ ኣብ ሒሳቶ ውዒላ ዝሩም ብዝኾነ ግን ፅቡቕ ዕላል እዩ ነይሩ። ድሕሪ ነዊሕ ግዜ ኢና ከዓ ተራኺብና። ቁሩብ ኣብ መንጎ ገለገለ ፕራይቬት ተኣሽሙ ነይሩ፣ ንዕኡ ተኣሽሙ ክንገብር ኢልናስ፣ ኤኒወይ ምስ ሰናይ ናፍቆት እዩ ናይ ነዊሕ ግዜ ምፍልላይ ነይሩ። ከመይ ኣለኹም ኩልኹም ናይ ፌስቡክ ተኸታተልቲ፣ ከምኡ ብፍላይ ናይ ፓልቶክ ናይ ሩምና፣ ካብ ሕጂ ንኔው ጀሚርና ማለት እዩ። በቲ ዝተተሓዘልና ፕሮግራም ብቐጻሊ ሰሙናዊ ፕሮግራም ክህልወና እዩ። እንታይ ንብሉ ናይ ፅባሕ ሰብ ይበለና። ብቐጻሊ ክንከይድ ኢና። ኣብዚ እዋን እዚ ማለት ሲ ብዙሕ እኳ ካብ ናተይ፣ ካባኻትኩም ዝተፈለየ ተኣሽሙ የብለይን፣ ግን ልዕሊ ኩሉ ሕጂ፣ ኩነታት ናይ ኣብ ሃገርና ዘሎ ኩነታት ኩሉ ጎስየ ክሓልፍ እየ። ምክንያቱ ብዙሕ ትንተና ዘድሊ ኣይኮነን። ስለምንታይ ኣብ ዝሓሸ ኩነታት ስለ ዘለና፣ ንዝሓሸ ኩነታት ከዓኒ፣ ብዙሕ መግለፂ ዘድሊ ኣይኮነን። ሰብ ባዕሉ ዝከታተሎን ዝሪኦን ዘሎ ሓቅታት ስለ ዝኾነ ማለት እዩ። ብፍላይ እዞም ብዙሕ ግዜ ከሰክፉና ዝፀንሑ፣ ኣብ ልዕሌና ክካየዱ ዝፀንሑ ብምሉኡ ሎሚ ብዝያዳ ከምቲ ንከታተሎ ዘለና እቲ ሓቂ በሪሁ፣ እቲ ጌጋ ኣበይ ከም ዘሎን ወይ እቲ በደል ኣብ ልዕሊ መን፣ ብመን ይፍፀም ከም ዝነበረን ብጋህዲ ዝተጋለፀሉ ግዜ እዩ። ዳርጋ ብምሉኡ እቲ ብደገን ኣብ ውሽጥን ዘሎ ህዝቢ ኤርትራ ድማ ፀላእቱ ብግቡእ ኣለልዩ ጥራይ ዘይኮነስ፣ ካብቲ ክከላኸለሉ ዝፀንሐ ናይ ምክልኻል መስርሕ ወፂኡ ናብ ናይ ምጥቃዕ ኩነታት ስለ ዝተሰጋገረ፣ ነዚ ኣብ ከምኡ ዘሎ ህዝቢ ድማ ዮሃና ጥራይ ኢልካ ኢኻ ትሓልፍ። ምክንያቱ ሳላ ከምኡ ዝገበረ፣ ሳላ ስኒ ነኺሱ ዝተቓለሰን ዝመከተን ሎሚ ህዝቢ ኤርትራ ፀላእቱ መእተውን መውፅእን ስኢኖም ኣብ ራዕዲ ይርከቡ ኣለዉ ማለት እዩ። ስለዚ ንከምዚ ዓይነት ህዝቢ ብጀካ ዮሃና ካልእ ክትብሎ ትኽእል ነገር የለን። ኣብታ ቀዳመይቲ እዋናዊ ኩነታት ግን፣ ካብ ኣብ ቀረባ እዋን ማለት ኣብዘን ሓፀርቲ ናይ 24 ሰዓታት ዝረኸብክዎ ሓበሬታ ኣሎ ካብ ውሽጢ ኢትዮጵያ። ስርዓት ወያነ እቲ ንብሎ ዝነበርና ዋላ ብኩሉ ምሁራት ናይ ኢትዮጵያ ይኹኑ ኣብቲ ከባቢ ዘለዉ ናይ ፖለቲካ ተንተንቲ ከምዚ ዓይነት ስርዓት፣ ኣብ ዝተናውሐ ግዜ ነንሕድሕዱ እንዳተባልዐ ክጠፍእ ምዃኑ ርኡይ እዩ። እዚ ከዓ ካብ ታሪክ እንመሃሮን እንሪኦን ነገር እዩ። ከም ኩሎም እቶም ኣብ ናይ ስልጣን ምብዕላግን ኣብ ኮራፕሽንን ኣብ ዝተፈላለየ ናይ ስርቂ ተግባራት ተዋፊሩ ዝፀንሐ መንግስቲ ኣብ መጨረሻ ንባዕሉ ክበላላዕ ናይ ግድን እዩ። እቲ ዓቢ ዓሳ ነቲ ንእሽተይ፣ እቲ ንእሽተይ ከዓ ካብቲ ዓቢ ዓሳ ክሃድም ተሪኦታት ስለ ዝኾነ እቲ ታሪክ እውን ይድገም ስለ ዘሎ፣ ናብ ትማሊ ዘውግሕ፣ ናብ ሎሚ ዘውግሕ ማለት እየ። በዓልቲ ቤቱ ንኣባይ ፀሃየን ካልኦት ላዕለዎት ዓበይቲ ሓለፍቲ ሰበ ስልጣን ናይ ወያነን ኣብ ትሕቲ ማእሰርቲ ወይ ኣብ ቀይዲ ኣትዮም ኣለዉ። እዛ ሳሌም ከበደ ትበሃል በዓልቲ ቤቱ፣ ካልአይቲ በዓልቲ ቤቱ እያ ንኣባይ ፀሃየ በቲ ቅድሚ ሕጂ ተኸሲስዎ ዝነበረ ወይ ዘሕመየሉ ናይ 70 ሚልዮን ዝግመት ሽኮር፣ ናይ ሽኮር ምጥፍፋእ ብኸምኡ ተኸሲሱ ነይሩ ወይ ይሕመ ነይሩ። እዚ ምስኡ እተተሓሓዘ እዩ። ኣብ ናቱ ቤተሰብን ወዱን ዝርከብዎም ካልኦት ዓበይቲ ሰበ ስልጣን ናይ ወያነ ኣብ ትሕቲ ቀይዶም ኣትዮም ኣለዉ። ከምቲ ኩሉ ግዜ እንብሎስ፣ ኣብቲ ውሽጢ እቲ ስርዓት፣ ኣብ ክልተ ሰለስተ ጉሩብ እዮም ተፈልዮም ፀኒሖም። እቲ ሓደ ናይ ትግራይ መንግስቲ ዝበሃል ሓይሊ ኣሎ፣ በቲ ሓደ ወገን እቲ ኣብ ኣዲስ ኣበባ ዘሎ ሓይሊ ኣሎ። እዚኣቶም ነንሕድሕዶም ስልጣን ብላዕለዋይ መንጨበጠ ኣብ ምክርኻር እዮም ፀኒሖም ኣብ ምጉትታት። ሶ እንታይ እዩ ኩሉ ግዜ ነቲ ኣጋጢምዎም ዘሎ ወጥሪ፣ ቁሩብ መተንፈሲ ክረኽብሉ ድዮም ካልእ፣ ዋላ እውን ሕጂ እቲ ምብልላዕ ይጀመር እምበር እቲ ምብልላዕ ብከምዚ ክውዳእ ዘይኮነስ ኣብ መጨረሻ እቶም ላዕለዎት ናይ ሰበ ስልጣን ነንሕድሕዶም ናይ ምጥፍፋእ ኩነታት ክረአ ምዃኑ ኣብ ቀረባ ክንዕዘቦ ንኽእል ነገር እዩ። ስለዚ እዚኣ፣ ሓዳሽ ሓበሬታ እያ። ስርዓት ወያነ ናበይ ይኸይድ ኣሎ ከዓ ኣፀቢቑ ዘርኢ ስእሊ ኮይኑ እዩ ዝስምዓና። ኣብ ቀረባ እዋን፣ ኣብዘን ቀረባ ሰለስተ ኣርባዕተ መዓልታት መነመን እዮም እቶም ላዕለዎት ሰበ ስልጣን ናይ መንግስቲ ተኣሲሮም፣ ብምንታይ ምዃኑ ተኣሲሮም፣ ከቶም ኣሰርቲ ስለምንታይ ከተኣሲሮም ኣብዘን ኣርባዕተ ሓሙሽተ መዓልትታት ክንሰምዖን ክንሪኦን ስለ ዝኾንና ብግቡእ ኩልኹም ደቂ ኤረይ ኣብ ዘዘለኹም ቦታ ኮንኩም ከባቢና ኣብ ምንታይ ኩነታት ከይድ ኣሎ፣ ብፍላይ ስርዓት ወያነ ኣጋጢሞ ዘሎ ናይ ስልጣን ቅልውላው፣ በቲ ሓደ ወገን ህዝባዊ ዓመፅ፣ በቲ ሓደ ወገን መዕለቢ ዘይብሉ ምጥፍፋእን ገበናትን ናይ ስርዓት ወያነ ኣብ ምንታይ እዩ ክወድቕ እቲ ስርዓት ብቐረባ ክትከታተልዎን ኣፕ ቱ ዴት ክትኮኑ ይላበወኩም። እዚ ከዓ ካብ ዝተፈላለየ ተኣማኒ ዝኾነ ናይ ዜና ማዕከናት ብዝተፈላለየ መልክዕ ክትከታተልዎ ስለ እትኽእሉ እዚኣ ክብለኩም እደሊ። ካልእ ኣነ ብዙሕ ግዜ ኣብዚ ናይ ኣብ ናትና እየ ክዛረብ ዝደሊ፣ ማለት ሲ ንነዊሕ ግዜ ክንሰምዖ ዝፀናሕና፣ ንኩልና ዘገረመ ጥራይ ዘይኮነ ባዕልና እውን ብኣካል ተሳተፍና። እዚ ናይ ተቃውሞ ደንበ ዝበሃል ኣብ ኤርትራ ንመደናገሪ ክስርሓሉ ዝፀንሐ ኩነታት ኣሎ። እዚ ብኸመይ ኣብ ምንታይ ኩነታት ኣለዉ? በቲ ሓደ መንፅር ህዝቢ ኤርትራ እቲ ናይ መኸተ ወይ ናይ ምክልኻል ናብ ናይ ምጥቃዕ መደብ ተሰጋጊሩ ኢልና ኣለና በቲ ፖለቲካዊ ቋንቋ። እሞ እዞም ሕጂ ትማሊ ከጥቅዑና ዝፀንሑ እሞ ክንከላኸሎም ዝፀናሕና ሓይልታት ከዓ ወይ ሓይልታት ንበሎም ብዘይገድስ ኣብ ምንታይ ኩነታት ኣለዉ? ናበይ ኩነታት ከይኸዱ ኣለዉ? እንታይ እዩ ኣጋጢምዎም ዘሎ ሽግር? እንታይ ከ እዮም ክብሉና ፀኒሖም? እንታይ እዩ ኮይኑ እቲ ሓቂ ክንሪኦ ናይ ግድን ስለ ዝኾነ፣ ኣይ ቲንክ እቲ ወቕቲ ከዓ እቲ ግዜ ዝኣኸለ ይመስለኒ ማለት እዩ። ኣብ ዝሓለፈ እዋናት ብተደጋጋሚ ክንገልፆ ከም ዝፀናሕና ወይ ክንዘራረበሉ ከም ዝፀናሕና፣ እዚ ተቃውሞ ደንበ ዝበሃል ብሽም ኤርትራዊ ሕሱር ኣጀንዳ ተጎልቢቡ ክሽቅጥ ዝፀንሐ ሓይሊ፣ ኣነ ካብ ሎሚ ጀሚረ ኣብ ተኸታታሊ መደባት በቃ ይኣክል ዝብል ፕሮግራም ክገብር ደልየ ኣለኹ። እቲ ይኣክል ዝብል ፕሮግራም ድማ ብዝተፈላለየ መልክዕ ብደረጃ ፕሮግራም ማለት እዩ እንዳተንተና ከነቕርቦ ኢና። እንታይ ማለት እዩ? ኩሉ ግዜ ሓሶት ሲ መለክዕ ኣለዎ፣ ማለት ሓሶት መጠን ኣለዎ። ኣብ ሓደ እዋን ክትገብሮ ትደሊ ነገር ወይ ከዕውተካ ኢልካ ትሓስቦ ነገር፣ ብፍላይ ኣብዚ ናይ ፖለቲካዊ መስርሕ ብተቕርቦም ናይ መታለሊ ዝተመላኽዑ ቃላት እንዳተጠቐምካ ኣብ ውሽጢ ሃገረ ኤርትራ ከምዚ ዓይነት ገበን ይግበር እዩ እንዳበልካ ንማሕበረሰብ ዓለምን ነቲ ብደገ ዝነብር ኤርትራውን ከምኡ እውን ኣብ ውሽጢ ዝነብር መንእሰይ ኤርትራዊ እንዳታለልካ ነቲ እስኻ ክትወቕዖ ትደሊ ሕሱር ናይ ፖለቲካ ፕሮፓጋንዳ መሳርሒ ክኾኑኻ ዝኽእሉ መንእሰያትን ካልኦት ዜጋታትን ንምትላል ክትጥቀም ትኽእል ኢኻ ኣብ ተወሰነ ግዜ ማለት እዩ። እዚ ከምቲ ኩሉ ግዜ ዝረኣኹሞ ተቃውሞ ናይ ኤርትራ ከምዚ ሓደ ዝተደረዐ ወይ ኦርጋናይዝድ ዝኾነ ሓይሊ፣ እሞ እዚ ኦርጋናይዝድ ዝኾነ ሓይሊ ድማ ናይ ባዕሉ ፖለቲካዊ ፕሮግራም ዘለዎ፣ ካብቲ ሕጂ ኣብ ኤርትራ ዝመርሕ ዘሎ መንግስቲ ወይ ውድብ ንላዕሊ ዝሓሸ ፖለቲካዊ ዕላማ ሒዙ ወይ ፕሮግራም ሒዙ ነቲ ሃገር ናብ ዝሓሸ ፖለቲካዊ ወይ ቁጠባዊ ናብ ዝኾነ ይኹን ካልእ ሃገራዊ ምዕባለ ግስጋሰ ከብፅሓ ዝኽእል ዓይነት ኣቀራርባ ገይሮም ክቐርቡ ፀኒሖም። ብፍላይ ኩልና ከም ንፈልጦ ኣብተን ብተደጋጋሚ ግዜ ዝሰምዐን ኣዝየን ደሰልቸዋና ክልተ ቃላት ዲሞክራስን ቅዋምን ኣብ ዝብል ሕቶ ተንጠልጢሎም ንመንእሰይን ዝተፈላለየ ኣካል ሕብረተሰብ ብምድንጋር ነዚ ሕብረተሰብ እዚ ድማ ብዝተፈላለየ መልክዑ ብምውዳብ ብቋንቋ፣ ብሃይማኖት፣ ብዓሌት፣ ብኣውራጃ እንዳወደብካ ነንሕድሕዱ ከም ዝተፋነንን ንናይ ካልኦት ሓይልታት ፖለቲካዊ መዓላ ዝውዕል ስራሕ እዮም ክሰርሑ ፀኒሖም። ብዘይ ቀልዓለም፣ ዋላ ኣብቲ ዝነበርናሉ እዋን ኩሉ ግዜ ከምቲ ኣነ ንድሕሪት ተመሊሰ ክዝክሮ ከለኹ ደጋጊመ ዝዛረቦ፣ ካብዞም ሕጂ ተቃወምቲ ኢና ዝብሉ ሓይልታት ናይ ኤርትራ፣ ሓደ ካብኣቶም፣ ዋላ እውን ብግድምና እንፈልጦም ኣካላት፣ ድሒሮም ዝሰዓቡ ኣካላት ብምልኦም ኣብቲ ንኤርትራ ይሓይሽ ዝብልዎ ፖለቲካ መስርሕ ዘይኮነስ፣ ኣብቲ ንሳልሳይ ኣካል ዘገልግል ወይ ከዓ ብክድምና ተቆፂሮም ወይ ተመዊሎም ነቲ ስርዓት ወያነ ኣብ ልዕሊ ኤርትራ ክገብሮ ዝደሊ ሸፈጥ ንዕኡ ድጋፍ ኮይኖም ክሰርሑ ፀኒሖም እዮም ብዘይ ቀልዓለም። እዚ ጠፊእዎም ማለት ኣይኮነን። ብግልፂ እውን ኣሚኖም ክሰርሕሉ ፀኒሖም እዮም። ምክንያቱ ከምዚ ኣቦታትና ዝብልዎ ብድሕረይ ሳዕሪ ትብቆላ በለት ኣድጊ ዝብልዎ ብከምኡ ዓይነት መልክዕ ፖለቲካዊ ቋንቋ ሒዞም ወይ ንሕና ወይ ሻዕብያ ዝብል ዓይነት ጉጉይ ዝኾነ መገዲ ሒዞም ነዚ መንእሰይ እዝን ነቲ ህዝብን ከታልልዎ ፀኒሖም እዮም። ክሳብ ሕጂ ግን እቲ ናይ ምትላል ፕሮግራም መጠኑ ሓሊፉ ጥራይ ዘይኮነስ መልክዑ ቀይሩ ኣብ ናይ ሕነ ምፍዳይን ካልኦት ናይ ፀርፍን ናይ ተስፋ ምቑራፅን ናይ ቆይቁን ዓይነት ወዲቖም ከዓ ንሪኦም ኣለና። ስለዚ ኣብ ምንታይ እዩ እዚ ናይ መጨረሻ ናይዞም ሰባት እዚኣቶም መዕለቢኦም እዚ ስለ ዝኾነስ ከምኡ ኢልካ ዲኻ ዘለኣለም እንዳሓስኻ ትነብር ማለት ከምኡ እንዳበልካ ዲኻ ነቲ ህዝቢ እንዳዳናገርካ ትነብር? ኣብ ሓደ እዋን መዕለቢ ክህልዎ ኣለዎ፣ ልክዕ ክህልዎ ኣለዎ። እቲ ልክዕ እንድሕር ዘይብሉ ኮይኑ ድማ ንዓኣቶም እውን ኣብ ሓደጋ ከውድቖም ስለ ዝኽእል